ሰላም ዝኸበርኩም ተኸታተልቲ ኤርትራያን ሜድያ ኔትወርክ ኣብ ዘለኹሞ ኣሳልጦን ጥዕናን ዘለዎ ሂወት ክህልወኩም ሰብ ተስፋይና ሰናይ ትምኒትና ንገልጸልኩም ንሎሚ ኣብዚ መደብ እዚ ሓደ ፍልይ ዝበለ ጋሻ ሒዘልኩም ቀሪበ ኣለኹ እዚ መደብ እዚ ዝተፈላለዩ ኣብ ስነ ጥበብ ወይ እውን ኣብ ኩሉ እቲ ማሕበራዊ ሂወትና ፅልዋ ሓያል ውርሻ ዘለዎም ኣብነታውያን ኣያታትና እንዳምፃና ምስ ታሪክ ምስ ተመክሮኦም ብዝተኣሳሰር መንገዲ እንዕለሉ መድረክ እዩ ንሎሚ ብገዲም ስነ ጥበበኛ ገዲም ተጋዳላይ ኣያናት ተወልደ ገረዝጊሄር ኢና ዕላል ክነካይድ ተወልደ መን እዩ እንታይ ይመስል ተመክሮኡ ዝያዳ ካብቲ ዕላል ትዝርዝሩ ክትረኽቦ ኢኹም ግን ከም መእተዊ ኮነኩም ተወልደ ማለት ካብቶም ቀዳሞት ኣብ መወዳእታ ሳታት ሰብዓታት ኣብ ሙዚቃ ኤርትራ ተራ ፅልዋ ዝነበሮም ብድሕሪኡ እውን ኣብቲ ገድሊ ኣብ ምስ ተጋድሎ ሓርነት ክሳብ መወዳእታ ፍሉይ ከም ሰብኡ ኣበርክቶ ዝገበረ ጅግና ሓርበኛ እዩ ግን ኣብ ዝርዝራቱ ኢና ሕጂ ዝያዳ ተወኪርና ብዕምቀት ክንዘራረብ ዝያዳ ካብቲ ዕላል ክትረኽቦ በዓል ሙሉእ ተስፋየ ንምክትታልኩም ደጊመ በኣኽብሮት የመስግን የቐነይልና ሓራይ ተወልደ ኣታ ገዲፈ ብኣቱም ገዲፈ ብኣታ ኢና ኸነዕልል የቐነየለይ ንግዜኻ ንኩሉ ነገርቲ ተመክሮኻ ክተካፍል ክስነድ ንባዕሉ ፍቓደኛ ብምዃንካ ብሽም ተኸታተልትናን ከምኡውን ኤርትራያ ሜድያ ኔትወርክ ብቐጥታ ናብቲ ዕላልና ክንኣቱ ቅድሚኡ ግን ምናልባት ኣብ ገለ ኣጋጣሚታት ቀሪብካ ኣለኻ ግን መን እዩ ተወልደ ገረዝጊሄር እንታይ ምስል ድሕረ ባይትኡ ሓፈሻዊ ስእሊ ሌላ ምሳኻ ትገብረልና መጀመሪያ ይቐኒየለይ እዚ ተገዲስኩም ነዚ ቃለ መጠይቕ ምሕተት ንኸትገብሩለይ ምዕዳምኩም ብጣዕሚ እዩ ዘመስግን ሽመይ ተወልደ ገብረ እግዚኣብሔር ኣኽርያ ተወሊደ ኣኽርያ ዝዓበኹ ኣብ መባእታ ትምህርተይ ኣብ ኣኽርያስ ካብ ሻድሻይ ክፍሊ ተማሂረ ካብኡ እንደገና ኣብ ማእከላይ ቤት ትምህርቲ ከዓኒ ቤት ገርግሽ ኣብ ዓይን ሻሙናይ ገይረ ከም ህዝበ መልቀቂ ፈተና ናይ ሻሙናይ ክፍሊ ገይረ ሓሊፈ ግን ኣይቀፀልኮ ናብቲ ቤት ትምህርቲ ዝተመደብኮ ማለት እዩ እቲ ናይ ቀዳማይ ዝሳሰሎም ቀይሕ ባሕር ዝበሃል ዘሎ ንታሽዓይ ክፍሊ ማለት እዩ ግን ሽዑ ኣዘ ሰም ታይም ማለት እዩ 1967 ኣብ ሙዚቃ ዓለም ኣትየ ስለ ዝነበርኩ ማርቺን ባንድ ናይ ባንዳ ችታዲነ ሽዑ ኻ ብእዋኑ ካብቲ እዋን ተኻኒ 1968 ማለት እዩ ምምሕዳር ከተማ ኣስመራ ወግዓዊ ዝኾነ ማርቺን ባንድ ወታደራዊ ክገብር ስለ ዝኾነ ነዛ ባንዳ ችታዲና ትብል ቶታሊ ጠጠው ኣቢሎም ገለ ካብኣቶም ኣብቲ ኣብኡ ዝነበርና ሰባት ነይሮም ሓንቲ ወግዓዊት ማርቺን ባንድ ናይ ምምሕዳር ከተማ ኣስመራ ስለ ዝገበሩ ኣነ ነዚኣ ሽዑ ጆይን ገይረ ኣብኡ ስለ ዝሳተፍኩ ነቲ ታሽዓይ ክፍሊ ምቕፃል ዝበሃል ከምቲ ንቡር ዝነበረ ናይ ትምህርቲ ጉዕዞ ኣቋሪፀ ኣብ ናይ ወታደር ኮይኑ ንደቀ ኣምሓረ ወታደራዊ ትምህርቲ ከመሃር 1968 ወሪደ ናብኡ ማለት እዩ ኣብኡ ተማሂርና ሽዑ ኣጋጣሚ መወዳእታ ናይ 68 ስለ ዝነበረ ኤክስፖ 69 ከዓ ስለ ዝመፀ ኣብቲ ኤክስፖ 69 ንሕና ወዲና ተሓደስቲ ተዓኒ ተምሃሮ ከዓ ስለ ዝነበሩ ንዑም ትምሂርና ልክዕ ማርቺን ባንድ ብቕዓት ኮይና ኤክስፖ 69 ዝሕጂ ኢንተርቪው ገብረ ዘለና ቦታ ሽዑ ተመሪቆ ሽዑ ከዓ ንሕና ተመሪቕና ማርቺን ባንድ ስለ ዝነበርኩ እቲ ናይ ካልኣይ ደረጃ ዝብል ትምህርቲ ክቕፅሎ ይከኣልኩ ንግለ 2 ዓመት ገለ ዝኸውን ኣቋሪፀ ሃይስኩል ዳሕራይ ግን ምሸታዊ ቤት ትምህርቲ ቅድስት ማርያም ሃይስኩል ኣብ ወዲየ ማለት እዩ ፅቡቅ ኣብ መንጎ ቅሬታ ክትኮልፈካ ክልቲኣ ናብቲ ናይ ሙዚቃ ድሕረ ባይታሲ ወላ ክነልዕሎ እውን ግቡእ እዩ ኣገዳሲ እዩ ከመይ ኢሉ እዩ ፅልዋ ሓዲሩካ ሓውኻ ያና ዘርእዝጊ እዩ ኣብ ገዛ ብሓንሳብ ኢኹም ግን ክሳብ ክንደይ ናይ ዘርእዝጊ ፀላዊ ነይሩ መን እዩ ዘርእዝጊ ምናልባት ንዘይፈልጥ ኢልካ ከዓ እቲ ፅልዋ ብኸመይ ከም ዝሓደረካ ምክንያቱ ንኣርቲ ክትብል ኢኻ ብዚ ናይ ፖሊስ እዚ ናይ ማርሽ ባንድ ተኣቱ ዘለኻ ኣጠቓሊልካ እቲ ድሕረ ባይታ ናይ ፅልዋኻን ትጉዕዞኻን ልክዕ ከምዚ ትብሎ ዘለካ ፅልዋ ኣለዎ ፅልዋ ቀሊል ዘይኮነሲ ብጣዕሚ ሳይ ዝኾነ ፅልዋ ኣለዎ ኣብቲ ግዜ እቲ ኣነ ስካውት ነይረ
ስካውት ማለት ኣኽርያ ቤት ትምህርቲ ሓምሻይ ክፍሊ እናተምሃርና ኮይኑ ካብ ሓምሻይ ክፍሊ ተምሃሩ ኣብ ከባቢ 65 ገለ ስካውት ነርና። ሕጂ ሓወይ ከዓ ኣብ ልዕልቲ ፀሓይ ስካውት ትበሃል ከዓኒ ነይሩ ማለት እዩ። ሕጂ ንዓይ ምዕባይ ሓወይ እዩ ዘርኢ ዝገብረ እግዚኣብሔር ድምፃዊ ካብ ስሳታት እዩ። ኣነ ሽዑብቲ ስካውት ከለኹ ብደርፊ እየ ጀሚረ ክገርመካ። ባዕልኻ ትደርፍ? እወ ደርፊ እየ ጀሚረ ማለት ናይ ዑስማን ዓብደረሒምን ናይ ዘርዝጊ ሓወይን ደርፊ እየ ድግም ነይረ። ብፍላይ ናይ ዑስማን ዓብደረሒም ድሕሪ ስቓይ ትብል ደርፊ ንሳ ብዙሕ እየ ዝደርፋ ነይረ ቤት ትምህርቲ ደርፋ። ዳሕራይ ወርሓዊ ኣኼባ ዝበሃል ናይ ስካውት ከዓ ነይሩ ኩሉ ግዜ ናብ ኣስመራ ዝነበራ ስካውት ቤት ትምህርቲ ኢተገመነን ቀዳማይ ሳሰ ዝበሃል ነበረ ልኡል መኮነን ኩለንተን ኣብያተ ትምህርቲ ዛሃንሻ ኩሉ ኣኽርያ መደበር ኮታ ዘን ቤት ትምህርቲ ኣብያተ ኩላተን ስካውት ስለ ዝነበረን ወርሓዊ ኣኼባ ከዓ ይግበር። ሎሚ ንኣብነት ኣብ ቅድስቲ ማርያም ድሕር ኮይኑ ታሓንቲ ወርሒ ዛሃንሻ ድሕር ኮይኑ ታሓንቲ ኣኽርያ ትኸውን ታሓንቲ ገለ ኣብኡ ሕጂ ምስ ተኣከብካ ትደርፍ ኢኻ። ሕጂ ደረፍቲ ትበሃል ነበሩ እቲ እዋን እቲ ደረፍቲ ዝበሃል ነበሩ ዑስማን ዓብደረሒም፣ ዘርዝጊ መሓሪ ብርሃ፣ የማነ ገብረ ሚካኤል እዮም። ኣብኡ ንደርፊ እዮም። ስካውት ከዓ የማነ ስካውት ከዓ ስለ ዝነበረ ናይ ኮምቦኒ ደርፊ ነይርዎ። ኣነ ከዓ ሽዑ ስርዓት ዑስማን ብዙሕ ኣይኮነ ናይ ጃልያን ድዩ ነይሩ ግን ብዙሕ ኣይኮነ ናብቲ ስካውት ገለ ዝነበረ ስለ ዘይነበረ ናይ ዑስማን ብዙሕ እየ ዝደርፎ ነይረ። በዓል ሰብኣይ ይኹን ካልእ እውን ነይሩ እንዳደረፍኩ ከለኹ ማለት እዩ። ብጣዕሚ እንታይ ዝበሃል ዘርዝጊ ሓወይ ከዓ ብጣዕሚ ከም ዝበልካዮ ብጣዕሚ ይፀልወኒ ነይሩ ዘርዝጊ ክዘርፍ ከሎ ሽዑ ልኡ መኮንን ተምሃራይ ነይሩ ሽዑ ካብ ሽዑ 9ይ ክፍሊ ልኡ መኮንን ተምሃራይ ነይሩ። ካብኡ ግን ዳሕራይ ኣብ መንጎ እንዳበልካ ሕዳፍ 6ይ ክፍሊ ጀነራል ጌርና ቤት ገርጊስ ምስ ከድና ኣብ ቤት ገርጊስ እዩ ይደርፈሎም እዩ። ኣብቲ ቤት ትምህርቲ ገለመታት ገለ ከለኹ ሞኒተር ነይረ። ሕጂ 7ይ ክፍሊ ተምሃራ ከለና ድሕሪ መምህር ደየሎ ኣነ ደርፊ እየ ዝገብረሎ ዝደርፊ ኣብቲ ቤት ትምህርቲ። ሕጂ ጎይቶኦም በራኺ ይበሃል ዓርከ ወድጊ ዛሃንሻ እዩ መማህርተይ ክላስሜተይ እዩ። እንታይ ብለኒ ስኻ ከምዚ ስለዘለ ስምዒታት ዘለካ ባንዳ ሽታ ዲና ከይድና ደ ንምሃር ከመይ ጌርና ክንከይድና እውን ዝበልኩስ መምህር ዕቑባይ እቶም መምህር ኣብኡ ደለዉ ናይ ሰርፔጆ ዝምህሩ ገዛውትና ገንሻ ኣብቲ ገዛ ገንሻ ስለዝኾኑ ጎረቤትና እዮም ዳሕራይ ክቕበሉና ክእሉ እዮም። ኣነ ክዛረቦም እሞኒ ኣብኡ ክንከይድ ገለ ብለኒ ሕራይ ከይዱ ምስ ትዛረቦም ኣውቶማቲካሊ ፅባሕ ሰዓት 6 ምፅኦም ኢሎሞ ኣብ ካቴድራል ማለት እዩ። ስለዚ 1967 እዩ እዚ በዚ መልክዕ ናብቲ ሙዚቃ ከይድና ባንዳ ሽታ ዲና ምስ ከድና እቶም መምህር ተቐቢሎምና ናብቲ ጥልያን ሚልያኒ ፔትሪ ዝበሃል መምህር ናይ ሙዚቃ ዝነበረ ከምኡ ሳጌር መጀመርያ ግን ሶልፌጆ ገበሩ ተባሂልና ናይ ሙዚቃ ኖታ ማለት እዩ። ከባቢ ናይ 3-4 ወርሒ ኸውን ኖታ ቀጥቂጥና ኢና እስካብ ዝኣኽለና ነቲ ኖታ ካብኡ መሳርያ ሂቦምና መሳርያ ከዓ በዓሉ ሚልያኒ ፔትሪ ዝበልና ዘሎ ክላሪኖ ህበና ማለት እዩ። ኣና ክልቴና ንዓይንዑ ሽዑ በዚ እንዳገበርና ከለና መንጎ ነዊሕ ኣዋርሒ ምስ ከደ ሻምበል ገብረ ሚካኤል ቀላቲ ናይ ወታደራዊ ሓላፊ ናይ ማሕበር ናይ ሙዚቀኛ ናይ ሳይድ ነበረ ናይ ሙሉእ ወታደር ናይ ማዝገጃት ምሕዳር ከተማ ኣብ ካቴድራል ፐርሶናል መፅኦም ባዕሎም እዚ ኣብ ዝገብሮ ዘለኹ ምንቅስቓስ ናይ ባንዳ ሽታ ዲና ካብሎም መዓልቲ ከብቅዕ እዩ። ምክንያቱ ምሕዳር ከተማ ኣስመራ ወግዓዊ ዝኾነ ወታደራዊ ማርቺ ክገብር ስለ ዝኾነ ንዓኻትኩም ዞማ እዚኣ ዘለኹም ማዕፆ ክፉት እዩ ብኣኹም ክንጅምሮ ካብዛ ሎም መዓልቲ ግን ተዓፂኹም ምዃኑ ነግረኩም ካብ ፅባሕ ከዓኒ ፖምፔሮ መፂኹም ደለይ ዘለኹ ምዝገቡ ምስ በለና ዳርጋ ከይድና ገለ ግን ገለ 6 ሰባት ከውንና ተቐቢሎምና ማለት እዩ። ንሕና እውን ተቐበልናዮ ነቲ ሕቶ ማለት እዩ። ኣነ ማለት እዩ ፍሳይ ኣረጋይ ጸጋይ መምህር እሱ ፍሳይ ኣረጋይ ጸጋይ ተስፋይ ግርማይ መብራህቱ ጆርጆ ነፍስሄር ማለት እዩ ሓርበኛ ሐሚድ ኣምሳሌ ሰቢ ገብረ ጻድቕ በረኻ ሽሙ 6 እዚኣቶም ሙዚቃ ንፃወት ኖታ ንፈልጥ ኣብኡ ከይድና ማለት እዩ። ከምኡ ብዚ ሰዓት እዚ ምምሕዳር ከተማ እንታይ ገይሩ ካብ 9ይ ክፍሊ ላዕሊ ትምህርቲ ዘለዎ ነዚ ናይ ከምዚ ንሓስብ ስለ ዘለና ወታደራዊ ማርችን ባንድ ንሓስብ ስለ ዘለና ክሳተፍ ደሊ ምምፃእ ተባሂሉ ሊስታ ተመዝጊቦም ምርመራ ቀረማ ሃሳስ እዚ ቀይ ባህር ተገይሩ ከባቢ 30 ገለን ዝኾኑ ሰባት ሓደስቲ መፅኦም ንዖም ከዓ ብዝቐልጠፈ ግዜ ማለት
መምህር ናይ ኖታ ኣለዉ ንሶም ንሕናቶም 6 ሰባት ከዓ ኖታ ንፈልጥ መሳርያ ከዓ ስንፈልጥ ነቲ ኢንስትሩመንት ተማቒልናዮ ዋላ እንተሳይ ተማቒልና ሰልፌጅ ይኹን ገለ ኩሉ ኩሉ ዳርጋ ኣብ 3-4 ወርሒ ዳርጋ መሳርያ ክፃወቱ እውን ጀሚሮም ማለት እዩ ካብኡ ሽዑ እታ ናይ ደቀ መሓረ ወታደራዊ ተምሃሮ ተባሂልና ንደቀ መሓረ 1968 ንወርድ ማለት እዩ ወሪድና 3 ወርሒ ገለ ጌርና ወታደራዊ ትምህርቲ ማለት ሰልፊ ተኽሲ ናይ ብረት ተኽሲ ይኹን ፖሊስ ውስጥ ደንብ ዝበሃል ከዓ ናይ ሕጊ ናይ ፖሊስ ተማሂርና ካብኡ ተመሪቕና ልክዕ ምስ ኤክስፖ ማለት እዩ ኤክስፖ 69 ተመሪቕና ማለት እዩ ኣብዚ ወግዓዊ ኮይንና ፖሊስ ናይ ፖሊስ ኤርትራ ዝነበሩ ሽዑ ሰራዊት ነይሮም ናይ ሓይሊ ባሕሪ ነይሮም ንሕና ነርና እዚ ኤክስፖ ሽዑ ኣብ ከተማ እዚ ስመራ ስታድዮም ቀደም ግሳዋ ስታድዮም ዝበሃል ነበረ ኣብኡ ብወግዒ ተኸፊቱ ማለት እዩ ኣብኡ ስታይ ጌርና እዚ 69 ማለት እዩ ካብዚ ኣብዚ በቃ ከምቲ ኣብቲ ልዕለ ዝገረፍኩ ከዓ ዝገለፅክዎ ከማን ናይ ትምህርቲ ዳይ ምቕፃለይ ከማን እሱ እዩ ንዓይ ዝኩሉ ሰዓት እዚ መዓልታዊ ልምምድ ሕጋዊ ከዓ ስለዝኮነ ኦፊሻል ወታደር ስለዝኮንካ ኣብቲ ናብቲ ዝገለ ዝበሃል ስለዘለ ተቋሪፀ ማለት እዩ ትምህርቲ በዚ እቲ ናይ ሙዚቃ ስታይ ዳሕራይ ወግን ኣብዚኣ ሲ እንታይ ገሪማትኒ ስለምንታይ ናይ ፖሊስ ወታደራዊ ስልጠና ክትወስዱ ተገይሩ ምክንያቱ ሲ ኣብ ደቀ መሓረ ሲ ንስልጠና ፖሊስ ኮማንድስ ዝነበረ ቦታ እዩ ስለምንታይ ንስኹም ናይ ማዘጋጃ ቤት ሙዚቀኛታት ኢኹም ሲቪልያን ኢኹም ንምባል ወታደራዊ ወታደር ምዃንና ኣይፈርካን ሽዑ ቀዲሙ ዝነበረ ተረዲእካ ዘሎ ኮንጎቦ ኡርባን ፖሊሲ ኮ ዝፅዋዕ ሙኒሲፓሊቲ ኡርባን ፖሊሲ ይፅዋዕ ሕጂ ወታደር እዩ ፅባሕ ንዋሓደ ነገር ተጋጢሙ ንኮ ከም ወታደር ክገጥሙ ግን እንታይ በትሪ ሒዙ ይኽበይ እዚኣ እታ ተባሂላ እታ ቀዳመይቲ ቅድመና ሓንቲ ግሩፕ እያ ከይራ ካብ ማዝገጃት ማለት እቲ ብድሕሪኡ ንሕና ሳይ ናይ ግድነት ወታደራዊ ክሳይ ትፈልጡ ኣለዎ ብረት እውን ትሕዛ ሲቪል ካሎም እቶም ኦፊሰርስ ኮ ሽጉጥ ገይሮም ከዱ ሽጉጥ ነው ግን ሲ ስለምንታይ እሱ ናይ ክሳይ ኣይኮነን ስለዚ ናይ ግድነት ወታደራት ካብ ኮኑ ወታደራዊ ትምህርቲ ክመሃሩሎም ተባሂልና ኢና ወሪድና ብድሕሪ ዝኾነ ማዝገጃ ዝቁፀር ደቀ መሓረ ክመሃር ከላም ዳርጋ ግን ኩነታት እንዳበለ ሕማቅ እንዳኾነ ኾኖም መፂ እምበረ ወታደር ክንመሃር ሲ ናይ ግድነት ይሽዑ ፅቡቅ ኣብ ባንዳ ቺታዲና ቅድሚ ምእታውካ ከም ጉጅለ ሓደ እንታይ መረዳእታ ነይሩካ ከመይ ፀኒሓትካ ቀልጢፋ እንዳሻዓ እንዳ ፈሪሳና ማዘጋጃ ቤት ሰጊራ ግን ብውሕዱ ተራኣ ኣብ ርኩታኣ ኣብ ሙዚቃ ኤርትራ ብኸመይ ትገልጾ ወል ኣነ ወይ በዓል መን ፀኒሐ ምኻ ትዛዕቢ እሱንድዩ ሕጂ እቲ ኣገዳሲ እዚ ከዓ እንታይ ምስለካ እታ ባንዳ ቺታዲና ሲ ክትጅሙር ከላ 1953 ጀሚራ ትፈልጥ 1953 ጀሚራ ሽዑ ገለገለ ኤርትራውያን ኣሕዋትና ኣለዉ ኣብኡ ዝነበሩ መምህር ዕቑባይ ዕቑባይ ገብረስላሴ ባይሩ ባዕሎም ኣብ መወዳእ ባዕሎም ማርችን ዝነበሩ እዮም ኣብ መወዳእቱ ከዓ መምህር ናይ ሰልፌጆ ናይ ብሓቂ ንሰልፌጆ ዳርጋ ከምዚ መፅሓፍ ቅዱስን ቁርኣንን እዮም ትፈልጥዎ ዝለዓለ ሕቶ ካብ ሓደ ስሚኒት ወይ ድማኒ ኣትሒዝካ እስካብ 64ዊትን ገለ ዝብል ስታያት ሶም ሰልፌጆ ክትዛሩ ክሳብ ክገብሩ ከለዉ ድዒ በዓል ነገር ኢኻ ናይ ሓቂ ከም ሰብኣይ ስለዚ ሲ ኣብኡ ሽዑ በዓል ኣኽሊሉ ጀሚሮም ፀኒሖምኒ ኣኽሊል ዳንኤል ተኽለ ገረመድህን ግርማ ጀርጆ ሳይ ኣረጋይ ተስፋንኪኤል ቀለታ ገርጊስ ቀለታ ገብሪወት ቀለታ ፋሚሊ ትወድ በዛብህ ከመይ ዳምሰለ ኣብዚ ቀረባ ግዜ ከማን ዓሪፉ መቸስ ብዙሓት ፀኒሖምና ኣብኡ ኤርትራውያን ማለት ሃገራውያን ፀኒሖምና ሰዓዱ ከዓ ብዙሓት እዮም ነይሮም እቶም ኣብቲ ሽዑ ስለዚ ሲ እቲ ቅድመይ ሲ ድሮ መሳርሒ ሒዞም ፀኒሖም በዓል ኣኽሊሉ ማለት ንሕና ክንጅምር ከለና ኣኽሊሉን ተኽለ ገረመድህን ኢልካ እዚኦም በዓል ሳክስፃወት ነይሩ ሽዑ ትራምፐት ክላሪኖ ማለት ኣርኪብናዮም ማዕረ ክላሪኖ ሒዘ ኣኽሊሉ ዝገዝኦ ስፍታን ተወትፍ ትገዝኦም ፕራክቲስ ንገብር ነርና ማሕሪ ብርሃ ከማን ሽዑ ኣብ ፖምፔር ይሰርሕ ስለ ዝነበረ
محار برها محار برها ما تعرف درفاي ويزريت كتاب ويزريت جيتار محار برها صوري زي إثيوبيا نبرة هو أبو زوم هو حجي محار برها أنا بومبير في وتادرا بتصحفت ناي مازجاجات مالتي ناي محضر كتما أو فلنيا مونيرس أبتوشتي فلنيا موسى نبرة نحنا مس مسأنا شعوب غتا نوعو كمان أبتا مارشين باند حويسوما كراري نحيزو بحسابنا نيرنا بونت أنا محار برهان نزنو حجزي بحساب أبدي تشنترون دخلنا بتتقان دخلنا مرت أبتو قوس يتكلم تسكيل زلو أو إنا براكتس نقبرنا موسيقى تنقل مسارع توهاي وانا ناين مسانا حزنا نقزانا نخيط قلن ينينا هجيسي كاول نينيو بعوض أن يحوم بالكاية ساتهم تنحومني مالتي بعض أخريلو قال بتاعت تنحومنا يوم ولا أب إرثا زم كلن عبيتي باندتا زنبرا مات عيلكا ولا دحراي زنبرا زم كلن بلاك سولز رايدر سيلكا سبورستار قال ملتات زي بلوين بارتي مالتي زي ساكسفون ترامبيت قال كابزا مارشين باند زي اوكي زووتي مو الاتوم لك هذا ولا حاجه سب مناطق موسيقى بسرعة بتمرت زفلتي كلهم حادث وكون سبب ولا ماتاز نبري ولا سوبر ستار ولا بقلبل ولا بينس باند قلزلو بذا بانتاجنا قاليهم كمان كابناي بتمرتي سنبتناي غزاحنشا استماريهم على كالوت كاني قالوا او خيدهم زمهرلو عدي براس باند تبال نيراتهم اخلي له حجنا او خيد جين قبلني على سي لكام سايس لزنبري حجي بخمزي مالتي سي باند كلمة صور خليفة كيكون أب حدا خفتي شعو بزا وجل مساعتها إكسبوس سانجعتن وقربتنا خيت كانير كان دي زيادة طعم قليل لك كم يزخرها إكسبوس سانجعتن كمينيرو إكسبوس سانجعتن بتعمي انتاي مثلك عدامي ندر سلمتاي إكسبو ناي مولي إثيوبيا بس مرة بإرترا خبر استبين أنا خمت قلقل سمع أخو دحري إرتراسي فابريكا كافي إندستري كامل إثيوبيا تزبز حزلوه كمون زي زرعتي يخون قالوا خون ندقت سدت نبرت كم بعلى رانشيلكا تفاحلكا بابايلكا قليلكا بعد سعود عربية قلتا سدت عادي تايد بحال كمو خاني بهلاوي هابتي خاني ما يتساعد تبهيرات كم زلوه زقول استرعيو كابتن كارلو تاغراس زحاشيت كوينا أديس أبابا ويما قال غوندر بهجا مولو نيرو تسواي خانوكو أبي استخ جبر الله تباهيم زين كل فابريكات تابزين لاميلو تلك كلها تنبز عدز نبر على لسه 50 شو من تدين سوسات خنا فابريكان إندستري نيراني نابس مرة بس مخنيات سلزخوني بتعمي زي قد سكا زي بتعمي 10 معلت بيلو خوني نحنا معلتاوي بوليس قالوا ناينوغو نايمشيت نحنا لنا أبزي باشين داغبرنا سانغبر أبزي وانا درش جلك از أبزلو أفتي بس درشين خناي خدمونا أو خينا ماشين قبر كابزو وجينا شعون ختمان وجماعة كتريو قتما ومارشين ختمان خيد خيد كبتفت جمني تشيبيو أو خوفني بلا بيت من قصة بامجمريا تحريب تابت جمني تشيبيو تخيد وبكا تخيد وتصل كا وقصل وآخرها تخيد أداك عربي غيرك أداك حمص بورغم يزغلوا قدرنا تقول له من سيكا قول أخذ الدحنا خازم شو لذي لكاتي متى تجبهلي ناشفين وانتي لكا له أنا حجي 1968 جيسي 69 حجي ودع سشو عتعمت له أنا 17 يعني شو ولا من النت أيدي نتي تبعني ورنا ناي مازج جابت وتقدر تلحين يرن غير ما كان شعو ناشفين أنا نجزاس كلها بعد سجايت سواين سارجين كوفي برزين يقولوا خلاص ما بقول عليه بتمساسال ስለዝኾነ ምናልባት ገሊኡ ዋላ ተመሊስና ተዘልዓልና ጽብቕ ድሕሪኡ ምስ ዛ ባንዳ ቺታዲና ካብ 68 ክሳብ 72 ኣክቲቭ ነርካ ኢኻ ንጥፈታትኩም ከ ተመሳሳሊ እዩ ኣብ 72 ሽዑ ጉዕዝኻ ከመይ ቀፂሉ ዳህላክ ቁርበት ሕዘብ 72 ኣብ መንጎ እንዳኸልና ከለና ገና ማዝገጃት ከለኹ ምሕዳር ከተማ ከለኹ ግርማ ጀርጆ
ገዲፉዋ ንምምሕዳር ከተማ ገዲፉ ፕራይቬትሊ ማለት ነፃ ኮይኑ ኣብ ማታ ኣይፃወት ነይሩ ማለት ማሕበር ቲያትር ኣስመራ ምስኦም ግርማይ ማዕት መብራህቱ ስማዕተ ኣፍ እወ ኦኬ ሶም ፃወት ነይሩ ግርማይ እሞ ቅድመ እየ ነይሩ ማታ ኣትዩ ሽዑ ናይ ብሓቂ ናይ ቀረባ ዓርከይ ስለ ዝነበረ ናይ ቀረባ ዓርከይ ናይ ብሓቂ ካብቶም ቆርቦም ዝነበሩ ዓርከይ ስለ ዝነበረ ሽዑ እሞ ክስታ ክንገብር ደሊና ባንዲ ክንገብር ደሊና ሽዑ ማታ ዳርጋ እንዳ ቀሃመት እያ ትኸይድ ደኸም ነይራ ነይራ ዘርዝግሎ ሓወይ ማለት እዩ ኣብ ፀኒዕ ኣብኡ ነይሩ እዩ ምስኦም ማታ እወ ዘርዝጊ ንሱ ሕጂ እንታይ ብለን ሓራይ እምበኣር ኢለ ከይድ ሞ ሰብ ንፍጠር ተባሂልና ሽዑ ሓጎስ ብርሃነ ከም ጊታሪስታ ፕላስ ቤዚስታ ኮይኑ ኣበይ ፀዋት ነይሩ እሱ ሽዑ ሳና ነነሱ ሽዑ ካበይ ካብ ኪዳነ ኪዳነ ምህረት እዩ ዝመፅእ ኪዳነ ምህረት እዩ ካብ ኪዳነ ምህረት እዩ ዝመፅእ እሱ ማሕሙድ እዚ ዑመር ማሕሙድ ሓዊ ኢብራሂም ማሕሙድ እሱ ከም ጊታሪስታ ከማ ንሱ ይመፅእ ማለት እዩ እሱ ተመስገን ዳንኤል ሓዊ ኣኽሊሉ ከም ድራመር ይመፅእ ሕጂ ኣነ ከም ሳክስፎኒስት ኮይነ ግርማይ ጆርጆ ከም ትራምፔት ኮይኑ ዘርዝጊ ከም ደራፋይ ሓጎስ ብርሃነ ጊታሪስታ እዩ ግን ከም ቤዝ ጊታር ኮይኑ ምሳና ፃት ነይሩ ሽዑ ባንዲ ኮይና ማታኣ ኢልናስ ኣብ ብራኬት ዳህላክ ኢልናስ ኣብ ብራኬት ማታኣ ኢልና ማለት እዩ ግን ኣብ ማሕበር ቲያትር ኣስመራ ኣብኡና ፕራክቲስ ንገብር ኣብኡና ዋና ጸሓፊና ኣስመሮም ሃብተማርያም እዩ ሽዑ ናይ ማታ ኣብቲ ግዜት ማለት እንጎ ወዲ መንሳዓይ ሽዑ ይነበረን ወዲ መንሳዓይ ሽዑ እንታይ ገይሩ ምሰካ ወዲ መንሳዓይ ዋና ጸሓፊ ቀዲሙ እንዲ ነይሩ ናይ ማታ እወ ኣብቲ ግዜ ሽዑ ግን ናቱ ከዋኽፍቲ መርሓባ ትብል መደብ ገይሩ ኣብቲ ቤት ፅሕፈት ኮይሉ ኣብ ቤት ፅሕፈት ነይሩ ኣብቲ ውሽጢ ማታ ናቱ ከዋኽፍቲ መርሓባ ኢሉ ናቱ ክሳ ገይሩ እዩ ሽዑ እሱ ማታ ኣቐዲሙ ጸሓፊ ናይ ማታ ዝነበረ እዩ እምቡ እንዴት ናይ ዋና ዳርጋ ሽዑ ኣስመሮም ምስተተክአ እሱ ግን ናይ ገዛ ርሱ ገይሩ ዋላ ኣብቲ ማታ ከሎ ተቆፊሱ ከዋኽፍቲ መርሓባ ናቱ ኣባላቱ ሕጂዑ ዮኑስ ኢብራሂም የማነ ገብረ ሚካኤል መምህር ሰሎሞን ገረዝግሄር ኣልኣሚን ዓብደለጢፍ ካልኦት ኮይኖም ዑስማን ነይሩ ዶ ምስኦም ዑስማን ከም ደራፋይ ምስ ቬኑስ ባንድ ቬኑስ እዩ ሶሪ ሕጂ ከምዚ እዩ ነይሩ ሕጂ ማታ ግን ንሕና እንዳተጓዓዝና ከለና ማታ እንዳሳይና ከለና ሰንበት ሰንበት ኢና መዓልታዊ ንፃወት እምበሪ ማታኣሲ ሌታዊ ስልኢት ንፃወት ነይርና ዲና ፒካዲሊን መካምቦን ግን በዓል ተክለ ስፋዝጊ ኣብ ፒካዲሊ ኣለዉ ኣብ መካምቦ ኣለዉ ካልኦት ኣለዉ ዘርኣይ ድረስ ግን ገዲፎም ሽዑ ጁኒየር ክላብ ሰንበት ኣብ ቃንጆ ስቴሽን እዮም ፀዋት ነይሮም ዘርኣይ ድረስ ከይዶም ዳርጋ ወቅተይ ማዕቢሎም ድረስ ካልኦት ነይረን ዘን ባንዳ ናይ እንትን በዓል ናይ ክሳይ ናይ መንእሰያት ነይረን ገለ ባንዲ ናይቲ ባንድታት ነይረን እየን ሽዑ ኣብኡ በዓል ኢኮፕራ በዓል ገለገለ ዝበሃሉ ነይሮም እዮም ግን ሽዑ እዚኦም ብላክ ሶውል ፋሕብ ማለት ገዲፎም ፒካዲሊ ሕጂ እንታይ በዓል ተኽለ ማለት ከ በዓል ተኽለ ንጉሰ ሳክስፎኒስታ ገለታት ሚልዮን ገለ እዚኣቶም ይገድፍዎ ንዑ ገዲፎሞ ምስ ከዱ ርእሶም ዋና ፒካዲሊ ርእሶም ጠበቓ ናባ ምሰብ ልኢኹ ናባና ክሳብ ገይሩ ስኻትኩም ቤት ሕዝቦ ዝገዛ ኣለና ሓራ ኢልናዮ ኣብቲ ሌታዊ እቲኣ ከዓ ሰንበት ቀጥር ከዓ ሰንበት ማታ እንዳተፃወትና እዚ 73 ኣብኡ ንፃወት ነርና ማለት እዩ 73 ምስ ዳህላክ እዩ እዚ ዳህላክ እዩ ኣብኡ እንዳተፃወትና ከለና ሞንጎ ሕጂ እንዳተፃወትና ከለና ንሕና ናይ ብሓቂ የለካ ዘለኹ እዞም ባንድ እዚኦም እዞም ዳህላክ ባንድ ፅፉፍ ዝኾነ እንግሊሽ ኢልካ ትግርኛ ኢልካ ኩሉ ዋላ ጥልያን ዓረብ ዘሎ ኩሉ ዳርጋ ተሓቢእና ከምዚ ሱባኤ ኣቲና 6 ወርሒ ኣብ ማታ ዋላ ሰብ ከይፈለጠና ኢና ዳህላክ ኢልና ወፂና ብክሊሸ ጌርና ኢና ወፂና ስለዚ ከይንጣለም ፀፀር ውሒጥና ኢና ንሓቂ ምክንያቱ እንታይ ነይሩ ሽዑ ንፉዕ ሳክስፎኒስታ ድሕር ኣለዋት ሓንቲ ባንድ መፅያ ስዕቦ ማለት እዩ ንፉዕ ኦርጋኒስታት ኣለኹም ይምንጣል ነይሩ ከምዚ ሕጂ ሓደ ሓደ ግዜ ዝግበር ኣብዚ ዓድና ሽዑ ከይንጣለም ከይን ተባሂልና ኣብ መንጎ ሕጂ ምልኣክ ኩሻግሬ ዝበሃል ካብ ኢትዮጵያ ዓብዪ ተዋሳኢ እዩ ባንዲ ሽዑ መሰነይታ ሒዙ ይመፅእ ካብ ኣዲስ ኣበባ እዚ ኦድየን ኣብ ኦድየን ተፃዊቱ ገለ ተፃዊቱ መንጎ ቤዝ ጊታር ተፃወትን ድራመርን ናቱ ገዲፎሞ ኢትዮጵያ ተመሊሶም ኣዚኣ ሕጂ ሓጎስ ብርሃነ ከም ጊታሪስታ ምስኦም ከይድ ኣብኡ ተክለ ስፋዝጊ ከዓ ድራመር ከይዱ ምስኦም ከይድ ማለት
ዑደት እንዳካየዱ ከለዉ አይ ቲንክ በዚ ደቂ ኣምሓራ ገይሮም ገለ ነታት ምስ ገቡ ገይሮም ኢትዮጵያ ከይዶም በኣ ገይሮም ኣይተመለሱን ሕጂ ሓጎስ ካባና ሓደ ጎዲሉ ማለት ድሮ ኣብ መንጎ እውን ኣብዚ ተመስገን ዳንኤል ንፉዕ ድራመር እዩ ነይሩ ሕጂ ዘርኣይ ደረስ ኣለዉ ሱፐርስታር ኣላ በዚ ኣብ ማካምቦ ትፃወት ዘርኣይ ደረስ ኣለዉ በዓል ቬኑስ ገለ መልታት እውን ኣለዉ እንዲኦም ፍላይምንስ ኣለዉ እዚኦም ኣለዉ ሕጂ መጨረሽኡ ኩሎም ባተሪ ስልዎም በጋጣሚ ግን ብርሃነ ወድጌ ባፅዕ ገይሹሲ ኣይደንጊዎም ብናቱ ምክንያት ዘርኣይ ደረስ ማለት እወን ድራመር ናቶም ድራመር ሕጂ ድራመር ናቶም ግፅወታን ድሕሪ ተዓዲሞም ገለ ድሕሪ ተዓዲሞም ሲ ድራመር ከድልዮም ሕጂ ንመን ይሪእዎ ነይሮም ሰካኒ ፓልያሪቺ ባኒ ፈለዚ ባዚ ሉጂ ማውሩ ዝበሃል ድራመር ናይ ሱፐርስታር ዝነበረ ንዕኡ ከም ገለ ደልይዎ ተመስገን ዳንኤል ከ ኣሎ ብዚ ሕጂ ተመስገን ዳንኤል ክልተ ቦታ ነይርዎ ማለት እዩ ወይ ዘርኣይ ደረስ ክወስድዎ እዮም ወይ ሱፐርስታር ተልጊሱ ትኸይዱ ኣትዩ ከዓ እሱ ከዓ ትኽእል እዚታት ከዓኒ ምስ ረኣይዎ ሕጂ ዘርዝግን ግርማይን ሰም ባንዲ ሊደራታት ናብታይ ዝነበሩ ኣጋጣሚ ሳክስፎኒስታ ናይ ሱፐርስታር ከዓኒ ቪዛ ሒዙ ረኺቡ ንስዑድያ እኸይድ ደሜትራዲ ገለ እዩ ነይሩ ምስለኒ ሳክስፎን ገዲፍዋ ከዓ እሱ ምስ ከደ ንዓይ ከዓ ሰብ ልእኹለይ ማለት እዩ ሱፐርስታር ኣነ ብሎም በዓል ዘር ዛታ ንዓይ ሱፐርስታር ከም ዝብሉ ንሎ እንታይ ዝባንዲ እንታይ ዝኮይኑ ገለ ብሎ ግርማይን ዘርዝግን ተሰሚዖም ኪድ ትብል ሕጂ ግርማይን ዘርዝግን ተፈልዮም በይኖም ተሪፎም ማለት እዩ ኣነን ተመስገን ዳንኤል ዳሕራ ድራመር ሕጂ ሉጂ ማውሪ ምስ ገደፎ ተመስገን ዳንኤል ምሳ ሱፐርስታር ኣትዩ ኣነ ምስ ተመስገን ክልቴና ኣቲና ማለት ግን ቅድሚ ኣነ ኣቲና ምስ በዓል መን ፀኒሖም ሱፐርስታር ምስ ኣው ፀንሑኒ ብርሃነ ስፋማርያም ከም በይዚስታ ነይሩ ሕጂ ከመይ ዳ መሰለ ንፉዕ ናይ ሓቂ ኣብ ኣስመራሲ መዘና ዘይነበሮ ፓልያሊቺ ዝተባሃለ ኪቦርድ ይፃወት ናይ ሓቂ ኢላይ ብኖታ ዝተምሃረ ሰብ እዩ ሉጂ ማውሪ ትድራመር እዩ ከለዘ ዝብሎ ከዓኒ ጣልያን ሓናፍጭ ምሳቶም እሱ ከዓ ኪታሪስታ ነይሩ ማለት እዩ ከም ደራፋይ ከዓኒ ፍቃዲ ኣጥላው ነይሩ ፍቃዲ ኣጥላው እንግሊሽ ይደርፍ ፍሬንች ይደርፍ ኣምሓርኛ ሰለስተ ነይረን ሰን ከማን ቀዳሚ ሰንበት ብዙሓት ስለዝመፁ እቶም ኔቪ ገለመታት ስለዝመፁ ሓንቲ ትዝታ እያ ሓንቲ ናይ ባእታ ገብረ ሂወት ደርፊ ስቃይካሊ ነኖ ኣምሓርኛ ሰንሰለት ትብል ፍቅር ሰንሰለት ትብል ንዓይ ደርፋ ሓንቲ ከዓ ነራ ኣምሓርኛ ከዓ ነራቶ ገለመለ እዚኦም ሰን ከማን ተመፂኦም ምሳቶም ገለ ንዓም ክሕጉስ እዩ ኣታካ ጥቂት ሰለስተ ግዜ ደርፈን ኣታተን ይኽየፉ ኣበይ ምሸኣቱ ማለት ተኽለይ ፀናሓካ እንዲኡ ኦረዲ ከይዱ ኣሎ ተኽለልካ ተስፋ ዝግ ተኽለ ኣዲስ ኣበባ ከይዱ እንዲዩ ሓጎስ ደራፋይስ ጥራሕ እዩ ነይርኩም ናባና ደራፋይ ነፍሳቶም ሱፐርስታር ደራፋይ ናታቶም ትግርኛ ይነበሮምን ናይዚያ ዓባይ ታሪክ ኣላ ናይዛ ናይ ትግርኛ ዘይብሎም ንሳቶም ሱፐርስታር ዳሕራይ ኣብርሃም ተኽለ ክንልዕላ ኢና ስለዚ ኣብ ማካምቦ ኢኹም ትፃወቱ ነይርኩም ስለዚ ማካምቦ ኣነ ከም ሳክስፎኒስታ እየ መዓልታዊ ድዩ እወ መዓልታዊ ስሕት ኢልና ከዓኒ ሰንበት ከዓኒ ኣብ ክዋ ምፃወት ነርና ስሕት ኢልና ከምዚ ኮንሰርት ዓይነት ማለት ኮንሰርት ትረከቡ ናይታ ኣብኡ ተፃወትናዮ ገለ ቁትል 25 ቅርሺ ገለ ትረክብ ማለት እዩ ናይ ጁባ ብዙሕ ሕጂ ድሓን እዚ ናይ ሱፐርስታር ኣቦትኡ ኮይኑ ተን ካልኦት ኣብቲ ጎኒ ጎንኩም ትንጥፈታተን ዳርጋ ናብ 74 ገፅና ንኣቱ እንዲና ዘለና ሽዑኡ በዓል መን ትዝክር መን ኣበይ እንታይ ነይሩ ትንጥፈታት هو ሕጂ ንኣብነት ከም ዝፍሎ ዘለካ 74 ማለት ሲ ካብተን ሃገራውያን ዝኾና ባንድታት ነበራ እዛ ፍሌምስ ነይራ ሽዑ ቬኑስ ባንድ ነይራ ፍሌምስ እዛ ናይ በዓል ኣክሊል ዳንኤል በዓል ተስፋ ልደታ በዓል ዮሴፍ ዮሃንስ በዓል ፌሊቼ ተስፋ ሚካኤል ዝነበርዋ ማለት ደራፋይ መን ነይሮም ሽዑ ተስፋ ልደት በዓሉ ደርፍ ነይሩ ተስፋ ልደት ንዑ ዘረክብ ደራፋይ ከማን የለን ኣይነበረን ብእንግሊሽ ኢልካ ጣልያን ኢልካ ትግርኛውን ደረፍ ይደግም እዩ ደስ እንግሊሽ ዝደርፍታት ናይ በዓል ሂት ፓራደርስ ነይሩ ቃኘው እንዳምፀ ብቃላቱ ብክሳየቱ ጊታር ይፃወት ጊታር ፃወት እዩ በይስ ሊድ ጊታር ሊድ ይፃወት ደራፋይ ናይ ሓቂ ብስሩዕ ነይሩ እንዲሁ መንሽሙ ተክለ ብርሃ ነይሩ እንዲ ምዘርኣይ ደረስ ጄምስ ብራውን ብሎ ነበርና ናይ እንግሊሽ ደራፋይ ቤዚስታ ሴም ታይም
ንሱ ከዓኒ ብሓቂ ንእንግሊሽ ፅቡቅ ገይሩ ዝደርፎ ዝነበረ እዩ ነይሩ ንሳቶም ኣብኣቶም ስለዚ እዚኦም ነይሮም እቶም በዓል ጃጓር እቶም ጃጓር ነይሮም ኢኮፕራ ነይሮም በዓል ሚንጌቲ ነይሮም ንሳቶም ሕጂ ኣብ ኩዋ ኣብ ኒያላ ኣብ ቃኞ ገለመለታት ገለ እዮም ዝፃወቱ ነይሮም ንሳቶም መብዛሕትኦም ኣብ ክሱ ከዓ ነይሮም እቶም ሓናፍት ነይሮም መጀመርያ እኮ ቅድሚ ሱፐርስታር እቶም ጃጓርስ እዮም ዝፃወቱ ነይሮም ኣብኡ ካልእ ባንድ እዮም ነይሮም ዳሕራ እዮም ሱፐርስታር ነይራ ቅድሚኦም ሬድስ ትበሃል ባንዲ ነይራ ማን ሓንቲ ናይ በዓል ገርጊስ ቀለታት ዘለዎ ኣኽሊሉ ምስኣቶም ነይሩ ይመስለኒ እዚ ወዲ ኣርዓዶም ተስፋይ ዘይኮነስ ሓዉ ዳንኤል ንገረሽም ሓዉ ጊታሪስት ዘለዎ ገለ ሬድስ ባንድ ትበሃል ነይራ ዶክተር ኣርዓዶም ተድላ ትብላ ኦኬ ገርጊስ ቀለታት ዝነበሩ ነይሮም ሬድስ ትበሃል ነይራ እታ ሬድስ እያ ዳርጋ ሽፍት ገይራ ኣብ ሱፐርስታር ከማን ገለ ባዛ ሕጂ ፍሌምስ ዘላ ዳርጋ ሬድስ ዝነበረት እያ ማለት ዝብል ኣነ በዓል ኣኽሊሉ ነይሩ ገርጊስ ቀለታት ገለታት ነይሮም ተስፋንኬል ምስ መን ድሕሪ ማታ ቀፂሉ ተስፋንኬል ኣብ ማታ እዩ ነይሩ ኣባይ ኣብ ቂዓታታት ኣብ ቂዑ ኣብ ትምህርቱ ከይዱ ተስፋንኬል ዳርጋ ማታ ነይሩ ቅድሚ ብኮ ካብቶም ናይ ሬድ ክሮስ መስራቲ እዩ በዓል እዚኣ ባ ሶሪ እዚኣ ሮኬት መስረቲ እዮም ሓዉ ተዓቢ ሓዉ ገብሪ ሂወት ንሱን በዓል ኣረፋይ ንጎቡ ወለ እታ መጀመርያ ዑስማን ዓብደርሒም ገለ ሳይ ነይራ እታ ሮኬት 1965 ማለት እዩ 65 እንዴ ተፈንጨ ደሞ እሳቶም 1965 እዮም ነይሩ በርከ ማታ ነይራ ኢና ማታ 61 ስለጀመረት እሳቶም 1965 ነይሮም ድሕሪ ዘመናዊ ሙዚቃ በዓ ከሽዑ ዳርጋ ይትባረኽ ምሶም ዶ ነይራ ሓቀ ባረኽ ምስ ማንም ኣይነበረን ባረኽ ሓያል ደራሲ እዩ ንፉዕ ከምዚ መራሒ መደብ ኮይኑ ንፉዕ መዳሪ እዩ መራሒ መደብ እዩ ግን ዳሕራይ እሱ ኣብ ሮኬት ኣይነበረን ማታ ኣይነበረን ኣብተን በዓል ቤንስ ባንድ ከምኡ ተዋስኦታት ክግበር ከሎ በዓሉ ዝደርስ ተዋስኦ ነይሩ ዳሕራይ መንጎ መፅአና ክማን ኣነ እሱ ደረሳ ተዋስኦ ንተኣከብ ትብል ተዋሲአ እያ መዛሰ ስለዚ ሲድ ይትባረኽ ኣብ ማታ ኣይነበረን ኣብ ቤንስ ግን ህቡብ መራሒ መደብ እዩ ናይ ሓቂ ደራሲ እዩ ከዓ ፅቡቅ ኣብቲ ምስኡ ተኣሳሲርና ኣብ ማታ ፃወቱ ነይርኩም ምስ ዳሕላክ ዋላ ፒካዲሊ ብፍሉይ ሽዑ እንታይ ትዘከር ኣብ ሂወትካ ዝነበረ ጉዕዞ እወ ሕጂ ኣብ ዝያዳ ሽዑ ከምዚ ኣብቲ ዳሕራይ ክንመፀ ኢና ንኸውን እምበሪ ሽዑ ኣነ ብፍላይ ብሱፐርስታር ምስ ኣተኹ ቅድሚ ሱፐርስታር ምእታው እያ ገና ኣብቲ ኣብ ክስታይ ከለኹ ዳህላክ ከለኹ ግርማይ መብራህቱ ጆርጆ ትራምፔት ንሱ ካብቶም ውፍያት ተቐላሳይ ናይ ተጋድሎ ሓንቲ እዩ ነይሩ ብቐጥታ ምስ በዓል ስው ኣብርሃም ተኽለ እዩ ነይሩ ሕጂ ኣብ መንጎ ይብለኒ 72 ገለ ስታይ መወዳእታ ማለት እዩ ተወልዲና ከምዚ ስለ ዘሎ ከምዚ ዕሽራየ ገለ ምስ በለኒ እንታይ ርእቶ ለካ ገለ ምስ በለኒ ምስ በልኮ ብቐጥታ ምስ ኣብርሃም ተኽለ ሽዑ እዩ ዘራኽበና ማለት እዩ ነታ ሕቶኻ ዝሓተትካያ ንምምላስ ኣጋጣሚ ሽዑ ብዚ ፅቡቕ ኣነ ምስ ናይ ከተማ ፈዳይን ስራሕ ብቐጥታ ተሓባበራይ ስለ ዝነበርኩ ኣብርሃም ሓደ ግዜ ብፍላይ ሱፐርስታር ምስ ኮትኩ መካሙ መፅእ እዩ ነይሩ እዩ ትግርኛ ትበሃል ደርፊ ነበረና ንሽዑ ንሕና ሓደ መዓልቲ እንዳኸድና ኮልና ምስ ወዳእና ማዓልቲ እንታይ ኣይትደርፋ እንዲኽን ትግርኛ ኣይትኽእላ እንዲኽን ገረመለ ገለ ይብለና ቧ ትግርኛ ንኽእል ኢና ግን ኣጋጣሚ ደራፋይ ናይ ትግርኛ ይፀንሖም ዝመሓራ እዩ እዚ ማለት ኢትዮጵያዊ እዩ እንግሊሽ ይደርፍ መሓርኛ ከማን ከም ተንድሬን ክልተ ሓንቲ ክልተ ሰለስተ ዘለዎ እምበር ከ ኣይኮንናን ከምዚ ኢና ገለ ይበልኩ በላ ድሕሪ ሕጂ ድሕሪ ከምዚ ኣደ ትገብራ ኮንክ ትግርኛ ደይትደርፋ ኮንክ ክፍንወልኪ ንዒፍዋን ኢልና እዚ ሓደ ካብቲ ብሓቂ ኣብቲ ሳይዝክሮ ገርመካ ሽዑ ኣነ ደርፊ ሽዑ ጀሚረ እንደገና ንባንድና ነግሮም ከምዚ መፂና ኣሎ ወርኒን መፂና
تاير مو درافاي دين غوصر درافاي انت اوترنا ان درافاي عليه مو هندن قبل شو حتى درف لك هذا درجة بسوم شو حتى درفي أنا فرك درفوس لنبورك نايمن دقمني حجي شعو مخبلال كلها نايزر ازقي غزقا بير بابوري يلا ودبات عدي يلا زين بعد عثمان قال او حصوم الله نا عثمان انا لك هذا اللي خص حصوم خمي عثمان يا كنت وسيت قال درفتات نوت بعد كدني معينا وديقات اللي بعد زي زقوك خذنا دحري سقاي دحري بعد دحر سقاي زي كلام درفتات زوزح درفتات ثاني شوعت سنعنا شوعت شعو سرعت كم درافاينا تجرينا ساكسفوني حيزه تجرينا هذا بس درف نيره معناتي امكم ولا غير قصين وبعتلنا هنا شعور مبيشاتات مكيت كلنا ناي تكرينيا درافاين كلها انا بيت جنيركم نعم هدي ما بتاعتو باص دحري بان كغرمكا مونغو تا كوخت مرحبا مسؤوم جاين كوينو من خاطب له اعتبار قبر سساي حنتي درست دريسو نتاكد تبن تعمي هاجراوي سخونت درستيا بتشعت سباتيا تسرح تشعت بهرات مالتي حجي أبا حجي كم وتادر كويني أبا سرها مالتشا كابتن شعات سب كويني وتادر كابتن فاميلي سي وتادر نايتا كويني تجادلاي مالتي ولا تخلو تي اتيتيود ولا تخلو تي زنبر تايزبال تقص ناي سرح تنبرب لك تايزبالي بقى فخرا ينير حجي شعو تا كوخت مرحبا خاني مدب نيروا نتات ستاشو ساعة مسمن يمشات نيرم بلاك سول نيرم شو بلاك سول نيرم احنا خاني نتانا كوخت مرحبا ديكونس نتا مدب ناي تبارك زدلو تواسو نع خاني باند خيترف اينا نسني يعني حجين مونغو ديزو ولا تاخذكم هو مونغو مالتها مونغو ما اسيك مأتوي بعدين احنا مودعتها مكان بوندحري مدب لنا دق خيرنا اللي بعد بين سباند قال مالي صوي اخا تسرحهم يخان ساتهم سرحوا سخا تجيش نحنا بركة معلتاوي هنا كونتينويشن هنا دومزنا عند الفرصت تا نحنا نتقاطع معلتاوي سلازخون تدومز لا شديش السبات حرالنا كم شديش السبات لومي انا وزدانا والتي تا لا يكون انا شديش انا صباح خات حدي كون دابلنا هنا طبو دومز ينير دومز 15 معلتاوي ينير طبو دومز ينير هجي تي مالسي تواصو حجين تواصو نقومو عن نتي باندي مسنيتا سلازخدنا شعوي يعني اب كذكرني بعل عثمان عبد الرحيم بعل حسين محمد علي كله يونس ابراهيم كلهم افتخوا اخت مرحبا هاي تبل نبرتهم مدب نيراتهم بعد صبحتهم دوت قالوا درف مالل شعو انا ابتكوا مسعى كركبي له ادخي مسعى كركبي له مسكوتكو بقاطع براكتس قبر صنيحهم بعل النقسه صور بعل النقسه براكتس قبر صنيحهم شعو زانا يصفطهم درفي له بقاطعمي عثمان توهباتو نيرا جن توهبو خلا الامير توهب عديما نيرا الامير سي كمتي دحرت علال دحرت رانا الامين كل تدرفتاتنا دخل سنسور حليف مچ حنت خواتن ذا صفصوم يعني شعوتي عثمان كان تا درف توهباتو لا مهناتنا درفنا عثمان نبر درف خاني سنسور حلفا في حيال درفتاتي قطمتاتي نيرتنا من ساعه مسعي حنتي جبل حطوم ناي منسعي هو بقطم سناتي حطوم جبنات في النيراتو حنتقى ليف تبل نيراتو نزيتات كمان سات منتاي اللي في الجبنة قلمتات قلملت تصحفوا دحري خايف ولا تعرس سن جزارسو تجبنا سي امو دات منتاي دحلي كاي حتيت كان من ساعين تاي دمسلكا جبهانا بدك تاليفك ليبريشن فرونت ما رأي سقاب كندي تايز بالتي عميق زغنة تايز بالكم دلوتي تقطمتات مالتي فهم صاي او حصون بخير السلام عليكم استانا يري خير
ስካብ ክንደይ እዚ እቲ ደርፍታት ናይ ሕጂ ኩሉ ግዜ ምንሳዓይ ናቱ ቲያትር እንድሕር ገብር ኮይኑ ብናቱ ቲያትር እንድሕር ገብር ኮይኑ ሰባት ሙዚቀኛታት እንድሕር ዓዲሙ ነቶም ደረፍቲ ከክልተ ደርፊ ግጥሚ ናቱ ይህቦ ዜማ ባዕላቶም ይውፁ ግጥሚ ግን ከክልተ ይህቦ ሳልሳይ ክውስኹ ተዘይሎም ናቶም ይውስኹ ደን ከክልተ ግን ሰለስተ ደረፍቲ ኣለዉ ከክልተ ህቦም ኣርባዕተ ኣለዉ ከክልተ ህቦም እስማ እዚ ምንሳዓይ ማለት እዩ ሕጂ ከምኡ ይብኡ ምክንያቱ እቲ እንታይ ዝበሃል ኣነ ሽዑ ንኸም ነታ ናተይ ክፍል ይኸይደ ኣብ ከለኻ ፕራክቲስ ገብር ነይረ እዚ ናይ ነታ ነተኣከብ ማለት እዩ ስለዚ ኣብ ከምዚ እውን ማለት እቲ ተዋሲአ ማለት እዩ ኣብ ዳርጋ ናብ 75 ገጽና ክንኣቱ መቐልቀል ኣለና ባፅዕ ኣፃሊ ተኸዱ ነርኩም ማስተርእዮ ተርእዩ ሓደ ተስፋ ገብራኡ ፍሉይ ዝኽርታት ክህልወካ ኣስተርእዮ ባፅዕ ከመይ ዝዝክሮ ክገርመካ ዳርጋ ኣጋጣሚ ኮይኑ ሲ መወዳእታ እቲ ኣብ ኣስመራ ክንነብረሉ ዘይኽእለና ዓድል ተዋነፈ ግዜ እዩ ኮይኑ ሾ እንታይ እዩ ንሕና ኣጋጣሚ ንባፅዕ ብምክንያት ንግደት ናይ ኣስተርእዮ ማርያም ኢልና ኢና ከይድና ወሊድና ንባፅዕ ቀዲምና ማለት እዩ ባፅዕ ዝከራይኑ ሽዑ 29 ኦፍ ጃንዋሪ 1975 እያ ነይራ ሽዑ ቅድሚኡ ኢና ከይድና ንሕና ዘርኣይ ደረስካ ኣብ ሳና ከይዶም ነሰ ዘርኣይ ደረስ ኣብ ዳንስ ማርያ ፃወት ነይሮም ንሕና ከዓ ኣብ ቶሪኖ ንፃወት ነርና ማለት ካልኦት ኣይከዳን ነይረ እንዴ ኣጋጣሚ ንሕና ክልቴና ኣጋጣሚ ሸዓ እዛ ግዜ ቬኒስ ከዱ ገለ ከዲኦም ግን ንሕና ክልቴና ኢና ከይድና ሸ ኣጋጣሚ እቲኦም ኣብ ዳንስ ማርያ ፃወት ነይሮም መዓልታዊ ማለት እዩ ንሕና ከዓኒ ኣብዚ ቶሪኖ ንፃወት ነርና ማለት እዩ ኣብ ትላዕሊት ብላዕሊ ኦኬ ሕጂ ኣብዚ እንዳተፃወትና እንከለና ፍሉይ ኣጋጣሚ ዝበሃል ንዓይ ብፍላይ ህይወተይ ዳርጋ ከማን ብዙሕ ነገራት ክሳይ ትገበረኒ ሓንቲ ሰብ ነይራ ምሸታዊ እንዳ ማርያም መማህርተይ ዝነበረት ካብተን ኣብ ኣስመራ ዕሉላት ዝበሃላ ደቂ ኣንስትዮ ዋላ ብኩሉ ሸነኻተን ዋላ ብቁመነአን ኢልካ ዋላ ብገድመልአን ደሓን ዝኾነት እያ ግን ኣነ ምሸታዊ እንዳ ማርያም እንዳተማሃርኩ ከለኹ መማህርተይ ዝነበረት እያ በቲ በቲ ከም ሙዚቀኛ ትፈልጠኒ እያ በቲ በቲ ከዓኒ ክትመፅእ ጀሚራ ኣብቲ ንፃወተሉ ልቅጥፋት ክትመፅእ ጀሚራ ፅቡቕ ርክክብ እውን ነይርና ሰላምታ ነይርና ኩሉ ነይርና ብጣዕሚ እንታይ ዝበሃል ነይርና ኣብቲ ኣጋጣሚ ግን ሽዑ ምስ ገለ ካብዞም ዕሉላት ኣፋኝ ናይዚ ዓዲ ምስኦ መፅያ እቲ ኣነ ዝበሃል ሰብኣይ ነበረ በጓለ ዝበሃል ነበረ ሰብ ዘውህ ነበረ ምስኡ ትመፅእ ማለት እዩ ሕጂ ኣነ እንታይ ይኸውን በጓለ ማለት ዘሕብረት እዝን ነበረ ሕብረት እዝን ነበረ ብሓይሊ ባሕሪ ነይሩ ኔቪ ሽዑ ኣነ ምስ ረኣኽዋ እታ ኩነታት ቅድሚኡ ነይሮም እዞም ኩሎም ሓደስቲ ካብ ኣባዲና ኮሌጅ ዝመፁ በዓል ኣምደ ገርጊስ በዓል መክበብ በዓል ግርማ ዝበሃሉ ናይ ሻድሻይ መደበር ናይ ካልኣይ መደበር ናይ ረባዕይ ናይዘን መደበራት ሓለፍቲ ዝነበሩ ኩምራቶም ምሳና ሞካምቦም ለይትዮም ምሳና ዝሓዙ ብፍላይ ኣምደ ገርጊስን መክበብን መፅኦም ያጋሽ እንታይ ቀይሱ እዮም ዝብሉ ነይሮም ናይ መፅኦም ኩሉ ግዜ ቀይሱ እናበሉ ምክንያቱ ኣነ መስተ ስለዘይሰቲ ስለዝፈልጡኒ ኣነ መስተ ይሰትኒ ሽጋራ ይሰትኒ ፍሉይ ዝበልኩ እየ ነይረ ሓቂ ሓይሽ ኣብ ናይት ክለብ ሲ ኣብ ዝኾነ ሙዚቃ ሲ ሰለስተ ኣለዋ ክትለምደን ዘለካ ባህርያዊ ብሕጊ ከምዚ ተገዲድካ ትወስደን ከምአኒ ሽጋራ መስተ ሰበይቲ ጓል ሴት ማለት ዓርኪ ማለት እዩ ተዲካ እዚ ኦብሊጌሽን እዩ ካብ ሓደ ሙዚቀኛ ናብኡ ተንመስተን ደንገለን ተየሞል ሓንቲ ኣነ ዘን ኣይፈጠነ ተዓርኪ ክትልዎን ትኽእል ፀገም ኣይኮነን ስለዚ ብኡ እዮም ሶም ቀሺ ይብሉ መፅኦም ነቶም ሽጉጦም ኣውፃ ኣቢሎም እታ ናይ ሳክስፎን ክሳይ ኣቑ እንዳቐምጥዎ ነይሮም ብጣዕሚ ፅቡቕ ዝኾነ ዕርክነት ነይርና ብፍላይ ምስ ኣምደ ገርጊስ ናይ ካልኣይ መደበር መርማሪ ነይሩ ፍሉይ ዓርኪ ነይሩ ግን ኣብ መንጎ እታ ሓንቲ ነይራ ዓርከይ ንዓይ ምስኣ ፍቕሪ ሒዞ ኣው ስዕስዕ ገለ መታት ገለ መካምቦ ድዚ መካምቦ ክርብሻ ጀሚሩ ዋላ ከይዱ ገዛ ከይዱ ርቢሽ ገዛና ማለት እዩ ከይዱ ርቢሽ ገለ
ሓደ ግዜ ሙሃ ስጋብ ተክሱ ተኪሱ ናብቲ ለዛብቲ ፍኒስትራ ምፍለጥ ከምኡውን ሓደ ግዜ ኣጋጣሚ እውን ብትሮፖ ኣኽሊሉ ዳንኤልን ረዘነ ባንዳ ዝበሃሉ ነይሮም ሓውና ዓድከና ኣኽሚድ ኣምሰለ ነይሩ ረዘነ ባንዳ ኣብ ቀረባ ግዜ ዓሪፉ ብስወደን ፆታ እንድዒ ዕረፍቲ ድዮም ነይሮም ዋላ ቀልጢፎም ወዲኦም በዓል ኣኽሊሉ መፅኦም ናባና መፅኦም ሕጂ ኣኽሊሉ ምስታ ዓርከይ ማለት እዩ ስዕስዕ ነይሩ ቡጊ ሳዕስዕኒ ኢልዋ ስዕስዕ ገለ ማለት ቡጊ ቡጊ ኦኬ ህሳ ይኸውን ማለት እዩ ከምዚ ኣውዲቕዋ ዓይነት ከምዚ ገለለካ ነወሰልና ክስታይ ስለ ዘለዎ ከዓኒ ኣብዚ ሕጂ እቲ ኣምደ ገርጊስ ናብኣ ርኢ ክሳይ ስለ ዘለዎ ከምዚ በቃ ክዘርእ ዓይነት መፂ ይብለካ ኣለኹ ንክልቲኦም ፖሊስ ካብ ደገ ፀዊዑ ንክልቲኦም ሒዙ ይወፆም ሽዑ ኣነ ካብታ ስቴጅ ወሪደ ንድሕሪኡ በዛ ባርጋዜላ ጥይ ክብሉ ከለዉ ኣምደ ገርጊስ ምንድን ነው ታደርጎ ገለምታ ትብሎ ኣለኹ ወላሃያ ቄሱ ኢሉ ብጥል ኢሉ ብካራቴ ገይሩ ለካ ኣብዚ ሃርመን ማለት እዩ ምክንያቱ ናይ ኮማንዶ ምሁራት እዮም ተጦ ይመፂስ ኪኮሚ ዝበሃል እዩ ዝሕጂ ኣነ ንገዛ ሴማርሻል ኣርት ተማሂረ ዳዕረይ ይሃርመኒ ማለት እዩ ናይ ሓቂ የብለካ ዳርጋ ሰሙን ሙዚቃ ጠው ኢለ ብረት ስለ ዘለካ ወታደር ስለ ዝኾንካ ዲኻ ከምኡ ጌርካ ሃሪምካኒ ኢለ ዝም በል እባክህ ገለታት ብጣዕሚ እዩ እንታይ ዝበሃል ሓሪቑ እዩ ምስኣቶም ተኺሉታ ካልኣይ መደበር ተቐዳማይ ነበር ዝሕጂ ባንክ ደላ ናብኡ ወስደና ማለት እዩ ሰለስቲኹም ምስኦም ኣነ ደድሕሪኦም ከይድ እምበር ተሰኒ እምበር ከሰካ እና ሰብ ጉዳይ ክልቲኦም እዮም ሰብ ጉዳይ ክልቲኦም ኣባያ ካ ተጠዊኻ ከዓ ባንካ ደላ ከይድና ናብኡ መሓሪ ፖሊስ ነይሩ ዳሕራይ ነዊሕ ኣብቲ ሮንዳ ኣብኡ እዮም ዝዘሩ ንዕኦም ኣምፂ እዩ ዝወስደና ኣውቶቡስ በልና ኣብቲ ዲያሪስታ ረዘነ ትበሃል ወዲ ሓንቲ ኤርትራዊት እዩ ዓርክና እዩ ብኡ ፀኒዑ ብቲ ዲያሪስታ ፃፎ እውን ኣግባቡ ገለምታት ኣሎ ንዓበዝ መፂኻ እትዎም ኢሎም እንታይ እዮም ኮይኖም ብምንታይ ምክንያት ኢኻ ስለዝፈልጠና ሃዩ ኖ እዚ ከምዚ ገይሩ ሓሪምዋ ንሓንቲ ገለመለታት ኣነ ብለ ኣለኹ ስማዕ ረዘነ ዛሃሪምዋ ዝብላ ዘለኹ ዓርከያ እዩ ኣልዕል ኣቢሉ እዩ ዝዛረብ ዘሎ ንዓይ ግን ወቂዕኒ ሎ ኣነ ከሶ ኣለኹ ኢሉ አንተ ቄሱ ዝም በል ብናው ለካ ምሽ ከምዚ ኖርማል ስታይ ከምኡ እንዳተባሃልና ኮለና ኮሎኔል ነጋሽ መፅእ ኣዛዚ ናይ ኣስመራ ዝነበረ ናይ ቀዳማይ መደበር ሓሌት ናይ ሙሉእ ፖሊስ ኣዛዚ ዝነበረ ኮሎኔል ነጋሽ መፅእ ካፖርቱ ገይሩ ምሸት እንዲለይት ንኦፊሱ እንዳኣተወ ደው ኢሉ ስደዶም ናባይ ኢሎም ነቲ ሞት ኣለቃ ንስ እደይቡ ከም እንታይ ኮንካ እዩ ከምዚ ኮይኖም ገምታት ሕጂ ንዴት ኣነ ኮሎኔል ኣነ ሰብ ዝናይ ሃሪምኒ ኢለ ሞት ኣለቃ ኮይኑ ወታደር ኮይኑ ንዑ ነታ ወታደር በኣ መዝሚዙ ንዓነ ሃርመኒ ዓርከይ ከዓ ኢለ ክገርመኩም ሙሉ ለይት ምሳና እዩ ዝሓድር ኣብዚ ሕጂ ግን ከምዚ ኢሉ ምክንያት ገይሩ ነታ ዝብላ ዘሎ ጓል ኣንስተይቲ ዓርከያ እዚ ከማ እዚኦፍቶ መፃወትና እዮም ኣክሊሉ ሳክስፎኒስታ እዚ ዓርከ እዩ እዚ በቃ ናቱ ምክንያት ገይሩ ይሳይድ ገብረና ዘሎ ኣብ መወዳእቱ ረዘነ ባንዳ ገለ ግዲልዎ ኮይኑ ገለምታት መቸስ ወታደር እንዲ ከምዚ ኢለኒ ገለ ስለ ዝበለ ረዘነ ሓዲሮም ኣብኣ ሓዲሮም ንዕማ ትሪፎም ንዓይ ሰዲድኒ ማለት እዩ መዚ ክኸሰካ ይብለካ ኣሎ ዝድሕሪ ከሲስካ ግን ሃሪምካኒ ይብለካ ኣሎ እዚኣ ፀገም ያገር ዝሓነ እዚ ጋሽ ሞታ ይሰጥ በቃ ተትሪዮ ወታደር ስለ ዝኾነ خلاص ተባሂልና ሽዑ ምሱ ቁርተይ ሓቂ ሰሙን ዳእክል ኣነ ሙዚቃ የተፃወትኩም ስለዚ እዚ ሓደ ኣጋጣሚቲ ኩነታት ኣብ ርእሲታ ዓበይቲ ኣገዳሲት ግን ተቐዲመ ዝተቐስኳ ትግርኛ እውን ኦፊሻሊ ከም ደረፋይ ኮይነ እንደገና ዝቐፀልኩ ብሰንኪ ናይ ሱ ኣብርሃም ተክለ ትግርኛ ይደርፋ እንዲ ክገርምታል ኣነ ከምሱ እኮ ኣለኹ ምፅሲ እንታይ ከመይ ናተይ ቦምባ ወሲዱ ድዩ ንዓይ ክድርብየሎም ንዓታቶ ክድርብየልና ገለለካ ግን ስጋብ ክንደይ እዩ ትግርኛ ስለምንታይ ደይ ትደርፉ እያታን ስለዚ ሽዑ ኣክቲቭ ፊየ ዘለኹ ማለት ኣብቲ ናይ ከተማ ፍታ ናይ ሙዚቃ እንዲና ሕጂ ብዝናይ ጥሪ ዕግርግር መፅእ ኣሎ ሕጂ እታ ናይ ባፅዕ እታ ናይ ባፅዕ ምስ ወረድና ሽዑ እዛ ዝወልክኻ እዛ ጠቐስኳ ባፅዕ ትወርድ ባፅዕ ወሪዳ ትመፅእ ማ ካብ ኣብቲ ቶሪኖ ትመፅእ ለይቲ ስተሪዮ ዲ ነይሩ ሽዑ ስተሪዮ ለይቲ መፅያ ሽዑ ዝከረኒ ባቡረይ እዛ ወደባት ዓደ ይዝርፍ ነይረን
በዚ ሳክስፎን ሒዘ ታሕራይ ወደባት ዓደይ ይደርፍ ኣብ ምዕቡዕ እዩ ነይሩ ተመስገን ካፕቴን ተመስገን ወዲ ኣውቶ ብርሃን ሰጊድ ካብቶም መኮንን ናይ ባሕር ሓይሊ ባሕሪ ዝነበረ እዩ ነቪኒ ነይሩ ከመይ ዳ ምሰለ እዩ እጂ በዚ ኮፍ ኢሉ በዚ ጎነይ ሓፂር ስረ ገይሩ እዩ ሚኒተር ክሳይ ገይሩ ክሳብ ቆልዑ ጥራሕ ዘይነበረ ትምህርቲ ናይ ሚኒተር ፃዕዳ ክዳን ተኸዲኑ ኮፍ ኢሉ ምሳይ በዚ ጥቃይ ዘሎ እንዳሰሓቐ ገርምታት እዩ ኮፍ ኢሎም ትመፅእ እሳ ኣብ ኢዳ ፒኬር ሒዛ እዚ ናይ ዊስኪ ሒዛ ትመፅእ ኮለል ትብል ተወልደ ገረዝጌር ሳዕሳዓና ባ ትብለኒ ከመይ ጌራ ኣነ ደረፋ ኣይደለኹን ኣብ መጨረሽኡ ዕድል ናይ ሙዚቃ ስለ ዝነበረት ክሳይ ስለ ዝነበረታ ቤት ገድፍና ገለ ይብላ ኣለኹ ጨብ ተብለኒ ኣላ ተሒዛተን ዘላ ሳብ ገፀት ከምዚኣ ጌራ ትኸዕበል ሳክስፎን ኣውዲዕካ ሙዚቃ ዘተው ኣቢልካ ምሕናቕ ይኮይኑ ሽዑ በዓል ተመስገን መፅኦም እቲ መቸስ ዓርቁና ማለት እዩ እሳ ገይሮም ኣነ ይርዳእኒ ሳቶም ኣይፈልጥዎን እዮም ትኾነታት ኣነ ይርዳእኒ ትገብሮ ዘላ ንሳ ሓራይ ወዲና ንቸስ ሽዑ ሙሉለይቲ ፀዋይትና ሓዲርና ንግሆ ማኪና ነይራትና ሓንቲ ፔጆ ንጉርጉሱብ ክንከይድ ክንሕምብስ ኢልና እታ ባንድና ማለት ኣነ ቪዮላ ሽማ ካሸር መካን ቦምሳና ንብረት ምሳና ከዓ ካሸረ ነይራ ቪዮላ ብርሃን ተስፋ ማርያም እቲ ደራፋይ ቃዴ ግልምታት ኮይና እንከይድ ሃመታ ሕጂ እዛ ማኪና መሊእና ንሕና መፅያ ጤላ ተወልደ ገረዝጌር ትብለኒ ሳበያ ደይትማልኡና ዳኣኒ ትብለኒ ሞቤና ነትወክብላ እሳ እኳ ታተብካ ዓወተለይ እኳ ፈርካ ኣነ ፈሊጥ እየ ንሳ ምስ ቦጋለ ስለ ዘላ ኩለታት ክሳይ ገይረ ኣነ ክሳይ ገይረ እያ ዘለኹ ሽዑኡ መሊእና ኢና ኢልና ገዲፍና ንኸይድ ንሕና ኸይድ ንጉርጉሱ ማለት እሳ ታክሲ ተኻርያ ጉርጉሱም ትመፅእ ድሮ ንሕና ሰዲያ ሒዝና ገለ ሒዝና ንባዕሪ ንኸንሕምብስ ንፅበ ኣለና ኣለዎ ሕጂ ከም በጋጣም ከምዚ ኢለ ግንቡ ኢለ ነይረሲ በዚ ድሕረ ምፂላስ መርሓት ተወልደ ገረዝጌር ሕጂ ኸ ትብለኒ ኣታ ሓፍትና ሰላም ዘይትብልና ገለ ኣለካ ምሽ ኖርማል ክሳለኒ ናይ ብሓቂ ሳይ ምስ ገበርኳ ሽዑ ስማዕ በኢላትኒ ኣነ ኣብሻይ ተደቢለካ ተወልደ ገረዝጌር ኢላትኒ ትኸይድ ኢላ ንኻ ብዙሕ ርዳእኒ ኣሎ ኩሉ ኩነታት ሕላ ኢለያ ከይድና ሽዑ ዓርቢ ቀዳም ማለት እዩ ዓርቢ ዕለት 1-2 ፌብሩዋሪ ማለት እዩ ኣብ ኣስመራ ተኽሲ ተባሂሉ መዓት ሳ ይኸውን ኮብሪፎኮ ዘይኮነስ ኩሉ ብሎኮታት ሙሉ ይዕፆ ዝኣቱ የለ ዝወፅእ የለ 10 መዓልቲ ጌርና ሽዑ ንሕና ብባጫ ተዓፂና ልክዕ ዕለት 10 ክኸውን ከሎ ሽዑ ንዋና ተውሪኖ ዛረባ ማለት እዩ ኮሎኛ ክኸዳ ኣለዋ ሙኒ በዘን ኮሎኛ ደይ ክሰድና ነቲ ኮኔረል ትፈልጦ እያ ፅቡቅ ጌራ ስለ ትፈልጦ ነቲ ሰብኣይ ፖሊስ ዝኣዛዝ ነበረ ንዕኡ ዶ ተዛረብዮ ገለ ንብላ ሓራ ኢላ ተዛሪባቶ ምስኣቶም ክሂዱ ሰዓት ክንዲ ዝብሉ ንጎ ሰዓት 7 ኢልዋ ፅባሕ ንጎ ሰዓት 7 ኣብታ ቦታ ምስርዕና ሒዝና ንሕና መናይ ሽማ ተውሪኖ ሒዛታ ነበረ ሽማ ሕጂ ክዝክረነ ግን ዋና እንድያ ነይራ ዋና ይዝክራን ሽማ ቅድመካ ጣሽ ኣደ ነው ሰቢገር ሳምሰን ሕጂ ከይጋለ ሽማ ይዝክራን ሕጂ ምሳይ ነይሩ ኮንትራት ኮንታክት ነይርዎ ፅቡቅ ኮንታክት ነይርዎ ግን ተዛሪባቶ ሕራይ ኢልዋ በኣ ኮሎኛ ንሕና ሰዓት 8 ተበጊሱ ፋድስ ኢና ኣቲና ኣስመራ በርከ ኮሎኛ እንድዩ እሞጎ ቼክ እንዳገበሩ ገለ እንዳገበሩ እንዳበሉ እሲ ዳርጋ 4 ሰዓት ወሲዱት መገዲ ኣስመራ ንኣቱ ማለት እዩ ንሳ እውን ኣተያ ገለ መፅያ ኣቲና ሽዑ ድሕሪ ምስ ወረድኩ ማለት እዩ ኣስመራ ተረእኻያ እዚ ኩሉ በዓል ካቴድራል ብናይ ቀይሕ መስቀል ሰብ ኣብኡ መዓት ሰብ እዩ ዘሎ ኣብ ኣስመራ ከዓ ክልተ ሰብ ብፍላይ ዝባን ስንቀይ ሰብ መዓት ተወዲ ሽዑ ቀቲሉ ገለ ሽዑ ኣነ ብቐጥታ ዘርዝግሓወ እዩ ዝረኽበኒ ሽዑ ክኸልፈካ ቅሬታ ሕጂ ናብቲ ገድሊ ገፅካ ቅድሚ ምኻድካ ብሓፈሽኡ ዕግርግር 75 ሓደ መወዳእታ ምስ መፀ ይትረፍ ንታሽሙስ ጠቕላላ ዕንወት እንዲመፅ እዩ ንሙዚቃ ሽዑ ብፍላይ ስለ ዝነበርካዮ እዚ ኩሉ ክጠቕሶ ፅናዕኻ ክለባት ፃወቱ ኣስተርእዮ ባፅዕ ዑደት ኣሎ ውሽጢ ዓዲ ውዕውዒት ህይወት ተርኢ ኢኻ
ምንታው ዕግርግር ነቲ ህይወት ናይ ሙዚቃ ክሳብ ክንደይ ሽዑን ሽዑ ኣሉታዊ ፅልዋ ሕዲሩሉ ናይ ባሕከ ዓብዪ ፅልዋታት ነይርዎ ኣንተ ጠቐስኮ ከማን ምስታ ተዋስኦ ሰሪሐ ዝበልኩኻ ስጋብ ዑደት ጌርና ኢና ባፅዕ ጀሚርና ስጋብ ኢትዮጵያ ክንከይድ ካብ ባፅዕ ንዓሰ ኤርትራ ዜርና ሲ ንከይድ ተባሂሉ ባፅዕ እናተፃወትና ከለና ኣነ እታ ዝበልኩኻ ወታደር ኮይነ ዝሰርሐ ዘለኹ ኣብኣ እቲ ሽዑ እቲ ትሽዓተና ተኣኪብና ማኣዲ ኣሎ ክልተ ፃሕሊ ከዓ ኣለዋ ሕጂ እቲ ማኣዲ ገና ተፀቢሕስ ክትዕላዓል ምክንያቱ እታ ሓፍትና ሰብ ደልያ ክመርዓዋ ሕጂ ኩሉ ትርኢቶ ናና ኖ ይወስዳኒ ከምዚ ዶ ገለመታት ገለ እቲ ሓደ ከምዝክበታት ቀሺ ኣሎ ሸክ ኣሎ ኩሉ ኣለካ ሕጂ ኣነ ወታደር ምስ ትበፅበፁኒ ሽዑ ብድድ ኢለ ሓፍ ኢለ ትእዛዘ ዘይሰምዕ እንድሕር ኣሎ ኢለ ካርቲ ሽኮያ ሳብለ ኳ ብለክ ኣተይ ኣነ ዝብል ኣነ ሓፍተይ ማንም ሰብ ወስዳ የለን ከልታት ናበልና ሕጂ ሶሮ ክልፍ ናይ ተጋዳላይ ወታት ውክል ናይ ተጋዳላይ ኮይነ ሕጂ ሓደ መጪ ማርያም ተሃብኩም ኢሉ ልመን ንሕና ከዓ ንካታዕ ኢና ዘለና ትማኣዲ ከዓ ተፀቢሒ እዩ ዘሎ እዚ ማርያም ተሃብኩመን ኢሉ ርዳእኻ ዝብሎ ይብሉ ገለ ይብሉ እቲ ኢሉ መፂሱ ኢሉ ትበልዕ በሊዑ ሳብ መወዳእታ ኣብታ ለቆቱ ክእቱ ኢሉ ከምዚ ክብል ከሎስ ለኒ ሓደ ካብቶም ስዑ ኢዱ ሕዝ ኣቢል ፊ ኣኸለካ እባ ስዑ እታ ጉዳይ እሳ ኮይና ተሲእና ንኸይድ ሙዚቃ እውን ንፃወት ዓረካ እንደገና ሙዚቃ ክፃወት ይከኣል ሙዚቃ ፃወትና ሙሉእ ለይቲ ሓዲርና ንግሆ ለቂስና ንግሆ ናይ ፀጥታ መፅኦም ንመሳዓ ይረኽብዎ የት አለ ያለሞሌ ወታደር ይብልዎ ኣፍሮ ፀጉሪ ቆቢዕ ይብለይ ገለ ይብለይ ግጣት የት አለ ሕጂ ከምኣ ምስ ተባሃለት ላዝም ሕጂ ንዓይ ክሳዕ ክገብሩን ኣለዎም ሕጂ ትባርኽ ክብሎም እንታይ እሞ እሱ ትዛረቦ ነበረ ትዱክላ ነበረ ኣነ ደራሳይ ሞ ሴንሱር ሓሊፉ ሓሊፉ ሴንሱር ደራሲ ኣነ ካብቲ ኣነ ዝሃብክዎ ወፃእ እንድሕር ኢሉ ኮይኑ ኦኬ ተደይ ኮይኑ ትዝብሎ ነበረ ኣነ ስለ ዝኾነ ዝፀሓፍኮ ኣነ ኣይውሰዱ ይብሎም ንሓቂ ይብልካ ዋላ ይትባረኽ ምንሽሙ ከምኣ እዚኣ ምስ ሰማዕኹ ህልኽ ምስ ኮነት ኣነ ሽዑኒ ኣብ ኢትዮጵያን ኤርላይንስ ኸይድ ኣው ወዶኮይ ኣብ ኢትዮጵያን ኤርላይንስ ዝሰርሕ ነይሩ ንዑ ከምዚ ኣነ ሓወይ እዩ ከምዚ ምስ በልክዎም ለግሮ ሳቶም ሽዑ ኣነ ሃዲመ ካብኡ ብናይ ኢትዮጵያን ኤርላይንስ ብነፋሪት ከስመራ መፀ ሸውዓለ ሽዑ ስመራ እትፈኒ መንሽሙ ኣስርዎ መንሳዓይ ይሰር ሽዑ ኦልሬዲ ተጀሚሩ ኣሎ ህብረት እዝ ኣሎ ሽዑ ኣብዚ እዚ ኤክስፖ እዛ እንተሓትብሎ እዚ ቤተ መንግስቲ ሲ ግብስ ይትማእሰርቲ እዩ ነይሩ ኣብኡ ኣትዮም ሳቶም ናብ ወየና ኢና መፂና ሽዑ ዳመፂኦም ስመራ ምስ መፁ ማለት ተኣሲሮም ማለት እዩ ግን ድሕሪ ቁርተይ ግን ይወፁ ሕጂ ኣብዚኣ ሃገርመካ ሓንቲ ኣጋጣሚት ፅቡት ኣጋጣሚት ስካላ ሽዑ ዋላ በዓል ኣቶ ብርሃን ሰጊድ ገለመታት ከይተርፉ እዮም ምሳና ነይሮም ሽዑ መምህር ግራዝማች ኣስመሮ ግራዝማች ወትሮ ሕጉስ ማለት ኣለማይ ካሳይ ኣብታ ስካላ ነዛ ሳክስፎን ሒዝያ ክወርድ ከለኹ እታ ስካላ ይኹን ሰላም ገለ ይብሎም ሰላም ማስከ ገለ ይብሎም ኣቶም መምህር ንሕና ሽምኩም ነዊሑ ክሳይኩም እንታይ ኢና ክንብለኩም ብሎ እንታይ ኢና ክንፅዋዕኩም ቧዕ ማስከ ዝወደ እቲ መምህርና ተኾነ ተማሂረ እየ ዘምፃኽዎ እዩ እቲ ግራዝማች ተኾነ ጃንሆይ ዝሃቡኒ እዮም ወትሮ ሕጉስ ተኾነ ህዝቢ ዝሃበኒ ኩለን ትብለን ብኸመይ ክብለን ቧዕ ግራዝማች መምህር ኣለማዮ ካሕሳይ ወትሮ ሕጉስ ሕጂ ከምዚ ኢሎም ኣፋንውን ማለት እዩ ካብኣ ውርድ ኢለ ከዓ ሽዑ በዚ ናይ እንታይ ዝበሃል ሲቲ ፓርክ ዘሎ ሕጂ ፊቱ ዘሎ በዓል ፖርቲኮ በዓል ፎቶ ሚላኖ ዋልተር እኳ ኣላ ዋልተር ኣላ ፋርማቻ ጌርጊስ ነይራ ሕጂ ኣብታ ኣብ ደገ ኣቶ ብርሃን ሰጊድ ኣብታ እንዳ ጃኒ ናይ ሙዚቃ ነይራ ኣብኣ እንዳ ጃኒ ኣብኣ ይሰርሑ ነይሮም ዝኩሉ ናይ መሳጊዲ ናይ ቤተ ክርስቲያን ግራማፎን ገለመለ
نحن تياتر قال لنا موسيقى حنصات كلنا اودين قال زغبرو زنبر امبيانتو حجي تايزبال قبر زلو شي نيرو ابزي حجي كاسيت سكول تدرف كاسيتا كابتي ريل عبي ناب كاسيت ساي غيروم زحلفون اور اتو بران سيغيديوم ابتي سرح نيرو تاب دغه هنزيلوم حجي حالف كله رم اذا ترابل ايجنسي خاينا زلاده لعلي ترافل ايجنت اوكي عرف ابزا حجي ايرتل حيزوم مدلو ترديك هو ابو ندا چاما نيرا فوتو ميلانو نيرا زاندا جاني نيرا فارماچا غرغي قدس كيركس نيرا والتر قال تحت او موساك تحت ويتي سايكو والتر نبين عندي فالتر خمس عمق الى عينتين اشتيا هو تحتي ادلان دا غرماش فراو مصحكا دلو يكون حجي ترافل ايجنسي ايجنسي سايكون هذا اوكي من سايكون كاو شعوره بتاع دقه عسكري لهم من واحد هذا تطرم بهذا هو ليتقير ايلهم تاغورتوس كالاشين بوع زاتو برانسيجي زلني سقاب كم حجي شعوت وان تري خيل لها وان تايز بهالي تعقل انا الجزائر سيشعو كم تي مس سو ابراهام تخلي كلهم حليفهم سوات كينهم يوم بعلو دخاس ماي بعل سو صالح بلاي بس نفسير حربኛ ግርማይ ጆርጆ ኣብ ሾደን يعرፉ كلهم جاءتهم نحن جروب يعني الناس የናስ ኣነሲስ እንታይ ዝበሃል እየ ማለት ሽዑ ኣጋጣሚ እዛ እታ ናይ ላሕራይ ኣብያ ክትመልሰና እታ ናይ ባፅዕ ክትመልሰና ዓለት 10 ምስ ኣተና ምስ ሓወይ ምስ ተረኸብኩ ሓንቲ ደብዳቤ ካብ ሜዳ ትለኣኽ ማለት እዩ ናብ መንሳዓይ ኣብ ኤርትራ ዘሎ ኣብ ኣስመራ ዘሎ ስነ ጥበባውያን ይኹኑ ስፖርታውያን ከይተቐዘፉ ከለዉ ይውፅኡ ትብል ካብ በዓል من شو توتيل وعلى من حتى بلوزي خوري تلابايرو وكتلا بومبر ينيرسو ما تسمع ماشي متسعي حجي تفضل انا اباتي عزلوه جي اوريدي زرزقت هذا دا بتقبيلو ايو بعل اسمرهم هبت ماريام الكايما باريا وقالوت كلهم اب حنتي بار نيبي تبل نبرت ابزا حجي بوشكين ريخ يلخا انغولو نا افريقيا غاراج تخيت كل خب انغولو باروبت كباب قصكا باروبت كباب قص نجو نبقى انغولو او اخيوا غير لهم ينبعل من شو من سعي نبعل اسمرهم هبت مريم بعل كلهم زيهم باريا كن ملفات كلهم اخيوا غير لهم اذا مصوعتا مصينا سلازلو ميدا كتوچهم غلط بل ابزا كمان كنت اسمرهم دعللنا كمان ابزا اني سرع ناي زبحيتا سلازكونكو انا ناوي زبحيتا تزخي ابتاخيوا يبلوم مالتي نحنا وصو طرحنا انت لنا زي عدم زي ما تعزلا وصو زباغم اب حسب حيتات كاين جوا خينو وصا طرحتا زلزلا تبايلو حدا خابوم جزر ازقت هذا دبداب الحيزو نعين تنسولكو صبو ما تخات ولد حوي بلن هي دبداب مچينالو وصو بنالو جانا دخول زي غاطمنن አለው ተኻሉ ጉዳይ ይብለው ለኹ ኣነ ዝማዕ ዘርዝ ግብሎ ኣነ ክፀኒ ሐ ብዙሕ ኣይከይድኒ ሕጂ ዳሕራይ ምናልባት ስዕበኩም ሆ ሕጂ ግን ኣይወፅኒ ሕጂ ክወፃ አይደሊ ነገር ምታት ገለ ኢልዮ ዝተፋላለዩና ምዝርዝ ውድብ ምንባርካ አይፈልጥን ነይሩ በፍጹም በፍጹም አይፈልጥም ዋላ አስመሮም አይፈልጥም ምሽ ሕጂ ኣመዳቱ ግን ካብ እንደ ሓወይ ተፋላለዩና ምስ መፀና ሓወይ ሕጂ ካብይና ወፂና መፀ ኣነ ናበይ መፃ ኣለኹ ኢና ኣምባሳደር ደፀ መፀ ኣጋጣሚ መፍታ ኣምባሳደር ኣብ ደገ ሎሚ ከምዚ ገይሮምልስ በዚ ማዕፆ ገይሮም መንበር ከምዚ ማዕፆ ነይሩ ተደሊኻ ትደፍኦ ተደሊኻ ትሸዕቦ ሕጂ ኣብ ደገናው ከኣቱ ስለ ዘለኹ ሰብ ረኺበ ዝተጠው ተበልኩስ ናብ ዝገፀ እንዳዓለልኩ ከለኹ ኣብ ውሽጢ ነይራ እዛ ጓል ውሽጢ ነይራ ሪኣትኒ እንዳውጎት መፅያ ነዛ ማዕፆ ንደገ ደፊኣ ተገረፈታ ሕቆይታ ኣርምናይ ማለት ድምጤል ኢለ ፅቤት ኣትዋሽ ኣው ባሱ ኸውን ገለታት ኮይኑ ኣርቆና ማለት ኣርቆ ፈላለዮምና ሳኸሪካ ኢላትን ተኸይት ኣነ ሽዑ خلاص ፈላተሪኣቱ ስፈላተሪኣቱ ብስበልኩ በዚ ካውንተር ነሽ ድሽክስታይ ኣብ በዚ ነይሩ እቱ ካምሳ ዓባይ ነይራ ፍሪጅ ካብታ ፍሪጅ ሕሊፍካ ጣውላ ነይረ ኮፍ መበል ኣባ ኮፍ ትበልክ ኣባሸው ሙሉጌታ ሰፋሽ ማዓርከ ፒት ኦፊሰር ኣብ ኣኾፊል ፀንሓንዎ ማለ የለ ምስ ኮፍ ላዕለልና ኾለና ድሕሪ 10 ደቂቕ
በጓለ ነዚ ማዕፆ ከፊቱ ጥቅጥቅ ኢላቱ እንዳበሉ ከሎስ ሪቶ ብሎ ማልያ ኢሉ ሰላም ብሎ ንዑ ኣለኹ ከምሱ ኣነ እጂ በጓለ ክብሎ ከሎ ጋሽ ተወልደ ከሴት ጋር ልጣላ ጀመርኩ ወይ ይብለኒ ማለት እዩ ሕጂ ኣነ ክገልፀሉ ዘልየ ነው ናተይ ኣነ ሽግረይ ሲ ክገልፀሉ ኣለኒ ንቆል ሓንቲ ንኣ እሳ ስለዝሃረመትኒ ሰንቢደ ተገምጢለ ሃሪመ እያ እምበሪ ክንደይ ነገራት ያ ውሽጢ ከይተረፍያ ቆያ ትለየና ዕባፅዕ ኣነ ከዓኒ ሳይ ትገብሮ ዘለኹ ካብኡ ክሃድም እየ ካብቲ ምስኡ ዝምድና ዘለዎ ክሃድም እየ ዝገብሮ ዘለኹ ይፈልጥ ንሳ ግን በቃ ተቕትለኒ ወዲያ ማለት እዩ ሕጂ ከምኣ ኢልኒ ፈኪርለይ ይወፅእ ሙሉጌታ ተደ ይነብር ከምዚ ገይረ ሓኒቆ መውፃእኒ ነር ሸዓ ካብፃ ኣቢሎ ከምታ ካልኦት ከዶ ስልኪ ድያ ብገለ ድያ ይፋኖኒ ነይሩ ሕጂ እንታይ ኢልኒ ሙሉጌታ እንት ስማዕ እንዶ ምንድን ነው ይሄ ነይሩ ነግሮ ይዕልሎ ከምዚን ከምዚኒ ከምዚ ይብሎ በል ይብለኒ እስኻ ዓርከይ ኢኻ ንዓይ ብጣዕሚ ዓርከይ ኢኻ ብጣዕሚ ዝፈትወካ እዩ ክፉእ ክርኢ ይደሊኒ ኣይቀኒየካኒ ዋላ ይሕድረካኒ እንተበልኩ እዚኣ ተረዲእዎ ማለት እዩ ሞ እንታይ ክገብር ይብሎ ኣሎ ሓንቲ ነገር ክነገረካ ኢሉኒ ወይ በዚኣ ጌርካ ኣሕዋትካ ትኸይድ ወይ ከዓ በዚኣ ገይረ ኣዲስ ኣበባ ክሰደካ ብለኒ ሓራይ በኣልቲ ሓስበለየ ኢለ ብድድ ኢለ ተስየ ትኽኢለ ናብ ሓወየ እዩ ዝኸይድ ናብ ዘርእዝጊ ዘርኣት ሜዳ ክኸይድ እዮም ሰሓብ ዋላ ነብርሃማ ይረኸብኮ ዋላ ንገለ ይረኸብኮ ምክንያቱ ስ ኣብዚ መንጎ እዚ እውን ከልዕለ ንኽእል ኢኖ ንኽኢድ ተባሂልና ንፅቢሒቱ ኣኽርያ ከይድና ነደይ ሜዳ ንወፅእ ኣለና ኢልናያ ኣደይ ከማ መሪቓ ፓንያትና ኣነ ብርሃነ ስፋ ማርያም ከዓኒ ምሳንቲ በይዚ ሳናተ ከይድና ፅሩዕና መጊደዮ ብሓሳብ ከይድና ኢልና መሳዓይ መደብ ሰሪዕልና ማለት እዩ ንኸወፃና ካብኡ ወፂና ሜዳ ሕጂ ሜዳ ክንወፅእ ከሎና ሕጂ ዓባይ ነገር ኣላ ኣብዚኣ ብዙሕ ነገራት ክብለካስ ተኣስራ እንዲኻ ሓደ ኦልሬዲ ኣብ ሂወትካ ምስ መፁኻ እንዲኻ ከምኡ ትብል ኣለኻ በዚ ከዓ ምስ በዓል ንጉሰ ገለ ተረዳዲእካስ ሱ ስለ ዝኾነ እቲ ኮንታክት ፎካል ፐርሰን ስለ ዝነበረ በቲ ከዓ ውድብካ ኣለኻ ምስ በዓል ኣብርሃም ገለመለ ከመይ እሞ ላ እሞ እሶም ከ እንታይ ወሲኖም ወላ ይተሓበሩን ከማ ስለምንታይ ክወፅእ ኣለና ንዓይ ታሞት ከይተርክበኒ ክቀትለኒ ድሕሪ ኣነ ስታይ ገይሩሲ ዕድል ግዜ ረኺቡሲ ቫካንሲ ረኺቡ ሸዓ ከማን ሳላ ሙሉጌታ ወፅያኒ ሙሉጌታ ኣብ ሂወተይ ዓብ ነገር ፊታብታሳይ ታሪክ ዋላ ኣብቲ መፅሓፍ ሕጂ ፅሑፍ ስለ ዘለኹ ኣብቲ መፅሓፍ ታሪክ ኣለዎ ናቱ ናይ ሙሉጌታ ሰፋ ማለት እዩ እቲ ሙሉጌታ ሰፋ እውን ክገርመካ ስእሊ ናቱ ይነበረንን ስእሊ ናቱ 76 ኣብ ሜዳ ወፅየ ዝተጋዳላይ ኮይነስ ኣብ መልሽሙ ከለኹ ኣብ ፃዕዳ ክርስቲያን ኮፍ ኢለ ነረሲ ሽዑ ስመራን ከባቢኣ ማለት እዩ ፀጥታ ስመራን ከባቢያ ይብሎ ኮፍ ኢለስ ጋዜጣ ፍልፍል እናለ ትኸይድ ሕጂ በዚ ነይረ ሓደ ቆልዓ ነይሩሲ እታ ጋዜጣ ኣምፃያ ገለ ብሎ እንዳ ጎይ ከይታ ጋዜጣ የምፃ ኣዲስ ዘመን እያ እንጂ ገለ ጠቕሊሎም ንሱ ኣረቂ ገለ ይድመፅእ እንተዓዲ ሕጂ ስእሊ ርኢ ተበልኳስ ስእሊ ርኢ ስእልታት ዜሩ ናይ ሞትካ እዩ ኢንሻአሎ መርድእ መላልዮ ርኢ ተበልካስ ፒቲ ኦፊሰር ናቱ ፒቲ ኦፊሰር በዓል ወዲ 20 ገለ ዓመት እዩ ነይሩ ሽዑ ብሓደጋ ማኪና ኣብዚ ዘመቻ ነይርዎም ገለ ኣብ ዘመቻ ስራሕ መደብ ነይሩሲ ማኪና እንዳኸደ ከሎ ብሓደጋ ማኪና ይመውት ሞይቱ ትብል መግለፂ ናይ ኔቪ ተኸዲኒ ሙሉጌታ ሰፋ ኒ ብሓቂ ትዝገርመትኒ ንዓ ሽዑ መቐዛ ኣምፃ ኣቢለ ጣዕጣ ኣቢለ ነታ ስእሊ ቆይፀ ምሳይ ሒዘያ ማለት ሕጂ እሱ ሓደ ካብቶም ሂወተይ ዘድሓነነ ማለት እዩ ቅድሚ ሕጂ እውን ዝዓለልናዮ እቲ ድሕረ ባይታ እቲ ምትእስሳር ምስ ቃልሲ ዝምልከት እዩ ድሕሪ ጉዕዞ ኣገዳዲ ኩነታት እውን ስለ ዝነበረ ድሕሪ 75 ምንታውቅዕ ግርግር ንሜዳ ጉዕዞ ኮይኑ ኣወፃፅኣኻ ከመይ ነይሩ ከምቲ ጠቐስክዎ እቲ ንሜዳ ንኽወፅእ ዘገደደኒ እታ ጠቒሱ ዘለኹ እቲ ላዕሊ ጠቒሰዮ ዘለኹ ሰበብ ዝተጓል ኣንስተይቲ ዝነበረ ጎምፂ
ብኡ እየ ወፅዐ ማለት ክወፅእ እንተገዲደ እምበር ገና ስቲል ኣነ ከተማ ተሓባባሪ ንሶም ናይ ውፍያት ስለ ዝነበርና ኣጋጣሚ ግን ነቲኣ ብሓቂ ዋላ ንምፆትካ ከማን ተሕብር ግዜ ስለ ዘይነበረት ሜዳ ክወፅእ በቲ ጠለብ ብሓወይ መጀመርያ ሜዳ ንውፃእ ዝበለኒ መሰረት ብኡ ሜዳ ወፂእ ሓወይ እውን ቶታሊ ዝፈልጦ ነገራት የብሉን ጥራሕ ከምዚ ፕሮብለም ረኪበ ኣለኹ እዛ ፕሮብለም እዚኣ ፀገም እዚኣ ስለ ዘላ ኣነ ካብ ክወፅእ ኣለኒ ኢለ ወፅአ መፅአ ሕጂ ሕራይ ተባሂልና ንሜዳ ምውፃእ ምስ ኮነ ኣነ ዘርዝጊ ሓወይ ብርሃነ ተስፋ ማርያም ጊታሪስት ቤዝ ጊታር ምሳና ዝነበረ እሱ እውን ከይደ ገዛ ከይደ ኣለኹ ወፅእ ኣለኹ ምስ በልኩ ዋነ እውን ሬድዮ ክወፅእ ኣለኒ ተባሂሉ ከምታ ካብ ገዛና ተመሪቕና ዝወፃና እሱ ኣዲኡ ንክልቴና ሓቢረን መሪቐናና ወፂና ማለት እዩ ካብኡ ብኣውቶቡስ ጌርና ቁፅሪ ሓደ ካብዛ ፊት ሲኔማ ዝመራ ዘርዝጊ ሓወይ ኦረዲ ብተቆፀረ ኣብዚ ሕጂ ኣላስካላ ኣብኣ ተቆፀረ ነራ ኣብዛ ኣላስካላ ዘላ ሕጂ ኣብኣ እንዳ ኮፊ ድያ ገለ ነራ ከማን ምስለን ዋንቲ ሕጂ እታ ኮፊ ላዕሊ ድያ ዘላ ቀለብየላ ኣላ ከማንታ እታ ኮፊ ምስታ ገዛ ነራ ሕጂ ናይ ኬክ ድያ ናይ ገለበለ ገለላ ሕጂ ኣብዚኣ والله ሕጂ ከፍተው ኣለዉ ብዝኾነስ ምውፃእኹም ፃዕዳ ክርስቲያን ስለ ዝኾነ እዩ ምውፃእናስ በዚኣ ጌርና ብፃዕዳ ክርስቲያን ጌርካ ብቁሸት ጌርካ ሰት ጌርካ ፃዕዳ ፀዓዘጋ ካብ ፀዓዘጋ ንሃዘጋ እታ መጨረሻ ግን ሸዓ ዘርዝጊ ሓወይ ንመንሳዓይ ከምታ ቆፀረ ኣብዚኣ ክፀንሖ ሰዓት 3 እያ ነራ እታ ቆፀረ ኣብዚኣ ዘርዝጊ መፅኡ ኣነ ከዓ ንብርሃነ ተስፋ ማርያም ንባጋልያኖ ከይደ ከይዳ ኣለና ብሓንሳብ ምውፃእ ተባሂልና ሽዑ ብሓንሳብ ወፂና ማለት እዩ ብኣ ጌርና ተኺልና ኣውቶቡስና ስቂልና ቁፅሪ ሓደ ኣብዚኣ ንመፅእ ኣነን ብርሃነ ዘርዝጊ ካብዚኣ ፀንሓና ማለት እዩ ሽዑ መንሳዓይ ኣውቶስኳላ ሓንቲ ኣውቶስኳላ ሕዚ ይመፅእ ምስኡ ዝነበረ ንሱ ከማን ካብቶም ኣክቲቪቲ ኣውቶስኳላ ሒዝና ማኪና ገይሩ ብድሕሪት ሰቂሉ ሰቸንታ ዓይነት እያ ብዛ እንዳ ኢየሱስ ዘላ ከባቢ ገዛ ኣብ ሓንቲ ገዛ ከዓኒ ካልኦት ሰባት ብካልእ መገዲ 4 ሰባት ዘለዋ ገዛ ንረክብ ንሕና 3 ንሳቶም 4 7 ኮይንና ኣብኡ ንላለ ማለት ብሶም ብመገዶም ኣምፅኦሞም ግን መሳዓይ ስለታ ጉዳይ ስለ ዝፈልጣ ማሕበር ኒና ንውፅእ እሶም ናቶም ስርዒት ነይርዎም እዩ ንሕና ከዓ ስርዒትና በዚኣ ገዲያ ግን ብሓንሳብ ክንወፅእ ከም ምዃንና ንሜዳ ብሓንሳብ ክንወፅእ ሽዑ ተላሊና ማለት እዩ ኣብኣ ክገርመካ ክልተ ኣሕዋት ኣዋልድ ክልተ ኣሕዋት ኣወዳት ከዓ ኣለና ማለት እዩ ተን ኣዋልድ ሓንቲ ብርክቲ ሳያ ጓል ብርጅዋ እያ ነያ ተሓንቲ ከዓ ዘውዲ እያ ተሓንቲ ከዓ ልተብርሃን እያ እዚአን ክልቲአን ኣሕዋት እየን ሃብቲ ኣብዚ ከዓ ሽሙ ከዓ ሓደ ሓውና ከዓ ምስአን ማለት ረባዓየን ንዐን ኣነን ዘርዝግን ከዓ ኣሕዋት ኢና ብርሃነ ዓድክና ብርሃነ ከዓ ሕጂ ሰቦ ክልተ ወዳት ኣሕዋት ኣለና ክልተ ኣዋልድ ኣሕዋት ኣለና 7 ሰብ ኮይና ንመፅእ ዘለና ባር ጉዕዞኹም ሕጂ ንሜዳ እዩ ሜዳ ኮይኑ ከዓኒ ደብዳቤ ሕጂ መንሳዓይ ደብዳቤ ሂብና ኣሎ ክልተ ደብዳቤ ሓደ ደብዳቤ ንሕና ብዛዕባና ዝገልፅ ሓደ ደብዳቤ ከዓኒ ኣገዳሲ ጉዳይ ዝነበሮ ክሕበሩ ዘለዎም ፀጥታ ሙን ገለ ነገር ነይሩ ኣይ ሲንክ ገለ ሳይ ክገብሮ ዘለዎ ተፀንዐ ማለት እዩ መፅናዕቲ ንዓታቶም እውን ከምኡታት ኣለዎ ማለት እዩ ሳይ ሒዝና በቃ እሞ እምበኣር በዚኣ ጌርኩም ክትወርዲኩም ተባሂሉ በዛ እንዳ የሱስ ዘላ ንታሕቲ እዚ ሕጂ እንዳ በዓል ፍሕራ ዘለዎ ቦታ ሪኢኻ ኣለካ እዛ ራውንድ ቦት ዘላታ ካብኡ ውርድ ኢልካ እዚ ናይ ጀርመን ገለ ዘሎ ከምዚ ታባታት ንኣሽቱ ጎቦታት ገለ ይመስል ግራት እዩ ነይሩ ሕረስ እዩ ነይሩ ሕጂ እንዳኸድና ኮለና እዚ ሕጂ ካብ ቃኞ ሴሽን ምፅእ እንዳበልካ ዘልካ ቢላታት ተሰሪሑ ዘሎ ገዛውቲ በዚ እንዳ ጀነራላት ገለ ዘለዎ ስላዕሊ ዘለካ ቦታ ኣብኡ ሓለዋ ናይ ቃኞ ስቴሽን ዝሕሉ ሓደ ሰራዊት ነይሮም ናይ ኢትዮጵያ ጦር ሰራዊት ድዮም ከዋሉ ጦር ሰራዊት ሕጂ እሳቶም ሕጂ ኩሉ እዚ በዓል ውሸት ገለመለ ሪእዎ ሳይ ይርኡ ኣብኡ ኮይኖም ነቲ ቃኛው ከዓ ሕልው ማለት እዩ ሰሪዕና 7 ሰብ እንዳኸድና ኮለና ሪኡና ኣሎ ማለት እዩ ሓታ ካብ ሰውዱ ሕጂ ሓንቲ ኣውቶፕሊንዳ ሓንቲ ከዓኒ ጂፕ ከዓ ገለ ሰራዊት ሒዙ መፁ ክሪኦም እዛ ቁልቁለት ትሪኣ ዘለካ ፅርግያ ዘላ እንዳባዓት ተውፅእ ክመፁ ንሪኦም ማለት እዩ ጠፊእና ኢና ንብል ሕጂ
ሕጂ በአጋጣሚ ክልተ ኮማንዶስ ከምዚ ገይሮም ብረቶም ዓስክሳ ገይሮም በስመራ እዮም ነይሮም መስለኒ ክወርዱ ንሪኦም ኣነ ሕጂ እንታይ ይብል ኣቱም ሰባት ንርክቦም ነዚኣቶም ምክንያቱ እንታይ ተራእዩኒ ምስለካ እዚ ኩነታት ምስ ተኽሲ ምስ ተጀመረ እዞም ኮማንዶስ ኣሕዋትና ኣበይ ነይሮም ሽዑ ማይ ሓባር ከባቢ በዚ ዓዲ ቀይሕ በዚ ገለመልታት ኣርሒቆሞም እዮም ነይሮም ኮማንዶስ ካብ ከተማ ካብ ኤርትራ ካብ ኣስመራ ከባቢስ ወፂኦም እዮም ነይሮም ብዙሕ ሕጂ ንሳቶም እዛ ኩነታት ምስ ኮነት ተጓይዮም ዝኩሉ ሰብ ገሊኣ ብእግራ ገሊኣ ማካይን ትራይበት ኮኖት ገለ ተሰቂሎም ኣስመራ መፂኦም ንህዝቢ ዘድሓንዋ ንሳቶም እዮም መስመራ ሽዑ ናይ ሓቂ ወሳኢ ስለዚ እዚኣቶም ንሕና ከይድና ንክዶም እዚኦም ንዓናስ ሓንቲ ይገብሩናን እዮም በቲ በቲ ኮማንዶስ ኣሕዋትና እዮም በቲ በቲ ከማን ኣብ ዝሓለፈ ፅልዋ ኣለዎም ንርክቦም ንብል ሃብቲ ኣብቲ ምሳና ዘሻብዓይና ማለት እዩ ኣነ ስድራ ቤተይ በዚ በዓል ፉሸይ ምራራ ዘራእቲ ስለ ዝነበሮም ብኡ ስለ ዝነበሮም ኮማንዶስ ስለ ዝፈልጦም ንርክቦም ገለመለታት ኢሉ ሰላማት ገለመለይን ኣርኪብና እዮም ድሮ እቲአን ከዓ መፃ ኣለዋ ሓራይ ምዞማልና መፁና ኣለዉ ከምዚ ኢሎም ገምታት ኢሎም ንሕና ከምዚ ንኸይድ ኣለና ገልታት ተባሂልና እጆም ሓንቲ ትኾኑ ኢኹም ንሕና ኣለና ንሕና ከለና ሓንቲ ትኾኑ ኢኹም ኣታካ ምፅእ ኢሉ ኣትኪብ ይኽብቡና ማለት ዋላ ምስኦም ስሕቅ ኣቢሎም ኣብኡ ከሎ ንዓና ንሸውዓቴና ኣብቲ ግራት ገፁ ተረበሉና ንዓና ሕጂ ኣፈሊጦም ድዮም ኮይኖም ጠርጢሮም ሒዝና እንዲና ዘለና ገለመታት እናሃለና እኮ ሻንጣ ወዲ ሻንጣ ሒዝና ኮይና ሸውዓተ ሰብ ኖ ዝብለካሲ እንቲ ንኖ ወፁ ኣለዉ ንበረኻ ኢሎም ኣለዉ ኢሎም ሓሲቦም እዮም እሶም እዮም ሓሲቦም እዮም ሕጂ እዞም ክልተ ኮማንዶ ሽዑ ታልካዮም ሰምታይ እንታይ ትገብሮም ኣለካ ኢሎም ሕጂ ብክታዕ እትዮም ማለት እዩ ዕደል ዝረኸብና ክትዕ ማለት እታ ማኪና ከምዚ ኢላ እታ ላንድሮቨር ኣላ ከምዚ ገይሩ ነቲ ላንድሮቨር እንዳሃደመ ሓሪቁ እንዳሓረቀ ኢሉ ዝዛረቡ እዚ ኮማንዶስ እዚኦም ኣሕዋትና እዮም ስድሮም ክሪኡ ወፁ ኣለዉ እንታይ ካ ትደሊኻ ኢሉ ኖ እዚኦም ከምዚ ከንቡድዮም ደገለታት እዮም ሕጂ ንሕና እዚኦም ንዓኻትኩም ኣልግሱ ጥራሕ ስኻትኩም ኣየነ ልግስኒ ንሕና ሰብኣይ ኮንካ ሹት ተኩስ ኢሎ ያ ገይሩ ብረት ይዕምር ማለት እዩ ይዕምሩ ነቲ ሻምበል ሕጂ ንሕና ከዓኒ እታ ኣውቶብሊንዳ ፋክረስ ናታ ከዓኒ ናባና እዩ ተወጂህ እዩ ዘሎ ማለት ስሬታዊ ናባና እዩ ዘሎ እቲ ኣኸሙስ ገለ እንድሕር ኮይኑ ሲ ድሕሪ ፋክራስ የለና ንሕና ኩላና በቃ ናይ ሓቂ ሳይና ኮይና ዘለና ሾክ ኢና ኮይና ሕጂ በቃ ብክትዕ እንዳተኸትሑ ከለዉ ሕጂ እቲ ፊት ዘሎ ሕጂ እንዳ ጀርመን ዘለካ ናይ ቁሸት መን እዮም ዝሕልዎ ዘሎ ኮማንዶስ እዮም ዝሕልዎ ዘሎ ኣብኡ እዮም ዝኸዱ ነሮም ሳቶም ድሮ እቲኣቶም ሪኦሞ ነዚ ኩነታት ምስ ረኣዩ ድሮ ካብኣቶም ሓደ ሰርጀንት ዝመርሖም 6 ሰባት መፂኦም ቆረድ ድፋዕ ሒዞም ኣብቲ ከባቢ ንሕና ይረኣየና እዩ ኣብ መንጎ ግን ተረባ ምስ በርትዐ እቲ ሰርጀንት ይወፅእ ሕፅር ኢሉ ምፅእ ኢሉ ክገርመካ ነቲ ሰብ ሽሙ ዝሸዓት ዘከርኮ ነቲ ብረት ዝደገነ ሶሪ መርሃዊ ሓንሳብ ፅናዕ ክለመለ ኢልዎስ ውፅእ ብል ዋላ ንሕና ይረኣናዮም ዋላ ሱም ዝኾነ ዋላቶም ሰዋት ይረኣዮም ውፅእ ኢሉ ኣንቲ ባዕልክ ዛረበ ስከ ገብታት በቃ ግበፎ ስታይልካ ትዛረብ ከምዚ ዝበሃል ነገራት የለን ከምኡ ምዝኦም ምርዳእ የለን ኢሉ ኖሎ ንረዳእ እዮም ገለ እንዳተባህሉ ከሉ ሽዑ ተረኣኻስ ሰብኣይ ኮንካ ተኩስ ኢልዎ ኣብዚኣ ኣነ ንዓኻ ከዓ የለኻን ኢልዎ ከምዚኣ ገይሩ በቃ ደጊኑ ኣሎ እዚ ኤም16 እዩ ዘሎ ሽዑ እቶም ሓሙሽተ ከዓኒ ቅልቅል ሕጂ እዚ ወታደርታ ይኹን ተሰራዊ ተኸቢበ ባያ ኢሉ ኣሳያ ኣለሁ ቆይ ገለ ኢሉ ማኪኖም ግምጥል ኣቢሎም ኣውቶብሊንዶም ሒዞም መለሱ ሕጂ ኣነ እንታይ ኢለ ምሰካ ሽዑ ኣብኡ ከለኹ እንታይ ይበሃል እዚኣ እታ መስዋእትስ እዚኣ ባያ ሜዳ ክስለፍ መስዋእቲ ትርጉም መስዋእቲ ዝፈለጥ ኩላ እየ ዝብል ኣነ ምክንያቱ ሲ ንሰምዐሉ ኢና ተጋደልቲ ሲ ብፀይ ሓንሳብ ፅንሓ ንክኣቱ እየ ገለ መለ ይበሃሉ ንመስዋእቲ ሲ ቀዳደሙና እዮም ስለዚ እዚ ኣነ ከለኹ ንሕና ከለና ሓንቲ ይገብሩልኩም እዮም ንሕና ኻ ክሳ ክንከውን ኣለና ኢሉ ኣፍ ልቦም ገቲሮም ንመስዋእቲ ተዳልዮም ነዚኦም ሕጂ ብክሳ ኢለ በቃ ኣነ ኣብ ሓንጎለይ ከም መፅሓፍ ንክፅሕፍ ኢለ ዘይኮንኩስ
كم كسايد زحفكوا مالتي أو ميدا خسلف كلخس جينا ميدا سنة سلف كلخ ترجم سوات زفرت كلها إلس صحف جلس شو ليه صحف مينا مالتي شو كابو داوي نجيب بعد لهم نحج كابزي أنا القص ولا ملصق خنو حيزو زيادة سب حيزو ما تسلسخت تخيل بعلنا هنقط مينا نعوجي وتصير من داوينا نخيل انت يقولنا أنا قدو تبال عبد الله نبتعنا قدو خيلو أبا أعرفكم بأجركم ساراك سانو خنجركم أبوتهم تقولوا السلام بقولنا أنا بتصوت عود كاب قربا الله جوهم بقولوا منا أكا تفانينا كاباتهم ولا يتردانا سكاب سعزقنا أتو أي نفسنا نفلت من نيرنا كاب أنا قدو كوبتين عرفنا كاو سعزقا أماسيانا كبابي ساعات شوعت كله خول ناتو أنا شعو لو ببرهانة زبالو مساي تسفاي برهانة شو مساي هماز جات مارشين بار مساي زنبر عركيم نبدأ تخون قالوا هو سلاز خير نبرنا تم فاميلي بتعمل فلت تغيل أنا دم شوعات سوات حيزة بتاع لا ببرهانة جزا أتو سب جزا لنا أتينا بتاع جزا أتو مالتي شو بو تقبلهمنا وعش هاي ناس ستينا قالوا ما لساتنا درارق يوم تعملنا يعرفنا تطبق حجيت نفسنا رجيو مننا بعل مننا نحن خنفالت جميلنا ما نتشعنا أنا بشعو يعلو لهم زاناي باطع كبازع مس مصاخو كنا شجر رخيبة خمسات لي يعلو لهم هاو كاو شعو نخيل مالتي ويحو حديرنا نمنشو نقوي بعد كربايا أبتاع أبغاها كابتاع زجاني هزجا كرواس لزوانه خيلنا شعو هزجا نخيل بعد تارك أبراخن فهو تارك أبراخي رخيبنا يو دبدابة حيزنا متينا لنا خمسين قلتات فنات ودبدابة بسامنا ديوه قلتات بوتانا حيزنا سوا أبتو بوتا دخلنا من ركب تسفاي بلاي دبلاي رغبو دبلاي شعو تأثيري بغبي مساك أبتا من شمو كمان سمعي أبتا انترفيوز قبل الله جنرال أبو عليك فلي أبتا اندازل لك أصغبرا أوبريشن أبتن أوبريشن سو سالع بلاي هذا نيروم زي من يخاتو لأرفعين قرز كير قلي مساتهم بومبا ديوم قلي خدر بيو أكل مدبرن سيداو نيرا أبزيناي كبابي قد قدايف أوتات قلي خقبرو مونيتي كساي تتي كوموفلاج قال لك قبرو قبرو قلي أبا تساعد تي أتا بومبا مس دربيان مس تعويت الله تي أنا يكسوهان صالح بلاي ومان تاني سيداو تعويت الله تحنتي تعوتها حدا ودي نمي شعوتا بومبا غير بخلو دي قالي ريوو نيرو نمنشم نود بلاي سلازر كوسو ود بلاي تتعرزو شعيد أتوني سنبل يسر بخلق كيزي كي تقف حنا تالستي أو تاتاغو ود صالح بلاي لا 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 تسفاي بلاي تسفاي سوري أوكي تسفاي بلاي كو يتحزن تسفاي أوكي لا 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 تسفاي بلاي سانديا تبلاي كو صالح بلاي كو ناي تسفاي بلاي وسيدو أوكي عثمان دي قالي ذبحت كان السوكو تحدقا خموكو نن بسما قامات إلى أمامي قامات إلى أمامي كساجم ذا شعب ساقوا موجيتو ناي صالح بلاي بايا تسفاي بلاي تسفاي ود بلاي نسيتي تأثيري مالتي ناي صالح بلاي كان تاريخي فلت سوكو الله حجي 75 مسلم أسرات يزوج ذلوا على تسفاي شعان جن حتصاري هتكون هو أنا تقدر سواء 4 إنديا شعاوج إنسو مسرخبكو نعلن طبوع على العلل قال مثلا نعلل قال متى تعلنا تارك أش جمعتي نحن كل مسرعين لتم كتوالد حواتن بعل قال رجوان تودن أبو تريفوما لا تكون جن تاري نويح ما قدكم نهين بول كأجأكم كتخدو أفتح جراوت في الموسيقى أخون تدبدب مسام بابا نبتوت نبحوري دي دبدب الجحراي نام بعد حجي عرفوا موني لنا عرفنا بلعنا قلمتات كيلو بولو لنا ما سيانا نخيل عد بيدا نحضر بقريز هو بقري طوفي بالنا طفي خلنا أو نوجو هانجينا شعو عدنا عم خيل عدنا من حجنا جيرنا أو تسفاي دقيقة تسفا مريم كم اللوناو كرخبوكم يمسون كام سنة دبدابه يوم كسودكم يوم أجل إحنا عدنا من أتينا كاو
ክልቲኦም ደጊጋን ሽሙ ረኺብናዮ ኣብኡ ፅቡቅ ሰምሲና ገለ መለታት ሽዑ ከዓ ናይ እሱራት ሽዑ ወፂኦም ገለ መለታት እቶም ኮማንዶ እቶም ወታደራት ኣብኡ ንረኽብናዮም ብዙሕ ዕሊልና ገለ መለ ኣማስያና ከዓ ንዓታቶም ኣፋንዮም ምሕዳር ኩመታን ክጠቕመኩም ንመለዛናይ ንኸይድ ማለት እዩ ካብ መለዛናይ ሽዑ ሓዲርና ናብኡ ኣጊና በብጓላ ጌርና ንወርድ ናበይ ማለት እዩ መታክሳ ክኾነልና ንመኒኻ ትብላሕ እቲኣ መንሱራ ኣብ መንሱራ ውዕልና ከዓ ኣማስያና ቀፂልና ኢልና መቸስ ዓሌት ኢና ንኣድ ባኒ ሶሪ እዚኣ ሩባ ራህያ ዓባይ ከይድና ኣብኡ ኮፍ ኢልና ምስ በልና ኣጋጣሚ ጃዕፈር ዝበሃል ናይቲ ከባቢ ኣመሓዳሪ ዝነበረ ናይ ፀጥታ ይመስለኒ እሱ ድሓራይ ክፈልጦ እየ ሰብቲ ጃዕፈር ሽሙሎ ንዑ ደሊና ኢና ተሳይድሙ ኣብኡ ሓዲርና ተካለይቲ ሓዲርና ምክንያቱ ሰዓት ኣተኣተናሉ ዝሓተትናዮም ድራር ንጎ ሰዓት 6 መፂኡ እሱ ብንሱ ጠሚና ሳብ ሕጂ ተዓሊማ እያ ትኸውን ኣብ ቁዕዞ እንደለዎም ኪና ድኣቱ ንኸይድና ዘለና ቀጨጭ እንዲ ቦታና ሽዑ ንጎ ምስ ኮነ ኣብ ወሪድና ኣብቲ ደይብና ኣብቲ ፅላል ኮፍ ኢልና ሕጂ ንሕና ንጅምዕ ነዚ ጃዕፈር ደሊና ዘለና ጃዕፈር ደሊና ገለ ሕጂ ሓንቲ ቆልዓ ድሓራይ ኣብቲ ሃገራት ሙዚቃ ረኽባ ገመካ ኣብ ኦም ተሰቂላ ስትደርፍ ጓል ቅርበት እያ ከም ዘሪኣ ሰሆ እያ ግን ትግረ እያ ዓዋ ዓብያስ ናይ ትግረ ፋጥና መሓመድ እያ ላዕሊ ኮይናስ ትደርፍ ንሕና ካብ ታሕቲ ኮይና ትፅላል ዘርኢ ዝግሽዑ ድምፂ ናይ ምሰምዕ እታ ብዝለዓለ ደርፊ ዝሰማዕ ኣለኹ ኢሉ ተበል ፍላት ተሰቂና ከይዱ ናይ ውረዲ ይብላ ዘርኢ ዝግሽዑ ታራይ ወሪዳ ገለ በልሐ ትቦ ድምፂ ኣለኪ ገለ ኢልዋ እወ ንሕና ከዓ ደረፍቲና ገለ ኢሉ ይላለያ ማለት እወ እንዲኦም እቶም ክፍሊ ሙዚቃ ኣለዉ በቲ ንሶም ከይደስ እሽተይ ክደለኽ ኢሎም መሊሶምን እዮም ኣብዚ ስኢለ ዘለኹም ሞ ንጃዕፈር ኢና ደሊና ገለ ተብላ ጃዕፈር ንዕና ከሪአኩም ኢላ እቲ ቦታ ዝነበሮ ንሱ ካብቲ ኣብኡ ከሉ እቲ ከባቢስ ቦታ ዝነበሮ ኣብኡ እሳት ወስደና ማለት እዩ ንዑ እቲ ደብዳቤ ከምዚ ኢልና ናብታ ክፍሊ ባህሊ ንኸይድ ኣለና ገለ ኢሎም ስርና ሓራ ኢሉ ሻሂ ስተዩ ገመታት ገለ ኢሉ ስትዩ ገለ ጠፊሙ ንሂምቦል ውሰደና ንቐጨጭ ሽዑ ኮማንደናት ደብረሳላ እዚኣ ገለ በለ ኢሉ ገመታት የብየና ከምከት ከይድ ከሎ ንሓን ሕጂ ትኽልና ቀጨጭ ኣቲና ሂምቦል ኣቲና ኣብኡ እያ ዘላታ ፈጻሚ ሽማግለ በዓላት በዓል ሕሩይ በዓል ገለ ታክሲ ሙዚቃ ካባያ ነራ በዓል ቬኑስ ናይ 10 መዓልቲ ድዮም ናይ ወርሒ ከማና ይተኣክልኒ እያ እቲ ዘርጠብጠብ እንዳበልኩም እቶም ስነ ጥበበኛታት ቅድመና ቅድሚኹም ብድሕሪኹም ዝመፁ ነይሮም ዶ ፖሊስ መንሽሙ በዓሉ መንሽሙ ተኸልኪሎም ኣብዮሞ ትስዑ ኣብራር ዑስማን ኣብኣ ዝፈልጦ ኣነ ደረፋ ይጅምር ኣለ ሽዑ ኣብ ኣስመራ ከማን ቬኑስ ባንዶ ሓቲትዎም ኣብዮሞ ገለ መለ ጊፍትድ ናይ ድምፂ ነይርዎ ኣብ ኣስመራ ከሎ ኣስመራ ከም ደረፋ ኣይፈልጦን ግን እሱ ብዛ ሰታንቱ እተይ ዓብዪ ምስወኩ ታሕራይ ኣብኣ ኢና ንፈልጦ ሽዑ ንዑ ከዓ እኹል ኣቴና ኢና ምስወጉ ሕጂ ታሪክ ካል እንዲ ክመፅእ ሕጂ እንታይ ክፈልጥ ደልየ ተን ኩነታት በሲሉ ኣሎ ኩሉ ሰብ ደገ ውፃእ ምስ ተባሃለ ንገድሊ ኣብኡ ከዓ ሃገራዊ ሙዚቃ ጉጅለ ሙዚቃ ፀኒሓትኩም ሕጂ እቲ ኣወፃፅኻኹምሲ ከም ዘርጠብጠብ እንዳበልካ በብጉጅለ ከምዚ እዩ ቅድሚኹም ክንደይ ሰብ ፀኒሖምኩም ኮኑ ወይ ብዓቕሚ ደረጃ ብድሕሪኹም ካ ክንደይ ስዒቦም በቃ ንኖ ገርመካ ኣብኡ እንዲና ክንመፅእ ሕጂ ኣብኡ ዝፀንሑና ንሳቶም ካብ ቬኑስ ባንዶ ጥራሕ እዮ ቅድሚኦም ዝነበሩ ከዓኒ በዓል ረመዳን ገብረ ገዳይም እዩ ንሳቶም በዓል ወዲ ሓቢብ ገለ ዝብሎም ናይ ቀደም ትክረት ደርፉ ገለ ደርፊ ናይ ቀደም ሕጂ ንዓ ሓላፊኣ ናታ ክፍሊ ባህሊ ረመዳን ገብረ እዩ ረመዳን ገብረ ምስ ፈዳኢን መፅኡ ሽዑ መንሳዓይ ቀደም ንፈልጦ ንሕና እንዳተመሃርና ማታ ከለና ከይተረፍና ሪኢኻ ኣለኻ ሽዑ ዝመፅእ ነበረ ካብ ሜዳስ ዝመፅእ ነይሩ ረመዳን ገብረ ነስመራ ሕጂ ኣብኣ ምስ ኣተና ተጋዳላይ ኣባል መርሕነት እዩ መሓመድ ብርሃን ዳታ ናይቲ ማዓስከር ሓላፊ እሱ እዩ ኣባል ገድላዊ ባይቶ ነይሩ ዶ ሕጂ ንሕና ናብ ሕሩይ ኢና መፂና ናብታ ክፍሊ ሙዚቃ ኢና ናቶ ግን
ንሱ ወኪል ስለነበረ ጥቅሪ ህይወቱ ዲቦ ምስታ ክፍሊ ሙዚቃ ይረኸበና ማለት እዩ ኣብኣ ሽዑ የማነ ባርያ ወዲ ገብሩ ስዎ ነርአዮ መምህር ኢሳቅ አብርሃም ገርጊስ ባዚ መን ሽሙ በሽር ስዒድ ባተሪስታ ተወልደ ገብረስላሴ ኪታሪስታ ይትባረኽ ዮኑስ እብራሂም ነጋሽ ተከ ነይሩ ዶ ነጋሽ ተከ ዳሕራይ ምስ ፖሊስ ዝመፅእ ዳሓር ሊመፅእ እዚኦም ፀንሕና ማለት እዩ ሶ ሰላማት ተቐቢሎምና ብፅቡቅ ኣቢሎም እዋን ምሳሕ ነይሩ ተመስሒና ምስኣቶም ረመዳን ገብረ ተፀዊዒ ተረኪብና ሊስታ እትዮምና ስማትና ብቲ ኣባላት ንክስ ሙዚቃ ተባሂልና ገለ ንዕሊ ሰዓት 3 4 ገለ በለ ኮይኑ ኣብ መንጎ ሽዑ ገለገለ ካብቶም ኮፍ ኢሎም ዝነበሩ ምፅኦት ገለበታት ካብቲ ዕላል ኣይነበሩን ዳሕራይ ድሕሪ ቁርተይ ምፅኡ ኢሉ ሓደ ተጋዳላይ መፂስ ተወልደ ዘርዝጊ ገለ መሓመድ ብርሃን ደልየኩም ኣሎ ብለና ሽዑ ኮይ ሓጋይልና ኸይልና በቲ ከምቲ ዳስ ኣብታ ክስታይ ቴንዳ እዩ ከይድናዮ ኣብኡ ብቲ ውሽጢ ከማን ዝከረኒ ተጋዳሊት ኣቡና መሌኪን ነራ ንጉባኤ እንዲ ዝኸይድ ዝሳተፉ ክሳድ ገብሩ ዘሎም ድላው እሶም ከዓ እቶም ክፍሊ ሙዚቃ ከዓ ንግፍ ናይ ሙዚቃ ገብሩ ኣለዉ ንጉባኤ ዝኸውን ተንተኣከብ ከዓ ሽዑ ጉባኤ ክትርአ እታ ቲያትር ሕጂ ኣብ ኣስመራ ዝተርኣየት ባዛ ተራእና ኦኬ ሕጂ ስምዑ እንዶ ብፆት ብለና ሽዑ ተቐቢልናስ ኣመዝጊብናስ ሃይ ፀኒሕስ ኖ እንታይ መስለኩም እዞም ብፆት ቅድመኹም ወታደራዊ ትምህርትን ፖለቲካዊ ትምህርትን ስለ ዝወሰዱ ንስኻትኩም ከዓኒ ከምኣቶም ወታደራዊ ትምህርትን ፖለቲካዊ ትምህርትን ክትወስዱ ንማዓስከር ፍፁም ክትከዱ እዮም ይብላ ኣነ ሕጂ ታሕቲ ደለኻ ኢለ 10 መዓልቲ ደሞ 20 ገለ መዓልቲ እኮ እዮም ገይሮም ዘለዉ እዚኦም ቅድመና እንታይ ወታደራዊ ትምህርቲ ወሲዶም ፖለቲካዊ ትምህርቲ ወሲዶም ትብለና ኢለ እንታይ ዓይነት ዘረባ እዩ ካልእ ዘረባ እንተለካ ትዛረብ ድሓረ ከምኡ እንዳተባሃልና እንዳተክሰዓት ሓላ ከለና ኣብቲ ቅድመና ሩባ ኣሎ እቲ ሩባ ኣብኡ ሲ ራካ ዝብሎ ገዲም ተጋዳላይ ነዞም ሙዚቀኛታት ሲ ሰሪዕ ሳብኡ ገማን የብሎም ራካ ሰናይ ድኾም ረጋ ሰናይ ምሳኒ ብራቮ ኢዱ ቆረፅ እዋ ራካ እዩ ዝምህሮም ነይሩ ሕጂ ሪኣ ከምዚ ኢለ ስማዕ እንዶ መሓመድ ብርሃን እዚኦም ድምቶም ተወታደራዊ ትምህርትን ወሲዶም ትብለና ዘለካ ክልተ ኢዶም ክልተ እግሮም ብሓንሳብ እንዳኸዱ እዚ ሓደ ብዚኣ ዘለዎም ወታደር እዩ ኢለ ንሱ ከዓ ዩኑስ እብራሂም እዩ ረአይ ማስኡ ናይ ዩኑስ እብራሂም ኣካይዳ ምስኦም ከማን ክዕለም የብሉን ምክንያቱ ነቲ ዝፈልጦ ከማን ከጋጊኡ ኹም እዚኦም እዮም ምስኦም ለይንዕለም ንሕና ስለምንታይ ከስኻ ንማዓስከር ፍፁም ኢልካ ትወሰደና ዘላ እዚኣ ብልሓታ ሞ ኢለኩም ኣለኹ ከምኡ ትበሃል ነገራት የለን ሞ ንሕና ኣይንኸይድን እዩ እሞ ካብዚ ከተልጎሲ ኢኹ ካብኣቶም ድላይካ ግበር ድላይካ ውሰድ ንሕና ንሕሩይ ክንፅበ ኢና ንብሎ ካብኦም ፈሊና ንሰለስቲና ሳልሳይ መን ኣነ ዘርዝጊ ብርሃነ ብርሃን ና ኣብቲ ጥቕሚ ካልእ ቦታ ሂቡ መቑነኒ ሂቦምና ገለ ኣብኣ ኮፍ ኢልና እንታይ ንገብር ባርያ መፂና ናብኡ መፀና ዓሊልና ገለመታት ሽዑ ኣነ ፈልዲ ነይሩኒ ፓስታ ሽዕርያ ንብላ ዓሊለ ነይሩ ድዩ ዕዳጋታት ሽዑ ኣብኡ ሎም ዶ ገባር መዓት ድኳናት ኣለኒ ስፋሾ ወዲ ስፋሾ ኣሎ ሽዑ ንእሽተይ ጤልካ ግዝኡ ገለመታት ገለ ኢለ ኣነ በልዓነ ግን ፓስታ ክትኮላ ትኩነዘ ሽዑ ኮፍ ኢልና ከልና መንጎ ሰለስተ ሰባት ይመፁ ሓደ ካብኣቶም ኣብራር ዑስማን እዩ ነቲ ኣነ እኳ ትፈልጦን ኢኹም ዘርዝጊ ተወልደ ኣነ ትፈልጦን ኢኹም ንስኻ ኣነ ፈልጠኩም እየ ከምዚ ኢለ ክደብዚ ዛፍ ሙዚቃ ኢልና መፂናስ እኹላት ኢና ኢሎም ሰብ ይገብሩና እዩ ከምዛ ንዓና ተጎነፈትና ንዖም ካ ተጎነፉ ዓኒና ሕጂ ገለ ኣጀንዳ ኣለዎ ማለት እዚኣቶም ኢልና ዝሓን ሕሩይ ንፅበዮ ኢልና ድሕሪ ቁርብተይ ሽዑ ንሕሩይ ኢና ንፅበዮ ዘለና ሕሩይ ታ ሕጂ ከዓ ትርኢና እንዲ ንኣትዩ ኣሎ ብለና ኣብራር ሽዑ ንኺዶ ተባሂልና ኣነ ዘርዝግን ንኸዶ ሰላማት ገለ ኢና ሰላማት ገለ ንሕና ኢና ከምዚ ኢልና ድብንትና ፅቡቅ ፅቡቅ ተኸፈሉ ገለ ብለና ከይድና ብታ ክፍሊ ባህሊ ተቐቢሎምና ሳብ መጨረሹ ከዓኒ
ሰገጉና መሐመድ ብርሃን ባል ንምንታይ ወታደራዊ ትምህርቲ ፖለቲካዊ ትምህርቲ ክትወስጂኹም የለን ክፍሊ ሙዚቃ ከኹም ኣባላት ኢኹም ክወስኻትኩም ድሕሪ ኮይኑ ከዓ ምሳኻ ትገብሩ ዝኾነ ኮይኑ ግን ንዑ ዝምልከቶ የብሉ ዘይተረድኦ ነገር ስለ ዘሎ እዚ ረስዑ ወደሓን የለን ሓንቲ ነገር ግን ክነግረኩም የለና እዚኣ ክፍሊ ባህሊ መፅያ ዘላ ቅድሚኹም መፅያ ዘላ ሕጂ ኣጋጣሚ ጉባኤ ክንገብር ስለ ዝኾንና ሕጂ ወርሒ 5 ንዕኡ ዝኸውን ሙዚቃታት ተፅናዕ ስለ ዘላ ወይ ተዋስኦ ገለ ገብሩ ስለ ዘለዉ ስጋብ ነዚ ጉዳይ ዝገብሩ ሕጂ መፅኦም ኣሎ ካብ ኣስመራ ዩኒቨርሲቲን ካብ ኣዲስ ኣበባ ዩኒቨርሲቲን ዝመፁ ንካድሪ ስኩል መጀመርያ ንኸፍት ስለ ዘለና ማዓስከር ፍፁም ንክልተ ወርሒ ምስኦም ዘይትኽእሉ ሽዑ ካድራት ኮንኩም ንስኻትኩም ናብዛ ክፍሊ ሙዚቃ ትመፁ ጉባኤ ክትወደለኹም ሳና ክትኸዱ ትኽእሉ ኢኹም ዘይገድስ ኮፍ ተበልኩም ከዓ ዝስውፃ ሕራይ እዚኣ እተኮይኑ እዚኣ እተኮይናስ ሕራይ ኢልና ንሕና ሽዑና ንሕና በዓል ግርማይ ነጋሽ ኢልካ በዓል ዳዊት ገብረ መስቀል ኢልካ በዓል ወዲ ባህታ ኢልካ በዓል ኢዮብ ብስራት ኩሎም ግደፎም ኣስመራ ዩኒቨርሲቲን ኣዲስ ኣበባ ዩኒቨርሲቲን እዮም ቶም ሰባት ንሕና ጥራሕና ሃይ ስኩል ዘለና ንሓወይ ብርሃነ ከዓ ሽዑ በቃ ምስኦም ተላሊና 20 ገለን ሰባት ኮኑ እሶም ኮይና ተሓዊስና ብሓንሳብ ዘለና ንርብዳ ካብ ርብዳ ሽዑ ማዓስከር ፍፁም ሂና ማለት እዩ ማዓስከር ፍፁም ብዙሕ ነገራት ግን ሓፂርና ክልተ ወርሕን ገለን ኳድር ስኩል መፂና ሕሩይ መፅእ ሽዑ እቲ ትምህርቲ ከመይ ነይሩ? ትምህርቲ ብጣዕሚ ፅቡቅ እዩ ትምህርቲ እቲ ናይ ካድር ስኩል በዓል መሐመድ ኑር ነይሮም ኣብኡ መኑር ነይሩ እብራሂም ኢድሪስ ነይሩ ዳዕራይ ቦምበራ ዝነበረ ነተን ደሽካርታ ንብሎም በዓል ግርማይ ሕንክስ ዝብል ኣዲስ ኣበባ ዩኒቨርሲቲ ከማን ፀሓፋይ ኮይኑ ኣብኡ ተመዲቁስ ኣብኡ ፀሓፋይ ኮይኑ ዝነበረ መን ሽሙ ጀማል ዲገለ ሽሙ ጂኦግራፊ ዘፅንዐ ከማን ኣብኡ ሓድጉ መምህር ሓድጉ እቲ ናይ ሕብሪ ሰብኣይ ዝነበረ ናይ ፍሬንች ምሁር ኢሳቅ ሕደጎ ሓውሉችያ በዓላ ሰይቲ መን ሽሙ ዝኾነት ሰይቲ ኢዮብ ብስራት መኒኻትውላ ሸማይነሽ ፍሬንች ዝወደአት እያ ካሳ ብርሃኑ ወዲ ኮኸቡ ብዙሓት እዮም ኩሎም በዓል ኣብርሃም ወልደኣብ ፍልጠ ኣብርሃም ወልደኣብ ካብቶም እንታይ ዝበሃል ዝኾነ ዳሕራቲ ናይ ኢዲኤም ገለ ዝኸደ ማለት እዩ ብዙሓት ዳዊት ገረ መስቀል በዓል ግርማይ ነጋሽ ወዲ ነጋሽ ግርማይ ነጋሽ ሓጎስ ኣብርሃም ማህርተ ክላስ ሜተ እዩ ኣብ ኣኽሪ ካብ ቀዳያት ካብ ሻድሻይ ብሓንሳብ ተማሂሩ ኣብ ፀኒሕካ ሓጎስ ኣብርሃ ዶ ተማሂሩ እንዲ እሞ ነኖ ግን ኣብኡ ነይሩ ኣብኡ ሰም ነይሩ ሕጂ በቃ ወዲእና ማለት እዩ ኣነ ሽዑ ዝከረኒ ከማን ምስ ወዳእና ንሕና ነቶም ተምሃሮ ድሕሪ ቀትሪ ኩሉ ግዜ ኣብቲ ፅላሎም ከድና እዚ መባእታ ፊልመደስነት ሰምታይ ትጋደል ሰምታይ ገለ ሓድጉ መምህር ሓድጉ በዓሉ ኣሎ ምስኡ ከይድና ንሕና ኦሪየንቴሽን ማለት እዩ ንህብ ጀሚርና ማለት እዩ ስጋብ ትምረቆ ማለት እዩ ኣጋጣሚ ናይ ምምረቆም ግዜ ወዲኦም ታዕሊም ሽዑያ እቲኣ ኣስመራ ትብል ገለ ትብል ገለታት ወፃ በዓል ነይሮም ሽዑ በዓል ኣስመላሽ ጎይቶኦም ነይሩ ሞታለቀ ኪዳነ ነይሩ መን ሽሙ እዚ ኮማንደር ኣማረ ነይሩ እሳቶም ሕጂ ተን ሓይልታት ኣብኣ ዘላና ሓይልታት መሊኦም መራሕቲ ሓይሊ ኮይኖም እሳ ገይሮም ሓይሊ ባሕሪ ነይሮም ኣብኡ ነይሮም ካብ ሓይሊ ባሕሪ ገልመታት ገለ ነይሮም ኮርስ ወስዶ ነይሮም ኣብኡ ሕጂ ሕሩይ መፅኡ ንዓታቶም ክምረቕ ይመፅ ብረት ሒዞም ግልያን ጋሽ ግልያን ከበሳት ዲብ ገለ መፅኡ ሕጂ ንዓና ከዓኒ ኣኼባ ገብረልና ማለት እዩ ኣነ ንዓኻትኩም ሕጂ ኦሪንቴሽን ክበኩም ኢለ ገለ ይኹንኩን እፅምኩም እንዲኹም ኣብ ቦታኹም ክትኸዱ ኢኹም ብርሃነ ሽዑ ተፀሊእዎ ኦረዲ ከሰላ ከይዱ ኣሎ ካብታ ኮርስ ወፂኡ ከይዱ ኣሎ ሕጂ ተወልደን ዘርዝግን ግን ኣብ ቦታይ ምስ ተመለስኩ ክፅውዓኩም ኢልና ኣኸይል ኣብኣ ሕጂ ንእሽተ ነገራት ከምዚ ስታይል ሰማዕ ኩሉ ንሕሩይ ስታይል ሰማዕ ኩሉ ኣነ ግን ድደሊ ሕጂ ኢሉ ዝኾነ ነገርሲ እስኻትኩም ዘለኩም ወሲድኩሞ ዘለኹም
ዝነበረኩምን ተወሰኽኩምን ዛዕባ ሳይ ዘሎ ፕሊስ ኢሉ መስተውዓልቲ ካብ በላሕቲ ምዃን መስተውዓልቲኹም ማለት ካብ ብልሒ ምስትውዓል ካብ ጉይ ምውዓል ከዓ ክሳድ መሓዝ ዝበሃል ናይ ቦታትና ስለዚ ፖለቲክስ ይሰጋምብል ዘለና ቁማሪ ቁማሪ ትወድቕ ትስእ ትበልዕ ትብላዕ ከምኡ ስለ ዝኾነ ኣብዚ ከዓኒ መስተውዓልቲ ምዃን ንብል ዘለና ካብ ክሳድ መሓዝ ሙድያይ ክሳድ መሓዝ ንብል ዘለና ምክንያቱ ኢሉ ርሳስ ኢሉናስ ተፀረብካ በላሕ ትኸውን ቀልጢፋ ከዓ ትጎድም so don't be sharp be smart እዚአን ቃላት እዚአን ተወሳኺ ምስ ዘለኩም ትምህርቲ እዩ ሕሩይ እዚ ኣፋላና ተወልደን ዘርእስ ግንቢ ክፅዋዓኩም የብለና ድሕሪ ክልተ መዓልቲ ትቦትኡ ሱ ኣባሽመን ርብዳ ምስ በፅሐ ኦብ ሰዲዱ ስለድዎ ኢሉ ንዓብዲ ዓብደላ ነገሮ ሕና ኣብኣ ንኸይድ ታኽሙ ንኸይድ እሱ ንብርሃም መሓመድ እብራሂም ጠባል ፈጻሚ ሽማግለ ናይ ሕብረተሰብ ነበረ ኢብራሂም መሐመድ ዓሊ እዚኦም ፀንሑና ኣብኣ ምክንያቱ እሱ ከም ምክትል ኣቦ ወንበሪ ካብ ምስኡ ከዓ ኣብቲ ቤት ፅሕፈት ነይሩ መፂና ንፈፃና እምበኣ መፂኹም ስለ ዘለኹም ኣብታ ክፍሊ ሙዚቃ ከይዱ ኣለና ካድራት ኢኹም ኣራኢልና ንኸዳ ኣብታ ክፍሊ ሙዚቃ ወይ ኣብቲ ሩባ ብሓንሳ ኪድ ተበልና ወዲ ሓቢብ ናይ ፀጥታ ሓላፊ ኮይኑ ተረፈየ ንትግራይ እዩ ፀጥታ ሓላፊ ኮይኑ ከይድና እቱ ምሰልና መፂና ኣለና በል ገለመለ ምስ በልኮ ኣትዩ ውሽጢ መፂኦም ኣለዉ ገለ ክብል ኢሉ ኣትዩ ምሶም ፀጥ ረኺቦም ከላ እኹላት ኢና ንሕና ገለመለታት ገለ ኢሎም እብልዎ እታ እኹላት ሽዓት መፂኡ ከዓ እሱ ቃል ንቓል ኣምፂ ኢሉስ እኹላት ኢና ኢሎም ኢኹም ብለና ዘርእስጊ ኣነ ኣብ ሂወተይ ሽዑ ዘርእስጊ ከምኡ ክብሪ ሓሪቆ ይፈልጥ እሱ ኢለና ነመለስ ናብ ሕሩይ እንታይ ገደሰና ሕሩይ ከምዚ ዘር ከድና ብሕሩይ ከድና የምሲ እኹላት ኢና ኢሎም ናኢለ ዝብሎ እንታይ እኹላት ኮፍ መበሉ ሻይ ታባ ሻይ ፃሎም ገለ ኢሉ ሻይ ገለ ኮፍ ኢልና ንዓይ ኢሉስ ኪድ መፍታሕ ሙዚቃ ሰለስተ ሰብ ስደዱ በሎም ከይዶም ንዑ ነግርዎ ንወዲ ሓቢብ ሰለስተ ሰብ ስደድ ኢሎም ሰለስተ ሰብ ይመፁ ማለሲ ኣኼባ ዲጅም ገና ንጎ ሰዓት ሸዓተ ጠርናፍ ነይሮም ድዩ ብዘይካቲ ካብኦም ካብ ውሽጦም ከም ባንዲ ሊደር ገለ ዓይነት ዝኾኑ ሱዳኒ ረመዳን ገብረ ምሽለካ ረመዳን ገብረ ሮማን እናተጋዳላይ ካብዞም ድሕር ዝኾኑ ሙዚቀኛታት ኮይኖም ሲ ከም ባንዲ ሊደር እቲ መንሳዓይ የለን ሕጂ የለን ኣብዚ ኣይመፀና ኣሎ መን ዳ ነይሩ ካብኦም ሽዑ ዝነበረ ሽዑ ንተኽፍል ሙዚቃ ዝመርሓ ዝነበረ በዓል መምህር ኢሳቅ ኣብርሃም ኢልካ ወዲ ሻምበል ነይሩ ዶ ሽዑ ሱልጣን ነይሩ ንሶም ነይሩ እንዲ ገሹ ነይሩ ሽዑ ደኸበሳ ከይዱ ነይሩ ገሹ ገለ ከምፅዕ ነው ግሩፕ ናይ በዓል ባርያ ስለ ዝኾነስ ክህሉ እዩ ምስኡ ነይሩ ዑስማን ነይሩ እሱ ነይሩ ኩሎም ነይሮም ከ ሱልጣን ግን ተለኣኹ ንኸበሳ ከይዱ ነይሩ ኣቑሑት ከምፅእ ናይ ሙዚቃ ገለ መለታት ኢሎመስ ሰዲዶሞ ነይሮም ኣብ ከምኡታት ኣክቲቭ እዩ ንሱ ሽዑ በቃ እቶም ሰለስተ ወከልቲ ምን ሰለስተ ወከልቲ ዮኑስ እብራሂም መምህር ኢሳቅ ኣብርሃም ይትባረኽ ገብረ ሲሳይ ምጩ ኣኼባ ሰዓት ሸዓተ ናይ ምግቦ ኣኼባ ይጅመር ኣኼባ ኢሎም ንውሕ ከይድና ኢሎም ሕሩይ ሓንቲ ነገር ክሓተኩም ደልየ ኣኺልና ማለት እንታይ ማለት እዩ ታሕቱ እንታይ ማለት እያ ኣኺልና ትብዎም ዘለኹም እንታይ ኢሉ ዋላ ሓንቲ ክምልሱ ይከኣሉ ዕንጨይቲ ሒዝካ ምፍሓር ጥራሕ ማለት ሽዑ ናይ ብሓቂ ዘየድሊ ዘረባታት ክበሃል ዘይግብኦ ብኣና ወጪ እዩ ሽዑ ዘርእስካ ሓወይ ሽዑ ብል ኣነ ሓንቲ ነገር ክነግረካ ኢልዎ ስማዕ እንዶ ሕሩይ ኢልዎ ንሕና እኮ ስራሕ ክንሓትት ኣይመፃና ክንጋደል ኢና መፂና ኣኺልና ድበሃል እኮ ኣኺልና ሰራሕተኛታት እኹላት እዮም ዘለውና ድበሃል ስራሕ ክንሓትት ተመፂና ንሕና ግን ክንጋደል ኢና መፂና ሓንቲ ነገር ተገርመኒ ግን ኢሎ ናይ ይትባረኽ እዚ ትሪኦ ዘለካ ይትባረኽ ኢልካ ግደፎም ኩሎም ብፆተይ እንዲኦም ምስ ይትባረኽ ግን
أعرف إن أنا جزية نيرو أتأمر سورة عرب دقسنا له كلتين خاص درانا وتشيناي فحسب كإيرترا لنا زميرنا هنا أنا هم حوالي زري حجيج أنت كأيرنا ناي زرزقس إيرتراوي كان كل اللي أخيلنا نقلسي نمسواتي زنانا صراحة حتى الدمج يعني الجو حوري أبزح حساب صح طبل كله فتنا كيدي بقى سقطاي بركة سقطكم يوم تجاجيكم يجون كذا قاس كلنا حط العائلة سقطكم بتساكون إحنا كنا تشغلناكم لسه سمعتنا دو كله ماني خاشم كذا زرزقي ما زي قاس أبنتم كنتاي تشحا خمسة دو أبي عدقة زي شايلنا اليوم قلنا أقول لكم الموسيقى لكم تقليلكم أبزم تشخموا أبزم أبزم كمان أنا قال يوم سوقنا قال يوم كأساق قونا جنيران أنا كحوي إلى نزحوا نعجنا يفلت كان إلى أخي ليه لأنه خلاص منكم مخاني نفلته ترفع أنا كبكلة بلص ولا كان يقول ترفع كم يونس إبراهيم عليه زرز تقول ده ساكسفونيستاي قبل صار برهيد اللي بتاع ساكسفون هذا ما بين إسبان يونس بوليس دينير حكي بوليسي بوليس هو حجي هذي بقى كداي خد كيلو بعل بركة بعل ود قبر بين نيرم شو ما برخة هاي ما أنا مشوا قدي وطن على شو سعيد ما تزال ورحي حمشته دحرت قبائي ود قبرها ولا ولد قبره اوكي تخلين كير قبره نيرم برا ومساتو موسو سبعنا 4 لا تخلين كير مو لك تخلين كير قربكو معسكر خجاج كورخي بيه نعم أبزا ملينا تقول الله نيرو دمصم هو نيرو اللي حجي أبقى نحن دحريد ما تسألنا بدحريو سووا نرأيون بود قبرون يمان بارين ولهم تاخم لهم لو سواتياتهم كفهمانا درفسيهم زرز قدر فايكو همين أمثلة درافة تا أخينا كم زربا اليوم كم تصلهم أو تقاتي أنت فنالي من ساتمهم كتع بكا مو نحنا خمس جيرنا لنا مدب حكي تين فلتايو دمنا سوت حطو مالسي أجندة حقو أجندة نيل سانتا مثلكا دحراي زي فلتنا محمد برهان كمان رسعوا ريمايند غيرهم يوم داغوي مچين انا حقوم در حقنا زلو كابس مرخ بقص خلو ندغخم دخدو تنغيروم يلو بعد عثمان عبد الرحيم داخل موسيقى زيا عثمان تنيرو ديمسو هو تكي نيرو ده ها باسور نغاش تك دحرايد مت دحاري مش بوليس متلح اجي كابس مرأ تنغيروم كوتو خلو كمان بحق بسرعه يموچن بعد ودحما بدحما سو تغادلاي بده بعد السيل كا بعد الشاول قال ابرا شاول قال زيات ساتهم مچم تساد غوفم زنو تلاخم كاميرا تلاخم لبداب حزوم مچوم معرساتهم باوتوبس بتانا عند عندله يوحنس حو زورا نور بزاز نيرت مش تقيد نقارنشم قالت تقيد نورت بان خرن نخم خودو مدب قالهم سي شعو ابراهام يسمع ابراهام تخله خمزي يلوم تزاريبو مسوا تاي قوم دبال دل بزغيرم ساعه زغا بهزغا ديكون تاي نخرن وريدوم دغنا سانتاي يلو شعا ساغيبوم ماكينه كابتشونو نايتي ناي بوليس ازازب زعل نبره ناتو حيزو ماكينه ميلا وچو حيزو ادوصه تا ماكينه مساتهم هزغا حيزوم كين مالت وچو بعلش شيوم تي فبراير اندي تيك توك مش تيك توك بقى تلكاتيت مجمرة እዩ ተقሉ ዝወፅእ ዘሎ ኣነ እኮ ታ መቃን እንደ ክሕዛደለ ናይ በዓል ዑስማን ካብኡ ሲድ በዝን ተኣኻኺበ ተኣኻኺባ እንድያ ዓሰርተ ወክልተ ደም ገለ እንድዮም ኮይኖም ንደገ ክወፁኩም ምዃኖም ምክንያቱ ኣብቲ ጉባኤ ንጉባኤ ኢሉ ዝመፀ ኣባል ናይ ፓለስቲንያን ኣባል መሪሕነት ገለ ኣቡ ገለ ዝብሎ ኣብ ታሪክ ኣሎ ከማና ኣብ ገለስ ኩሉ ዝዝክሮ ኣቡ ገለ ዝብሎ ንሱ እንታይ ይብሎም እዚ ባህሊ ናይ ኤርትራን ምስ ባህልናን ክንራኸብ መታን ስፖርታውያንን ምዞም ስነ ጥበባውያን ኣነ ዕዶት ከብሮም ኣብ ሙሉእ ሚድል ኢስት ኢሉ ምስ ፓለስቲንያን ከራኸቦም በዓል ሌብናን በዓል ዕራቅ እቲ ንሕና እቲ ሳይድ ገብሮ ኣብኡ ክንዛውሮም ኢና ስለዚ ካብዛ ክፍሊ ሙዚቃ ሕማ ክንወሲድ ነፍሰነ ሕጂ ካብ ኣስመራ እንከለዉ ንዓ ትኸውን ክፍሊ ሙዚቃ ሓንቲ ክትኾነና ኢሎም قال يلوم حانت تبصع يلوم بعد عثمان سلو بعد محمد برهان نبعتهم سيديهم عليه
እዚኣታ ንዕኦም በቃ ሕጂ እንድሕር ንሕና ኣቲናዮም ጨረታ ክመፅእ ማለት ሳክስፎን ድሕር ተባሂልካ ብዘይ ቀልዓለ ሓድጉ ነይሩ ኣይፀናሐካን ድዩ? በላ ሓድጉ ዳሕራ ይመፅእ ምስ ፖሊስ ዝመፅእ ድሓር እዩ ምስ መን ነይሮም ሳክስፎን ሳቡ ገብረ ጻድቕ በረ በቃ እሱ ማታ ነይሩ እዩ ባንዳች ታዲና ምሽ ነይሩ ምሳይ ሽፔ ኸይድ ሕጂ እሱ ትራምፔት ይፃወት ነይሩ እሱ ዳሕራይ ሳክስፎን ብጎነፅ ፈሊጥዋ ክኢልዋ እዩ ማለት ኣልቶ ወላ ቴነር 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 እዩ ክልቴን ሓደ እንደ ሓደ ይወላ ሕጂ ንሱ ክሳይ ተኮንካ ኣብቲ ሳይ ኣነ ከም ሳክስፎኒስት እምበር ከም ክሳይ ሕጂ ኣብኡ ከይድካ ድሕር ኮንካ ሲ ሓደ ይኸይድ ድሕር ተባሂሉ ምርጫ ክመፅእ ሽዑ ገለም ትራፕ መፅእ መዛናሕና መብፃዕ ከደ ትኸውን እንታይ ፀገም ኣለዎ እሞ ማለት ሓይልን ድዩ ኣብ ሕማቅ ጌጋ እተው ኢልዎ እምበር ማለት ሓይሊ ይድውሰኽ ደሎ ክልተ ሳክስፎን ተኮይኑ ሓደ ቴነር ሓደ ኣልቶ እናተፃወተስ እምበር ዋላ ሓንቲ ከይብሉል ኮይ ሽዑልካ ኣቲኻ እኮ ከለከለን ይኺዱ ዳሕራይ ከለንከለካ ኺዱ ካሊ ወላ ሓንቲ ፀገም ኣይኮነን እኮ ድሕር ናይ ጉዳይ መሳርፊ ኮይኑ ማለት እዩ ምርፅ ፀገም ኣይኮነን ከም ዝበልካዮ ክኸውን ይኽእል ነይሩ ግን ንሳቶም ኣብኡ ነቒፆም እዮም ከምኡ ገይሮም ሕጂ መጨረሽኡ እቲ ጉዳይ ከምዚ ምስ ኮነ ናይ ጉባኤ ግዜ ስለ ዝነበረ እንታይ ይብለና ሽዑ ሕሩይ ንስኻትኩም ጉባኤ ይኸዱ ኣለዉ ንሳቶም ካብ ድሕሪ ጉባኤ ምስ ተመለሱ ግን ዳግመ ስርዕ ተገይሩ ካድራት ኢኹም ንስኻትኩም ንስኹም ኢኹም ክትመርሕዎም ንዓታቶም ኣባላት ኣይኹም ኣብኣ ኮፍ ኢሎም ከሎ በዓል ዮኑስ በዓል ገለ ካብዛ ሎም መዓልቲ እዚኦም ኣባላት ናይዛ ሃገራዊ ክፍሊ ሙዚቃ እዮም ሰት ጉባኤኹም ስራሕኹም ናይ ጉባኤኹም ግበሩ ድሕሪ ጉባኤ ምስ ተመለስና ግን እዚ ጉዳይ ዳግመ ስርዕ ጌርና ካልኦት እውን ዝመፅኹም ኣለዉ ኢሉ ሽዕ ዝጠቅስ ዘሎ ወፂኦም ከም ዘሎ ፖሊስ በዓል የማን ዮሃንስ ነጋሽ ተኬ በዓል ገርጊስ ገርጊስ ቀለታውን ከምፅኡ ኣሎ ክመፅእ በዓል መንሽሙ እዚ በረኸት በየነ ድራመር ናይ ፖሊስ እዩ እዚኦም ኩሎም እዚኦም ይመፁ ኣለዉ ክእከብ እዮም ተባሂሎም ሽዑ ኣልዓሲና ወፂ ኣሎ ሽዑ ኣሱ ከይዲ ዝባ ግንባር እዩ ሄዲስ ኖ ናይ ነው ግን ሽዑ ወፂ ኣሎ ጀንዋሪ 75 ወፂ ኣሎ ወፂ ኣሎ 75 ወፂ ኣሎ እቶም ፖሊስ ወፂኦም ሽዑ ዳሕራይ ክመፁ ሳቶም ንሕና ምስ ፋሕፋሕ ምስ በልና 75 ወርሒ ሓሙሽተ ድሕሪ ጉባኤ በረኸት መንግስቲ ኣብ ወዲ መንሽሙ እምበይ ሃብቱ እዚ ዋጣ መን ኢኻ ትብሉ ኢዮብ ሃይለ ኢዮብ ሃይለ ሶሪ ኢዮብ ሃይለ መሽከለ ነብስ ሓሮ ወንብስ ምሓሮ ዝቐረባ ግዜ ንሱ ከዓ መውፁ ማለት እዩ ኢዮብ ግን ካብ ኣዲስ ኣበባ እንዲ ንመፅእ ካድሰ ሶም ይመፅእ ሕጂ ንሕና ግን ኣብዛ መንጎ ሕጂ ባንድ ድሕሪ ተኣኼባና ሕሩይ ንበይነ ይፅዋዓልና ስማ ተወለለን ስኻም ዝረኻ ተመክሮኻን ገልመለኻን ርእስከ ዝገድለ ከም ትኽእሎ ሚእቲ ካብ ሚእት ዝፈልጥ ዘርዝ ግን ኣይፀሮን ኢሉኒ ሞሽን ኢሉ ታና ስታይ ኢሉ ስለዚ ኣብ ካልእ ነገራት ከይበፅሕ መታ ዘርዝጊ ክሰዶ ንኸሰላ ገይሩ ሱዳን ገይሩ ደላይ ምክንያት ክንገብር ኢና ሓንፂ ኢሉ ብዘይገድስ ውቡእኹም ይወሰልኩም እዩ ክትጋለሉ ግን ንሕና ዝሕጂ ዘሎ ፃዕቕ ናይ ሰራዊት እውን ኣለና ገለ ኣለና ምክንያት ጌርና ካብ ሰዓት እዚ ሲ ተጋድሎ ሓንቲ ራሲ ክልተ ኣሕዋት ብሓንሳብ ኣይተጋድልኒ ኢልና ኢለ ከመርስ ትኸልዕል እሞ ኣብታ ኣኼባ ሽዑ እስኻ ኣነ ዳሓን ዘርዚ ሓወይ ኺድ ገለ ኢልካ ገለ ቅድሚ ፍልጠት ነይሮም ዲ ኣይብሉን በቃ ኩነታት ስለ ዝረአየ እዩ እቲ ኩነታት ርኢ እምበር ኣይ ካልያ ስለ ዝደለየ ከምኣ ምስ በሎ ሕራይ እምበር ኢለ ኣነ ኸይደ ድሕሪ ቁብተይ ከዓ ንክልቴና ፅዋዓና ማለት ጅን ጉባኤ ንኸይድ ኣለና ሓንቲ ነገር ግን ከይሓብርኩም ክኸይድ ኣይደሊነ ሕጂ ተጋሩ ሓንትራ ዝኣክል ሰራዊት ኣለዋ እቲ ግዜ ፍሳይ ስለዝኾነ ኣብ ዝኾነ ነገራት ሕጂ ክልተ ኣሕዋት ብሓንሳብ ከጋድሉ ኣይኽእልኒ ካብ ክልቲኹም ሓዲኹም ይጋደል ሓዲኹም ከዓ ይኺድ ኢሉ ይዛረብ ከመልስ ሰሊዋ ኦረድ ተማኺርና ስለ ዘለና ኣብኡ ከለኹ ኣነ ክትተርፈ ዘርዝ ግን ሰበይቲ እውን ዓጢልያን እያ ዘላ ሓደ ቆልዓ እውን ኣሎ ስመራ ኣሎ ብግጂ እዩ እሱ ኺድ ክንደይ ትልልይ ኣለኩም ዕድሜ 6 ዓመት እብሎ ዘርዝ ግን ገለ ኢሉ መጀመርያ ይፅልኦ ከዓ ነይሩ ሓርቕ ነይሩ ገለንታ ዳሕራይ ግን ሓራይ ሕሩይ ሽዑ ኢልዎ ሱዳን ምስ ኣተኻ ድሕሪ ጉባኤ ምስ መፃና ኸማት ክሕግዘካ እዩ ደገ ትኸደሉ ናብ ሰበይትካ ትኸደሉ መንገዲ ፕሮሚስ ኣትዩኒ ሕጂ ጉባኤ ኸይዶም
ዘርዝጊ ግን ቅድሚ ምምፅኡ ንሱ ተጸሊእዎ በታ መምርሒ ዝነበረት ሙስጠፋ ዓብዱ ነይሩ ነቲ ቃየት ማዓስከር ሙስጠፋ ኣነ ሽዑ ከዓ ግዝያዊ ምስ ሙስጠፋ ዓብዱ ነይረ ሕጂ ብሎ እስማዕ እንደ እዛ ወረቐት ኣለዎ ሰብዚ ስለዶ ንኸሰላ ገለ ሕራይ ኸይድ እምበር ገለ ኢሉ ንዕብ ፋኒዎ ኸሰላ ኸይድ ዘርዝጊ ኣነ ተርፋው ሕጂ ካላሽን ኣነ ሒዘ ኣሎ ካላሽን ናይ መን ሒዘ ኣለኹ ምሰካ ዝሕሪ ጉባኤ እቲ መንሽሙ ዮሃንስ ወድሙ ወልዲ ሻምበል ወልደ ስላሴ እቲ ኦክያል ዳብሳ ትገብር ናቱ ካላሽን ገዲፍለይ ካላሽን ኣነ ሒዘ ሱዳን ኣትዩ ኣነ ሒዘ ኣለኹ ናይ ግርማይ ቀሺ ከዓ ክንዲ እያ ትኸውን ሽጉጥ ነይራቶ ንእሽተ ሽጉጥ ኣብዚ ሽተ ሒዘያ እውን ነይረ ከሰላ በፂሖም ከይዶም ሲ ድሕሪ ጉባኤ እዩ ሽዑ ግርማይ ቀሺ ሽዑ ኣብ ገድላዊ ባይታ ኣትዩ ዶ መፅኡ በዓል ዶክተር ዓንደኣብ ታረቀ በራኺ ፍሳይ ገብረ ሚካኤል ካብቶም ሽዑ ዝመፁ እቶም መንእሰያት ሙሉኣቶም መንእሰያት እዮም ሽዑ ኣነ ሽዑ እቲ ንታኽፍሉ ሙዚቃ በቃ ኣነ የለ ሽዑ ኣነ ብዛኽፍሉ ሙዚቃ ክጋደል ኣይክእልን እየ ኣይደልን ሽዑ እንታይ ደ ኮይኑ ምሰካ ጓብ ጉባኤ ምስ ተመልሰ ሕሩይ ኣይትስልጣነ መፀን መፅኡ ንዓይ ዝፅዋዓኒ ኩሉ እቲ ናትካ እቲ ስታይል ንሕኒ ቶቲል ሂበየ ስለ ዝኾንኩም ምስ ቴቱል ተራኸብለን ኣነ ሽዑ ናብ ቶቲል ኸይ ከምዚ ኢለ ከምዚ ዝፈልክዎ ኩሉ ሓበሬታ ኣለኒ እዛ ካላሽን ዳ ናይ መን ያብለን ካላሽን ናይ ዮሃንስ ከይዱ ኣሎ ንኸሰላ ክምለስ ስለኮነ ሒዝናያ ኣለና ምስ ሙስጠፋ ዓብዲ ዝብሉ ኪትበላ ረክቦም በዓል ሙስጠፋ ኣብዚ ምጫ የለን ከይደ እታ ብረት ተረኪበ መፅኡ ሕጂ ኩሉ ኩነታት የለኹ እንደ ዳግመ ስርዕ ክንገብር ኢና ገለታት ገለ መለ ሓራይ ክሕብረካ እየ መደብካ ገለ ብለን ሓራይ ኢለ ኮፍ ኢልና ኣለና ብኣ ኮፍ ኢልና ከለና ሽዑ እቲኦም ፅሑፍ ኣቕሪቦም ደብዳቤ በዓል መንሽሙ ኣብ ጉባኤ ሒዝዎም ተራኺቦም መንሽሙ ምስኦም መፅእ መንሰዓይ ንጉሰ ኣብ ጉባኤ ረኺቦም ሕጂ ምስ መንሰዓይ ንዕሊ ኢና ንሓራይ ግን ኣኼባ ምስ ገበሩ ንመንሰዓይ ይብሎ ንሕና ከምዚ መደብ ኣለና ምሳና ተዓውቲ ዲኻ እንታይ መደኑ ካብዚ ክንከይድ እንደገ ክንሰርሕ 75 ካብ ሚእቲ ነቲ ሰውራ 25 ናባና ገለ ዝብል ገለ ፅሑፍ ዘለዎ ገለ እዩ እዚኣ መንሰዓይ ዝበለኒ እያ ክብል ሓራይ ነታ ፅሑፍ ኣቕሪቦም ሽዑ እዚ ቶቴል ነዛ ደብዳቤ እዚኣ ሒዙ ንመንሽሙ ፅውዖ ንመልኣከ ተኽለ ፅውዖ መልኣከ ናይ ፀጥታ ሓላፊ ኣኼባ ገብሩሎም እንታይ ብሎም ኩሉ ሰሪና እንዲና ዘይገድስ ሓንቲ ነገር ግን ክነግረኩም እዮም ወታደራዊ ትምህርትን ፖለቲካዊ ትምህርትን ስለ ዘይወሰድኩም እንዲ ዝኩሉ ፀገም መፂ ዘሎ ሕጂ ወታደራዊ ትምህርትን ፖለቲካዊ ትምህርትን ክትወስዱ ትኽእሉ ኣይደልን ዝበለ ከዓኒ ኣስመራ ኣብታ ፓስፖርቲ ከብኣ ክመልሰኩም ኢልዎም መላኪ በቃ መንሰዓይ ዝነግረን ዘሎ ዛርቲ ኣኼባ እንታይ ከመይ ነይሩ ገለ ሸዓነ እንታይ ውስን ዋይ ሎሚ ይጋደል ምዝያ ፅባሕ ይጋደል ኣጋጣሚ ሽዑቲ ማዓስከር በዓል ታረቀ በራኺ በዓል ዓንደኣብ ገለ ኣለዎ ፅቡቅ ዝምድና ነርና ታረቀ ተፋሊጥና ኢና እኸዶም ኣነ ኣብቲ ማዓስከር ዘሎ መላእከ ካሉ ምስኦም ኣብዚ ፀገም ረኺብና ኣለና ኣነ ረኺበ ኣለኹ ኣነ ክጋደል ኣይደልኒ ምዚኣቶም ኣብያ እታ ናይ ቀደመይ ቦታ ላዕሊ ኣስመራን ከባቢያን ትሰዱኒ ኣብ ሰራዊት ንኹን ትሰዱኒ ተደይኮነ ኣነ ብዛኽፊ ሙዚቃ ኣይደልን ይብሎ ወዳሓና መላእከ ዘይነገሮ ገለታ ነገር እዩ ከይዶም ዛረቡ ሓታ ፍሉ ዛኽፊ ሙዚቃ ይሕሸካ ገለ መለ መላእከ ምስ መላእከ ሕጂ ሜዳ ከይወፅእ ከሎ ካብ ስጋብ ኣብ ዓዱ ነይሩ ካብ ዓዲ ሻርሻይ ገለ በኒስ ነስመራ መፅ ስመራ ቤት ገርጊስ እዩ ዝመሃር ነይሩ ቤት ገርጊስ ክመሃር ከሎ ኣኽርያ እዩ ዝቕመጥ ነይሩ ኣበይ ዝወልዲ ባህታ ሓወቡ እዮም ፒያንቶን ናይ ኣኽርያ እተን ኣጓዱ ፊት እንዳ ገብርኤል ዘሎ ኣጓዱ ኣብኣ እዮም ገዛውቶ እሱ ገዛ ተኻርዩ ድገረ መቸሳኡ ገዛውተና ካብ ዮም መፅኦ መግቢ መፅኦም በዓል እንዳቀጫ ወልሳይ እንዳገበሩ እዮም ብዝኾነስ ካብ ቅድሚ ገድሊ ጥቅስካስ ሌላ ኣለኩም እዩ هو ኣብ ገዛውትና ከዓ ስለ ዝኾነ ሕጂ ጣዕፉ ሙዚቃ ገዲፍካስ ገለ መለ ብለኒ ወይ ኣብታ ወታደር ሰብ ወይ ከዓ ኣፋንወኒ ገለ ከምፍናው እኳ የለ ድሓን ገለ ኢሉ ሽዑ ንኸሰላ ንእሽተይ ነገር ተረኺባ ነይራ ንዓ ክሳይ ንክገብር ንኸሰላ ይሰዱኒ ከሰና በዓል ደብሮም እዮም ናይ ፀጥታ ነይሩ ሽዑ እዚ ስውእ ደብሮም ጥሎ ናብኡ ግን ሽዑ ሰዱኒ
أنا خيدي شعو تا قداي دبزهري وخلال كبل قال ستايس نيرو تاخونتات فليت بلتا نيرا توم سبات كمان كسلاتهم كسلا أمتينا مرمرات تجيرو أبو شعو حنت نقر ترغيباسي مراتنا نحن أردن سلاح قال لنا معات جنزب كسلا حالف كل حزنين هم سبات متوصل عند الناس ماتوا تعمتاز بحال سلدي دي تأدنا سلدي وانا تسي كاكل مياسي كوفي ناخذ لنا حنت تلاس خفتهم مش منيش تقولع مانجوسيو ناي حدا خافزهم أولاد سينيور كادلاتنا ناتو مصيبة كا يوم ولاد مشان يرمكم زغدوا مصيبة طوف قال زبها عاد شحانيس عيزسي زي عجوها تمري حيزي بتقول منا على السلام خفتهم نعاتب الناس تاي تمري بينا عبا قلت زي تبنات الناس وصلوا لنا سلد ملي لهم خفتي بوا ماني بعد كلا 5 هجك قدمي حدا سب نسوم دمت كادري رغبة دفلتني عاي مالك زنسي سلدي لول سلدي نيرو برسي أب جيني أشرف لنا توردينو لنا كابي دام تخايف زي مصاريف يبينا توتي اللي بني هذا هاي بني قال مالك يعني تحت با قبل العالم زدا مع سلدي دياب لو كنا أبتم جلان زبان نيرونا أو سواء دكان نبر كنا جيني كيرنا ابن زدا طال دلاي قبر ورو مسكتنا هونا من الملك عليه نسوا فاني نعم عليه شعوت أبو دين فلتا زين سندي زين سيسو خسلا خاطوي لن أنا تنافس بريف كيس زلوا ماكينة المجمرة جزء بلكا لخو تاكسي سمياو تاكسي أبروب دازرعخو كاب كسلا أتيا دحيزات متنير مسكا سبيزا خضار ود خضار قال ملك يدري قال ملك قال حاو عثمان دايري تاكسي ستا عثمان داير كاني يتحفت بومبر في نوري كم زيد حجي قلت على التاريخ زيادة صار حجي تاكسي إلنا مجمع رحتنا ندلنا سمعوا تاكسي بكا أول شيء بجاكات لوري طلع يترين إذا سبن بلو دلنا حجي شامتو حيزو مسوم تسعيت الله قال ملا حيزو فهمت سبتا تاكسي غير خي بكا برد حيتنا بكا ورد لنا تاجرنا مصطفى مثلا شو مصطفى عبدو قال تتقبل لهم سبعين ورون طف ها طفاين ورون لا طفي بالي يقولون لك خيد نزلوا خسلا عرفت انت خيد له انا تصتا قلنا في مكان مسألة خيد له قلت تصتا دحين اني رحله فناتا دحين حلافي اسمه مصطفى خام كتولين يلو انا كم كساين يا شو مساتهم صنع تبعي لي تذكر لهم دحين مود اتا صوراو بايتون يردو دحين كابتن قدامات بجزي عواته يعني هو مرحلي مرحكان تادي صوراو بايتو خن يردو دحين هذا حرايس يعني مثلنا اين مرندي اوكي هو المهم دحراي قلنا كابتن قدامات نيروسي اب خمس بسومس بريسيدنت حدا ترحبه هلو بيوت نيري كوي من جاي حزوم مثلا anyway نعوم صدو بس كان زو سيدو هو كنت نكتب احنا بقى هو كنت كوينو ملاي مساكاني سوات الله تدرس عارج حتى خبطوا مثال هذا تيم نا كبيد بدات يوم نيرم قال لنا دوش كان يوم تصبيم دلو مدى كود ود بارانكي زلو عاد ود ديسمبر كان يرو شينا وبتا اما تزقون كوينو تقدا كبيدو سبات حجتهم سبات ستم سلسة شعو تيس بشرف كله أنا حد خال ودي من حاتلوزي ما نبايرو ود ما نبايرو ودان من حاتلان زي قالوا بها ما ود ما نبايرو يا ناس زوا حلتات اندي قالوا قال ما لدي قال نيشتي ودي مناش ما زي قدي قال بها غاندي ودا اوكي حدون مالك سوء هيلي تحدث سوء هيلي محري حاو في حيرة مالت اي نو سو عراق كابتن عراق تماهيروز متأي
መኮነን እዩ ሓያል ካድርካ እዩ ሕጂ በቃ ንዓታቶም ተታሒዞም እዮም ዝመፁ ተሓቲቶም ማለት እዩ ሕቶ እዮም ተሓቲቶም ኩሉ ሕጂ ሳ ላንድሮቨር ካኻ ዝረእኽዋ ኣሳኻ ላንድሮቨር ጌራ ኣሳኻኒ ካብ ሱዳን ሜዳ መፅያ ግደይ ምስኣ ስዒት ሳልሕን እዩ በቃ ውርድ ማኪና ወሪዳ ክትምኸላ ትሪኣ ሳ ካልእ ነገር እያ ኣብዚ እውን ሓቂ ሓይሽ ኣክቲቭ እያ ኣብዚ ዋና ዋናታ ማኪና ሴቸንቶ ናይ በዓላ ብራ ሕርሻ ድዩ ነይርዋ ሓቂ ሕርሻ ነይርዋ ናብኡ ሽዑ ሕርሻ ነይርዋ ጨሮ ገለመለ ተዋዕጨሮ ሽዑ ነይርዋ ግን እቲ ሕርሻ ኣብቲ እዋን ስመራ ኮላ ይነበራ ዳሕራይ ምስ ከደት ግን ሕርሻ ገይራ እዋን ሕርሻ ነይርዋ ምስ ትውድብ ከዓ ፅቡቅ ሳይ ስለ ዝነበራ ኩሎም ትፈልጦም ስለ ዝኾነት መፅያ በቃ በታላታ ላንድሮቨር ጌራ ሜዳ ኣትያስ ስዒት ሳልሕ ከማን ምሳ እዩ ነይሩ ወርድ ኢላስ ማሎም መን እዮም እዚኦም ከምዚ ግን ገለመለ እንዳትበለት እንዳተጃሃረት እያ ገለ ዝዛረብ ሽዑ ኣነ ብፅላዕቲ ዝሓርቕ ሰምዓ ኣለኹ እኮ ዓረይ ኣነ ከዓ ንዓኻ ብፅቡቅ ማለት ንዓይ ትፈልጠኒ እያ ግን ፈልጣ እያ ኣነሲ ኣብ ሶራስ ዓብዪ ግደ ዘለዋ ሰብ ግን ስለምንታይ ከምዚ ኮላሲ ስለምንታይ ንደቃ ንወዳ ኢላ ንገለ ኢላሲ ከተናእስ ሰባት ገለ ኢለ ዝሓስብ ዘለኹሲ ብጣዕሚ ገይህላ ማለት እዩ ካብኡ ሽዑ ንሕና ስታይ ጌርና እንተዝኾንና ነዛ ፋይል ነዛ ገድያ እዚኣ ነዛ ጉዳይ እዚኣ ሽዑ ደብሮም መፅኡ ሜዳ መፅኡ ቃልም ሓወሲዱ ኣፈራሪሞም ከይዱሲ ገና እቲ ጉዳይ ክኸይድ ንዘሎ ነቲ ወረቐት ሒዝዎ የሚኸሰላት እዩ ሕጂ ንሕና ክሳይ ምስ ገበርና ናብ በዓል ወዲ ሓሰብ ዘሎ በዓል ስፋይ ተኽለ ዘሎ ገለ ምስ በፅሐ እቲ ጉዳይ ንዓዮም ሕጂ ሽዑ ንኸሰላ ነዛ ጉዳይ እዚኣ ከፃሪ ነተን ፋይል ከምፀን ናብኡ ምስ ከድኩ ግደፎ ኮለለ ብለኒ ንዓይ ደብሮም ቅልዋ ኣብ ከሰላ ሽዑ ኣጋጣሚ ኢድኤም ትበሃል ምንቅስቃስ ኣብኡ ብከሰላ ይቀሳቀስ ነይሩ ሕሩይ በዓል ሽሙ ታሪቀ በራኺ እዚ ኣባል ገድላይት ባይቶ ሽሙ ፍስሓይ ገብረ ሚካኤል ድሓር ኢድም ዝኾኑ ኩሎ እቶም ኢድም በዓል ስብሓት ገለመለ ሕጂ ኣነ ብታ እንዳጀበና ሸቃ ነይሩ ድፍዕ ምሶም ሸቃ ክፍለዎ ነይራ ሕጂ በዓል ምን ሽሙ ሓይልኣብ ዝባል መንኻት ማህደረ ሓይልኣብ ፀጥታ ነበረ ኩሉ ግዜ ሕጂ ኣነ ሽዑ እቲ ጀበና ትበሃል ነይራ ምሻብ ከሰላ ንዕዋፍ ዘለዎ ገለመለታት ጀበና ዝስተ ምግስታይ ኣብኡ ኮፍ ኢሎም ሕሩይ ደሎ ገለመታት ደሎም ገለመታት ገለ ሓወልቲ ዓይነት እወ ሕጂ ኣነ ከይድ ውፅእ ኢለ ሻክ ሰቲለ ተወልኩሲ ሪኦምንስ ፅውዕኒ ይሽዑ ሕሩይ ፀውዕዎ ተወልደ ብሎ ታምፂካ ከምዚ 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 ፅሉል ቃይልኒት ብድሕሪ እዚኦም ክትጎይ ይሽዑ ኣነ ክመፅእ ከለኹሲ ሽዑሲ 5 ጅኒ ኣማና ይሃቡን ክመፅእ ከሎ ናይ ሆቴልከ ካፍለልካ ኢና ከይትገለ ኢሎም ንጠቕማ 2 ጅኒ ኢሎም ገለ ሂቦም ሰልዶም 5 ጅኒ ሂቡስ ዳሕራይ ኣምፃ ኢሉካ እንደገና ወሲኽኒ ነዚኦም ግደፎም ካቲ ጉዳይ ኔውበሎ ኢለ እዚ ኮለል ከብሉኻን ኣይቀንዓካኒ ሽዑ ምስ መን ረኸበኒ ምስ ዶክተር ዓንዳብ ሽዑ ኣባል መሪሕነት እዩ ነይሩ ኮመን ዳሕራይ እቲ ጉባኤ ተወት መሪፅና እንታይ ልኒ ወረቐት ፅሒፍካ ነቲ ሓላፊ ዘሎ ናብኣ ዘሎ ወረቐት ፅሒፍካ ኣነ ተላይኸ መፅእ ዘለኹ ንዓይ ኣብዩኒ ስለ ዘሎ ኢልካ ገዲፍካ ምፃ የብሉኒ ከይዳ ኣነ ከምኡ ብሎ እቲ ሕጂ ወረቐት ሒዘ ስለ ዝመፃኹ ካብ ሜዳ ካብ ተስፋይ ተኽለ እንታይ ብለኒ ሽዑ እቲ ሓላፊ ተሓን ከይድበኒ ጀበዳይ ዝብለኒ ጀበዳይ ትፈልጦ ነርካ ጀበዳይ ዝብለኒ ነይሩ ኤንወይ ኣነ ከይደ ገዲፈ ሽዑ ስለ ዝነገሮ ይፅዋዓኒ ከይደ ናብ ቤት ፅሕፈት ኣይበካን ኢልኒ خلاص ኣይበካን ኢልካ ወረቐት ሃበኒ ኢለ ሂዲ ፅሒፈ ሂድኒ እዚኣ ተቐቢለ ምፃ ኣቢለ ነዚ ወድ ባራንኪኤል ዝበሃል ሪኢኻ ኣለኻ ዝበልኩኻ እቲ ምሶም ናይ ዝነበሩ እሱ ነይሩ ኣብኣ ሽዑ በዓል ምን ሽሙ እቲ ናይ ኢድኤም ምንቅስቃስ ከይተረፈ እትዮም ንዓይና ኣኼባ ነይሩ ሰፊሕ ኣኼባ ነይሩ ናውሽ ኣብ ሓደ ቦታ ኩሎም በዓል ገርጊስ ሃብተይ እቶም መዓት ካድረ ኣብርሃም ወልደ ኣብ ፒልካ እዚኦም ኩሎም ቶም ዋላ ካግረስኩ ምሳይ ዝነበሩ ሰባት እያ ዳሕራይ ብደፎም ጊዜኦም ኢሎምኒ ሰመረ ወልዱ ዝበሃል ኤርፎርስ ነበረ ዳሕራይ ዶክተር ኮይኑ ጀርመን ኣብ ዝቐረባ ግዜ ሞይቱ ሰሚዐ መር ከይድና ዳርጋ ሽዑ መደብ ተገይሩስ ሜዳ ክንኣቱ ኣነ ንሱ እኒ ሽሙ ፀሊም ናይ ካብ ሃንጋር ዝመፀ እድሪስ
تريش مشلي ميركا بهنغاري زلقلي مهار نبري مسو أنا سمري ميدا بقى ناي مالت ناي مستير تنقصقص ناي إديم إدريس تحاسو عليها نيرو دحكي إدريس دحراي أنا أتي مجمرة أبسطة مسكوتكو تمليسو نسو ناي طرنافيت كيف مرمرة أبومبر كوينو أنا خاني كم أبال كويني هابتاب متعلقة هابتاب أنا سمستافين في دحراي أنا بسطة مستماركو أب منشمو زي كولنتيباي أو كورس وسيدنا نحكلت أنا مس وسدنا شعو ناتكم تاريخ هوت صحابو إلنا ملاكي جعرت في كورس تودانا تاريخ هوت يجي فتقول أنا تاريخ هوت ناس بعد الحدراي نيرو كنت قال شعو بدك مدبنا خلو حري بعض سوري ملاكي تغلى سو ملاكي تغلى بتي سخايف كذا لخا تعرف تاخذ بور يوم هم بيبom يوم مدباتي يبom هذا يوم بيمشي مدبم ترنا في المرمرة ما دي بنناي سنتين تولد سابزي أنا في المرمرة وشتكيا نو تولد ريخي خانات سو خمسات أبر يقولون كداين قال أنا شجاي ستي مستي ستي قال ملي أبتي تاريخي وتعلق كمش قال سجاي بالله قال لك كمش بجي إحنا بتي سابز شيء خزاز نتا نايت تازلو زهرة متعلق حتى أقل نا بهوت ميلو تاريخ برا غيبو زي أبتنا كلامو سمران كواب أنا بعد سددو إذا هاي لود سلاسة تبدو لحد لها سترنا مرمرة قبلو هذا تجبال شعوب حوس فدائم كوينهم بس حباب حمورة قال نيروميا سؤال دبرم طلوق الكار كاروت نيروما مو نيريسو سريع حاج كاو شعو نعاي إذا عدل جاءت رخيوا شعو ملاك سوي مو عندنا يمكن الغاس مراق دي في قال ملف لنا عادت حرا يعني ليه شعو أنا مش صار كبراخي ريلا بحلبي أنتنيرا بعض بالانسيس زيهم كلهم بالانسيس الكا ودنا سراي قال ملي قال متى ስለዚ ኣብ ቁጥሪ 9 ትመፅለኹ ማለት ድዩ شمونته ሶሪ 8 ክብል እየ شمونته زي حدي ترك حزنا نخبسا كغير ما كان كاب كسلا خمي أكيهم ديت بلنا كاب كسلا ኒሜሪ ነይሩ ደብዚ ኒሜሪ ፀሓይ نميري نيرو قل مفتون محدار دي نيرو ولا اي حماسي لما بوليتيكال كوميشن بوليتيكال ماسو كي هو شو تسنيري هو نو شعو قل كاب كسلا كمربعت تيا قوون تايم دولاتا سلطق تلانا زي حفرة تحفرة بالعدي بفرنسا جيرنا كمربعت أبقى خيرنا كابتا عدتيا بقرنا ينام مقر إني كولنتي بقتينا يعني خلت معلتم فرع سلسة وعنده بحفرة جرنا شو تاريخ حفرة نيت حفرات مقرن زيادة جوه حفرات البعض قال ملتها كذا في أخوينا من سايت جوه حجنا يمين ذكرنا إن دكتور أرجاي حبتو دكتور أرجاي حبتو زي بلاسيا دي قال حمي مسلاني تسكيمو مو بقى حلفوني رو تاريخ صعونا بعد البالانسيزيو جاكو حفران تبروس جوا حفرات تبروس ويلو أبكار إذا خلوا إلو مزبع البالانسي سيمدونا قرنا دكتور أرجع حبتو خمسة إلو بقى شعو أنا كمان جزء سيمبا إلى حج ولا بتاع مصحفه كمان كم جزء بريد ولست الذي بقى غيرنا أزيو عمق أزبل حبريتها تسألني حوي مشكلة هو نصه إلو إلو مسي علونا مالتي سعونا كاودا وينا نحنا نابين غير مالتي زغزغ دهناش ملاكب ماكينو غيرو لاندروغورو غيرو درو تاستيوتو غيرو أب كورنتي باين راحت مالتي شعوينا مالتي في تاريخ أو زغونا نغرات في باقار سبوندو كابك السلاسي بأقر خاص نمدا مالتي الجي شعوب من رمسانا ميراز خورس مسكا تارك أبراخي سوزمن خاطب زي هيلول سلاسي زي نخلصات تجي والله جعفر نو كاب كسلاسي ني كولنتي باين غير لنا عندنا في سنترال نايت تازلو كولنتي باين أبو عفان أبو بعلا عفان يرمى بعلا عفان دحرين دي موصنا كولوكزام دلو كولنتي باي كو صحي دحرين بس كو سكو مكتل بومبر سن
قدوة حجينا أبو كرو جزاي كله إيه مكتل أبراهام تخلى قينهم ناس مران كوابيان محصاص مفصام العكال نحن أبالاتنا مفصام عكال كنا إن نخيد لنا حجين خلاص اوكي خلاص أبالات ترجفان ترديت أبو عفان حجي اوكي أبو عفان قديم من 1917 دي أتيو تجس قدامي هجر أقوبة عندي أتيو تارك أبراها جنا أبتا سواء حميشين كاني أبال قد لايف بايتو قينو أبزي دحرا يتسمع عامات أو قداي سلمتاي تارك أبراها وريدو خاب كبسايلي خديم كله اللي أنت سمع حواسي كم كتل أبراهام تخلص نبع عفان يو متارك أبراها جنا ناي أوبريشن حلافين يسمرايلو زي باسو قينو أنا كأبال مرهنته ذات ولنا أواس كامل هنا دون كاز سين قديم تقادلاي ناي سبعتاتي تمكروا له اعتمرسنا وقباي ستايل كا قولي يكون سلازي صاي يكون فقداين عخاص فداين كنزيان الكال حلف الله خاف تسلت أنك خابوس له زي جن كم كتلنا يتعصي أبزي صباين برا بقى تمشعو سرعة خيبة نقدر لايفاتو قدام يدي ولا خلاي نعايلو خبين يلو بقى جيم سورة أي تمل سنتارك برا خيسو كبسا شعو قرتي أبراهام تخلي اسمرا ينير شعو اسمرا ينيرو تارك حزنا بتا مجمرة بزي كوابي بعل عد سنة في عد غيه بيتو سقاب دامبا على ده وقت سحرتي كل اللي بنيرنا تعالى كأساس الناس ندكم حارقتنا خينا كباب دكم حارق خينا بس بعل أول عصورو قال حليب كاقل ملتات كان شعوب رهم تخلم تشيو كاب اسمرا مجلسي كلها شعن بامبوكو تورتب عيلا سراويت ونشعر عاد مسرع قد سراويت كي ترفع قال بامبوكو قلت مع الشيخ نور تاعنا مشينا عاد خفلت نبراهم دوغ بشرة لا تقول لي مالتي موتس بجي مرا عاد زي موتر راح قال تبعي كده هيدا تصبينا احنا علمنا عاد بامبوكو اورودي بلنا مالتي عاد خفلت عاد الدي او قلنا حضرنا بقى بامبوكو دينا مالت بامبوكو عندنا شعوب سخلو سراويت بعل او من صنع من شعوب حميد محمود سباي تخلي حمد محمود زي دحر أركان نبرة خفته أركان هو دروين حميد محمود سباي تخلي من خاتولو زي ود حسب محمود حسب سو صنحو تارك كاب زي منش مخ ابراهام كاني تو مالت كاب اوات مرحنف مالت سعوداق مسرعنا سراويت تجيرو قال ماله تا چنتو كو اترو خاني نبرت كادا مسرع تجيرا سانكلتن تبهيلا او سراويت قال جيرو دعريت سلست خفل خاني سرعت ጸጥታ ቁጠባ خاني او توصينا نحنا ጸጥታ حراي تولد علالنا خفتي قرصنا كنقتل تزحلف خفالات كم زرعنايو تقولو تمكرو رئينايو تناي ميدا غعزو بدحريو افت مداب ناي جنتو كاترو دحرتا اندا سوسان كلتن زخونت اهدو او يخا مصيخا كبسا مصيخا خابزيا كنقتل شو هو دحرتي هو سبعان حمشتن ورحي شوعتن خبس على ابنا مالتي شعوب سحارتي بس احنا تا مدب جناح تا محنصاصم فصام الأكل تبهل زلا كمشم حزنا ديبنا بين حراي دحرتي مستراخبنا مس ابراهام تخلي اسمراي نيرو شعوتي تا محدار ب سوانا بعفان ترك براخي خا مسانا ديبي أبال مرحنتي كم مسانا ديبي تمدب جن كم تنبره أبومبر نايتا محصاصم فصان أكل أبراهام تخلي شعو ناتا أني مكتلو خينم سرخان نتن سلسة بيت صحبتات مالتي عثمان عبد القادر أبو عفان كون محمد إبراهيم قدوة أجي وعفان مسانا يديبو ستا اسمي خبسا مالك كباركا يعني شمو جن زي قدوة خابو كل جزاي ميجي شعونا كل جزاي دي نيرو من حصلوا أبو عفان يشعو كم تمدي بتقولوا كستم استمدبنا بزي كلنتي باي كلنا تمدبات كبر كله بخوم يعتبر ساخينا تحراي ما نشمو
ኣብርሃም ተኽለ መጺኡ ኣብ ዓፋን ቅድሚ ኣብርሃም ተኽለ ምምጹኡ መን ኢኻ ትብሎ እቲ ታረቀ በራኺ ወርሒ 9 ወርሒ 8 ናይ 75 ካልኣይ ኣኼባ ድዩ ዋላ ቀዳማይ ኣኼባ ስሩዕ ገድላይት ባይቶ ኢሉ ወሪዱ ንባህርካ ምስ ወረደ ኣይተመልሰን ሽዑ ግበዓል ንኣብርሃም ወርሒ 9 ገነቢሉ መጺኡ ኸማን መስለኒ ወርሒ 9 ብኸባቢ መወዳእታ ናይ ወርሒ 9 መጺኡ ካብኡ ምስ መጸ ኢሎምና ንዓና መጺና ተኣኪብና ታጉጅለና ማለት እዩ ምንሽሙ ተራኺብና ምስ ኣብርሃም ተኽለ መጀመርያና ሽዑ ኣነ ብገዛ ርእሰይ ምስ ወጻእኹ ሲ ንሜዳ መጀመርያ ተራኺበ ሽዑ ዓዲ ኸፈለት ረኺበ ካብኡ ሽዑ ክንራኸብ ኢና ክነዕልልና ሕጂ ግን ባምቡቆ ውረዱ ኢልና ቁርጢ ሕሊፍና ናብ ዓዲ ኸፈለት ባምቡቆ ወዲድና ማለት እዩ ኣብኡ ሽዑ እቲ ሰራዊት ናይ ሙሉእ ሰራዊት ከማን ዳግመ ስርዕ ሽዑ ካብ ሓይልታት ናብ ቦጠሎኒ ናብ ገለ ኮይኑ ዳርጋ ቦጠሎኒ ጀሚሩ ኣሎ ቦጠሎኒ ጀሚሩ 107 ቦጠሎኒ ሽዑታት ተፈሊጠንተን ቦጠሎታት ዝኸደሉ ግዜ ማለት እዩ ብሰፊሑ ክሳይ ዝነበረ እቲ ሰራዊት ግን ካብ ኩሉ ክሳይ እንዳገበሩ ዳግመ ስርዕ ገበር ታቸንተ ኳትሮ ናህና እውን ሽዑ ኣብኡ ኸላ ዳግመ ስርዕ ተገይራ 62 ተባሂላ እሳ ናይ ሕንፃፅን ፍጻም ኣካል ማለት እዩ ብኣቦ ወንበርነት ስው ኣብርሃም ተኽለ ከምኡውን ኣብ ዓፋንን ስው ቅድዋ መሓመድ ቅድዋን ማለት እዩ ካብኡ ተሓራይት ተሓይሊ ታጋንታ ተመሪፆም ሰባት ሓንቲ ጋንታ ተገይራ እቶም ናይ ስርዒት ናይ ክስታይ ከዓኒ ናይ ስርዒትን ናይ ቁጠባን ናይ ፀጥታን ከዓኒ 3 ጉጅለ ወፂአን እታ ናይ ቁጠባን ናይ ስርዒትን ኣብ ዓፋን ከም ሓላፊ ኮይኑ ሲዩ ነይሩ እታ ናይ ፀጥታ ናይ ስርሒት ከዓኒ መሓመድ ቅድዋ እዩ ማለት ሕጂ ኣብዚ ኣነ ኣብታ ናይ ፀጥታ ናይ ሱጉ ኣብኣ ተመዲበ ኣብኣ ሽዑ ምሳና ኣነ ሃርበኛ ወዲ ባሻይ ኣብርሃም ኣማኑኤል እውን መብራህቱ ወዲ ባሻይ ስኡ ተስፋይ በላይ ሓፍትና ኣላ ብፀይትና ኤልሳ ማርያ ኣብ ጀርመን ኣላ ሓደ እውን መጪኡ በኮሎ ግዛይ ኣለም ፖሊስ ኣብልዎ ኣይሎም ገብረ ሚካኤል ገለ ሽሙ ሓፂር ኣምፂኦምልና እዚኣ ሓንቲ ጉጅለ ኮይና እቶም ካልኦት ብፆትና ግን ከም በዓል ስው ኣርኣያ ተወልደ ወዲ ዓወተ ስው ባርያ ኪዳነ እዚኦም እቶም ኣብ ከተማ ዝነበሩ እቶም ሽዑ ባዕ ሳልሕ በላይ ሕጂ ሳልሕ በላይ ናይ ቁጠባ እዩ ነይሩ እቶም ናይ ፀጥታ ሕጂ ብለካ ዘለኹ እቶም ፈርቂ ቁጠባ ፀጥታ ወዲ ካስማይ ወዲ ካስማይ ተሰዊኡ እዩ ኣይፀናሐኮም 75 ወርሒ 3 ተሰዊኡ ኣሎ እዚኦም ኮይና ንሕና ሕጂ ኣስመራን ከባቢኣን ተባሂልና እቶም ኣስመራ ዳኣተዉ ሕጂ በዓል ወዲ ዓወተ ወልደልፌል ወዳሺ ኪዳነ ባርያ ስው ኣርኣያ እዚኦም ሓደ ጉጅለ ኢኹም ንሕና ሓደ ጉጅለ ኢና ምስ ሕጂ ፍርቅና ሜዳ ኣለና ፍርቅና ኣለዉ ሕጂ እንታይ ትበሃል እዩ ስራሓት ናታቶም ሶም ዝሰርሕዎ ከተማት ስርሒት ኣሎ ሓገዝ ተድልይዎም ንሕና ንኣቱ ኢና ሓገዝ ዝያዳ እንድሕር ኮይንኹምን ጋንታት ኣቱ እያ ንኦፐሬሽን ዝኾነ ዓይነት ኣሎ ኮይኑ ስፍሕ ዝበለ ኮይኑ ሕጂ ንኣብነት ኣቑሑት ዝወፅእ እንተኮይኑ ነይሩ ሓደ ግዜ መዓት ናፍታ ነውፃሉ ቤንዚና ነውፃሉ ነይሩ ካልእ ተኾናት ሰዓት ንኣተወሉ ብዙሕ ነገራት ፋብሪካታት ገለገለስ ነይሩ እዩ ጋንታ ተኣትያ ብምልእታ ተኣትያ ነይራ ምሽን እቶም ናይ ስርዒት ከዓ ንኣብነት ዘምህረት ዮሃንስ በዓል ሕድራይ በዓል ወይኒ ነጪ በዓል ገብርኤል ባህልቢ ሕድራይ እዚኦም ነይሮም ዳሕራይ በዓል ስኡ ዳዊት ከማን በዓል ወዲ ዮሴፍ ከነይሮም ዶ ወዲ ዮሴፍ ከዓ ተሰዊኡ ዘለፍቲ እዋንቲ እምበር ካብቶም ቀዳሞት ሓላፊ ናይ ስርዒት ነበረ ምስ ሳይ ዮሴፍ ሳይ እንዲያ ኖ ወዲ ዮሴፍ ድሕሪ ኣብ መወዳእታ ኣሎ እምበር ኣሜሪካ ኣሎ ሽሙ ማን ምንፃል ከይዳ ኖ ወዲ ዮሴፍ ንሕና ምን ሽሙ ሳይ ሰሎሙን ሶሪ ሳይ ሰሎሙን ናይ ስርዒት ሓላፊ ነበረ እዩ ወዲ ዮሴፍ ኣሎ ኣይና ድሓን
دي شيف دحراي دو يكون خون خيري أنا نو دحر ندي أتيو جن شعوس نيرو دو نبالي نو أوكي أنا هنا برا يوم هنا برا عطوم بعال كالوت نيرو من يوم بعال من شموزي تو من دحراي تناي سايك من خبريت من جنا تناي كنت أبغى أني بعال ممر دانيال قبرلول أوه أوكي ممر دانيال ما عزدي سو نشعب يا رسقر دحراي دحر دي أوه، شعوس أو دحر. تصنيحكم هو مسوم نيرو مس سفناچነት نيروس دحر جبهة زباش أخي دوم كمان دحراي زي دحراي سمسانا كله زي ذكرني 76 شي شعوتات دحري 77 قال ما لا كامش شعوت يكسح قبل جميل وين تكون خيم شعي سوم طبعا من شموم كتما من خاتو لي سو صالح بلاي كنت واي كابزي أبزي حجنا أبنت كم زين قلنا نخيد نيرنا مالك كتما ግን ንሕና ናይ ፀጥታ ተባሂልና ንሕና ጥራሕ ንገብሮ ስራሕ ኣይኮነ ስራሕ ወሳኒ እንታይ እዩ እታ ኦፕሬሽን ትግበር እቲ ናታ ስተስ ዓቕሚ ዘድልያ ክንደይ እዩ ድሕር ኮይኑ ድሕ ዝያዳ ኮይኖም በዓል ዘመረት ኣለዉ ገለ ኣለዉ ዝሰራሕናዮ ብዙሓት ብሓሳብ ኮይና ንኣብነት ሕጂ ካብቲ ኣብዛ ኣሃዱ እዚኣ ድሕሪ ምእታውካ ወላ ኣስመራ እውን ኣብ ተኣትወሉ እዋን በታ ናትኩም ጉጅለሲ ካብቲ ዝክሮም ሕጂ ንኣብነት እቲ መጀመርያ ዝኣተ ከሉ እቲ ፋብሪካ ናይ እንዳት ካናቴራ ዝሰራሕናሉ እቶም ፀጥታ ንሕና ፕላስ ናይ ስርዒት ከማን ዘምህረት ዘለዋ ከማን ብቀትሩ ሰዓት 5 ፈርቓ ገለ ቢልና ዘንዳ ካናቴራ ዳሓንቲ ተዓብና ካናቴራ ደይኮነስ ታሓንቲ ሕጂ ናይ ሜዲሲን ድያ ናይ ገለ መላይ ናይ ፋርማሲ ገለ መለታት ናይ ገለ ገይሮም ኣለዉ ሓንቲ ንእሽተይ ቀኘ ወንዳ ደይብካ እንደ እዚ ክስቶብ ዘላ እምበር ኖ ስንዳ ጀካ ባይ ሶሪ ኣብዚ እምበር ኣብዚ ፊት ሆቴል ኤክስፖ ሆቴል ፊት ወት ፋብሪካ ዓቢ ምሽ ኣሎ ናቱ ሕጂ ናብ ዝገፅካ ምፃእ ናብዚ መፃእ ንእሽተይ ፋብሪካ እንዳኸድናይ ናይ ጤልያን እያ ነራ ብበይና እዚ ቲትልስ ናይ ደቂ ኣንስትዮ ካልሶቶነ እዚ ክዳውንቲ ገለ መልታት ፍልይ ዝበለ እየን ነይረን ሕጂ ሽዑ ሰ እንታይ ክጠቕማና ንማልያ ንጎልፎ ንገለበለታት ገለ ኣለካ ብሽ ተን 6 መካይን ዓበይቲ መሽንስ ትግሬት ተፅዕና ውፅኢና ኢና ሳተ ብቀትሩ ሰዓት 5 ከለ ካልእ ከዓኒ እቲ መጀመርያ እቱ ዝበልኩ ንስርዒት ንሕና ንባኒ ክስታይ ለውጢ ዳግመ ስርዕ ተገይሩሲ ንሕና ንከተማ ኣቲና ኣነ እሱ ኣማኒኤል ሰርፁ በዓል ደረስ ብርሃኔ እሱ ደረስ ብርሃኔ ሓደ እውን ነይሩ ኪዳነ ሽሙ ዝኣተወ ሽዑ ምሳና ኣትዩ ቀልጢፉ ግን ወፂ ማለት እዩ ሕጂ ኣነ እታ ከም ሓላፊ ኮይነ ኣትየ ሕጂ እንታይ ተቐይሩ ምስለካ ነይሩ ሽዑብ ፀጥታ ኣብቲ ናይ ፀጥታ ኢንቴሊጀንስ ኤንድ ሴኪሪቲ ምክንያቱ ሲ ሴኪሪቲ ማለት ሴኪሪቲ ማለት ፀጥታ ማለት እዩ ኢንቴሊጀንስ ከዓ ሞር ኣድቫንስድ እዩ ሕጂ እንታይ ዝበሃል ክልቴና ኣነን ኣማኒኤል ወሰርፅን ኣነ ሕጂ ናይ ኢንቴሊጀንስ ክወስድ ከለኹ ንሱ ሕጂ ናይ ፀጥታ ኮይኑ እቲ ካብ ስርዓትና ዝመፅእ ፀብፃብ ሒዝዎ ምስ መፀ እንደገና ኣነ ንሱ ከዓ እንደገና ብኢንቴሊጀንስ ከዓ ነፅንዖ ማለት እዩ ዳግሚ መፅናዕቲ ንገብር ምክንያቱ ካብቲ ስሩዕ ዝመፀካ ትይስታይ እከለ ከም ዝገብር ኣሎ ከምዚ ኮ እዩ እዚታት ትገብር ገለ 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 ትሰብልካ ሕጂ ንስኻ ትሪኦ እቲ ፅሑፍ ትሪኦ እቲ ሰብ ከዓ ትሪኦ ሕጂ እዚ ራይት እዚ ሰብ ስልክዕ ስቱድዩ ተፃሒፍ ዘሎ ናትካ መፅናዕቲ ብኢንቴሊጀንስ ከዓ ዳግሚ መፅናዕቲ ትዞሮ ትበሃል ዘሎ እናረእኻ መገዲ ከየትካ ሽዑ ሓቅነታ ምስ ተርአየት ናትካ ብላዕሊ ፅሒፍካ እንደገና ዝለዓለ ኣካል ትሰድድ ሽዑ ስጉምቲ ትውሰድ ድሕር ኮይኑ ስጉምቲ ትውሰደሉ ብለካ ጨዊኹም ኣውፅኦ ድሕር ኮይኑ ወይ ዕድመ ግበረሉ ይውፃእ ሜዳ መፂ ብጉዳይ እዚ ከም ክስ ስለ ዘለዎ የፃርዮ ዝብል ከምኡ ከዓ ንሰደሎ ማለት እዩ ግን ኦፕሬሽን ሓደ ዝግበር እንተደኣ ኣሎ ኮይኑ ግን ድሕር ንሕና ደድልየና ናይ ሰብ ደድልየና ኮይኑ ጉልበት ናይ ሰብ በዓል ዘምህረት ኢልካ ዋላ ካልኦት ናይ ቁጠባ ዘሎ ገለ ዘለዉ ዋላ እውን ሓደ ሓደ ኣለዉ ውፍሻት ስርዓት ኣለዉና ብረት ዘለዎም ብረት ዝሓዙ ነይሮምና ንሳቶም ከማን ድፋዕ ተትሕዞም እያ እቲ ምሽን ስገላ ክፍፆም ከሉ ኣፋኝ ሕጂ ኣፋኝ ኣብ ሓደ ባር ተኣኪቦም እዮም ድመፁ 4-5 ዝኾኑ ኣለዉ ክልተ ኮይንና ክንገብር ኣይንኽእል ኢና ስለዚ እቶም ምሽን ንፍፅም 3-4 ኣነ ማንኤል ገለ ድሕር ኮይና ኣብ ደገ ከዓ ዝሕልውልና ክህልው ኣለዎም
كم ستات قبر حلزي سلس كفلي ناي محصصم فصام اكالسي فدائني بملو واو ننات كحلافنا سرعت عليك قطبالو كسال حجتي تاجبال سلدي ወይ ሓቲትካዮም ክንዲዚ ገንዘብ ተሓቲቱ ወይ ገንዘብ ተሓቲቱ ሓራይ ልጥልም ድሕር ኮይኑ ተመወዳእታ ትኸይድ ተምፀጣ ኸይዶም ይብታቶም ሕጂ ኣብዙ ከመይ የድልየና ተባሂልካ ናይ ሓባር ኮንካ ትሰርሕ ትብል ሓንቲ እንዳኸናቴራ ትዘኪርካ ሓንቲ እንዳኸናቴራ ኣላ ዳሕራይ ከዓኒ ተንዓይ ብሓቂ ሂወተይ ኣብ ሂወተይ ክሳይ ትገብረኒ እቱ ምስ በልና تدبدب إني سو تولدو دعتهم سابكو أنا نحنا أتينا لنا عندكم ساتن كوتشم يميدا كوتشم ولد كوتشم تبعير ولد رفيق كمان دحري وتشي براح كان تاخوينو مالي تاتم دقي بس سان كنت نكت راح كان تاخويني أتا كاسي درجة أيصنحون ساتهم انتايب لأنه دعوتي حدث تودت عملية الأوبريشن على تولد بلن بحسب كنا نقبراي نحراي بلو مهنات دودوها ساتهم سرعوهم دودوهم سباتهم تامشين كابتن فيري كبار يعني را 4 تايم بوم أفتن 4 روندا في سمرة زور أزنبرة تسعيلنسي أب حادث عت زتكو ساعة نبنت 9 كم عشي نعيلك ليتن ديهم دزورو قالتات كله سب مش عارف دحر ساعة 10 حادث زلو سب مش عارف سون بينهم ده تنقص أصخلو ويتي زبان أجيب قدايف دحر اليوم كين أنت كلتا بديو قدايف قال مالا أنت اللي بو تكوس مالك كلتا بس هذا ما يتمنى بقال أنت اليوم كما تنكلتا بخمو تكوس حمشيتين كاني أفورتو في فورتو تحتي اتي نزن ماكينة زن أوتوبليندا دين نزنات 3 كوارتر ديو ولا قلمتات قوما زغير لن زيت زغير لن قال زغير لن إيرتراويان يوم تمالدات كلتيوم ويتو من تحدثن زبال هاي السين كم أمي ويتو من تحدثن زبال ساتم آيو يسرحو زيوم توديوم تسرع من زن تايم بومب خصدوان وسيدهم كاني بنعوم مسلم ساعة قبرو كركبون كمهارو مالت على كحميجيرهم كسا كم تقولون من البس ساعات كثير تدليهم كم يجيرهم كثير هم دلهم كرأي توهينو أبزان دا قال كرن أداك حمص بزاورك أو هوتيل دلا هل فيك أطول كابتة أبا يعني را حجي كوفي الناس متشم ساتهم فين ساعة متين حجي آنن زي فتوز بحال حجي جرمن نيرو سي عاد إنجليز حليف ده قال لهم جرمنال نيرو عاد إنجليز كيدو خوني حجي آنن فتون ماكينة خنا متعلو نتودر نتنا حمشت تايم بومب حيزون ني فيلاجو خيدو نبتي تايزبال تي جراج ناتوم كوزدن مو دحراي كريوه جي قال كرنا نبتي مش مدك أشياء يعتبرنا نرا تي أخذ كل خاوي نيرو جخون ميم بينهم تعرات جيرما وعرات جيرم سي حمشت كريوه جمهور خلو أنا بل تولد قال مسولوني أجريهم با أنت اليوم سكا شعاسي أتاو دعوته أم حرا خمسلو خلوسي لفنجي أكبرو ونجي أتفراوي يوم زولموني أنا بخوم فلت بذاك أم حرا خلنا ناسيني كنت تنكيكا كنت قبل خلها the first تا قدامي تي جيجاحن أي مودة ثانية سنة تخصي تباهي لاسلزرة باتري وتيخو ماريو يبلو بباتري سلازخونا السرح تتايز بات تايم بومب هجو ساعات كتغير فذلك خاصي تباتري توصل لك خمس جير كتغير خمس كان على هذا جزيد انا قرك كم زيد حسب كان انا بستقيد كم زيد تقيد سقط غيره خلنا خاص كتفوت لك تي كلوك وايز تي كايدا خمس لازخونه كما ان محراي لو منس بو غير بتوشت دكان غير وچنا حتى ورقا هوتيل ناي فتودي ماكينه زلاتو بصينا نعو انصوعو مچيس كوسدو متان هجي اتو النتا ورقا هوتيل نتا بتاع ريسبشن تليفون كنت كم قال مالي الناس حراي لا الناس الي كم جا خبرك لو طلعت هم سمع لك كبد بقى حراي وصل تبلنا في ساعه ترافيك موتو غيرو يمص وانا غيرني ودعوت في ساعه ترافيك مصي نتا ماكينه مرحوا خيدي رئيس كاب كنتنا يسكت تستجبال بتصل قلت والله هذا اللي خبدنا لها بصوتنا ندير فلي تقول له خذ لنا شو خو ساعه هنا
والكرن شو أخذتي بدكان وجه أزيتا دم بزي معناته تندري ترامس سيروسي تترامس حرموها تدقق حواتي تدلقى شو بقى نحن وقت قال لنا براخة سلسي أمسوي تودي وص تتأثرات وتقدر إرثراوي وجه خيط حدهم كله بتيس شوف بس حجي زي قدم تاج بال نير زي نايزوم عندنت بيتصحفتي نيرو حجي وزن دا سرور بقى تو هوسبيتال كلينيكا أدلا كلينيك هوتيل هوتيل بقى مونغو بتي مندق مونغو محلفيت نيران افتوش تتحلف حجي كان شلو ديرو مالو اوكي بقى اتون ريو داوغينا شعوان فتون بتحدث تطوينا تعب سرقيا سجيرو جاليا قطو قويو خيدو دحري وينا ابو اركيمنا بحد دكان اتو جسو خاص تخا تحريمو من الملاي هاو كان وصي خنصا تاتا قداي بركب عرات اندي اسباليرا له بزينو سو بزو خويني زريو دله سلازي كل جزء تايم بومب ወይ ዝኾነ ነገራት ፈንጂ ሓይሉ ንመሬት እዩ እድም ኩሉ ግዜ ንኣብነት ቦምባ ድሕር ደርቢኻ መሬት ወቂዑ 25 ሴንቲሜትር ንላዕሊ ይሓፍድ ተስዋይ ሰብ ዓይኑ ኢዱ ገለመለ ዝህርም ናይ ቦምባ ፈንጂ ግን እዚ ብሰፊሒ ሓሙሽተ ካይደሉ ታይም ቦምብ ብሎ ሕጂ ተተኩሳ ከምዚ ኮይና ኮይና ኣለና በልና ዓርት ነቲ ብፃይካ ንጎሪኻ ሽዑ ንራኸብ ሜዳ ውፅእ ገለ ተባሂሉ ገርመካ እዞም ሰባት እዚኣቶም ሽዑ ስኺሎም ኣብ ጀብሃ ይወፅእ እንተኺሎም ሻዕብያ ኸይዶም እቲ ወዲ እቲ ሓደሲ ነዚ ወዲ ሓፍተይ ኣሎ ብዝስ ኣብ ሓንቲ ጋንታ ሓንሳብ ነርና ይዕልልን እዛ ጉዳይ እዚኣ ብለኒ ሕጂ ሽዑ ንጓል ከረን ወስድዋ ማለት እዩ ኣነ እዚኣቶም ወታደር ኢና ስለ ዝበሉኒ ወታደራት ኢና ሞኒ بيراح ستيلومني تحت مدقسي هيبهم او خوينم ستي نيرم كل غزي تبيهم حجي ساتو ጨርሸም ኾዱ ስለዝወሰኑ ክልተ ቢፍከ እዘን ትራቨል ዶክሜንት ትራቨል ክሳይ ቦክስ ዘሚ ሻንጣ ሒዞም መፅኦም ናታቶም ናይ ሚሊተሪ ክዳኖም ናይ ጦር ሰራዊት ኣብኡ ነይሩ ትፍሽቲ ከምኡ ስለ ዝበለቶም ከይዶም ክፍትሹ ከለዉ ንዕም ስለ ዝረኸቡ በዓል ወዲ ዓወተ ወታደራት እዮም ከዳዓት ተባሂሎም ኣብዚ ዳኻት ብሎ ቪላጆ ነበረ ናይ ዝቆምም እንታይ ትበሃል ዝናይ ቤት መኻ ቪላጆ ኣብኡ ነይሩ እቲ መቓብርናቶም ነይሩ ኣብኡ ቀቢሮሞም ናዕታቶም እወ ሽዑ እሳቶም ከም ወታደራት ከዳዓት ተባሂሎም እዮም ተቐቢሮም ንዋልከረን ግን ወሲዶማ እዮም ሽዑ ዋልከረን ብጣዕሚ ተሳቂያ ዕቤት ይመስል ድሕሪ ከዳይ ግን ዋላ ሓንቲ ይረኸቡላ እንተ ኩነታት ካብ ሳይ ስለ ዝረኣዩ ሓሙሽተ ዓመት ድዩ ዋላ ገለ ኣውፂኦማ ኣብቶም ፍጻሜታት ክነተኩር ትዝክር ኣለኻ ሓንቲ እዚኣ ናይ ከምኡላ ከምኡ እንዳበልካስ እቶም ፍሩያት ፀላሕፀላ ኣቢልካ እንዳዘክርካ እወ ካልእ እውን ብዙሕ ምሽናት እንዲ ዘሎ ሕጂ ሓንቲ ካብ ኩሉ ኣገዳሲት ከማን ንብለካስ ከም ወከሲ ክትኸውን ስው ባይናክሲ ሕጂ ሓደ ሰብ ካብቶም ብኦም ማለት ሚሽን ሓደ ሰብ ክቕተል ዝተወሰነ ሰብ ስለ ዘሎ ስኢኖሞ ንሰለስተ መዓልቲ ደልዮም ስኢኖሞ ሕጂ ንዓባ ተሓባብሩና ኢሉ ንዓለም ይሓቶ ማለት እዩ ሕጂ ምሳና ክራኸብ ማለት እዩ ዓለም ከዓ ኢልዎ ከመይ ደኣ ምሰለይ ከምዚ ቦ ንዑት ደብዳቤ ከማን ፅሒፍናሉ ነርና ደብዳቤ ንዕቆሲ ሕጂ ምጭዋዩ ኢና ንቃልስ ዘለና ጨዊና ክነውፅኦ ኢና መንእሰይ ትወዲ ኖ እዚ ግዜ ትወስድ ኣይኮነን በቃ እለይዎ ተባሂልና ኢና ክንዓልየ ስለዚ ስኻትኩም ኣብ ዝረኸብኩሞ እለይዎ እዚ ወረቐት ፅሒፉ ይቦ ዓለም ከዓ ነታ ይረኽባ ነታ ቅርሶ ረኽበልና ከምዚ ስለ ዘሎ ምሽን ከምዚ እቲ ሰብ ከዓ እቲ ከምዚ ዝበልናየ ቃልፅኻ ንፈልጠ ተሳኢኒ በቃ ተሳኢኒ ከቢድ ስራሕ እዩ ሰሪዑ እቲ ጉዳይ በዚ ከባቢ ናይ በዓል ካብ ድፋዕ ካብ ከርዕ እዚ ምንሽሙ ካብ ግንዳዕ ወሪድካ ንጋሕቴላይ ዘሎ ወሴት ኣብኡ ኣጋጣሚ ኣብ ፅርግያ ምስ ኮለኛ ተራኺቦም ተታኺሶም ኣብኡ በቃ ተኽሶ ምስ ኮነ ገለ ሰለስተ ብፆት ኣብኡ ይሰርሑ ማለት እዩ ይስኡ
እንዳጎሰስዎም ንባፅዕም ትወዱ ኣብተን ትራዕ ቤቲ ፅዕሪ ፅዒኖም እንዳጎሰስዎም ከዱ ነዊሕ ምስ ከዱ ኣብ ኮሎኛ ከዓኒ ኩሉ ግዜ እንዳፈተሹ እንዳረኣዩ እንዳከሸፉ እንዳበሉ ገለመለ ገለም ዝኸዱ ናይ ፈንጂ ናይ ገለ ኣብ መወዳእቱ ግን ቆጊፁ ካራ ገይሩ ቁርፅ ኣቢሉስ ነቲ ብድሕሪት ዝመፅ ዘሎስ ርገፆ ኢልዎ ኤርትራውያን መብዛሕትኦም ኩሎም እቶም ኣውቲስት ካብታ ማኪና ውረድ ኢላ እኔ ርግፀኒ ኣነ ሬሳ ይርግፅኒ ኢልዎ ሕጂ እዘን ማኪና እዚኣተን ሕጂ ከይደን እተን ተፈልየን እዘን ተፈልየን ክልተ ኮይኑ ሕጂ እቲ መራሒ እቲ ኮነሬል ድገለ በቲ ብቅድሚት ኮይኑ ሲንታይም ኮይኖም ኢሉስ ንሓደ ኣስላለቃ ገለ ካብኣቶም ኣስላለቃ ካንሲ ከምዚ ኤርትራዊ ይመስለኒ መጪ እንዳጎየ መጪ ምንድን ነው ገለመለ ተበለስ ቅተሎ ርገፆ ተበልኮስ ምርጋፅ ኣብኒ ሃላላ ኪድኩም ፃዕንዎ ሕጂ ቅድሚኡ እዚ ኤርትራዊ ዝወዲ ዝመንእሰይ ኣብ ሳልሰይቲ ቦታ ነይሩ ማኪና ናይ ኣቡኡ ነይራቶ እሱ ንባፅዕ ክወርድ ተረዲካ ኮሎኛ ሕጂ ንሱ ወሪዱ መፂ እንታይ ኮንኩም ኢሉ መጀመርያ ቅድሚቲ ወታደር ምምፁ ዝሓትት ዘሎ ነርገፀ ኢሉስ ኣብኒ ኢሉስ ባዕሉ ደይቡ እታ ማኪና ክረግፆ ደልዩ ዳሕራይ እዚ ስለ ደርከቦም ታሕት ገብቱ ውረድ ኢልዎ ኣውሪድዎ ነቲ ሬሳ ሰለስቲኦም ሬሳ እንደገና ማኪና ፅዒኖም ባፅዕ ክበፂሖም ኣብ ባፅዕ ሙሉ መዓልቲ እቲ ሲኔማ ኣይዳ ኣብኡ ዘርጊሖሞም ውዒሎም ማለት ባፅዕ በፂሖም ነስመራ ክምለሱ ከለዉ መራ ተመሊሶም እቲ ወዲ ከምኡ ተባህለ ምናልባት ከይኣስሩኒ ገለ ዲሉ ኮይኑ ሽዑ ከባቢ ኣስመራ ብፅእ ዝበሉ ብዚ ናይ ፔዞ ፐብሊካ ምስ በፅሑ ገለመለ ወዲ ከይዱ ሃዲሙ በሰዓት ብኸይድ እታ ጉዳይ ነግሮም ማለት ጉዳይ ነጊርዎም دا ጉዳይ خلاص ከመን እከለ ጂስ መራ በቃ ደለ በዓል ባይናክ ደለ ምርካብ ሲኖሞ ተወደ ከዓ በጋጣሚ ወሲ ኣቲሲ ቶንሲል ሓሚሙ ኣብ ኢናይል ደቂሱ ነይሩ ሰለስተ ኣርባዕተ መዓልቲ ሕጂ ንዓና ምስ ተነግረና ንደልዮ ማለት እዩ ሕጂ ኣነ ፈልጦ እየ ኣለም ፈልጦ እዩ ዓለም ፈልጦ እዩ ዳሕራይ ማኪና ከመን ሒዝና ምሰካ ብርሃነ ሃይለ ዕውር ጋራጅ ኦድዮን ዳ በንዚና እሱ ብርሃነ ካብቶም ውፍያት ናይ ጀብሃ ዝነብሩ በዓል ብርሃነ ኢልካ ወላ በዓል ቤቱ በዓል ሰጊድ በዓል ቤቱ ዳሕራይ እንዳ ተሳይ ትኸውን ትውደብ ደ ሰጊድ እንዳ በንዚን እንዳ ደናዳይ ሓራይ ተቐቲሉ ከማንስ እሱ እውን ኣብታ ካልኣይቲ ሚሽን ኣላ ናቱ ትሕራይና ሕጂ ምስኡ እንዳኸድና ከለና እንዳዘርና ከለና በዚ ባቢሎን ንኣቱ ባቢሎን ኣቲና ካብ ሰዓት 5 ብርዕን ኣቢሉ ኸም በታ ናቱ ሸንተ ቤት ኳ ትረያ በዚ ሸነኽ እዚ ሕጂ ኣማንኤል በዚ ነይሩ ኣማንኤል ወሰርፁ ኣነ በዚ ነይረ ኣለም ወዲ ዓቃን ሲኦም ከዓ ክልቲኦም ከዓ ብቅድሚት እዮም ነይሮም እንዳኸድና ከለና ሕጂ ከምዚ ኢለ ጥብ ተበልኩስ ካብ ባርቶ መንሽሙ ካብ ባርትሬስተ ውፅእ ክብል ከሎ ሪኦ ወይናለ እብሎም ኣማንኤል ኣይፈልጦኒ ርኢ ተበለ እዚ ኣታወዲ ብቂሉስ ማዕፁ ክፍት እንዳኸደት ኮላ ማዕፁ ክፍት ኣነ ይሕዞ ማለት እዩ ኣሚኮ ንዓባ እንታይ ደሊኻላ ኣብዚ ኮ ይገዙ ብዝኣንጎሎ ብደፎ ገዙ ዝኸይድ ደሎ ኣብ ኢዱ ሽዑ ፓኮ ሒዙ ነይሩ ከምዚ ፓኮ ሒዙ ካብኣ ሽዑ ኦቶቸንት ሽኳንታ ማኪና ነይራቶ በኣ ገይሩ ወፂ ማርሻን ቤትሮ ገይሩ ከምዚ ኢሉ ተኸይሩ ብዛ ኣፍሪካ ባርውበት ፊት ምስ ችክሪስታ ታሕቲ ገለ ሸጡ ነይሮም ሓራይ ሰዑ ግዜ ከማን ዞም እንታይ ዝበሃል ህንዲድም ገለ ይዋንኣ ነይሩ ኤኒዌይ ብታ ላዕሊ ፓላሶ ኣብኣ ይገዝኡ ነይሩ እሱ ገዛማንዳ ስድርኡ ኣለዉ ግን እሱ ኣብኡ እዩ ዝቕመጥ ኣብኡ ውልቂ ተኻሪ ይነብር ነይሩ ኣብኡ ይትቕመጥ ሓፍቱ መፂኣ ተፅርየሉ ገለ መለታት ገለ መፍትሕ ኣብታ ባር ውበት ትገድፈሉ ገለ እያ ነራ ሕጂ ኮሚታት መፅናዕትናት ውስጥ ንሕና ደብዳቤ ቅድሚ ሰዲድናሉ ኢና ነርና ብሓወቡ ኤኒዌይ ሸዓ በቃ كوبري فوكس على شعاتي لك دايبو لعل قدم وسي مفتاحو سيدو غزا بچي دايبو ريدو سيافتا كوب فوكو تهون نچي افتا باراتي افتا بانكو نتي بيترو ناي معصوتو تفلكو بيترو تصغيعوا مسيات افت قدميت سلازلا بز اتيري بس مسيات تردي فيت سلازلا مزي هذا اتو سب مني زاتو يكريو خيلي عجيب مزيادة خمية مودعة تتسمى تباحلة هبا خلا أتب بقطاي وقع مالتي أبوك تبر وبت اوكي هدي رؤوسهم دبهال
نتا ماكينة نتا ماكياتو قال مالي نيروسي حتى تيت وجاس إيدو تهار مبزي سال الناس خلوا بقطامي نايميشن شعو بقى تكونير كمان نايتسمرا قال مالي عركان ورا نوبة معو نيرو بعل ويتوب ونوز بهادو بعل قال مالي هاد نيرو كلها نحط أولاد يا بقى شو أنا تا قدرت توديا قلت فينا شو عاد تخويني كبر فوقه يلا نتشبحيتو ساعة شعة العلماء حجتا مالته زي ميشن نايز باغون باريو قلنا حبار صراحة خمس نبرنا نمرأة ملكا من نيرو خابز باغن بار شو مساقمو بس أنا والحادي نبرة شغلناتهم بمقدم كالي دلي وص قوم حدا بس مست زنبركم وهاد كحبرك هاي تغيركم سندي ذكر الله ما سمع مجمريا كو سو باينا كيدو نسو عالم رخيبو كم جست رخيب سلا زلوز خمسة مسألة سبسي رخيكم سقوم توصلوا هو ما مسترخ بخ مسترخ بخ سقوم توصلوا لنا تبهلنا بقى ورقة لاكو توسينيو ورقة هلو ريبوكو معناته سو كان كان انا فاهم انا اوريدي نسبزي دبدب صحيفناس نحاوبو هيمنام حاوبو خاني وجي ميدا خوصو هم دلو تنساو غوص دربيلي نحاوبو تودي قلتي توالا شنيري منسي ود 10 قلم عامتني نقتل كالوت فصاميتات فصاميتات كاني ناي افاني موقعتي نيرو بزح غزي دارغا مش حدا غزي يكونس لسكا 10 غزي زهوني خبراتي مبزعتو برات بس ناي كدان مهرت بزي حجزي لا تصبا مدد زلا بجاليا متخا مي زداك حاموس كتخيد كلها نا كدان مهرت بوتا اجي تبار يلا افشن خيمان نيرا بار لا بعلازمات جرجو لقيا جرجو طوه ابان غولو قتل على حج معصو تمعصو تقدر معصو بار زمان بار قله تبال نيرا بال بس مسبيت يعني تبار ابان نيرا مشين ساعات حموش نيرم كابتو خفان ولزواجن ابدغ نيرا قدنا عاد تنقوم بعبع عبلنا نعطاته ما فتشتهنا حدا خبطهم هديم بين وصي هديمو غويس قبجالات وين خبرته شو محمود شو نسو دحراك ريك نغرك دحراي انا مستحاسكو خرخبليس زيات ناي مشين سو كالخ انيروم توسنو سبات موت تفردو سغنتو توسدلهم نيرو جباب على دكتور ابزناي سان فرانسيسكو صوتله بزحت نيروم اينوي شعو غزي طرح 7 10 زخنا اما زكاجابي ديني حقين سو من دكتور دكتور جرنس حكي جرنس او تقراوي عندي حوها نيرو بومبر ناي ستانتوتو كبابي نيرو بو تدبدب نعو ناي 207 قبله نيران شو 207 قبله ابسمرا نير سو بريزيدنت ناتاتهم يا بومبر ناتهم نير هدينا احنا نخلو من دبدب بس جوان نخلو ما سيدات له مول اتم مول ام نو سو كفسف بومبر ناي نحنت يجلو متنقطات وهيبول تعجي قندي متنقطات وهبو وانتي قنصل ناي السودان نير بزعدي إذا حجي فيتنا يكونسل طليان زلا مدقسيتو يعني لا ناي امباسي طليان زلا بيلدين صبت بيلدين زلا سبدي بالله صبت مش الله فشنا ساي زلا ابي امباسي ناي طليان مدقسيو هو موتا بون زلا تا افريقيا سنا بيت بلاله لا افريقيا تصبت فيلا تا هو حجي كمان لغليقو ما صبت لا اول دي ستنا قدم انتيك بقى سا اباني را مدقسيتو اوفيشو جن ابزاس كالا ناي تمرت مينستر نابزمت يخان لبعض اوليو اوكي تندو علي له غزا تافيلا ريخلا سا قنصلنا السودان يعني را ساعتهم ابكال غزا ديرو شو ناتوم دينيرو شو ولا نكال زي اكلتان لكن اوفيس نيرا او خيدنا رخبون يرنا انا نتقنصل هدي تهوي خي وصالنا تباري سلاماو سيلفي او خيدو معت سلام سيلفي كيرو سودان وصالنا زي ومبيده دعجزي غلتا وايلو بزح نغرات هجي كاب سودان كمص خلو غل كمص خلو معت ملخت حزلنا يدمص التي سوراز سايتهم من سيت ودي ذكرني شو افرو صبو ودي نير تودي صاتكم همزي غيرم دهو هنا هم ولا بزخنا احنا نغرات نقبر لنا سوق دخلوا لغلا لنا شعيتي يبدا بتات استلاخي شعيتي مشينات كده ملتات نزومنا يقال كابزنا قبل سايت هارمو كاشعو حادث دكتور غرنس اطرحي
ሶም ተም ፍጻሜታት ወላ ተመሊስና ገሊኦም ክንዝክሮም ኢና እዋ ወርሒ 377 ክንመጽእ አገዳሲ መወዳእታ ያሳ እ መወዳእታ ናተይ ያደርጋ ቅድሚያ ግን ቅድሚያ ምክንያቱ ባዕላ ነዊሕ ዝርዝራ ስለ ዘሎ ሕጂ እንታይ መስሰካ ዝወርሒ ክልተ ብዙሕና ሰሪሕና ማለት ዝብልኩኻ ዝምሽናት ሽዑ እንትፍጸም ነይሩ ኣብቲ መወዳእታ ናይ ወርሒ ክልተ ዕለት 26 ንኸውን ሰዓት 2 ፈረቓን ኣብ ሓደ ሚሽን ክንከይድ ምስኡ ኣለም ኢና ተዋፂርና ስለምንታይ ከ ኣብ ቦሊን ተዋፂርና ኣብታ እንዳ ቤንዚና ሰጊጥ ሒዝና ኣብ ገለ ቦታ ክኸይድ እዩ እታ ቦታ ነይራ 2 ፈረቓን እያ ነይራ ተቆፀራና ቅድሚ 2 ፈረቓን ይመፅእ ሽዑ ኣለም ስው ኣለም ኣብኣ መፂኡ ኣበይ ጠጠው ኢሉ ይፅበ ክንድፍታ ክሳብ ኮይኑ ይፅበ እንታይ ኢልዎ ተወልደ ክመፅእ እሞኒ ኣብ ሓደ ቦታ ክንከይድ ኢና ተባሂሉ ኢልዎ እዩ ንሰጊድ ኦረዲ ስበይ ከይዱ ብታ ናይ ገነት ሆቴል ኣብቲ ኣንጎሎ ስቶፕ ኣላ ምሽ ኣብኣ ተፀጊዑ ኣለም ሰኪን ይፈልል እዩ ነይሩ ካብ ኣፉ ሸራፊሱ ነይሩ ግን ሰኪን ከምዚ ይገብር እዩ ፍትን ኣብኣ ጠጠው ኢሉ ከሎ ሽዑ ኣፍሪቃ ሆቴል ቀደም ብባርኡጎ ድሕሪ ባርኡጎ እዚ ሕጂ ናይ ማይን ናይ ገለን ቤት ፅሕፈት ኮይኑ ዘሎ ገዛ ቀይሕ ፓላሱ ቀይሕ እሱ ኣፍሪካ ሆቴል እዩ ነይሩ ሆቴል ነይሩ ሽዑ ግዜ ኣፍሪካ ሆቴል እሳ እያ ነይራ ኣፍሪካ ሆቴል ኣነ ከማን ዝብል እዛ ሰበይቲ ኣፍሪካ ሆቴል ሂሎማ ሂቦማ ዘሎ ኮንቲኔንታል እንዳ ትበሃል ነይራሳ ቀደም እሱ ክፋል ናይ ጁኒየር ክለብ ኣይነበረን ሆቴል እያ ነይራሳ ኮንቲኔንታል ቀደማ ሆቴል ቀደም ፓርቲ ንገብርላ ነርና እንዲና ምስ ጁኒየር ወላ ሓንቲ ምትእሳር ኖ ጁኒየር በይና ምቃላ ግን ሳስእል ላንዳ ናይ ማሳሰል እዩ ምስሊ ሰብኣይ ሳይ ዘሎ ገለ ሳ ጁኒየር በይና እቲኣ ግን ሆቴል ምናልባት ናይቶም ጥልያን ሳይ ነይሩ ሆቴል ኮንቲኔንታል ሆቴል እያ ትብል ነይራ ፓርቲ ንገብረላ ነርና ኢና ኣብኡ ትታሕቲ ሪሰፕሽን ዓይነት ገለ ሕጂታ ኣፍሪቃ በቲ ሽዑ መፂኦም መፂኦም ኣፋኝ ብኡ ክመፁ ከለዉ ርኢም ሰበሎም ታረቀ እያ ታወዲ ፍሉጥ ታረቀ ስምና እያ ነይራ እቲ ሓደ ዘይተረኽበት ትግራወተይቲ ወዲ ዝመለቆተና እሳ ጥራሕ መዓልቲ እዮም ከይዶም ሕጂ ሪኣቶ ንፍቑ ከፍት ክልተ ግዜ ሒዛቶ ክንተ ክትረኽበሉ ይትከኣለን ኣለም ብረት ኣይሕዝኒ ምስኡ እላ ብኦፐሬሽን ክትኸውን ከላ እዩ ሻ ግን ኣዶኖ ብረት ሒዙ ነይሩ ነሩ ኣብ ገለ ክንከይድ መደብ ነርና ካብታ ቦታ ተንቀሳቂሱ ሪኣቶ ብማዕዶ ፖለቲሻ ወሲኻ ዳውግኤት ደልያ ረኺባቶ ካብኡ ረኺቡ ዝወሰዶ ኣየላቦን በት ገርጊስ ወሲዱ ቀቲልዎ ሕጂ ዕለት 26 ወርሒ 2 እንድያ እዚኣ ኣነ ሽዕባ እንዳጎየኹስ 2 ፈረቓን ምስ ከለት ከይድእቱ ዝበልኩ ሰጊድ ወጢጡ ንኦፊሱ እትወኒ ሽግር ተረኺቡሉ ንዓ ካብዚ ቀልጢፍና ንኸይድ ኢሉ ማኪና ሸንተቤት ኳቶ ቀልጤልያ ነይራቱ ካል ቦታ ወስደኒ ናይ ምሸት ግርማይ ጀርጆ ንሓደ ሰብ ኺምና ሆስፒታል እቲ ናይ ደም ክሳይ ነይሩ ሓደ ምሕረታ ኣብ ሽሙ ወዲ መለስ ንዑ ምስ ሓተትናዮ ኣለም ተቐቲሉስ ምንሽፕ ካብ በረኻ ካብ ቤት ገርጊስ ኣምፂኦሞ ኣብዚ ኣሎ ኢልና قال ما حماقك هذا بزيت له مثلا زعين تسوتين هجي أصبو سران شمونتن دي فبراير ورح سلسة علت كل تبع علت كل ورحي سلسة كا أنا يدي التحازي لساعات مالتي كما يتحازاخا كما يقول كم يتحازي نوجهه كنا تعدوا مع التينيرو سران سلسين كاتيت سكند في مارش كنا تعدوا مع التزنبري سلام سلفي نيرو يزوروا ناي كنا تعدوا بعد أموجر شامو كبير بحث مسكربي إذن كلن قبيلة زبالة زنبرة كلها تن تابيلا تغيرلن جنا هورين زبلادولا نغو ساعة حمشن فرقان نغو تسينا أنا سو يوسف ود محمد سو أماني وصلتو كمون سو زي منغستو غراج نبرة تطلع بارتلت صاينا تن بومب تتوكيسو تي جزت ماكينة ناتويا أجوز عاديرنا جوزو زي تخزولي زي
رجع حمص شنخ سايزولو زي ما تنتهت ولا زي نوايم زي بيت مرتي أس أجازين يونيفرسيتي بقالنا قلت أم بقالنا جن بزج أف بيداودي دي بتدحري زي نايستا خيبة حازولو بشتي أو ينيرجوزو أو حديرنا مسو حديرنا نجوه ساعة حمشة قمت ألف شو قندران تقول الله ما فيش قندران وين أو حديرنا كاو نجوه ساعة حمشة بران تسينا ساعة شدشت إن بانديرات سكر تقنا بزا خلاي مدبر مالتي كلاي مدبر ناي بوليس ديكون كلاي مدبر هولتنيا فلوتر مالتي زعجي قنصلا غداي زلو بانديرا اندات سقلت كولا كلتا اف 1 بومبا دربينا لهم انا بلعلي وسطو تحتي بزحجي متو غيرو مودلو نايكساي اماني وسطو بسريدو انا قابتي باندي ترامبيت نقعدلو بتخنشلو فنولو اف 1 هير تبايل شعو سكابات غيركا ماكينه هلاتنا مس منغسو ماكينه حزوان تسقلنا شو نابي كلايت بومبا خاني اب قدامي مدبر تبايل زي سرعي درسال مالتي او مسكنا حجي اماني زمن شو يوسف نايب حكي نفع ودي تبع دفع ولا اوبريشن ابغى تدخل خاخ ما جلس حدا مترو وفرقان ستيبس ريكا تحرم سب مري اتقربوني خان سب كحزكاو اللي حدا ان شاء الله بس ግን كولتا هيفرف حيز يتوقع تعم دفاري تودي اجاني دربيا ዛ ቦምባ ገለመለይሉ استوهيبو بزاناي عداغا بكيدان مهرت مصينا لالفا تو اتي خلاي قدام دبركوي اتي زبان كازولو ما الكتما نابو خضر بيا ابتجيتي نفتي تواهل ترى بالقلقل درو حجي خيفلتنا نحنا درو نتا قلبت اوصيسي كندب جبوت غبره دربي واي همزي غير واي دولو حج واي دولو جبوتي واي دولو زي سيتر تزيستس ينددكاي حوي خوين إذا تبلكوس أوتينا أنا دربيا عندي متى أخوان كاري دربيا تبلكاس نلقى عند السب بزي موت يوم ناموت السب نامت السب هنا على الكماكينة سعنا سنعتك حمص قريت التسامع كان قرينا خبز قونا وريد كات دربيا هنا أتاك حمص أفتن دخفتي خيدنا بزي شافني داسلاسي وسط مقد زلو عند أرى تشيكي عند بيرى تشيكي جزا تطلعنا قبلين يرابا أو سبت أكيبهم هير بلا بلا كاو ساعة قلمتات نايت بعاليزي نايت بعالي بعد نتسقع أموني نتا بومبا قلنا نفتي ميدا دربيا لنا يو نفتي عداك حمص بتخنشلو طلع لي دربيو سبا ينبرو أبا خينا تسقع لنا فني قديفا هير مسبلة تابيلا قديفا قديفا هدمات هدم كواشعو مسوم كينا كمان تي نقطة مجمع عندنا أجوزو يعني راح نبقاليانو إلنا خيرنا متساو خيرنا مالتي تجازا تراخيمنا أو تراخيمنا وتي تعايمنا قبل مالي مقبي قبل مالي مالعنا بارنا يزخونتات كفلت أنا إلي كواتهم تفعيلية مالتي ناب حادي بوليس نيرو نايس ربعي مدبر زنبري تسفاي شمو بزي حجين دا حزباون رأتقت زيتصعدات إرجازو بقى تشاف أو تشاف جزء تي جراوند بلاس وان بزي بارنا يقول كش سيتغشش بقى زين لك تا مسجد زلاسة تا مسجد زلاسة أنا يا جدة حتى يا جدة أو شنخنا بتسرجنا بتناي ما يبلا ساي أو يجوزون يرو ناوك خيدة اليوم أو خيدة أنا نيرا مرساين يرو كمين يروح تنا كونتات قال لي بتاعمي تاج بالي بكاس مرة بتشوفوا ما هو الكون قلب لنا مبارد أنا قلت أرى لاتني كوادي سابا زمت حدا حسابنا سكابتم أكتب سرعتنا سلزلو مسوق ترى لني كأو حزير خيبين عون دجنا حزين ميلا خيدي ميني فاتك الله عن سؤالي فلطاني يعني حجي فليتعي مالت منكم مخان ودمه ودي أزماش تسفاي حاو براخي كوادي سابا يمشي نعو أبيك يخرخ تباهي لا فلطاني يعني ده أملسة أبرها برهوسا أنا دي أجلس نبرة تتقى هذه من أشمازا أدماس في ترى مش على حجي ريستورانت لا مش نادي مينو كم زي بيزيرا قال جرام مالو بقى بارني راه مش ذكرى وبارنيرو هو الساعة وانا عانى برس نسا سرعتنا أملسة أبرها سواء يماني جوكير بلو أو تيساني زن عبيت ما كاين أبيني را جزام سكا سينما روما خيتكا أتوي خا دكتور كارتا
دكتور عرفان زحكي كارتاوا هو فيت زلا بيلا أبقى أنا رات جزء هجسو أبقى أخذ أنا حكايو ساعة ثلاثة هيلهم تواترنا لنا مسو تراخينا خناتاتني أدي سابق نقدر نمو أيلي اللي حجاب بتجبوها مشيش في زي خاني تعزقا خير ውድብ ድዩ ነይሩ ودب ውድብ كابتن تلاقي كاب أدي سامج ኦኬ نعو خرخبو أجي ساعة ثلاثة سلزخانات كاب عداك حمص كاب تبابوتا كتر شديش نيرة سان جزامان ده تديب نيرة تخيله بقى متى أنا مازجات ورد أبتا مازجات ورد مسبالكو مسفن شو ما حدا أكتيف نهانا سرع نهانا زنبرة رخبن أو توني حجز لومس كوزاكا جزاخ كي نامون حنت قداء لا تنخ نجركا قلب لن أنا حجز وصرا لا تني هذه أول ترى ودي ولا أنا محدارك ما تقوم يعني جزاء جزاخ جزاخ يملو لقط أوتوبوس حليفاتيا أو أفتح السيديا فنزي سانيرة مارمو سيديا مش نيرو نا أوتوبوس متصبي أو أفتح أنا مشي في أفتح جل علوم معي لا نبا أو أخوف لنا لسترو مجي لسترو بل لك خمس خنها أما خمسين أنت كم ناس دي شرني رازلو دارمار حوس بوت عينت ማለት ነው بوتوا بوتو زي حد شنيرو تصوري خاين كاس أصلو منا داير ما تلاكمش أبزد لنا وتصم بزح يكون أيرسحن قال ما لي لو سجن ولولا ليل و لا تشوف تحو قال ما لتات ولولا لو نيرو أنا أطرح هذا يتصبد له مثلا مون تسقيله شعب تندعسه نام أب خيده يقول ذا سينما روما مالتي نعل لنا هنا قطامي تنكف بلاني بلو روندا مچن بلاني تاروندا حاجت مچاله مچيا بزقد ما نتحلف حليفه حنتي زي حجي تعطي دلو منغو بيت فردن مازجا بيتين كفوتي نيرو مقدي واو زغرا غزين دي تقعت بو تتمزي تأتو حجي كلايت لاتا تخلايت تجبي طويله بار برخت أبتا بار برخت طويله مو دا خلايت حلف موني دا حراي دا تسقل مليلنا حسبته بالكان ساعه اتطو بركتي اتطو يلا مش اوريدي أبتا قداميتي طعمه ابالله تقدر بصينا ايدي يجيبو تمالي كم تمالي عدد حدا ايدي يجيبون دقم حرام فداين ابال نبر فداين سوسان كلتن ابال سوسان كلتن امبا ናይ ከባብ ደቀም ሓደ ማለት ዲ نو سوسان كلتن ከምሳኹም ኣብ ዝጋንታ أبتا سئل لندي اوكي سألو كبتا سئلي حجي طعمه خم ايدو خم ذهبي فلتنا نحنا ግን ደብዳቤ ተሰዲዱ እሱ ተወልደ ወዲ መዓዛ ደብዳቤ ክልተ ደብዳቤ ሂቦም ሓንቲ ደብዳቤ ምን ሽሙ ኢዱ ሂቡ ከም ዘሎ እንጥንቃ ካብ ኣብርሃም ተኽለ ፍሊት እያ እዚኣ ተኻላይቲ ከዓኒ ካብ መላእከ ተኽለ ዳግም ስርዕ ገበት ስለ ዝኾነ ኩልኩም ወፂኹም መቐርካ ምፁ ትብል እያ ሕጂ ገና ይበፅሓና ኣሎ ዕለት ሓደ ምስድዎ ደሎ ዕለት ክልተ ምስድዎ ደሎ እቲ መዓልቲ ሽዑ ትኹናት እቲ ኣነ ተሓስክቱ መዓልቲ ኩላና ይፈለጥና أجي هذا جن يدو يبو يدو ذهبها تعميو تقدمت سلز نبر تقدميتي زي ساجير دلو إلوم كوفيل دلو جاكيت جي كجر ما كخلتينا جاكيت ناجرنا نيرنا كلتينا جنواين دبل جاكيت رانجر إنا جرنا نيرنا ترى حتى غولفو حنت بيتلسن غولفو حنت خالا يعني مهنا تخمس جير كاسا برتا بزو مثل مجبرو تا جاكيت كأغام سايا يعني هجي تطويم مالتي حاجة تا ناي بار إريدي مالتي بار برخت تبقيسا معاها نتمزلن دحرنا تاي تمتنا نقدمنا يتمتنا نعت رايحين غندان بال دحر قروتاي ما تشاب كمنا حليفه فيلا حليفه تخيلنا بيت خيت وقيانوس اتو يلس مارشانديترو مليسوات ويل مچي سافتان عند عسططو سططو يلو خبلن سلسة بنيو كوردو بحدا بقدميت مصن بروتوم سلسة يوم كم جا غيرم دغينو اجين ولا لاي يعني حجي بوا كا ناي چنقتي همزي لي ني رخو في لي ني يبلو يبل بونت ندقربو مصيم شعو زي انا عيا الى نحسبكو سيل لابزي امش زي سالم شاول له تعبي زي تايز با حسانا ابا تقعلني واتتوكيسي واتلفنا خا نفسي بعلي قتل لي نعو مصي وسول حف مسبل نسو بسلفت ابنجاغي افربو هرمو ني منشم نزي مسفن ودق مسفن مالتي انا بدت بالشعب
እዚኦም ድሮ በዚ ተጠቂሎም ዝነበሩ በቲ ካንቸሎ ናይ ማስገጃት መፂኦም 3 ብድሕሪ ኣለዉ ሓፍ ክብል ከሎ ክነዓይ ካብኣ ከሎ እቲ ፅርግያ ኣነ ፃሕ ብል ወድቕ ማለት እዩ ሰዓት ክንደይ ነይሩ ከባቢ 20 ጎደ 3 ቀትሪ ሰብ ስሎ ዋ ዝገጥሪ ሰዓት 3 20 ጎደ ገለጥ ኢኹ ሰዓት 3 እያ ተቆፀረ ሕጂ ምስ ወደቅኩ ኣታካ ሽዑ ሽጉጥ ትወፅእ ብራውን ኣብዚ እንድያ እንደላ ኣብ ቅድሚት እንድያ ዘላ ምስ ወደቅኩ ሽጉጥ ወፅያ እታ ሽጉጥ ወፅያ ብስሕባ ኣቢሎም ኩሉ ግዜ ጥኢት ሓሊፉሎ ኣማና መኽፉት እዩ ፍትሕ እዩ ኩሉ ግዜ ኣማና ሽዑ ሓሊፋ ኣላ ጥኢት 9 ጥኢት እያ ተሕስሳ እታ 9 ኣትያ ኣላ ማለት እዩ ርኢ ተበሉ እሳ ኮይንስ ነቲ ኸዝና ውፅእ ኣቢሉስ ስሕብ ተበላ ትትኩስ ማለት እዩ ሕጂ በቲ ዝወደቕክዎ ኣብ ስተት ሃሪመ ደም ገለመለ ምስ ኮነ ተኽሱ ምስ ሰምዑ ቀቲሎሞ ገለመለታት ገለ የለለካ ምሽ ሕጂ መን ትሪአኒ እዚኣ ባር ሓወልቲ ዋና ባር ሓወልቲ ዝነበረት ኣለም ሱቅ ሕጂ ተስፋ ዝገሓወይ ፅቡቅ ጌራ እያ ትፈልጦ ተስፋ ዝገሓወይ ምስ እንደ ኣለም ከምዚ ናቶም ናይ ስራሕ ኣካየዲ ገለ ዓይነት ገለ ካብ ደገ ክሳይ ከምፁ ቁሑት ከምፁ ዝሕፈሎም ገለ መልታት ገለ ከምኦም ቀረባ ሓቦም እዩ ነይሩ ሕጂ ንሰይቲ ኣለም ንዝጋህርያ ኸይዳ ሓው ተስፋ ዝጊ ዳኣኒ ቀቲሎም ኣብዚ ፊት ማዝገጃ ትብላ ማለት ተስፋ ዝጊ ገጃ ከይትንገርዮ ከዓ ትብላ ሱቕ በሊ ገለ ትብል ኣነ ሽዑ ማለት ወዲቀ ክሳ ኮይነ ዘለኹ ፌንቲ ኮይነ ዘለኹ እምበር ኣይ ታጥኢት ስን ንላዕሊ እዮም ተኪሶማ ሽዑ ንሁለተኛ ክፍለ ጦር ኣብዚ ናቶም መፅሕፈቶም ናብኡ ይወስዱኒ ማለት እዩ እቲ ሻለቃ ኣብኡ ደሎ ሓላፊ ደገ ፀኒሑ ድረ ኦረዲ ነጊሮሞ ብረድዮ ፎርቶ ውሰዱ ትገለመለ ይብሎም ንፎርቶ ሒዞም እንዳኸዱ ከሎ ኣብዛ ናይ ሆስፒታል ተንሰማፈሮ ዘለዋ ናይ ደም ገለ ዘሎ ክሳይ ቅድሚት ኣብኣ ክንበፅሕ ከለና ክልተ ሬኖ እዚ ገይረ ነቲ ፅርግያ ዓፅዎ ኣፋኞም እዞም ሃቡና ዝወንበድ የብሉ ኣይንበኩምን ኢና ንሕና ሻለቃ ብድሕርና ስለ ዘሎ ከይድኩም ሻለቃ ተረዳድኡ እሱ ትደልዩ ሃብኩም ትደልዩ ካልኣኹም ንሕና ግን ፎቶ እንዲብ ኣለና ኢሎም ደድሕረና ከይዶም ፎቶ ደይብና ሻለቃ ይመፅእ ይድዩ ብሳቶም መፅኦም ሽዑ ኣብኡ ካብቲ ላዕሊ እንዳዎ ወሪደ ክወርድ ከለኹ ብታሕቲ ብካልቾ እዩ ተቐቢልና ሓደ ትቕ ኢሉ ብልዕታ እዩ ዝረኽበኒ ዝርጋሕ ማለት እዩ ሕጂ እቲ ድሕሪ ቁርደ ማይ ከይዖምለይ ገለ መለታት ገለ ይትስእ ሃበና እቶም መፂኦም ቶም ኣፋኝ እቲ ተሃደመ ሓምሻይ ምስኦም መፅእ ሃበና ኢሎም ርኢ ሰበለ እዚ ፈልጦ እያ እዚ እንዲ ካብቲ ኣብዚኣ ኣምሰለት ሚሽን ምስኦም እዩ ነይሩ ኢሉ ነግሮም ንዓታቶም ከመይ ጌርካ ተረጋግፅ ኣነ ካብ ቆልዓ ወዲ 8 ዓመት ከለኹ ኣትሒዘ በዚ ድሕረይ ሽበት ዘርግ እዩ ሽበት ነይርና እዚ ዓል ብዙሕ ሽበት ካብ ሽዑ ትሒዘ ሽበት ለነበር ሽበት ነይርዎ ሽበት ኣለዎ ቲንታ ገይሩ ዝኸውን ክእል ገለመለ ኢሎም ፈቲሻ ወዲ ሽዑ ምስ ወሰደትኒ ኣብቲ ሂብዎ እንድዩ ሓንቲ ነገር ግን ከይትገብርዎ ኢሎም ሓንቲ ነገር ተገይርኩም ንስኻትኩም ክሳዕ ገብር ኢልዎ ሰብዚ ንሕና የድልየና እዩ ነቲ ትብሎ ዘለኹም ምሽን ከይተረፈ ክሕግዘና እዩ ሰብዚ ከም ሓላፊ ናብዚ ቦታ ስለ ዝኾነ ከይትትንክፎ ኣማረ እዩ ዝነገረ እንዳሕራይ ከይትትንክፎ ኢልዎም ሓቶ ደሊና ሰድዎ እዩ ተቐቢሎም ግቢ እዮም ወስዱን ሕጂ ሽዑ ኮሚታት ካብኡ ሙሉእ ሓበሬታ ንረክብ ስለ ዝኾንና ከይትትንክፎ ስለ ዝበሎ እዚ ኣነ ሽዑ ከምኩ ሰሚዐም ዳሕራይ ኣማረ ስለ ዝነገረኒ ይኹም ብለካ ከና ስብሲ ከምቲ ኣውድሕ ወሲዶም ምስ ቀትላኒ እየን ኢለ ኣነ ሓሲበ ወይ ከዓ ምርመራ ካብ ፎርቶ ንግቢ ምስ ተገርካ ውሽጢ ግቢ ኣቲና ሕጂ እቲ ኣንበሳ ገለ ገለ ዝነበሮ ኣርቲፊሻል ዝኾነ ከምዚ ባለ ይሳሎ ከምዚ ተሰርሐ ገለ መለታት ጉድጓድ ዓይነት ኣለካ ምሽ ኣብ ከምኡ እትዋን እትዮምኒ ልክዕ ከምኒ ሎሚ ድራር ዝብል ክትኸውን ኢኻ ገለ መለ ገለ ብላኒ ሕጂ ልዕል ኢልካ ብተስታይ ከምዚ ሕጂ ኮፍ ኢልና ዘለና ጣውላ ገለ ገይሮም ጥላዕ ፀወት እዮም ኣብኡ እቶም ኣፋኝ ኣብኡ ኮይኑ ብትላዕሉ ኮይነ ዛረብ ፀኒሑ ሕጂ እቲ መሓመድ ይመፅእ ከምዚ ኢሉ እንዲኣትየ ዘለኹ ጠጠው ኢለ እየ ዘለኹ ኮፍ ክትብል ኣይትኽእል ገለ ትኽእል ወርቂረና እየ ዘለኹ ብላዕሊ መፅኡ ኣንተ ወንበደ ገልመታት ስኻ ካምሽ ኣብቲ ቤሽ ከምዚታት ትፈልጠሉ ናዕ ኢለኒ ኣይፈልጠካን ኢለ ኣውሪዱ ሽዑ መፅኡ ርእሰይ ይፍትሸኒ ቀደም ቲንታ ክትገብር ከለካ ኣብዚ ዓዲ
بزي حدا نجر سلسة أربعة ورحي ولا حنتي كتفلت أي تخيني أي عبريك إني توتالي ما يقدم يزبلك هذا شعور تنتاسل تقور كله تقول ده ريبورت مسألة كم زعم السلسة بيلي لومنا شعور تحكا قالي شعور دايبو لعل دايبو 5 ساعات كفتحوا إشان الليل لك أبو تحت الله وتحت كله أنا جي كم يتعين تكاهت لاين قتلاني لي درز دلهم بنا شنتو أو صدا بنت روماي نفسي هراي دريز ناقة ملأ وكنا تصنعني هذه وزداني كم زنا شو عالم قبراني انزياتني لي لا خلنا قلنا تقبيلن فورتي وزدنت فورتي وسيدومني تعرف شالك تقبيل الشعور ساتهم كأني تقبيلهم شالك توال سالس حتى تو قال لهم سكيل تتوان لقنا قال لهم سي أما هرمتي أتون ساتهم دحراي كم قال يلو شالك من شيء سام تويلهم هاي ترى هريم قالهم تار هريمكم ودهم وهريم من هذول ملكم مرمر ومع سكالينا كلناكم كلا يبلكم هرمو يبلكم دينو ما نحن عارفين لهم جست حاني لسه ما إنه سوري قال ملتات قال حج الجواز صار تحابير كنا أنا خان تحابير كينا مو انتهى على هذا لا سرا ملا حلف كم دلكان فلتنا بريت لكم أبزي سرعات له سرعتكم وسايز لهم سند حبير كنا نعخا بتزلع على بتاخذ زكاة أنا فلتي بالليل على شمي تقول لك جرس غير مخاني قال مثلا مخاني أوريدي تعمل غيره ماله أنا قاعد جنب بس يزلوا هني جيسي على زين تستاخنكم خالص بسرعة سرعة حدا تقدر لا إذا لهم بري أنا من فدايني أخونكم نفس ساعتي سبرتي مزون سبرتها ناتو حزل لي سلز بلني قصراحة غير لي نيرو في مستودع أنا سبتا بار بينيزيا تبع الفيت ماز جازلا أبا مشخا ساعات حمشتغله مشخا حبني سلز بلني سلكا فيك مو ده كتر إن أبتوتات وزنا هايلو حساب يوم شعاو تشومني أوي بات دكس نير كايلومي هوتيل دكس نير لي حجي تحت هوتيل أبتغ زي نصات كل نايت كلب دك سلان ورك ريجينا هوتيل يعني ريجينا هوتيل زي باردي زي ما نشمو زي بارديان عندي حكي زي مش مزلوها توتو نبرة توتو لعل فيتوريا بعد فيتوريا قال لي ريجينا تبل نيرا خنت أباين عندك سنيرنا في نورمال نحن بمشوا على ناس ندرك ساعو قال لي ريجينا هوتيل ولا أنت ريجينا هوتيل قال لي تسجيري أتى ونا فلت لي فلتا سنين بعد أنت تقول سبلك أفشنا خيمان الله تسجيري داش ما هوتيل الله إيش ده هوتيل جون لاوندري كمان مساني أنا شو anyways خانو خينو يبلون تقابلوا مجمع أفتر ريجينا هوتيل وسدوني إلى بتل أبي أدني أركايلهم يقابلون كتر عصرت حدا دي تعود راح عصرت حدا مفتاح بالناولوها جزولتي أنا فلتاني لا توا عصرت حدا مفتاح بالناو حجوا خيدي توانا أبزو خنت كتعمت اللوز ممهريو تخاري وعيو هي مسوي مفتاح دوستو تبا حجة شالك أنت خون حكي زيت أرات أرزم حج مسوي سرح خونا لكمش نعنا يبي الوصاي لمني أفتح تسجير دوستوني نزي أتحس تجيروما تسجير ده خيط تبلنا شو ريسبشنز فولتو ده أنا تاكلتني موزي تسيراناتو ريلنا يو أقاطعي مع السنير كالو التي نيري ميرشعو كيدو أبز قداي وين وركن لستا خري الكايلو لستا يوفو دار يزي أتعلت يلا أنا أبزي لستا شمس زيلا وشي سام دغنا حاوت معناتي أو تشومني شعو تزغر مكا بعلاتهم أداك حمس يوم دوسدني راك حمس دال الترفيل بالترفيل هذه تغير لابتا ورقة هوتيل كتخيت ولا هفتا أنقوله أو أتا بالترفيل نيرة هذه بار قليل ما له حد أسكال إيشم بفي مال تايم لما لو برهان ديا قال كوميتات عين anyway تانقول له قرن عندك دورنا الترفيل كأسرعتنا كابتن سرعتنا حنت سرعتنا
وقال سلسة ربعة جزسي ريا له أو ما لست فاليتا يا ولدي ريم سبلتني أبانكو يعني راح على أيام ساعات يعني راح على سب أبا خلا تغيير أمس رأيت المسباري ترى عيني تغيت الله شو يو رجع مثلني وش تنعت ترى على استنسى أتوبس بلنا في شيخ أفشينا خيمان صابيلهم يهنو ولوني يهنو ثلاث يوم كون فيلم زلوا 3 يوم يوسف ود محمد فتويت مسايز نورد الكخفتا جزا بتفيتي خان ود الأزر 3 يوم تقعدت يوم ما مسبرتهم الله غير مكة 3 يوم من شو رايحين ينزب نيرو يوسف كم كتير من سرعت يوم داري من أشما زي شايتو بازي لتينا أبسلو فوق في الأحد نا كوكا كولا دي ولا نا دا ميلو تاو تيساز نبره عركا مثلا أبسلو فوق في لا قال متات كي شعو أبزي السامس كبر حدي من شو مثل زرعين ود الأزهر يوسف ود محمد بلو يوسف ود محمد نزيل تنت يانو ولي هدي يوسف ود محمد أنا دفلتو كرين كتكوسيني دفلتو أنا اللي كمان أنا طبقت أنا ودي يوسف ود محمد أقبسوني نيل ريا بن سنجاي تملس هجينا أبز قطع مسكودو نابز حدا قال مسكودو يتس فتوها أي قصة يخدو ستيلهم شنتي بيت عاتو هجيت شنتي بيتنا حواري بنيو معصو مخفات له فروسكا قال مالي شيت نور كان شلو لبو غير كاو خاتوت سبو غيرهم كلتيهم كيلو مسوچو تكتلوا لهم شال قاري تبلكاس سبيله قال لي اوريدي وچو ناي غوسيسم حزمني ماكينه لاندروفر سكيمم ياتو يلا غيه تبلكا بزني ما تشلو غيرنا ني مغد اخريا خيب هاديوم بس فارماچا اندا تولده درو دا جاكيت وچوا تچغيعو يوسف ود محمد كا بزخاني تامسوس نبرت غولفو اوصيو تچغيعو ما اخذهم حليفنا درو نحنا بولفولنت بصحنا نمنشمو لندا سلاسه طيوم نشو تطوينا بندا سلاسه غيركا بزي زبلكوها داغ حمص غيرو تخبيلو مفتاح كساوستني بال ترفين ملشون كمزيل تمس فلس حدا سب وص تخيلو برهان ودي ملشم تفولطنا ودي تلا دالبانو تسرح برح برهان وتلا أبتاع شيل ندنا دا يسرح نيرو زنبوتا غاز يزور نيرو غزا غزا نازي بتن موت غيرو شعيرنا فولتو شعوسي سرعنا نيرو فاس كابتا بار وجي سكور دا تعيمو نيرو حمشان غن من دوين دولو ساعه شدش كبابي نا عيل صوع هينو بلني ايكون بلو صابي درو دي اي دوتي انا من تعلم قال ما لا يلو حزاب ذات شالك ام صابي القص دربيا بالهد يلو تتوزدو تولدي تحزو ام كله ولا تمسبات كمان شعوتهم بصوتنا سلسيهم برحمه بعد القن كاوچينا شعو عزومني فورتو خيلنا مالتي افورتو سكرنا دحر قرب تشعو اماري مت شاي أمارة تسبح هو يتعال يوم بدي قال ملا دابله متيو وشتاعتي فلي كفيتهم يريو تصيب لقى بلدي صبو خادل حجو خاغر مالتات قلبي هما علقوا ولا شاي مدت تحس كلها معلتي انا زنقركم هما يزلوا قال لي خبزان لعل تبرت دحر برتعتني ماني مسارف تخاتلومني اماره قبليله مس أمارة قدميو حدا تفالطو ديكم كالأي مس سورا مزنبرم اوكي هو انا اماره خاني فليت يا حق خاب زي قلت أنا توس كمان دبت صاعقندو بخمي تلالينا انا ماري حنتي بصيتو نعو عركو كم عرطو خينا زنبرت والعدو قنصي على شياشما تقولع أم حراين دقدي سو تقراوي دي ودمغلي اماره تسباي شوف بلا تقرينا يزارب هجي اني سمعن ديلو بوليس اني نير قدي سرايت سراويت دي سرايت روندا نديس بلاك ازلو زوم لاي فورتو ابالات سرايت كو بوليس هيكونن اوكي هراي روندا كلهم سرايت يوم ادو اجرين بالو انتي غوريلا يمساتو كلهم سيفيل تخدينهم سي زين حبسنا سكيورتي صراحي بقى بسيفيل كلاشينهم سكيم يمدخل سيفيل يمدخلون anyway الله لي نمسح حوات كي بلاني
ሕጂ ንሳ ብክልተ ዓይነት እያ ትሪኦ እንታይ ያለኝ ትብለና ኣነ እኮ ዓድና እንተኸይደ ዝረኽቦም እቶም ተጋደልቲ እሱ ከዓ ቀረባ እዩ ንዓና እንዶ ምሳይ ክትረኽቦን እንታይ እያ ትብሎ ሕጂ ሳ ኢላቶ ተደሊኻ ዓዲ ክወስደካ እምበር ኣነ ክፈልጦም የብለይን ገለ ትብሎ ማለት እዩ ሕጂ ምስ ተጨነቓ ብዙሕ ግዜ ምስ ተጨነቓ በላይ ገረዝገር ሽሙ ፃዕዳ ክርስቲያን ሰብኣይ ሓፍታ እዩ እሱ ከዓ ሓደ ካብቶም ውፍያት ናህና ዝነበረ ስጋ ብረት ሕዙ ምሳና ግን ኖርማል ሰሪሖም ዝኣትዉ እዮም ግን ውፍያት ኣብ ዝኾነ ዓይነት ስራሕ ምሳና ዝነበሩ እዮም ደቂ ፃዕዳ ክርስቲያን ገለ ክልተ ሰለስተ ነይሮምና ምሳና ዝንቀሳቐሱ ሓደ ንሱ ሕጂ በላይ ገረዝገር ሰብኣይ ሓፍታይ ከይዳ ንዑ ትነግሮ ከምዚ ኢሉ ሃብልኸኒ ሎ ዝወዲ ዝዓርከ ይገርመለ ትብሎ ሕጂ ዳሕንዳ ክነግሮም እዮም በዓል ገለ ኢሉ ንዓና እታ እንዳ ተስፋ እዩ ዝብልካ ኸት ፖሊስ እያ ኣብኣ ረኽበና ንሱ ንዓይኒ ወዲ ሰውፅብ ከምዚ ኣመሰለ ሰብ ኣሎ ሓንቲ ንዛኻ ሰበይቲ ሓፍታሲ ይኸውካ ከምዚ ኢሉ ዝጥቃ ዲኖ ፊል ባርሊኖ ብሲ ኣብኡ ይገዝኣ ከምዚ ኢሉ ሓደ ሰራዊት ኣሎሲ ዝብል ኣሎ ሓራይ እምበኣር ንኸይድ ኢልና እታ ቦታ ረኺብናያ ነቲ ሰብ ከዓኒ ክኣቱ ከሎ ርኢናዮ ማለት እዩ ሽዑ ከባቢ ልዕሊ ሰሙን ደድሕሪኡ ከይድና እንታይ ዓይነት ካራክተር እዩ ዘለዎ ክንብል እሶም 24 ሰዓት ዲዩቲ እዮም 24 ሰዓት ከዓኒ ዕረፍቲ እዮም 24 ሰዓት ሰሪሑ እሱ ፅብሕቱ 24 ሰዓት ዕረፍቲ ኣብቲ ዕረፍቲ ክኸውን ከሎ ይሽዑ ናብኣ ዝኸይድ ካብ ፎርቶ ወፂኡ ትኸይሉ ባር ክሪስፒ ይኣቱ ሽጋራ ሰትዩ ቢልያርዶ እውን ይፈትን እዩ ሕጂ ኣነን ወዲ ሰርፁን ተኸታቲልና ኢና ልዕሊ ሰሙን ከባቢ 10 መዓልቲ ሕጂ ክንኣቱ ኾልና ከመን ኣብታ ባር ኣቐዲማ ኣነ ድሕሪ ኣተይ ፀንሐ በጣም ትፀጊዑ ኸውን ወዲ ሰርፁ መፂኻ በቲ ሓደ ኮይኑ ከምዚ ቢልያርዶ ዝርኢ ዘሎ ሶም ገለ ኩሉ እቲ ባህርያቱ ሽጋራሱ ብዙሕ ትዛረብ ኣይኮነን ነዊሕ ፅቡቕ ወዲ ፀሊም ገለ ለካምሽ ኣሕራይ ወዲኡ ገለ ምስ ኮነ ወፂኡ ትኺሉ ኣብኣ እዩ ዝኸይድ ናብዛ ሓፍትና መወዳእታ ሽዑታ ናይ መወዳእታ ዝወስዳነ ናይ ንጉሆ እያ ነይራ እሱ 24 ሰዓት ዕረፍቲ ምስ ኮነ ሸዓ ንጉሆ ተፀቢናዮ ካብኡ ተፀቢናዮ ካብ ባር ክሪስፒ ተኸታተልናዮ ስጋብቲ ገዛ ደድሕሪ ኸይድና ሕጂ ትኽኢሉ ብትደገ ፎርኔሎ ነይራ ወፂያ ሓዊ ገለ መለ ሕጂ ንሳ ነይራ ሕጂ ሰበይ ምስ ኣበለት ሒዛታ እታ ፈርኔሎ ተኣቱ እሱ ከዓ ትኽ ኢሉ እቱ ምስ በለ ንሕና ከዓ ደድሕሪ ጥቕጥቕ ኢልና ሕጂ ብሽጉጡ ገለ ኣብቲ ዓራት መተርኣስ ከምዚ ክገብር ከሎ ኣታካ እቱ ያነ እቱ ምስ በልክሾ ብድሕሪ ሽጉጡ ያነ ፀግዓሉ ጂባ ከሎሳ ይኸውን ኮፍ ኢለዮ ኮፍ ኢሉ ሓፊና ንእሽተይ እታ ዓራት ኣላታ ሓንቲ ዓራት ገለ እታ ገዛስ ንእሽተይ እያ እተን ገዛውቲ ፍልጣት እየን ሰርቪስ እየን ኣብኣ ኣለዋ ሕጂ እቶም ትደልየና ዘለኻ ኣሕዋታ ነዚኣ ትበልከያ ንሕና ኢና እዩ ሰንቢኒ እዩ ሾ ኣይዲ ናትክሃበና እዩ ፃቢዩ ኣይና ትጠብቀ ኣማረ ተስፋይ ትውልዲ መቐለ ወታደር ኣማረ ተስፋይ ዳሕራይ ትውልዲ ቦቱ ተረእሓየ መቐለ ወርኛ ሃዛር ማለት ትግለና ትግራዋይ ስለምንታይ ዲኹም ድል ዘለኹ ስለምንታይ ዳእኻ እሞ ምሳና ክትሰርሕ ነዚ ሓፍትና እውን ብዙሕ ግዜ ሳይ ጌርካያ እሳውን ከምቲ ንሕና ዘይንኣምነኩም ናይ ኣመነትካ እንትኾን ገለታት ገለና ኖኖ ናይ ብእውነት ኢሉ እቲ ቀዳማይ ታርጌት በዚ ዘሎ ስርዓት ናይ ኢትዮጵያ ብምሓሩ ኤርትራውያን ንኹም ንስኹም ከዓኒ ዓቂብኩም ኣለኹም ብዝከኣል ሳይ ጌርኩም ብድሕሪኹም ንጠፍእ ግን ንሕና ኢና ተጋሩ ኢልና ኢላ ኢላ እውን ናባና ክትበፂሓ ድሮ እውን ጀሚሮም ኣለዉ ኣነ ግን ምስኻትኩም ክሰርሕ ዘለኹ በቃ ሂወተይ ከለኹ ብዛ ሰዓት እዚኣ ስጋ መስዋእቲ በልሓን ሓራይ እምበኣር ክንፍትነካ ኢና ማለትሲ ክሳይ ንገብር ኢና እምበኣር እስከ ገለ መረጋገፂ ከኣምፃልና ኢኻ ገለ ኣብ ዝኾነ ግዜ ክንመፀካ ኢና ፅባሕ ፅባሕ ኣይንብለካን ኢና ሓንቲ ነገር ኣዳሊኻ ግን ትመፀና ገንታት ገለና ድሮ ሽዑ ከይዱ ሓንቲ ነገር ረኺቡ ሓሲቡ ነይሩ ንፅብሒታ መፂና ፅቡቅ በሪ ኣነ ከዓኒ መዓስዮም ክመፁኒ ገለምታት እዛ ጉዳይሲ ቀልጢፋ ተድልያ ትኸውን ትበሃል ከምዚ ዝኣመሰለ ሰብ ኤርትራዊ ኣብዚ ናይ ጎደና ሕጂ እንታይ ዝበሃል ሜዳ ኤርትራ ዘሎ ውሪድ ኢልካ ኣብኡ ጨው ዝሸጡ ገለ መልታት ነበሩ ሃፍታማት ኣለዉ ካብኣቶም ሓደ እዩ ንዑ ፅባሕ ክወስድዎ እዮም
كأسروا يملنا لذي تلتقيتكم تنقروا ويك هادم دي ويك هالي زقورو نقرات زليو نقروا لنا جي أبزا بار نخعسي ميكيل زا بياسا ميكيلي مساء سوبر لاوندري نيراوا لاوندري نا إرتروين وانا تاتا 3 ساعات يوم تون كلتا سرعتنا تدقن سمرة تحدخا سرعنا يزبا قنبار ينيرو بانكا يتسرح نيرسو جولي زغون ودي نيرو كداونتنا بمولاتنا أنا ويني بمولاتهم زوم بصوتنا فتاين كداونتنا وين نقيد نيرنا كداونتي بكا كيت كام ساعات غادي كان تقننا خباتو تون حتى سبا ساعتين كان هي كان حساب كومبليتو حساب جي زغون لك تبو زاك نيرو أبتا باركينا عن تدرن لكن أمثلة سبالو دبز خباب قال الناس ولو ليلى ودا شو تدرس بحال كيت كتصوع عائلاتو هيدو تشوف أفتوشتي أتينا قداي كم زين الله صباح ما تمكو أسرو خيام كم يفلتكم كم ذات ولا كان نقرأ لنا حجيز قبر تقبر منتهى تقبر خيل تهدمني هذا منتهى تقبر تل أنا هو بيميل لنا إيه ترى الناس كل حاجة وسدومني روميوم جها سلدو خفيلة وتشي يدي بالتحانين يدو كم تاد بولوا ما تشي وسدوه بدقي خنتا جيروها سلدي وتسعاش وتشي انت قبر حجي تتحقسك دحري خندي 3-4 معالت مسوته سلدي اسرع شح برعيزو نفت دقمتي زي انا زوم بصوت يزقد لي حبل لي اوكي كي تبلنا تالي لها ناي مس امارن ديا مصيبكا انا نعخا كروك حلكات سلبيت كايو مالت سي هو تملالي بدحر بايتاندي بدحرتي اوصاصا خاطا ميشن كمي نيرا حجي كمان مسبلكو تغزي هو كمان مسبلكو السعودي تدانا ديسو مالسي مو خمي قبر داغا متاكل ابو سي حنت نغير كحبرك يبلني انت يا سا غداي قرص تمتيو ملكا سقا مسح لها مسح تمتيو ملكا سقا درار لها درار تمتيو ملكا خاني تحضريها تتقاريت انزياتن جن شجر الله بلن بركه كريشنون كله واحد نقدر دبل خون قبل ما يرشنوني بركه سب مستعرمه ويش انت قلقل يوصي يا بلتا اجي قبل عمسي هاي شنو هاني جن خوم دحو كلام نفسهم كم زي قال حدا مالك تستي كم يشت بهم ملكعي زي اسا حنت نقر الله زي انا هيوت كاسي الله خدي خيل عن مو خم زي دحو كينا لا مش قط امص عليه بلو يا بلا زونه ساعات دموتوني شعوا حدي الليل حبيت امصال كاشقط وسخات ديم كاد حان انا خسدك يا خلقك نابك لخندحان ناخا فلتك نسو هذا حج سخا هيتكا دويلكا غرما جرجو يزبحال ناو تخيت تقوللو ناخا فلتك نسو تراح اب كمزي ابوتا له بولو ناخا فلتك نعن خد فولتو انت حنا تخدان تخدين كان لها بوليها ما تسكا خول حرايلو دويلو أبزار خبابي إمبرياليزتو جزء خابين يبتي نايت أكروتشرو ساي جزء نيرو دويلو مسرو خابو ماشيو أنا ما هي مسولو عارف ما تكايلو ماشيو فلتكاي جوها ما تكايلو ماشي بخبا ما سلام ما يلو وا خمين ديز بلان صغار نعين حساين قد فلت نحنا قن كلها نفلتكاي لنكو نقاولو زغنا خوين انت دي لخا انت إلكا نو شقوط أمس على ليلني كرمكا مستتحزسي كل تنبرتنا غيرناينا بوتا القسناينا تخوني وعلوني انت وعلوها انا حبيرنا نطفئ له زا F1 بومبا حزي لهم زي اوصدر ليلو بومبا F1 حزي الله يمشي سقابدوت مساي بومبا F1 ابيت ما اثرت نيرني اوكي لازم افتا ممصال هو فلت او قصنا حجي مو انت قبر لنا باري تبعي مو حجي توص عند لك خيتك ابزا بوتا زي اختك تمدبولو جلس قبر لك كم بارك لمونو نتي نايزي استحالا في زلو بزي ادلو شامبل بيقولوا مونو قليلو كيدو لمونو تايبلو سي حنتو قال على نمرعات دليا تمهاريتا او ام دقس فورتي دقس ابزي امدبني وارديا
ኣብታ ድዕርፈ ኣነ ክኸይድ ከሎ ምስኣ ከይደ ክዕልል ኣብቲ ዋርድያ ዝወፀላ ከዓ ክስታይ ኣለዎ ቀዳይ ነገር ናይ ኩል ግዜ ናይቶም ስታይ ዘባለቃ ኮይኑ ማለት እዩ መራሒ መስርዕ ኮይኑ እዩ ስታይ ዝኾኑ ንሱ እዩ ናይ ዋርድያ ዝምድበሎ ባዕሉ ከዓ ንነብሱ ከዓ ዋርድያ ኣእትዎ ኣይ ብመንጎ ሕጂ ከምኡ ምስ በሎ ሕራ ኢልዎ መዓስ ኢኻ ትደሊ ኢልዎ ኦረዲ ንሕና ንዕለት 8 ይብሎ ኣጋጣሚ 8 መጋቢት ማለት እዩ ከይዱ ከምኡ ኢልዎ ሕራ ኢልዎሲ ዳሕራይ ተፀኒሑሲ መፀዊዑስ ዕለት 8 ከምዚኣ ጉዳይ ስለ ዘላ ንኻልእ ኣይትጥዕምኒ ዕለት 9 ክገብረልካ ኢልዎ ንፅቢዕታ ማለት እዩ ሕራይ ድሓን ተቐይራ ክገርመካ ቅድሚኣ 2 መዓልቲ ዓርቢ ድዩ ገለ ነይሩ ንቃኘ ስቴሽን ክኸይድ ኣለኒ ቸቱ ወታደራዊ ቤት ፍርዲ ሽዑ ከይደ በዛ ሓፂን መዓዝ ሰንሰለት እዩ ብዙ ከምዚ ጌርካ ሓቂፍካ ኢኻ ትኸይድ ሰንሰለት ኣብዚ ግን ቦምበላ እታ ጎልፎ ብላዕሊ ገይረ በዚ ስታይ ገይረ ዘሎ ጎልፎ ቢትንስ እያ እታ ጎልፎ ነይራ ሕጂ ቤት ፍርዲ ቅድሚ ምእታውና ኣብቲ ንእሽተይ ሓንቲ ክፍሊ ሓደ ሻምበል ዘለዋ ፀሓፋይ ገለ ዘለዋ ኣትዩ ፋይል ሒዙ እዩ እታ ፋይል መን ሽምካ ኣብለኒ ነጋ ሓትገንበስ ብሎ ኖ እውነት ተናገር እባክህ ኣዎ እውነቴ ነው ሕጂ እታ ፋይል ተገምጢላ ዘላ እንታይ ኣይፈለጥኳን ካክ ኤንቨሎፕ ትመስል ፋይል እያ ዳሕራይ ፅንሕ ኢሉ ገለ ግዲ ተንኪፉ ግዲ ጭር ኣቢሉ ኮይኑ ማዕፆ ክፉት ኣቢሉ ወታደር ኣቤት ጌታ የብሎ መሳ እንታይ ገይሩ ሰውየው ኣምጣው እዚ ኢሉ በታ ቤትሮ ናይታ ፊኒስትራ ናይታ ማዕፆ ኣብኡ ምፃዮ ይብሎ ሕጂ እሱ ኣይርአናኒ ንሕና ግን ንሪኦ ኢና ነቲ ሰብ ሕጂ ከምዚ ሕጂ ልክዕ ትሓተን ዘለካ ከምኣ ነይረ ሕጂ ብድሕሪ በዚ ዘሎት ማዕፆ ኣምፂዎ ፍጠው ብለኒ ፍጠው እያ ከምዚ ኢለ ርኢ ተበልክዎ ጣዕመ ይህ ሰውዬ ታውቃለህ ብለኒ ኣዎ ብሎ አሁን ማን ነው ስምህ ምስ በለኒ ተወልደ ገብረ እግዚአብሔር ብሎ ነታ ፋይል ግምጥል ኣብላሽ ጣዕ ኣቢል ስእሊ ኣምፃ ኣቢል ስእሊ ገርመካ እታ ስእሊ ትማል ደረኣኹ ኳሪ ኢላ ኣብታ ፊት ሚኒስፒያ ዳዓሳ ኣብኣ እያ ተሳኢላ ንሳ ብዓባይ ብኤ4 ኣብኡ ኣብቲ ፋይል ነይራ ኣበላኻ ካብዚኦም ኢልኒ እዚ ኢለ ስለዚ ተወልደ ነው ነጋ ደለማ እንታይ ይብለኒ ስለዚ እዞም ኩሎም ተቐትሉ ዝሓለፈ ሰሙን ንስኻ ቀቲልካ እዮም ኣብ መንጎ ባ ስእሊ ናይ ኣብርሃም ተኽለን ናይ ኣስመላሽ ጎይቶኦም ነይረአኒ እዚኦም ሕሉቕ እኳ ድዮም ብለኒ ነዚኦም ሓለፍቲ ናይ ወንበዴ እዮም እዚኣቶም ገለ ይብለኒ ኣይፈልጦም ገለ ኢለ ኣለሲ ሓራይ እንዴ እዚ እሞ ከዓኒ ቀንዲ ናትኩም ይብለኒ ኣብርሃም ተኽለ ዳሕራይ ድሕሪ ክንደይ ነስመላሽ ጎይቶም ኣይፈልጦን ኢለ ነዚ ግን ፈልጦ ኢለ ኣብ ጨርሹ ኣብ ዝፈርም እብለኒ ኣይፍርምነ ኢለ ዘይትፍርም ኣይፍርምን ፅሑፍካ ዘላ ኩሉ እኮ ቀቲልካ ሰብ ኢኻ ትብለን ዘለካ ኣነ ቀትል ረኺብካኒ ወንበዴ እንዲኻ ካልኦት ቀቲሎም ኮኑ ዋላ ገለ ትብልኮስ ኩልኩም ሓደ ስኻ ቀቲልካ እታ ተኽልካ ኩልኩም ወንበዴ ኢኹም ንስኻ ወንበዴ ምዃንካ ኣሚንካ ኣለካ ምስ ናይ ወንበዴ ኢኹምኩ ተጋይ ነው ንሓቂ ድሳይ ትገብሮ ኣብ መወዳእቱ ኣብቲ ቤት ፍርዲ ምስ ቀረብካ ክፍርማኻ ካይፈታኻ ኢልኒ ኢለ ይፈርም ከዋን ከይድ ኣብቲ ቤት ፍርዲ ወስደኒ ውሑዳት እዮም ወታደራት ክኾኑ ኣለዎም ኮፍ ኢሎም ኣብኡ ሓደ ግን ልክዕ ናይ ክሳይ ድሓ ናይ ክሳይ ኣክባር ሕጊ ማለት እዩ ንዓይ ዝማጎተለይ ማለት እዩ ምፅእ ኢሉ ብዝተብላ ይነበብ ተባሂሉ ተነቢቡ እቲ ኩሉ ጉዳይ ምስ ተነበ ዝተነቢብ ሰሚዕካ ኣለካ ኣነ ናትካ ሓጋዚ እየ ተሓባቢርካና ካብዚ ምስ ጭና ስለ ሩስያ እውን ክሰደካ ኢና ኣነ ሕጂ ዝፈልጦ ነገራት የለን እዚ ትብሎ ዘለካ ኮይኑ ተሪፉ ግን ተራኸታ ሁራ ሽዑ ሞት ፍርድኻ ትፈልጥካ ኣለካ ፍርድኻ እንታይ ከም ምዃኑ ፍርድኻ እኮ ዝብል ዘሎ እኮ ኣብየታዊ እርምጃ ክወሰደካ ይብለኒ ነቲ ሰብ ድሕር ኣርክያ ንዓብ ምሳኻ መሳርሕትኻ ዝነበረ ድሕር ኣምፂእኻ ኣለና ሓደ እሞ እሱ እቲ ቀንዲ ኢኻ ትካበልካ እሞ እንታይ ንዑ ከምፃልኩም ድሕር ደሊኹምኩም ዕድል ሃቡኒ ኢለን ከመይ እሞ ሕጂ ሱቕ በሉ ንሓደ 3 4 5 መዓልቲ ዝኸውን
دحر السوق دهاي ديلو قتلهم يميلو دحر 5 معلت ክንቀሳቀስ ክወፅእ እዩ ወይ ከዓ ቦታታት ካልእ ኣላ ቦታ ኣነ ክወስደኩም ይብሎ ሕጂ እቲ ማእከላይ ዳኛ ፅቡቅ ዘረባ ስከስከ ኢሉ ፅሕፅሕ ኣቢሉ በፅኑ ስራት ታስሮ እንዲቆይ ነገር ግን ተጠንቂቆም ከም ሓዝዎ ስጋብቲ ዝብሎ ዘሎ ታ ጉዳይ እዚኣ ፈፅምዋ ኢሉ ይሰድኑ ማለት እዩ እንደገና ፖርት ኸይ ነዚኣ ማለት ሰምዓ زين حجتها أنا 4-5 معات زلوا عند الرخيمة نعلت تشعته أو عصيرته دوقح شروع كم نوتس أو وردها نوتس مس نجرني لما جمع جزي شعته معلتسي بجكا شاهي نقص تبانين نقهو تمتس مساحة تمتس درار تمتس أي والعني عطاد تقول عيكونه كم جيك بتعب كاش أفكاي دقون زوكا متس طريقة فهمت أنت مقلي ولا تنجرهم ولا تعاتب لوزي صبحي أي بلعخون لأنت رايح تتريني ساريتي بجس 1 ويك دحراي نعو شعب تمودف شو معلت على تشعات الشعون تا أو حنتي إرتراوت نيرا تسلم تخدمت شنت بيت خيط كله خو فرنيلو تقبره أو قال تأتو شتن عيك ترين خلا شعو ماري يبدني زاب الزلاد الأخيا إرتراوت يا حفتها سوات مويتي أبكنات حجيب زيادة ومت كيدو دعان نا شيرو فتفت تعبيلا شاي جنا ملك تقبر الكا حاوخي زيلوا خيدو نجيروا استراح اليوم نزون وردة الكنتي عيدوا تقبلهم شحاني من عم سلاش فتفت شو مشيت ليتين عن وتقى تعري تاقول دايس على 3 سنة ليت رموت تجرا وردة سريعوا من عطاتهم نخلهم حدا كنا ما نيروا تكنا ما سي شنتي بيت خيط كله خو سابزح حقوق جيروا إذا خيط نزابرت حتى كوي سنسلت ود سنسلت كوي دلنا جزء شاف حجب بيلي سريع موديل لون دا فورتون دا زينة بوف تشاف أوف كتو كلها سمرة هتريا بكا ويسمرة هتحمكوني خاطر فشنتي بيت شين كات متش قال لك مش بالعس لزي بلا كمان كالكلا ينورنا عن شنتو ما يترانا كواشعو مشيت كوينا أفتمون قلت أيبلن نمسكها كودا الله نكلتنا مراقبيت أنا واردي خمدو وص أخو تفل درفل لا تنبيم انت هذا أيخا أنا يا حوخا ناولكو كدرفي لن تا أنا دوت الله تايم عن ساعات تون كلا تبوتي كده هجي أنا قلك عرب ساعة شمون تنا مشيت حتى من فلا أخو بلي بوش أب دلو نفسي من تات كلا أنت تتقبل لك ساعة 3 5 قدرك تكون كلها أيوة أنا حوخا يلوم تسيلس كوحكوحني بلني بيم مبلو من دون أن توم بيدي قلمتات شن تفلق له إذا شنو زاري ناقن راسك ترقال لان توم بيدي قلم اللي تلتيل درو نتاليكيته فتحلني أنا بلوقي له وتسير له دقة نتاليكيته ناتمتع بيلي تقابلني تمشي حمشة دك سمدلو وردة أفتخفلي بدقة عطيهم ምንድነው ሎ ከምዚ ብላ ሎም ቤረሶ ኢሎ ሸይኔ ወሽኖ ውፅዋዕ ፀርጎ ገለመ ለይሉ ድሮ ውፅእ ኣነ ውፅእ ሕጂ እዚ ሕጂ ፓርኪንግ ሚኒስተር ዘለዎ ማለት ትገብሮ ክፍሊ እዩ ነይሩ ናብኡ ትካንቸሎ ናብኡ ከሎ ምስ ካንቸሎ እቱ ውልካሲ ሓድሽ ካንቸሎ እዮም ገይሮም ኣብኡ እዩ ነይሩ ትካንቸሎ ትልኣል ሕጂ እሰን መረጃ ዝብል ፅሑፍ ኣለዎ ኢንፎርሜሽን ዝበሃል ምበር ቤት ማእሰርቲ እዩ ንሳቶም ግን ብደገ ሰብ ክመፅእ ከሎ ካንቸሎ ክኣቱ ከሎ ገለ ክገብር ከሎ أو أحطوه مالتي ناس درابيت سلوزنا فاميلي سلوزلو بغتا شعو كابتا ستاي أبدأ شعو جامد بحال قالك ركبا يخالكون كالسيناتي تن كالسيناتي بقات أمسنين إذا كالسي جرب شيستا قبرات بيلا تخيل أبدأ جاني واردي أزلا أو أخيدو كفبل أورزي أماري متس شعو ماري موت أنا خيدو له ساعة 50 فرانكم موت أنا نبزي أوتو سكولا حيزون قلم لكم زبان نقرات يلا أبينا بوتا هم نخيد نجيرنا أورد تودينا مسجر ما جرد عصر اللاتنا تقفون بيري نعاس عبن نبلو حتى بزن دامي كير وتادرات اللو نكانيو زحلو بزين نقول كازم وتادرات فور ذا يدخل بزر فور ذا يدخلنا نبي هاد فزتن سعبنا يكون توكس اللي بدحرتي له وقد في غيره نقوي تدحري ما تشعر زين ندامي كير دوسا دولا فيلا بشنا خيمان دولا تسقام دولا بو حنت خفات الله فورتوني سنيتا زور بلس ود بلس ينيرو صدفو غايو نندا ميكيل قرب بسفلك هاجدك أنا خمسة مورد نيرو شعب بلس ساجيرو مسلمنا بو وردنا تقيلنا شعو
ለይቲ እዩ ሰዓት 3 5 ገለ ዝኾን ዘሎ ንሆስፒታል ተፀጊዕና እቶም ዋርድያ ናይ ሆስፒታል ከዓኒ ኣብ ቴራስ እዮም ዝሓድሩ ኣብ ደገ የለዎ ከምኣ ጌርና ተኺድና ኣብኣ ኸልና ጥቃ ፖምፔሬ ቀደም ናይ ብሪቲሽ ካውንስል ናይ ቤት ትምህርቲ ኪንደርጋርተን ብምሁርላት ነበሩ ዝነበረት እያ ኣብኣ ናብ ዶክተር መድሃነ ገዝኡ ኢና ናቱ ማለት እዩ ኣብኣ ኣቲና ስጋብ 640 ገለ መለታት ኣብኡ 6 እባ ኮይኑ ደንጉዮም ንበዓል ግርማ ጀርጆ ደንጉዮም ብመኪና ናይ መንሽሙ ናይ ዶክተር መድሃነ ገይረ በዓለይ ጋውን ተኸዲና ናይ ሕክምና ጌርና ኣነ ሂብኒ ሳንደል ጫማ ጌርና መኪና እታ ኣነ ባዕለ ሒዘያ ድሕር ቁርብ ተኢለ 5-10 ደቂቃ መፂኻ እዛ ናይ ኣረጋውያን ሆስፒታል ዘላ ኣብኣ መፂኻ ወሰዳ መኪና ኢልና ባኸልና እንዳ በዓል መንሽሙ ገብረ ንጉስ ወደኮ እዩ ጣባዮም ኣብ ኣንዳ ጓሎ ክንዳኮይ ኣትየ ካብኡ ሽዑ ግርማይ ክመፅእ ከም ዘለዎ ነጊረያ ኣብኣ እንደገና መፂና ሰዓት 5 ናይ ድሕሪ ብታክሲ ጌርና ከዓኒ ሓዝሓዝ ናብ ማማ ምለሰት ኢና ክንከይድ ኣብ መገዲ ግን እንዳኸድና ከለና በዚ ሲነማ ሮማ ንላዕሊ ኤሪተር እንዳደየብና ከለና ብመኪና ወፅእ መንሽሙ ጣዕመ ሒዞሞ እዞም ኣፋኝ ጣዕመ ንህለ ብዚኣ ንግበረሉ ብጥቕጥቃ ኤሪተር ክኾንከሎ በታ ግደፈና ንዓና ይተወልደ ኢልካ ፅባሕ ንጉ ንርክበሉ ተባሂልና ብኣ ጌርና ሓዝሓዝ ንኸይድ ካብኣ ሓዝሓዝ ኣውቶቡስ በልና ኣብኡ ኣጋጣሚ ከማ ገዳሲ ዋና እታ ኣነ ዝጥቀመላ ዝነበርኩ መንነት ነጋሕት ገንበስ ስኡ ደረስ ብርሃነ ሒዝዎ መፅና ኣነ ነጋሕት ገንበስ ይበሃል እዚ ምስ በለኒ በልምሳይ ኮፈል እስኻ በሊለዮ ሒዘዮ ለይቲ ወፂና ብዓዳ ቤቶ ጌርና ኣዘጋና ኣቲና ብፅቡቅ ተቐቢሎምና ኣብኡ ከዓኒ ሽዑ መልኣከ ተኽሊ ኣጋጣሚ ነይሩ ሕክምና ውረት ተባሂለ ምስ ዶክተር መሓመድ ሻዓይ መፂ ካብ ጥቁር ኣንበሳ 10 መዓልቲ ተሓኪመ እንደገና ናብኣ መፅአ በዓል ሓድሽን ቅድዋን ፀንሑኒ ተንማካይ ናይ ኣውቶቡስ ምውፃእ ሽዑ እያ ዕለት ዕስራ ወርሒ 3 ኣብኣ ሽዑ ኣብርሃለይ ክፍለ ወዲ ለማን ነቲ መደብ ክወስዱ ዳግመ ስርዕ ተገይሩ መደብ ንክወስዱ እቲ መደብ ኣብኡ ተመዲቡ ብርሃለይ ክፍለ መፂኡ ኣሎ ገና ኣይተረከበና ኣሎ ስራሕ ኣብኣ ኸላ ሽዑ መፂኡ ሓድሽ ንዓ ተወልደ እንኳዓ መፅኻ ስራሕ ስለ ዘለና ሎ መዓልቲ ክኸይዳ 50 እንታይ ስርሑ ተፀንዐ ይብሎ ኣለኹ ቁርብ ሓሪቑ ሰምታይ ከምኡ ትብለኒ ኢልኒ ዝኾነ ኮይኑ መዓስ እዩ ሎም መዓልቲ ዝበሃል እንታይ ኣሎ ሎሚ ፈለጢ ይቕድዋ በለዛ ዝኸዳ ኮሎኛ ኣለዋ በዚ ክመፁ ከሎስ ክትራኸቡ ኢኹም ስለዚ መዓልቲ ቀይሩ ሰንበትን ረቡዕን ኩሉ ግዜ ኮሎኛ ኣለዋ ዝኸዳ ናብዚ ንበለዛ ገለ ብሎ ዳሕራይ ቁርቢ ሓቂ እዩ ተወልዶም እስትወልደ ይትረፋ እዚ ኦፊስ ይሓዞ እዚ መፅሓፍትና እዚ ዶክሜንት ናና ይከታተለና ኣብ ሬድዮ ይኸዱ በዓል ወዲ ለማን ኣብርሃለይ ክፍለ ኣለዎ እሺ መደቡ ኣብርሃለይ ክፍለ እናተሓላፉ ኮይኑ እዩ በርገዳገ መስርዕ ተገይሩ እዩ ሽዑ ጉዳይ ኸይኑ ድሕሪ ቁርብተይ ተኽስታት ትሰምዕ ድሕሪ ቁርብተይ ሽዑ ወልደርፊኤል ዝንሽተይ ሓው ወልደርፊኤል ማህፀን ይመፅእ ተወጊኡ ገለ መለታት ሓንቲ ኣውቶቡስ ጥራሕ ትሓልፍ ናይ እንዳሰታያ ሓሊፋ ኣብቲ ማይ መላፀ ድበሃል ናይ ፃዕዳ ክርስቲያን ኣብኡ እትዮማ ንሱ መፂኡ እታን ካልኦት ነፍለናይ እንዳሓርጎ ተገለመለ ታሃሪመን እየ ናብኡ ተሪፈን እየ ካብኡ ሓድሽ ምስ ብፀቱ በዓል ወዲ ሓንኪል ሓድሽ ቅድዋ መሓመድ ሳምሶም ዳገል ትበሃል ወዲ ውን ከምኣቶም እዚኦም 5 እዚኣቶም ዝስውኡ ማለት እዩ እቲኣ ይሸጭዑ ኣነ ሽዑ ከም መንሽሙ ሓላፊ ኮይኑ ምስ መፀ ኣነ ናይ ቀደመ ስመራን ከባቢያን ኮይነ ምራሕ ጉጅለ ኮይነ ውደብ ካብታ መዓልቲ እቲኣ ስጋብ ወርሒ 5 ዕለት ሓደ ኣብኣ ነይረ ሽዑ ሕሩይን ባሶሪ መልኣከን ተውቲልን ይመፁ ናብራይ ብለኒ መልኣከ ፀዊዑኒ ፅሒፍታ ደብዳቤ ዝፀሓፈለይ ኣብርሃለይ ክፍለ ምሳይ ኣላ ኦሪጅናል ተወልደ ቀልጢፍካ ምፃእ ታሒዝኩማ ዘለኹም ጓል ኣንስተይቲ ተዋስኦ ትበሃል ዘለኹ ኣትርፍዋ እዩ ካብኣ ሽዑ ወርሒ 5 ዕለት ሓደ ናብ ፖለቲካ ፅሕፈት ወሪደ ማለት እዩ ሕራይ ተወልደ ድሕርዚ እቲ ጉዕዞኻ እዚ ነዊሕ እዩ ብዝርዝር እውን በዚ ክንገብሮ ዝቐነና እዚ ድምደም ኣይኮነን ግን ብድሕሪኡ ድሕርዚ ካብ ፀጥታ ኣብቲ ክፍሊ ፖለቲካ ብድሕሪኡ ናይ ሱዳን ጉዕዞ ነይሩ ስዑድያ ከምኡ እንዳበልካ ሕጂ እዚ ዝርዝር ገለ ክንሪኦ ክንድዚ ዝገበርናዮ ኢና ክንገብር ማለት እዩ ፅሙቕ ብዝበለ መልክዕ ከም ናይ መወዳእታ ጌርካ ክሳብ ታሽሙ ተብሎ ርዳእኒ ኤንዌይስ ኦኬ ሽዑ
ኣብቲ ክፍሊ ባህሊ ተመዲበ ማለት እዩ ኣብኣ እውን ቁርተይ ሰሪሐ እንደገና ኣብኣ ክሰርሕ ኣይደለኹን እንደገና ኣፋኑኒ ወይ ኣብ ዝነበርኩም ስደዱኒ ስለ ዝበልክዎም ሽዑ ከዓ እንደገና ወርሒ 678 እንደገና ከበሳ ምስ ሆቴል ንመንደፈራ ኸይድ ሽዑ ናብኡ ሓድሽ መደብ ምክትል ግንባር ናይ ምዕራባዊ ግንባር ብግንባር እዩ ነይሩ ሽዑ ብካድራት እዩ ዝምራሕ ነይሩ ናይ ምዕራባዊ ግንባር ኣብ ሰራይ ማለት እዩ እዚ ካብ በዓል ዓረዛ ነታሕቲ ስጋ ሙልቂ በፃዓዲ በዓል ማይ ኣልቦ በዚ ኪት ቁሓይን ዘይደከሎም ብምሉእ ምክትል ግንባር ኮይነ ዮሃንስ ሽሙ ብፃይና መራሒ ግንባር ነይሩ ኣብ መወዳእቱ ሽዑ ኣነ ቁርተይ ናይ ዓይኒ ፕሮብለም ስለ ዝነበረኒ ብሕክምና ዓይኒ እውን ካብ ሰዓት 6 ናይ ምሸት እንቀሳቐስ ኣይነበርኩን እኒ ሕክምና ክገብር ኣለዎ ተወልደ ተባሂለ ከባቢ ወርሒ 10 ናይ 78 ንማእከላይ ሆስፒታል ተላኢኸ ሓወሻይት ካብ ሓወሻይት ከዓ እንደገና ፈርዘር ትሪትሜንት ከዓ ንሱዳን ተባሂለ ንሱዳን ኣትየ ማለት እዩ ኣብ ሱዳን ተኣተውኩ ሕክምና ነዊሕ ገይረ ሕክምና ወዲኤ 79 ወርሒ 5 ወርሒ 6 ምስ ኮነ ሆቴል ንዓይ ኣብ ካርቱም ረኽበን ኣብ ቤት ፅሕፈት ኣይወዳኻ እንዳ ሕክምና ኢለኒ ሕክምና ወዲኤ እምበር ኢለ እሞ ከናኸ ተወዲኻ ከሰላ ፅንሓኒ ከዓ ንፉር ሱዳን ኣለኹ ሜዳ ሓቢርና ክንኣትዩና ብለኒ ሕጂ ሽዑ ነዚ ናይ ኩናት ሕድሕድ ዞ ገለመለታት ይጀማምር ኣለዎ ገለመለታት ጀማሚሩ ሕጂ ሰኣነ ዝኩሉ ዝሓለፍክዎ ወፂስ እንደገና መሊሰ ሕጂ ናብ ዘክቦ ኩናት ሕድሕዶ ድሕዳይ ከዓኒ ኣብ ቨሪ ሴንሲቲቭ ዝኾነ ቦታ እየ ዘለኹ ከባቢ ዝኩሉ እዚ ስታት ሕጂ ተመሊሰ ናብኡ ሰራይ ተመዲበ ገለ ክገብር ብድሕረይ ክገርመካ ወርሒ 9 ብድሕረይ ወርሒ 9 ገለስ ውሩድ ምስ በለኩሱ ብፃየት ብፃየ ተቐቲሉ እዩ ብመሊሻ ናይ ሽዑ መንጎና ኩናት ሕድሕድ ከዓ ነይሩ ካብኡ ሽዑ እቲ ኣነ ተሪፈ ማለት ኣብ ካርቱም ኣብ ቤት ፅሕፈት ንግስታ ገለ በኣጋጣሚ ግን ናይ ሙዚቃ ክሳይ ስለ ዝነበረኒ ኣብኡ ተንተረፈ ዓድሜትን ዝነበርክዎን ቁርተይ ዓመትን ገለን ዝገበርክዎን ናይት ክለብ እንዳፃወትኩ ይነብር ነይረ ድሕሪ ክስታይ ኮይነ ከዓ ስደት እንደገና ከዓ ንስዑድያ ከይደ ኣብ ስዑድያ ኣብ 86 ዳሄ ባህሪ ኤርትራ ትብል ሓንቲ ይሓባር ጌርና ኩላህና ኣነ ብርሃት መንግስታት ኩላህና እቶም ዝነበርና ስነ ጥበባውያን የማነ ገብረ ሚካኤል ነጋሽ ቴኬ ኩሎም ተስፋለት ኩላ ሆታ 20 ገለ ንኾን በዓል ዓብደላ ገለ እውን ልሕቆም ካባና ኣብ ደማም ስለንሃይሎ ገብሩ ገለ እዚኣ ጌርና ዳሄ ባህሪ ኤርትራ 86 ቆይማ እዚ ኩሉ ናይ ስደት ዝነበረ በዓል ቦለኛ ካብ 87 እስካብ 91 ዓመት እናኸድና ፌስቲቫል ዋላ ኣብቲ ካልእ ናይ ጀብሃ ዝነበረ ፌስቲቫላት እንዳተፃወትና ሓሊፍናዮም ኣብ መጨረሻ ናፅነት መፂኡ ናፅነት ከዓኒ ከም ህዝብና ከዓኒ መፂና ከዓኒ ካብ ናፅነት ዝመፀ ስጋ ብዛ ሰዓት ዘሎ ኩላ ከዓ ዓመት እናመፃና ኣብዛ ሃገርና ኣለና ስለዚ ብሕፅር ዝበለ ማለት ሲ ኣብቲ መወዳእ ክሳይ ስለ ዝኾነ እቲ ጉዳይ ተን ክጠቕሰን ፀናሕኩ ዋላ ኣብቲ ናይ ወፃኢ ዝነበርናዮ ብስደት ዝነበርናዮ ሙዚቃ ከመይ ኢሉ ተሰሪሑ እንታይ ተፃወታት ነይሩ እንታይ ክሳይ ጌርናዮ ዝኩሉታት ኣሎን ድዩ ኮይኑ ተሪፉ ግን ኣይ ቲንክ ሰዓታት ውግስ ኣይገብረና ነዊሕ ዕሊልና ሰዓታት ስለ ዝኾነ ገና ብ5 ሰዓት ኣጋጣሚ ክንዕምቆ ተስፋ ገብር ሃራይ ተወልደ ኣብቲ ካብቲ ዝቐረበ ሓሳባት ምክንያቱ ክትእሰር ከለኻ ኣብ ተታሒዝካ ገሊፅካያ ዘለኻ ኣብ ከባቢ ማዘጋጃ ቤት መጀመርያ መፅኦም ክወስዱኻ ከለዉ ቅድሚኡ ሓበሬታ ረኺቦም እዮም ኣትሒዞምኻ ሓደ በቐረባ ምሳኹም ዝነበረ ጣዕሚ ዝተባሃለ ሜዳ ነይሩ ስኢዱ ሂቡ ናይ ዝኣተወ እጂ ጣዕሚ መን እዩ ብዛዕባ እቲ ኣተኣታቱ እንታይ ይመስል መወዳእቶም ኣዕልቡኡ ኸ እንታይ እዩ ካብቲ ዝመፃና ሕቶታት ኦኬ ታንክ ዩ ይቐኒለይ ክብረታ ኣብለይ ደጊምካ እንደገና ከማን ኤርትራ ሚዲያ ኔትወርክ ደጊምኩም ነቲ ዝነበረ ዝሓለፈ ከም ዝበልካዮ ንዑ እንደገና መወከሲ ክኸውን ዝኽእል ንሕና በቲ ኣብቲ ኮሜንትስ ብጣዕሚ ዝሕጉስ ኣነ ቀዳይ ነገር ክብረት ሃብኩም ይቐኒልና እቲ ዝበፅሐ 99 ካብ ሚእቲ ኮሜንት ዝመፅእ ነበረ ብጣዕሚ ንዓና እውን ካልእ ክንሕትር ዘደፍኣና ርእይቶታት ልባታ ስለ ዝነበረ ብጣዕሚ ኢና ነመስግን ስለዚ ጣዕሚ ክንብል ከለና ጣዕሚ ብፃየ እዩ ንዓይ ኣብታ ጋንታ 62 ኣባ ኣባል ናይታ ጋንታ እዩ
ኣጋጣሚ ቅድሚ ገለ ዋርሓት ናይታ ኣዋርሓት እቲ ኣነ ዝተተሓዝኩሉ ንድሕሪት ተመሊስካ ጋዜጠኛታት ካብ ሽወደን ዝመፁ ነይሮም እቶም ጋዜጠኛታት ሕጂ ኣብ ከባቢ ኣስመራ ይኹን ኣብ ማእኸል ኣስመራ ክዕዘቡ ብተግባር ከነሪኦም ከም ምዃንናሲ ናባና ሰዲዶሞ ማለት ብፖለቲካ ቤት ፅሕፈት ኣስገዶም ርእሶም ንሱ ሰዲድዎም ንሳቶም እቶም ክሳይ ሕጂ ጋንታ ካብታ ጋንታና ካብታ መስርዕ ሓንቲ መስርዕ መፅያ ኣብኣ ሕጂ ጣዕመ ኣባላ ኮይኑ ይመፅእ ሻዕ ሓንቲ ስእሊ እውን ኣላ ግሩፖ ተሰኣልናያ እቲ ጋዜጠኛ ዝሰኣለና ኣነ ኮፍ ኢለ ኣለኹ ብታሕቲ እሱ ብልዕለይ ኣሎ ኣብታ ስእሊ ገዛ ርሳ ስለዚ ጣዕመ ሙሉእ ተጋዳላይ ኮይኑ ሲ ኣባል ናይታ ክፍሊ ምዕፃድ ጫምና ኣካል እታ 62 ትበሃል ጋንታ ኣባላ እዩ ነይሩ ሕጂ ጣዕመ ፍልይ ዝበለ ባህርያት ነይርዎ ማለት ስነ ተግባር ናቱ ቁብተይ ናይ ተጋዳላይ ባህርያት ዘይነበሮ ሰብ እዩ ነይሩ ኣብ ገለገለ ክሳያት ተግሳፃት ብዙሕ ይመፆ ነይሩ ዳሕራይ ዝኸበረ ሓንቲ ነይራ ብኣካል ከማና ኣነ ፈልጣ እታ ጉዳይ ስታ ኮይኑ ብከቢድ ነገር ተገሲፁ ሓሊፎማ እንድዒ ስለምንታይ ከማና ሓሊፎማ ተረዳእኒ ሓሊፎማ ይቕፅል ነይሩ እዛ ካልኣይቲ ግን መወዳእታ ማለት እዩ ካብቲ ክሳይ ትገበሮ እታ ኣነ ኣስመራ ምስ ኣተኹ ማለት እዩ ከባቢ ብዝኸባቢ ሰሓብቲ እዩ እቲ ቦታ ኮሚታት በደላት ጌጋታት ፈፂሙ ሽዑ እሱ ኣብርሃም ተኽለ ኣብኡ በዚ ከባቢ ናይ በዓል ዓዲ መን ኢኻ ትብሎ ዓዲ ቕረፂ ከባቢ እዩ ነይሩ እታ ጉዳይ ምስ ተገብረት ኣብኣ ከላ ሽዑ ንዑ ፀዊዑ እቲ ተዛሪብዎ ልክዕ ከምዚ ሙዕዶ ዓይነት ኣለካ ምስ ትደጋገሞ ኣለካ እቲ ጉዳይ እዚ ኣብ ካልእ ክእትወካ እዩ ገለመለ ገለ ኢሉ ኣብ ክሳይ ገይርዎ ግን ካብዛ ዓዲ ውፅእ ወኪሉ በቲ ዝግብ እዮም ንዝግብ ከይዶም ማለት ሽዑ ግን ፅሑፍ ክም ስርዓት ናይታ ዝገበራ ቀዳመይትን ናይሳ ካልኣይቲ ዝገበራን ትኻእለ ሓደ ይብልዑ ኩሉ ፅሒፎም ኣብቲ ቻሌንጅ ቡክ ፅሒፉ ኣብርሃም ተኽለ ፈሪሙ ነቲ መራሕ መስርዕ ወዲ ውፅዕ ብሎ ንዑ ፀዊዑ ካብዚኣ ከይድኩም ሕጂ ብቐጥታ እስከትኩም ፅባሕ ገለ ተርእይዎ ንግሆ ግን ኣብኣ ከለኻ ኣሲርካ ኣርደን ስራሕ ኢልካ ፅባሕ ንግሆ ትክልኩም ቀጥታ ንሊባና ረክብዎ ኢልዎም እዚ ግን ለይቲ ዋርድያ ሓረስ ኣውፅኦሞ ሓረስ ምስ ወፀ ዋርድያ ምስ ወፀ እታ ሰዓት ድያ ደላ ናይ ክሳቱ ናይ ሓለዋናቱ ንዓ ተጠቒሙ ኣብኣ ከሎ ነታ ላምፓዲናን ሰዓትን ኣብታ ክሳይ ገዲፉ ተኺሉ ንደቀ ኣምሓረ እዩ ሕጂ ካብ ዝግብ ንደቀ ኣምሓረ ወቕርትላ ቀረባ እያ ንሓደ ዳሃድም ደሎ ሰብ ክሳት ኮላ ሱ ብኣ ነታ ሰዓት ተጠቒሙላ ድሮ ክሳይ ገይሩ ሕጂ እታ ሰዓቱ ኣይኣኸለትን ንሕና ካብ ኣስመራ ከዓኒ መዓት ተኽስታት ከዓ ትግበር ዘሎ ሽዑ ለይቲ ገሊኡ ትኩሱይ መዓት ገለይ ዘሎ ሕጂ ከይዶም ኣብቲ ድፋዕ ከይዶም ብኢተበሉስ ኣይፀንሖምን ሽዑ እታ ፍርቂ መስርዕ ንኸባቢ ኣስመራ ፍርቂ መስርዕ ንደቀ ኣምሓረ ጎያ ክገርመካ እጅህም ወደ ላይ ክብሎ ማንነህ ክብሎ ዳርጋ ርኪቦሞ ነይሮም በጋጣሚ ግን ካልእ ተኽሲ እዩ ክፍጠር ማለት እዩ እሱ ይድሂቡ ማለት እዩ ደቀ ኣምሓረ ኣብቲ ናይ ጦር ሰራዊት ማለት እዩ ካብኡ ይፅብሒቱ ብቐጥ ብሄሊኮፕተር ገይሮም ኣስመራ ኣምፂኦሙ ሰቦ ለይቲ ዕለት ሓደ ወርሒ ክልተ ማለት እዩ ብዕለት ክልተ ማለት እዩ እቲ ኣትዩሲ እንደገና ኣስመራ ንሕና ከዓነ ኣነ ከዓ እታ ምሽን ከዓ ዕለት ክልተ እያ ዘላ ከዓ ናይ ወርሒ 3 ኪናት ዓድዋ መዓልቲ ስለ ዝነበረ ንሕና ከዓ ናይ ንግሆ ካብ ሰዓት 6 ናይ ንግሆ ትሒዝና ኣብ ስራሕ ኢና ዘለና ማለት እዩ ንዕዑ ሒዝዎ ዝመፀ ነቲ መልእኽቲ ጣዕመ ኢዱ ከም ዝሃበን ንሕና እውን ንመቐርካ ክንወርድ ከም ዘለና ኩሉ ኣንታም ኣስመራ ዘለና ዳግመ ስርዕ ስለ ዘሎ ደብዳቤ ክልተ ደብዳቤ ንስመራ ተላኢኹ እዩ ግን ጉድለት ወይ ድማኒ ምድንጓይ ኣይኮነን እታ ግዜ እያ ለይቲ ሸዓ ደሰይም ናይትዩ ይድሂቡ ደሎ ናይ ንግሆ ከዓ ምሰድዎ ደሎ ተወልዶ ወዲ መዓዘ መዓስ ይረኸበና ዳሕራይ ከዓ ንሕና ኣብ ሚሽንን ኣብ ስራሕ ኢና ዘለና ስለዚ ድሕሪ ሰዓት ሓደ ሰዓት ክልተ ደሎ ክረኽበና ማለት እዩ እቲ መልእኽቲ ማለት እዩ ኣጋጣሚ ኣይረኸበና ግን ጣዕመ ሽዑ ባ እንታይ ጌርና ማለት እዩ ንሕና
ከምቲ ኣቐዲመ ተቐስኮ ኣብቲ ውሽጢ ዝቐስኮ ካብ ንጎ ትሕዝና ምሽናት ፈፂምና ኢና ኣብቲ ሁለተኛ ክፍለ ጦር ዝበሃል ክልተ ቦምባ ደርቢና ኢና ኣብ ዕዳጋ ሓሙስ ከዓነ ሓንቲ ቦምባ ከዓኒ ኣብቲ ሜዳ ኣብዚኣ ሕጂ ኣብቲ ኮሜንት ገለ ካብቲ ኮሜንት እታ ቦምባ ተተኮሰት ኣብቲ ፊት YMCA ገለመለ ዝብል ዘረባታት ነይሩ ካልእ ተኮይና እዚኣ ንዓና ትምልከተና እያ ግን ምሽን በዓለይ ዝተፈፀምኮ ስለዝኾነ ኣብቲ ዕዳጋ ሓሙስ እያ ተደርቢያታ ቦምባ YMCA ተደርቢዩ ገለ ዝበሃል ገለታት ናይ ርእቶ ገለ ኣሎ እሱ YMCA ገፅና ይኮንና ነርና ሽም ናይቲ ገዛውቲ ከይተረፍና እንዳ ኣርኣያ ቼኪ ዝበሃል ዘሎ ገዛ ከይተረፈ ኩሉ ጠቂስና ኢና ንዛረቦ ዘለና ብኣካል ካብ ባዕልና ንገብር ዘለና ተሕልዕደ ኣብቲኣ ኮይናሲ ኣብኣ ደይ ንብልታ ኮይና ኢና እንታይ ትፍርሕ ኣለዋ እዮም እውን ስለዚ ከም ሓበሬታ ማለት ሽዑ ልክዕ እዚ ኩሉ ምስ ወዳእና ናብቲ ወታደር ፖሊስ ዝበልክዎ ኣብታ ቅድም ጠቂሰ ዝነበርኩ ናብ ገዝኡ ከይድና ሰዓት 1 ገለ ንኸውን ኣነ በይነ እየ ዝኸይድ ዘለኹ ሓበሬታ ናይቲ ኩነታት ኩሉ ክንፈልጥ ተባሂሉ ኣብ መወዳእትኡ ግን ልክዕ እታ መዓልቲ ቆፀራ ስለ ዝነበረትኒ ናይ ሓደ ካብ ኣዲስ ኣበባ ዝመፀ ዘር ያዕቆብ ተስፋይ ኣዝማች ተስፋይ ዘር ያዕቆብ ተስፋይ ኣዝማች ተስፋይ ወዶም እሱ ስርዒ ኣይፈልጦን እየ ከም መልክዕ ነይረ እውን መን ምዃኑ ይፈልጦን እየ ነይረ ግን ሓደ ጋሻ ካብ ደገ ዝመፀ ኣሎ تا شمو همان تا زاري عقوب كمان دحري أنا دحر بيت ما أسرت موسى قال فلت عمبري شعور حدا اللي خاد ساد ما تسمون داس أكم زعم سلبوتا دا نسيت أبرها كنت راح واحد تبعي لسه على السلسلة وأرى تغير لي في عمبري أي فلتون نيري أجي أوكن مخالي شعور أنا أوتوبوس كسريلة نبزا فيت مازج جاك مسكتكو أبغى خالد التحزن له حدي تعامي شعاي تعامي يدهبو مستن دخلت بلن تن أوتوبلين تن مكايناي روندا مستن نشجع تعامي أفتي جليتش لازخون كتي يا واساس تحزاي ولا جليتش لازخون كو بزح حجة متقامو مثلا جزية خسيح يقبرنا تعامي عند حراي أنا مسوت أخو نسو بقت أنا لشباب مسيدومو كابس مرة هالساو سيدومو دحراي كأني أبغى لشباب عندي كمتي دحراي تسمع أخو سباز نقولون حريت عمز قشمو بسعينا خافتهم ني جيبوتي ني من خاطو للصوري ني سومال زاتو بصوتنا كابزي أبكي تجي أنا فعلو زنبرة كاباتهم حدا أبجدار حبيسي تعامي بيت ما أسرتنا سومال رخيبنا يو أو خايده يقو مالتي كم تصدق سلي مالتي لازم تقول ده ست تماريخو قال سامعنا قال لو إلو سعلي لنا قال ابن أنا خاطر عامل السن تحزن نعيبله مالتي سي تعامل بدحريو أبينا يلو بهوت اللو ديو قال اللو ديو فتشي معناه حاجة أبينا بوتال لخم دل لخم يعني فلتنا زي تعامل درجة كم زي ناي تعامل تايز بعد تقدر لا ينيرو قل هم عبارة أصل زنوبرين بر أنا خجر مكان مرعاة مرعيشي حبس حرتي بز خبابنا يبعال ما عيني زي تاتبع تخيلون دي تبعال تاب أو تدلو عد تدلو عدك أو يعد مرعس كدنا هنا تم أنا مرعوس كدنا هنا أنا يا ودباشاي السمارة كنا ساوس مرعوس الداخلنا عب حدا مستعمسي بزحي بالس بقسات نيرنا هنا نحن خمسة جس تعاملكم قبل كمان سي مخابة السود قبر وجيجاتات كيركاسي نسمرأتي خاص بصوت كان متكعسي تايمو سلازي سي عبي جيجا يفتشي من السوق من البعض تولد بزيك أنا عخا تقوم زجات مكان عخا تحزا كام قالوت أبتخال مسارعكم أبتخال مرببات ويبن بصوتكم زوردو كم عين التمساسالي ما سيتني يردو سوزي تعامل عدل إلى خيبان بقات عمي نعي مركاوي هو تخالقن تي أنا مستحسكم بصوتنا خلاص سفر عزايا وشعو تنكاس عاس سبيلن درجة أتاناتي كأني حق حيشتا موسى ناي حدا سومن ما أسرتي سلازخونات كل تفتي
أبانا زقبورة بدحري بجكنا عيسي نخلص بدك عيلن عدل يرخبن مالته أبا خلا مساء تزامدك كافتي بزحلفه وزيادة كم كبره له ولا تمليس كحج خطري أفلا خاصة من تاي نطيرنا عب تاريخي نوع على صريحه ناي أمارة تسفاي تي كبيت ما أسرت زوجك أوه حجي ناي أمارة بنتاي كن حزان الدلي حدا ولا خفتي بقدامي تنكفى بالنا عندنا جن بعمقات فلا ما بقميكم تلاليكم تحارسو تي ناي بيت ما أسرتي كو بقدامي تنكيف كايخا دحروا نعخا موتو خبيت ما أسرتخ مودة قعزة هيوتنا بيدا كان يكون وبحكي أقدس زغنة حطون ده حراي كمان خمت بالك قدامي كمان سي تجزي حسرة سلز نبري وساي جبرنين سلز زغنة نبري أماري دحرتي مالتي كبيت ما أسرتي استان قانا ونعوب زح نجارات كساي سلز زغنة فنجارات سلز نبري دحراي سيعب نظر أنا أيو أوكي زغنة خين جن أماري لك كلالي خلنا كمتي أقدمهم تقصكو بتا بسيتي إرتراويت حفتنا محاز أيونا تعركا سلز نبري نساخا أمسانا خاصو خراخب سيدلي حتى سلز نبري أمود أتوخاني نحنا ممكن رخبو كيلنا دحري نعو مسرخبنا ون تمشينات وسرحبون أبصبو صراحة مسوخن كنسامع سنحنا نحادي كل طورحي أب كل طورحي قبرن تليلا مسوخ نبرنا أنا تتحس كله مالتي جن دحري موصاتي كابيت مأسرتي مسوص أنا مالت بستعوتنا بساعة زقاينا نخيل بساعة زقا خاني بعدل صبو كاسر زخنا ملاكة تخلون رحيبو ملاكة زنورو اللي جزينيرو بقدتا نعو جنا نحنا أنا شعوني هوسبيتال حكمنا خيلة نسون صبيتون سيتون مالتي ني نخسلا مالتي ني فتشامش ماقلة إتلايخو فتشامش ماقلة بعد سبايد جيجا مالتي لساتهم دبداب صحيفهم نخسلا أبتا ناي بيت صحفت ناي قاش مدك أسيت مالتها لك بعدهم حلفت زخودود بلمتات كبدو غلطو أو سيدومو أو أقمتني بتاقزا مسعرفو بمليو بلمتات قل بقطع شعو تي مسددوس نعو نزي من خاتولو ني تي وكيل بيت صحفتنا يتقارن الحين ترى تي أوز نبري أو منشمو أو كسلا جبرا يستبهله نعو أو عكوف بيلوسي حاتيتو كما يخا أنت تقادر لا يحاوتي خا سمعنا خمستاتي لين تقادر لا قال لي حجي حنت زيت دل الزرابات تزاريبو حجي يكون مثل الزبولو نسخاني حريقو تبايسو باسي جيرم تبايسهم حجي خريك يذبل عينت قد خينو صنحيلو بوليس ماتيام اي السودان ابتوي تحبل ماتيام صد ويلو تزيدي طر سراويت وتادرنا ኢትዮጵያ ኢዱ ዝሃበ ናባና ይሞኒስ ኢሎም ዝስታጀሮሞ ነይሮም እዮም ስለዚ ሕተቱ ምናልባት ሓደ ነገር ጠቕሞኩም ኢሎም ወሰድዎ ፖሊስ እዮም እቶ ብሳቶም ኳ ሳይ ስለ ዝኾኑ መፅኦም ኣሲሮም ንካርቱም እዮም ዝወስድዎ ካርቱም ወሲዶም ኣብቲ ግናይ ቤት ማእሰርቲ ናይ ካርቱም ዘለካ መጉረን ኣብኡ እዮም ኣሲሮሞ ኣብኡ ተኣሲሩ ዳርጋ ልዕሊ 2 ወርሒ ተኣሲሩ ነው كوتا خيل السودان ساعته كسلام ساعته بدحسيتي ني تأثيره مالتي سبو ناي ورحي سلسن اللي تخون دلا زاخونتا نسو حجي درجة بقوانو السودان مساعته سي حدا ورحي دي قال مالا مستقمته بدحري يدخلوا باس زقبر دول السودان اين وي السودان كارتوم ساعته بكارتوم مزح تأثيره حجي حدا هاجراوي ايرتراوي مأسورت وديو جزي وديو قالك وديو خينو أو تيومو حجي نداو تخلو لا أتاح وي كم زعم سلات بيت صحفة جبهة خيط كاسي نتوم نايت تاني جبهة ويد ما في بيت صحفة جبهة نجار اللي أنا خمس جوور كسبي أبز سؤال تأثير زرله بخليتاتي كم جتات كلي هراي دحان باري لو خيلو نتلاقي تخلي رخبة تلاقي تخلت نايت تحلا في السودان أبكارتهم نبري كم زعم سلة إرتراوي سي مالت وتايسي تأثير له خمزيلوس خمزي نقول ليس لازبلني له أمين أمثل خمزة حجي سخيدو كرار قال زبحال دي قال نير حدا كونيرال دي قال ناي تاني أمن القومي نتعدي نو قد تخيلو خمزة مثلا سو فقال لنا أشيركم عليهم إلو تليفون غيرنا وقت حتى تسول خمزة مثلا لهم
ብቐጥታ ናባይ ስለ ደወይልዎም ማለት እዩ ተሰኪሞም ናብቲ ቤት ፅሕፈት ኣምፂኦሞ ከሎ ረኪቦ ንፀጋይ ተኽለ ረኪቦ ንሱ ከዓ ቤት ፅሕፈት መፅኡ ሽዑ ከዓ እሳቶም ፅሒፎም ደብዳቤ ፅሒፎም ናይ ኣውቶቡስ ቲኬቶ ገይሮም ገምታት ገይሮም ሕጂ ንከሰላ ትኸይድ ከሰላ ትልካ ከዓ እዛ ደብዳቤ ይጀበራ ይትቦ እዛ ደብዳቤ እዚኣ ብቐጥታ ከዓ እሱ ከዓ ንሜዳ ክሰደካ ይሽዑ ቀጥታ ብኣ መሰረት እሳቶም ደብዳቤ ሂቦሞ ከሰላ ኣትዩ ይህቦ ርዩም ሰበላ ሰንቢዱ እሱ ከዓኒ ቴታ ተኣቱ ነይራ ንሜዳ እትዎ ማለት እዩ ኣጋጣሚ ወርሒ 5 ነይሩ ናይ 77 ኣነ ዝወረድኩሉ ማለት እዩ ኣነ ምስ መንሽሙ ኮፍ ኢለ ነይረ ምስ ስዎ ብሳያ ገብረ ሚካኤል ኣባል መሪሕነት ናህና ናይታ ሃገራዊት ክፍሊ ምንቃሕ ሙዚቃን ቲያትርን ከዓኒ እሱ ሓላፊያ ነይሩ ሕጂ ምስኡ ኮፍ ኢለ ነይረ ኣጋጣሚ ኣብቲ ኦፊሱስ ኮፍ ኢልና ነርና ንዕለልና ኮለና ፀጥታ ናይቲ ማዓስከር ናይ ፖለቲካዊ ፅሕፈት በዓል ቶቲል ነበርዎ ማለት እዩ ባህሊ ከዓ ውያ ዘላ ሕጂ ከምዚ ዝኣመሰለ ሰብሲ ንተወልደ ዝፈልጥ ከምዚ ኢሉስ ሓደ ኣማረ ተስፋይ ተባሃለ ሲ ኣሎ ምስል ኣማረ ተስፋይ ኢለ ስምብል ሽዓን ኣበሎ ኣብዚ ሎ ኣምፃየ ኢሉ ሽዑ ኣምፃየ ኢሉ መፅኡ ኮፍ ንብል ሽዑ እዚ ሕጂ ክዕለኩም ፀናሕኹ እሱ ይድዕለና ማለት እዩ ግፍዕታት እዚ ተረኺቡ ናብኡ ከምዚ ፀገም ዝረኺበ ገለ ኢሉ ኣነ ሽዑ ገና ክስታይ ጎርና ገና እኮ ሕጂ ናብ በዓል ደጊጋ ብገለ መለ ቶቲል ገለ ኣይከደን ዘሎ ኣብኣ ምስ ፍስሃ ምሳና እዩ ዘሎ ኣነ ሽዑ ወረቐት ፅሕፈብል ሒዘ ኣነ ሽዑ ትኸይድ ናብዓል ቶቲል ደጊጋ ሄዱ ስምዑ ኢለ ምስ ሰብ እዚ እንተደኣ ንዓይ ኮይኑ ኣውፂእኒ ሞ ብክሳይ ኮይኑ ኣነ ነዚ ሰብ ክኾኖ ሕጂ ፃዕዳ ወረቐት ትብኑ ኣነ ክወፅእ እየ ኢሎም ኖ ኤርትራ እንድሕር ኮይኑ ግን እዚ ኣብ ርእሱ ተገይሩ ዘሎ ገፍሕታት እዚ ሓደ ፍታሕ ትገብሩ ኣለኩም ኢለ ትገብሩ ተኾንኩም ግን ድሓን እዚኣ ኢልዮም ደጊጋ እዚ ደጊጋ ብለኒ ንዓዚ ንዓኻ ዝምልከት ኣይኮነን ኳዕ እሞ ብሰላም መፀ እቲ ናባና ጉደፎ ተባሂሉ ኮፍ ኣቢሉ ኣዘራሪቡ ናይ ብሓቂ እንታይ ዝበሃል ተባቢዑ ዝተገብረ ቃልሲ እዩ ኣብ ቃልሲ ሓደ ከምቲ ቃልሲ ተቐበሎ ኢሉ ስታይ ገይሩ ኩሉ ስታይ ገይርዎ ሓንቲ ደብዳቤ እሊቲ ደብዳቤ ናቱ መሰነይታ ንዑ ኣብ ዝኾነ መገዱ ዕንቅፋት ከየጓነፎ ትበሃል ቴታ ከዓ ተኣቱ ነይራ ሽዑ ኣጋጣሚ ንኸሰላ ዋኸሉ እዚኣ ከዓ ንጀበራ ይትቦ ጀስ እታ ደብዳቤ እዚኣ ኢሎሞ ከይዱ ከሰላ ኣትዩ እታ ደብዳቤ ህብ ዘበሎ ምስ ኣንበባ ኣይተዛረቡን ኣብታ መደቀሲታ ውሽጢ ኣትይዎ ኣብኣ ኮፍ ኢሉ ዝነብር ነይሩ ማለት ኣብታ ቤት ፅሕፈት ሕጂ ኣብታ ቤት ፅሕፈት ከሎ ከማን ብዙሕ ክሳት ይነበሩ በዓል ኣሕመድ መፅኦም እውን ረኺቦሞ ገለ መለታ ትክስታይ ኣለካ ምሽ ሰበይቱ ከዓ ምስኡ ኣላ መዓዝ ትዒባቶ ማለት እዩ ሽዑ ቅድም ንዓይ ኣውፂእናዮ እኮ እቲ ናተይ ምሽን ገለ ክስታይ ክግበር እንከሎ ከይዶም ሉችያ ኣውፂኦማ እዮም ከይዳ በዓል ዓዲ ቁንፃይ ዓዳ ግን ኣብ ከላ ሰዓት ዘጋ ኮፍ ኢላ ነይራ ትፅበዮ ሽዑ ለይትበል ሓንቲ ሳይበላ ሳስ ወፅያ ቀድሚት ወፅያ ኤንወይ ካብኡ ሽዑኡ ማሕበር ሰራሕተኛ ዓብዪ ግዳዮም ገይሮም ምስ ሰሪሖም ሽዑ ናይ ማሕበር ሰራሕተኛ ካልእ ኣብ ከሰላ ናቶም እንታይ ዝበሃሉ ቤት ፅሕፈቶም ገለመሎም ናይ ጋሾም ቀበል እዮም ኮይኑ ኣምሰለ ኣሎ ሕጂ ንዑ ኣብኣ ወሲዶሞ ካብቲ ቤት ፅሕፈት ነፃ ኮይኑ ኣብታ ናይ ማሕበር ሰራሕተኛታት ናይ ጋሽ እሱ ሰበይቱን ኣብኣ ከይዶም ካብኡ ከለዉ ከማን ስቕ ኣይበሉ ፓቴንቲ ናይ ሰብ ገይሮም ገለ ገይሮም ፓቴንቲ ውፅኦምሉ ናይ ሱዳን ገለ ግብር ኣቢሎም ኣብቲ ስራሕ ናይ ኣሮማ ኣብኡ ስራሕት እዮም ኣብ ኣሮማ ኣውቲስታ ናይቲ ጀነራል ማናጀር ገለ ተውሲ ገለ ፈቱ ግንፅል ገለ መለ ከየዲ ሞ እታ ወታደር ክስታይ ገብሮ መቸስ ፅቡቅ ስራሕ ኣብኣ ስራሕ ኣብ ኣሮማ ስራሕ ጀሚሩ ሰርሕ ነይሩ ኢሉ ከዓ እንደገና መሊሱ ከዓ ካርቱም ሰጊሩ ማለት እዩ ካርቱም ሰጊሩ ኣነ እውን 77 ሙዚቃ ህንፃት ወፂና ነርና ተረኺብና ኢና ኣብ ከሰላ ተረኺብና ኣለ ዳሕራይ ከዓ እንደገና ተመሊሰ ከዓ 79 ከዓ ምስ ገደፍኩ ከዓ ኣብ ካርቱም ተረኺብና ማለት እዩ ካርቱም ምስ ከዓኒ እውን ምስ ዝኩሉ ኤርትራዊ ዝኾነ ኤርትራዊ ዝተሓባበሮ ነይሩ ግን ንዓይ ጓል ኮይ ትብፅሓኒ ኣብርሀት ማዓሾ ማለት እዩ ንሳ በዓል ሳተን ስራሕ ረኺበናሉ ምስ ኮርያ ኣውቲስታ
ናይ ኮርያ ካምፓኒ ኣብኣ ዝሰርሕ ነይሩ ሽዑ ኣነ ከዓ ተኻትብሎ ንስዑድያ 80 ማለት እዩ ስዑድያ ከዓኒ ኣነ ከዓ ከይደ ወርሒ 6 ማለት እዩ 80 ከይደ መቸስ ኣብኡ ጋሻ ኮንካ ክትነብር ከለካ ብስዑድያ ዳርጋ ዓመት ክኸውን ኣለካ ምሽ ወረቐት የብልካን ገለ የብልካን ብዙሕ ከም ሰብ ክሳኽ ትኾን ኣይትኽእልን ኢኻ ኮይኑ ተሪፉ ግን ድሕሪ 81 ከዓ እንደገና ወርሒ 11 ኢጋማ ወረቐት ገብር ወረቐት ስለ ዘይነበረኒ ካብቲ ዓዲ ክወፅእ ከም ዘለኒ ተገይሩ ምክንያቱ ታሪክ ካልእ ስታይ ኣለዎ እንዲ ከይደ ካርቱም ከይደ እንደገና ቪዛ ገይረ ከም ብሓድሽ ክምለስ ኢለ ካርቱም ስከትኩ ኣብኡ ከዓ ንራኸብ ኣጋጣሚ ንሱ ፅክኡ ፀኒሕኒ ኣብታ እንዳጓሎ ኮ ኣብኡ ፀኒሕኒ ስራሕ ጀሚሩ ማኪና ገልብታት ተዋሂቦ ዝሰርሕ ገለ ሰበይቱ ግን ኣብቲ መደበር ስደተኛታት ሰዲድዋ ሕጂ ኣብኡ ከለና እምበኣር ኣነ ሕጂ ክምለስ እየ ሕጂ ስዑድያ ክምለስ እየ ኢለ ወርሒ 82 ወርሒ 2 ተመሊሰ ማለት እዩ ክልተ ወርሒ ገለ ገይረ ካርቱም ምስኮትኩ ንዕኡ ገለ እንታይ ኢልና ሽዑ የማነ ሽሙ ወዶ ኮይ ነይሩ ተጋዳላይ ናይ ጀብሃ ነበር ማሕበር ሰራሕተኛ እዩ እሱ ከዓ ቪዛ ክገብር ከዓ ንስዑድያ ካብ ስዑድያ ከዓ ንካርቱም ዝመፅእ ስለዝነበረ ሰልዲ ቁርተ $200 ከምኡ ከዓኒ ፓስፖርት ናይ ኢትዮጵያ ገይሩ ንሱን ናይ ሰበይቱን ናይ ደቁን ናይ ወዱ ሓደ ወዱ ወሊዶም ነይሮም ገይሮም እታ ፓስፖርቱ ጥራሕ ስእሊ ናቶም ገይሮም ፓስፖርቱ ክሰዱልና ንስዑድያ እሞኒ ቪዛ ናይ ፈረንሳይ ጌርና ንፈረንሳይ ክንሰዶ እቶም ደቂ ዓዲ ቁንፂ ይብለካ ኣሎ ካብዚ ኣብ እውነት ናይ ብሓቂ ክብላዓል ዘለዎ ደቂ ዓዲ ቁንፂ ነይሮም ኣብኡ ዝኾነ ነገርቲ ፖኬት ማን ዝኾን ገለ ነኾን ክንሕግዘካ ኢና ኢሎምኒ ጥራሕ እሱ ይስደድ እሞኒ ታሳይ ምስ ሰደደት ከማን ነቲ ቪዛ ዝኸውን ናይ ፈረንሳይ ንገብሮ ገልምታት ትገብሮ ንቲኬቶም ገለ መሊኦም ከማን ከነዋፂና ገለ ተባሂሉ የማነ ሂቦ እታ ፓስፖርቱን ክሰድድ ከም ዘሎ ገለምታት ሰበለ ዋላ ድሃይ ብድሕሪኡ ድበሃል የብለይና ኣነ ሰልዲ ሲን ዋላ እንታ ሰበይቱ ሽዑ ዝሰደድ ኩሉ ማለት ኣለካ ምሽ ንዑ ጫማ ክውን ገልምታት ሓደ ነገራት ኣለካ ክልን እታ ሰበይቱ እውን ልውየት ዘሎ ገለ መለሳት ገለ ቲብና ኢና ሰዲድና ኣብፅሒላ ድዩ ብፅሓላ እንዲዩ ምስኣል ክስታይ ገይሩ ድዩሱ ኮላ ሓንቲ ነዚሳት ትፈልጦ ይብለየን ዝኾነ ኮይኑ ደንጉ እዩ ኣይሰደደን ሕጂ ኣብ 84 ኣቢሉ ይኸውን ድሕሪ 2 ዓመት ማለት ገለ ተወልደ ተመርዒ ገለ ሰሚዑ ምስለኒ ሕጂ ወረቐት ደብዳቤ ሰደለይና ደብዳቤ ሰዲድለይ እታ ደብዳቤ ተረኣኾስ ብዕነን ኣማርያ ኣይኮነን ፅሕፎ ደሎ ዘኢለ ኣነ ሽዑ እንታይ ዓይነት ዘረባ እዩ እዚ ዘይከውን ዘረባታት ሕማቅ ዝኾነ ዘረባታት ገለ ይፅሕፍ ኣነ ከዓ መልሲ ከዓ ንኣማርያ ከም ቀደም ካሕሸካ ገለ እንዳበልኩ ከዓ ፅሒፉ ዝሰደሉ ኣብ መወዳእቱ ግን ሕማቅ ዘረባታት ሓንቲ ሰዲዱ ኣነ ከዓ ሰዲደሉ ኩለንተን ዶክሜንት ሰደደንን ኣነ ኮፒ ገይረ ዝሰደድ ኮን ኩሎም ምሳይ ኣለዋ በቃ ብድሕሪኡ ጠጠው ኢሉ ኣማርያ ዝበሃል ደብዳቤ ምፃእ የለ ወላ ኣማርያ የለ ገለ ድሕሪ ክንደይ በላይ ገረዝጊሄር ዘራኸበና ምስኡ ነታ ዓርኩ ሰበይቱ ሲ ሰብኣይ ሃፍታ ማለት እዩ ንዑ በላይ ገረዝጊሄር ኣብ ጅዳ ይረኽበኒ ማለት እዩ ኣብ ጅዳ ስለዝነበረ እብለኒ ሰላም ትብሊ ነገርታት ገለ ተባሂልና ሰላም ተባሂልና ዳይ ኣማርያ ኣለካ ደል ነገር ዲኻ ደሊኻ ገለ መለ ብሎ ኣነኻ ምኖ ማለተይ ስዳሃዩ ለካ ገለ መታት ኣነ ዳሃዩ ካብ ደይብለይ ትፈልጥ ነዊሕ ገይረ ኣለኹ ኢለ ተሪፉ ግን ዳሃዩ ይብለይኒ እንታይ ይብለኒ ሽዑ ዳይ እሞ ማለት ሞይቱ እኮ ይብለኒ ከመይ ሞይቱ ዳ ኣብታ ድሰተላ ነበረ ካቲካላ ድሰተላ እንዳመስተ ኣብቲ ሰድያ ኮፍ ዝበሎ ኣብኡ ሞይቱ ተረኺቡ ኢልኒ ስለዚ ደብዳቤ ተፅሕፎ ነበረ ኣብኡ ኮይኑ ይፅሕፎ ነይሩ ደይ ማለት ፈፂሙ ኣቱ ዘይብሉ ኣነ ብእውነት የብለካ ዘለኹ ኣማርያ ኣብ ርእሰይ ዝገበሮ ዓብዪ ነገር እዩ ገይሩ ናይ ሓቂ ከመይ ዳ መሰለ ሓርበኛ ይወዲ እዩ ኣነስ ድሕሪ ደይ ድሪኦ ብለካ ኣለኹም መካተልካ ምሽ ድሕሪ ነደይ ኣነ መልእኽቲ ተገብር ኮይነሲ ንዑ ከማን ነማርያ ከማን ክገብረሉ ለኒ እየ ዝብል ኣብ ሕልናይ ሽዑ ነይሩ ግን ገና ኣብቲ ከምኡ ከይበፅሐ ከለኹ ዋላ ነደይ ምሕጋዝ ዋላ ገለ ከይበፅሐ ከለኹ ንሱ ምሳይ ተፈልዩ ኣብ መወዳእቱ ሞቱ እየ ሰሚዐ ናይ ኣማርያ ለዚ ታሪክ ናይ ኣማርያ ብከምዚኣ ትውዳእ እምበር ትወዲ ናይ ሓቂ ጅግንነት ዝኾነ ስራሕ ሰሪሑ እዩ ኣብዚ ንዓይ ነታ ቦታ ንዓይ ንምውፃእ ዝተገብረ ይሕያ ካብቲ
تجبر ميلاتات يكون توازع أنا تفندي بتعم تجبهالي شوعت معلتي زوت زلخانة على كلتا تتحس على تشعات خطوة زلح ጽቡቕ ሽዑት ክትወፁ ከለኹም ካብ ቤት ማእሰርቲ ካብ ፎርቶ ዝተኸባቢ ቢምቦሪ እንዳ ዶክተር መድሃኔ ኢኹም ተዓቂብኩም ድሓር ከዓ በዚ ሓዘሓዘ ዳደይ ኣምለሰት ماما ملست ሕጂ ብዛዕቦም ብዛዕባ ክልቲኦም ክሳብ ክንድኡ ኣብቲ ክሳብ ክንደይ ዕቑፋት ነይሮም ኣብቲ ተካይድዎ ዝነበርኩም ቃልሲ ሕጂ መሰረቱ ልክ ዕንዲ እታ ናብ ዶክተር መድሃኔ ገዝኡ ካብቲ ቤት ማእሰርቲ ወፂናስ ሃዲምናስ ናብ ዶክተር መድሃኔ ከም ንኣቱ ብቐትሩ ብድሮ ኦረዲ ተራዳዲኦም ኣለዉ በዓል ስኡ ግርማይ ጆርጆ ኦረዲ ምስዓቶም ተራዳዲኦም ኣለዉ ለይቲ ተደኣ ተዓዊቶም በዓል ተወልደሲ ኣብዚ ገዛኻ እዮም ዝመፁ ተባሂሉ ተነጊርዎ እዩ ምሕረት ኣብ መለስ ከማን ብፃይና ሓደ ሆስፒታል ይሰርሕ ዝነበረ እዩ እሱ ከዓ ምስኦም እሱ ከም ዋርድያ ኣብቲ ገዛ ካብ ቦት ተኸዲኑ ሰዓት 3 ናይ ለይቲ ሳብኡ ኮፍ ኢሉ ፅበየና ኣብታ ገዛ ተሰማሚዖም ሲ ኣብ መወዳእቱ ከዓኒ ዶክተር መድሃኔ ሰበይቱ ነርስ ካብተን ኣድቫንስ ነርስስ ነበር እዚኣ ሕጂ ክኸዱ ደልዮም ንግሆ ሰዓት 3:25 ኣቢሉ ኸውን ኢና እታ ገዛ ካብ ፎርቶ ዝኸሉ ሪኻ ኣለኻ ክንደይ ስታዩ መንገዲ ኸማም ብጣዕሚ ሓደገኛ ዝነበረ እዩ ትፀንፍ ኣለዎ እቲ ናይ ፎቶ ሪኻ ኣብዚ እንዳ ሸነኽ እንዳ ሚካኤል ዘሎ ብዓይና ዕድል ረኺብና ወሪድና ዳሕራይ ከዓ በለስ ስለዝነበረ ብብዝሒ ቆራሪፆም እዮም ነይሮም በታ ሓደ ሸነኽ ግን ፀንፊ ዋላ ክትወርድ ኣይትኽእልን ከምዚ ኢልካ ተሪእካዮ እቲ ናይተን ነርሲ ስኩል እዩ ዘሎ እዩ ንሕና ግን ኣበየና ፀጊዕና ኸይድና ናብቲ እንዳ ሚካኤል ኢና ኸይድና እንዳ ሚካኤል ገፅና ኣብኡ ከዓ ወታደራት ኣብ ፍሳይ ኣለዉ ለይቲ የንቀሳቐሱን እዮም ብዝኾነ ይኹን ኣለካ ምስ ኢሎም እዮም ሓልስታይ እምበር ለይቲ ይንቀሳቐሱን እዮም ኣጋጣሚ ግን ዕድል ረኺብና ብኣ ወሪድና ኢና እንዳ ዶክተር መድሃኔ ኣቲና ማለት እዩ ሕጂ ሽዑኡ ንግሆ እሞ ስራሕ ስለ ዘለንስ ኣነ ክኸይድ እሞ ስጋብዛ ማኪና ዓኻትኩም ዝመፀኩም ገለ ብለና ኖ ካብዚኣ ሶሪ ተሓዘለይ ኢላ እምበር ዶክተር ኢለዮ ኣነ ካብዚኣ ከይወፃኹም ማንም ሰብ ካብዛ ገዛ እዚኣ ይወፅን ይብሎ ኣነ ክወፅእ እንድሕር ደልየኒ ኮንካ ማኪናኻ ኣለትካ ማኪና ሃበና ኢልናዮ እናቱ ማኪና ጋውን ናይ ሓኪምና ጌርና ካልሲ ጫማ ይነበረንን ካልሲ ሰንደል ሂብኒ ጫማ ገይረ ገለ ማኪናና ኣነ ባዕለይ እታ ማኪና ሒዘያ ድሕሪ 5-10 ደቂቃ መፂኻ ኣብዛ ናይ እዚኦም እንታይ ትብሎም ናይ ኣረግቶት ሕክምና ዝብልዋ ዘሎ ሕጂ እዚኣ ናይ ምንሽሙ እዛ እንዳ ኣረጋውያን ሆስፒታል ኮይና ዘላ ሕጂ ኣብታ እንጎሎ ኣብኣ ክንገድፈልካ ኢና እታ ማኪና ኢልናዮ ካብታ ገዙ ሕጂ ገራ ካብ ፖምፔሬ ኣፍ ደገ ፖምፔሬ ናብኣ ማለት እዩ ናይ ጀስት ኦንሊ 2 ሚኒትስ ኣይትኸውን እያ ኣነ ሽዑ ሓሲበ ኣብቲ ገዛ ሓሲበ እያ በርከ ንሕና ኣውቶስኳላ ኤርትራ እዮም ክመፀና ናይ ንግሆ ምስ ግርማይ ጆርጆ ኣብርሃም ዝብሎ ቤት ስፋንኪየን ንሱ እዩ ሒዝዎ ክመፅእ ናይ ኣውቶስኳላ ማኪና ገይሩ ሕጂ ናይ ኣውቶስኳላ ማኪና ተፈቒድዎ ነይሩ እዩ ንግሆ ሰዓት 6 ጀሚረን ክሳይ ገብራ ስለ ዝነበረ ወላ ሓንቲ ፀገም ኣይነበረን ምህራ ስለ ዝኾነ ስለዚ ብኸምኣ ነይራ ስለ ደንጎየና ኢና ንሕና ከዓ ማኪና ናይ ስቶፕ ሕጂ ደይ ማኪና ደይ ንወስድ ኢለሲ ተሓሰብክዎ ሽዑ ኣውቶስኳላ ደመፂ ነርቱ ኮይኑ ድሮ ማምለሰት መኸድና ነርና ማለት እዩ ብመሰረቱ ዓዛዝ መኸድና ነርና ኣነ ግን ሽዑ ስለ ደንጉይና ኣባ ክንከይድ ኣለና ኢለ ሽዑ እንዳኮይ ይሓስብ ኣለኹ ኣነ ሽዑ ቀረባ የው ኢኖ እንዳኮይ ክኸይደ ኢለ ሽዑ ኣብኣ ከላፍታ ማኪና ከምዛ ዝብለካ ኣብኣ ገዲፍናሉ ንጣባ ኣብኣ ከልና ወዲድና እዚ ፒሽና እዚ ሓንበስ ዘሎ ማለት እዩ ኣዋሪድና ፍኒስራ እንዳጓሉ ትኳሕኳሕ ነብል ውሽጢ ተረእኻስ ንመጀመርያ ግዜ ዝሕርፍ ዓመታት የትሪኦ ዘለኹ ገብረ ንጉስ ዘርአ ወዶ ኮይ ማለት እዩ እዚ ሕጂ ናይ ዘራእትን ናይ ገለ ዘሎ ሪኻ ኣለኻ ኣብቲ ውሽጢ ሽዑ በት ፍኒስራ ዘሊልና ምስኣተና እሱ ኮፍ ኢሉ ንሱ ንስራሕ ተዳልዩ ክኸይድ ሰንቢዲ ናይ ሓቂ ሰንቢዲ ንመጀመርያ ሓድሪኦ ዘሎ ብዙሕ ዓመታት ማለት እዩ ተረኻ ኣነ ሓቂ ሳይ ኮይነ ዝገፀይ ተሃራሪሙ እዩ ዘሎ ሓቂ ሓሪሽ ተሃሪመ ነይረ ሽዑ ሰንቢዳ እሳሞ ብኸት ኮይና ጋሎ ኮይ ብረኽቲ ዘረ ማለት እዩ ሕጂ እዚ እንታይ ትርኢ ኣለኸ ኢለያ ኖ ወላ ክትዛረበ ኣይከኣለትን ኣነ ካብ ቤት ማእሰርቲ ሃዲመ ዝመፅ ዘለኹ ኣማርኻ ኣምሳይ ኣሎ ሕጂ እሱ እዙ እያ ዘላ ምሱ
تأوزيا زلا مسؤول نحن أنا تأوزلا تبومبا خاطر لا كابيت ما صرتو كي وتي هادي من تي بلان تولكو بقى قول أك استخت قبرك على ففري لا بقى مش كنيت تقولوا كوي مالت لا نحراي قبر نقص سرع خيدي لنا عن سرع خيدي لنا أبا خلا جن حنا نمني هاتولو نبرختيل ده نبقر ما يدويلي ليه نبقر ما يدويلا مالتي كرما شعوقة تاي مثلا بط تايز مثلا لو جاي مثيو رخبنا ده رخيبني نا حجون كابزا بوتا زي حنا القصة لنا قلتها بحيلنا حرين بار ساعة حمشتي تاكسي حيزة خمتي لنا مالتي ساعة حمشتي تاكسي حيزة متي حدا قمسو تقادر لا يسو يوسف ود محمد حيزو متي لازم بتاع ماكينة بتاع تاكسي حجة حمشتنا لنا مالتي حجي ما كتيوم ولا قرماي ولا من شمو برد حيزو متي مالو ساتهم أنا مسنا خاني حنت بومبان وزنا لنا أينو يزخونو خينو تاكسي جرنا ساعة حمشة وتينا خبزات الشينا سينما روما جرنا تخيلنا سايم قبل كورونا لك عبز إيريتل كل بس خلنا أيو تترينو بقوننا حلفة مالت فو إلى حليفة ترى أخس بدحريت أما طعمه تماكينة حج حسبه نعي يوم دليوم كوزد الله حجكم جا قاطامي مو تايدا أنا دين قبر الزودين هلكم أبزا ماكينة بلوم تقدر أن حاج السخاء صباح نقول نركبه للنزي حج ذات صبوتي ويطلع ترحاب أنا القصة وحيلنا سوم قتلهم نحنا بزانا إيرتران إيرلاينز بعد الطوينة بباركيتات جرنا هالحس ماما أملست نخيد مالا ماما أملست مالت كابتن ديثاتنا بسمرة ديثاتنا بكلنا سي وفيات أنستين ساتر حكون صدرها قوالا كمان تسجيش مالا عاد إنجليز الله قوالا وداها موداتو تجربة بلوده هاني أبجبها ترى صباح خير مالتي ولا تسجي مجمرة كمان كاب سمرة تغلايك زي مساتو قد تابعت ولدو دعوته دا تسجي ممشي من فيت برلينو بشاهوت بلاصل عليه أو جزانيرو تسجي زياتن بعل ما أملستي لك بعل أملست أبرها بعل ما زفاني لك بما هنسو مش هنسو خلت هنسو تسوتي ماما هنسو عبا هنسو هنيرا بزق زمان ده زيهم كلهم بيخال خازم على بيس فانكيل أو تسكول إيرترا بيس فانكيل توم أنا أتوم زنور كي توصم تلخوم برك كله بزحيتي تايز بها لذي بزي أتوم سوم تدهلو حكا حيز زقال سنة كتماز نبرك وده كلني سوم كبير كله بطاسك تلو يستحاول إيرترا مالته معناته سي نحنا سي مشين نفصم نيرنا نبر تي خالي نيصتا متحلاو زبحال ناتك هلونات حلول كازلو بدقوم بعلاتهم يم تغورو نيرو أبغزهم حديركا خبغزهم كتوص خلنا سقاب تسرقيا تحوسلو بناي دقوم سدروم بعلاتهم غيروم اليوم يم دقتو خنا بتسرقياتا ስለዚህ نحنا حكحيش تي حزبي أب سمرا ዝነበረ ተሓባራይ ዝበሃል ውፍ እዩ ዝበሃል ንሳቶም ሳልኦም እዩ ተዓውታት ነይሩ እቲ ዝብላነቲ ኣብኡ ከለና ምክንያቱ ተኣበርክቶ ናይ ከምኦም ምክንያቱ ኣካል ከማኹም እዮም ኩሉ እዩ ናቶም ካልኣ ይዓዝዝ ምክንያቱ ሓላፍነት ስድራ ዝተሰከሙ ደቅኻ ኩሉ ሙሉ ወፍዮም ስለ ዝሳተፍዎ ዘለዉ ክዝከሩ ስለ ዘለዎም ኢለ እንዴ حجبت نايميرا قصنا من البات دحري زمأسرت موتأخا ورحمش تخبابي ورح سالس سندي خاوتيخا ورحمش شعونا بي نايسرح مدبكا أبي خاتخير ورحمش تكبابي كقرمكا أنا شعوتي قطامي دبدابي في كابت عزقاي الآخر لا مالتي منشمو أبرهالك فلا جنرال أبرهالك فلا شي حلاف زحرينا محصف تامل أكل كوينو أنا حجيم راح بجي لغيني ناس مران كوابي أنا يتسلطانك يعني رمالتي أبس عدا كسياني راقات عم شعو دبداب بسديدو قلتف كام سائلني أنا هالت بيت مسكوتكو وشعو توتيلي الملاكة ساني حمنا مالك حجي توتيلي الملاكة ساني حمنا لعاد تولديلو بنيهم كدم كحجي بتبتي حكمنا خات تكبر بتبت خاني تاخذ الموسيقى عودة تكبر سلازلة نينيو ناتكا مويا خاص لزغني جها تخفل موسيقى بوليتيكا صحفت تايدي خايب الملاكب لاني توتيل كاني
أفتا مجمريا أنا تخفل بحالي خجرفا خلو خدحر جوباي توتيلي مودعتا أنا ويت أبكالو ودوني ويبزي أفانوني سلازبالكو نعذكر واحد جرام زاق في الموسيقى حج قليل أنا حجونكم لا صار زاق في الموسيقى إليه حجوك ولا حنت جد أني كنا يجي الناس رح خاوتي خاص جاس ولا حنت أجا ما يخون حجيجن بوخا حكم ناخا تقدر قال ما قال لك مش تبوس سايكيرم أنا شعوني ورحم مشت نعليس البوليتيكا تحفت يزورد البوليتيكا تحفت وريدنا شع تقبلوا مستحقرا في الموسيقى تغطى بسايز الرحبن مالتي أبا خاني تخفي الموسيقى اللي أكبر 4 سبات اللي هو أبا شعو تخفي الموسيقى يماني وهندسي حلافي أنيرو وصحافي خاني هاي قبساي لمن سعيد أو مستخفل بأهلي شعو أنا مساعة تحاويسي أبصنع لمميد يوم تساني حمني عدت سلازلوه وشعو خا قبايا نايدك نسي خاني تدالو نيرا قاتان أبا أخو لغو شعو بغتا يعني أفتوتا قبل مميد كمان أتي أنا نقزاسي كمان أخو له محناتو كيلاتات بصوتيا أوصلة تصنحو حاتقو ولدا يمانوت ساكسفونيستا كفلهم سواريام ترامبيت ساقايت سفاي ترامبيت زيهم كلهم مسارح مارشين باند مسايز مبور سلازخونو نتي درفيتات أو خلنا قال كله خاتصنعه قلت ما قالوا حاتقو زين توقع تولد خازين توقع توهلنا مجلس أبتي أبشرحاتي مالتيو أبتعدت أبو توساخي قاني قرتين يعني حكمنا تايز بال سلزنبرن دحر بايتا سلزنبرني حكيمنا يتا قانتا بالمتاني رمالتي بتاع في البالي مالتي كاو عدت السودان جيرناينا السودان كل طور حنقلن زيرناينا متينا شعود وفوخا مودعتا حانت نقر تذكر نسي كاب وديناسي مدني نتعاط نيرنا مدى نتعاط مدى ندات قبر خلوسي نتي حلافينا خوين شعو نايفالون خوينهم بعد كسو بعد ساعة مسقودفنا نعاز ترنفا دليوسي أمبسادر عبد الجليل ناي محبر من سي صحافي دي محبر من سي أبومبرت قالي نيرو توانتي قات أمجن تيوم سكودو مرح مدب نهنا حلافينا كوينو كمتس نعونا بانا سيدو مسوز نبرو أقات أمخ عن شعونا ورحي شمونته مودعات دينيرو أغردت شعو تخبيبا سي درجة لو مصباح تتحز قال ينير الشعو مسلاني أجي زيناي كتابا نحنا محمد سليمان ناي كتابا نبغى خابتم ساعتها أبال فتسام سليمان سو تليفون كيرو ني فورس ني كاب كارتو قد كيف فهمت أقوله لعبت الجليل مالتي أجمو مو بعرف أناس قبرنا نسي هذا جليل كم النوصر النوصر حلافينا كم النوصر كاني أب ستيج قلديم نيرو ستيج هو انتي شعو تقرينيا من شمينير من سعيو جمع سعيو بلو بعض صالح تخيل هذا زعرب من كزاركو قبره تقولون أنا سبق يبالكم الله قبلنا مدني يجي مدني شعون دا محمد مدني يوم محمد مدني بيت قال خبز غازيتين نبرة محمد مدني anyway توتيل نحمو مالك سيتي توتيل صدرع لحرية تمرع مالك مدني مسح عدي ممنان ملو تبنتي كفل بهالي مالتي مسح تعدمنا وخلنا حجي محمد مدني ما يبحكي حيال غازيتين يبقى طعم حيال تودي حجي نعود صويعو تيرون ورقة نهيبو جاء مدب صراحة مرحا خاينو أنا خنزيل صراحة صويعي سلازولوه كخيدي بس صراحة مرحا خاو جي كلنا نجيرو شعوب مدني قدب فلقا ودي ترى أنا خبيد مسيزي تاع السودان ودي ولا أنت خاتم المجلس دحري كمان حوي عتفلتن اللي قال مدني زبها أبزنيرو كي غازتنيا محمد بدن وناوز غازتنيا ينيرو كاو دحري يجي سعودية قال نيرو قال تسأل كامس anyway كتيلم سانا نسو حجي تاني من شمون أبا ني مصادر ناو مصوعو ناي
نناي قردت بدلاو خجو زخف البالي بقت تاني ميلا كتخيل اللوا زبلتي ملخت نعوخبو إلى من ساعة عصو عدلو لكن دي سومتين كمان أفتري مريت ريوم تزاري بومبا لكن صغير السلك على كامش أبك ساكرهم وين تدي فوقن كابا شعود نحنا نبورسودان نخيل بورسودان مسكرنا أب شعو أب تخبابي مودة حين نعيش ورا شومونتي ورا شعتي حجي خوين دولو تا حدا مسكرم قالوا كات تتحيزا من شو ما قردت دحيرة حدا مسكرم نحنا شعو كاب بورسودان بورسودان بان هجر مكا أنا ون بونت زجرمت حنت نجار الله بجاه ما كسح قبرالي دلسي حنتي كاب كل الله بسعيتي بزح بقيت قد السابع كاب كارتون بورسودان مزيان دليا ترخبنا بسيح كامباس نايتي يونيفرسيتي نيتعدي أو إنا نيرنا أنا هجي ترخبني تيكيت حزام مزيان خمسة جيت ولن تولدت ولني دحير ميلا أتراه كأسرو هايو لازم عنا يمساك وصدك أنا زين خارتون تولني بفتسب الاستولى زلانا يمساي خيرني يعني انت الرغبة مسوم بعض صحيح ولا بعض جمال بعض ترك مو بلك الله هو بسمع خير لك ديو سمع خير لك انا ما تسعني خم بكات سم خم تستوين الله قال سبلنا انا خير ميداي لي ميداي زخيراني شعون خير ميدا تخيلنا حمر الكربي دا اتنالو شعو تخص خون شعو ارضت تتحيزات بال احنا قن شعو ناي هواشايت تابتا معسكر حكمنا ناي قوريوت حنبرتي دي نيرا ولا نعمر زاز نايمين يعني نيرا تابور نبرت ابسوا شعو كينا بتستين وي او يصوتان صوتين انا اباتا مدب نيرا تانا ابتم سبي بناي وقات حرنت او وينا هجيو اتوبس بلنا او اسقدم رغبو انجينير اسقدم شاي تسليفو يا مصيو حدا ورحي قال قبر كادر سكول نيرو او تتصبينا اسقدم رغبو شاعتا شخص ورات بالدرف كمان ابا يدريفوا شاع بحدا تابع على حدا مسكر ابا ترخينا واتصايتنا كباها شعوني اغردت كيدنا اغردت تاني درجة سلس شوارينا مالتنا واغردت سلازين كوا شعوني افتخ في بحلي تصنح مالتي شعون دقنا مون كاب تخفل بهلون دقنا نخبساينا نديد شعو كتماتات تتحيزل له شعو تسني تتحيزل له بعد من دفرة عدو غلا عجين خبسة تباهلنا تترنف نخفلو بهل شعون من دفرانا نخيل من دفرة كتجزي في خطها لتسعيتنا مش من دفرة كون عدو غلا خيلنا عدو خلا ومتتصايتنا هنا أو كوميديا مثال كأون خير دراما خيرنا براما تتصايتنا براما خيرنا دعرو زبال عدلو قديني يوم شرد وسد مقدي عد دعرو بال عدي سراوتنا أونيرو شعو أو خا تتصايتنا كأو عند تميسنا خا عدو خلا مشنا خا تتصايتنا كأو عدتنا نبينير شني ندوبنا على حلاي على قال لكم سخول وزي استعد لكم نيكو دولو عرفت قال ماله او عدت خيرنا شعونا او خيرنا كنملس نقولنا اب معداقات تصايتنا تكون تجمير سبعا شمنتن ورح حدا ينيرش تكون تجمير له بزدك ام حركه باب قلبتات قال اب معداقه حدا بصينا كادر او تهريم نير شعوت وكانت كا شعو خان نعد كابو خاني كاب ما عينا خا ودينا معداقاينا خان تصايتنا حنا موزيكا نصاتلنا كاو حنت عيني بقى خيواتنا عند خبرتنا يخينو تكون تحتاج اوريت تجمير له كاو نترامني امونغو ترامني حجنا بصحنا كل الناس كغرمكا بماكينه بقلمچم ودحولتو لو دغزاوتينا اي مرح بطلون دي غلايني تاني ودحولتي اسبانكي حولتو له مالتي ممكن رخبو نحنا خا مكاين له غانتالا بدحريت حنت مستاي مصعنت نحنا خا تصعنا انا انجينير اسكودو 40 قلن تقادلت كوتا زومناك في الباهل تامنتا مقدت تطوطو نبال تخونات غم سرعت كنات كله بعالك بعرزات حسكا كدو فو نهار رومي ندوز زلو ورت بالكاس اسبانكي حاولتو
ተወልደ ገረዝ ገርስ ካብ ሕጂ ምስዓም ኣለኻ ብለኒ ወሪድና ተሰላም ተባሂልና ኮይና ኣብ መኪና በዚቱ ሽዑጥ ሕክምና ገይሩ ተሓኪሙ ነይሩ ሕማቅ ኩነታት እዩ ነይሩ ሽዑ ካብኡ ሽዑ ናበይ ንኸይድ ማለት እዩ ኣብ መንደፈራ ከይድና ከም መንደፈራ ተመሊስና ተራእምኒና ኣብ ተራእምኒ ከማን ሙዚቃ ንሰዓት ምስቲ ኩነታት ትዕድ ማለት እዩ ካብኡ መንደፈራ ተመሊስና መንደፈራ ግን ኣብተን ዝነበርናለን ቁርተይ ዳርጋ ነፈርቲ እናመፃ ብዙሕ ሓደጋ ገይረን እየን ኣብ መንደፈራ ማለት ሰብ ብዙሓት ሰባት ኣብቲ ዕዳጋ ሞይቶምና እዮም ሽዑ ትገርመካ ብነፈርቲ ዝሰርሐ ገይሮም ስለዚ ሲ እታ ክፍሊ ዑደታ ወዲኣ እንደገና ንመንሽሚ ኢና ወሪድና ማለት እዩ ባርካ ወሪድና ዓሌት ኢና መፂና ሕጂ ኣብዚ ሓቂ ሓይሽ ኣብዚ ዓሌት ሽዑ ምስ ተመለስና ግን ክገርመካ ዓብይ እዚ ኣዜን ያሲን እዩ ሓላፊ ኮይኑ ፀኒሑ ናይ ፖለቲካ ፅሕፈት ተስፋይ ተክልዝጊ ኣብ ከበሳ ኦረዲ ኣብዛ ናይ መረብ ንላዕሊ ከይዱ ኣሎ ተስፋይ ተክልዝጊ ሽዑ ናይ ፋሉል ግዜ ስለዝነበረ ነታ ሰራዊት ደቤት በዓል ብፅቆትና ኩሎም ዝደየቡ ንኸበሳ ዝነበርቲ ናይ ፋሉል ግዜ ንዓ ሒዙ ይኸይዱ ደይቡ ሽዑ የለን ሽዑ ተስፋይ ተክልዝጊ ደይቡ ሽዑ ቦታ መን ሒዝዎ ዘሎ ተክለ መለኪን ቦታ ናይ ተስፋይ ተክልዝጊ ኣሎ ምክትል ናይ ምንሽሙ ከዓ ኣዜን ያሲን ናይ ሆቴል ማለት እዩ ሕጂ ነታ ክፍሊ ባህሊ ኣኼባ ማለት ቀዳይ ነገር ናይ ምልላይ ሓድሽ ሓላፊ ተክለ መለኪን ኣሎ ብኣካሉ ለፍሽ ወደን ኣሎ ኣዜን ያሲን ከዓኒ ከም ዘሎ ሲ ሕጂ ግን ዓብይ ናይ ሰሙን ዝያዳ ኸውን እዚ እንታይ ዝበሃል ኮርስን ከምኡን ገለ ትምህርቲ ከዓኒ ሓው ከሎ ነታ ክፍሊ ባህሊ ተባሂሉ ኣዜን ያሲን እዩ ዝመርሖ ማለት እዩ ጌርና ብጣዕሚ እዩ ዝገርመካ እንታይ እዩ ሕጂ ዝብለካ ኣዜን ያሲን ግደ ናይ ባህሊ ክፍሊ ባህሊ ሲ ዳርጋ ፍርቂ ዕማም ናይቲ ሰውራ እዩ እዮም ፍርቂ ዕማም እቲ ሰውራ ሓይሊ እቲ ጉልበት ናይ ሰውራ ንኸዓውተካ ዝደፋፍአካ እዚ ክፍሊ ባህሊ እዩ ብኩሉ ዕማማቱ ስለዚ እሱ ካብ ኮነ ከዓኒ ብፖለቲካ ዝበሰለ ክኾን ክኽእል ኣለዎ ሓበሬታ ናይቲ ሃገር ሓበሬታ ናይቲ ሰውራ ሓበሬታ ናይ ዝኾነ ነገራት ከማን ብዙሕ ነገራት ክውሃቡ ክኽእል ኣለዎ ክፈልጦስ ክኽእል ኣለዎ ስለዚ ተባሂልና ናይ ዳርጋ ናይ ከም ዝበልኩ 7-8 መዓልቲ ዝኸውን ተኸታታሊ ሰሚናራት ኢና ካይድና ኣብኡ ዓብ ነገራት ተማሂርና ንሓቂ ሓይሽ ንስኻትኩም ከኣኹም ነቲ ህዝቢ ትነግርዎ ኣነ ሓንቲ ነገር ኣብኣ ዝገለፀልና ሕጂቲ ካብ መጀመርያ ጀማምታ ሰውራ ኤርትራ ክጅምር ከሎ ተጋድሎ ሓንቲ ክጅምር ከላ እዩ ሕጂ ይብል ንሱ ተጋድሎ ሓርነት ኤርትራ ክጅምር ከላሲ በዚ ከባቢ ስለተጀመረት ክፀልዎ ኣለዎ እዚ ከባቢ እዚ ከማን እቲ ባህርያት እቲ ጠበያት እቲ ኩሉ እቲ ክፀልዎስ ናይ ግድነት እዩ ደቂ እዚ ከባቢ እዚኦም ዝሰለፉ ዘለዉ እቶም ወጣት ተጋደልቲ በዚ ቦታኦም ከዓ ዝኸይድ ዘሎ ኣብዚ ግን ባዕሉ ኣዋተ ሲ ብመሰረቱስ ብዘይ ደቂ ከበሳ ዓወት የለን ኢሉ ዝዛረብ ዝነበረ እዩ ምስቲ ኩሉ ገለገለ ፀገማት ተደኣ ሃልዩ ኮይኑ ኣብ ትገልፆ ብስርዓት ዝገልፆ ኣነ ብስርዓት ይፅሕፎ ስለ ዝነበርኩ ግን ኣብኡ ከለኹ ሲ ከምዚ ኢልና ክንዛርብ ዘይኮነሲ እቲ ስታይ እዩ ሰውራ ኤርትራ ባህርያቱ ናይ ግድነት እዩ እቲ ጠባይቲ ክሕዝ ብኡ ስለ ዝጅምር ዘሎ ኣብኡ ዘሎ ጠባያት ክኸይድ ብኦም ጥራሕ ድዩ ከምዚ ኣለካ ምሽ ናይ ከዚኦም ደቂ ከበሳ ዶ ከምስታ ድሎ ዓዋተ ግን ብዘይ ደቂ ከበሳ እዚ ቃልሲ ዝክዕወት ኣይክእልኒ እዩ ዝብል ነይሩ ክገርመኩም ዓረብሲ ከማን ፅሕፊ ይክእልኒ ይብለና ሽዑ ብጥልያን ደብዳቤ ፅሕፍ ነይሩ ኢሉ ዓረብ ክዛረብ ክፍትን ክእል ግን ከም ሰቡ ፅሕፍ ኣይነበረን ስለዚ ነዊሕ ዓሚቕ ዝኾነ ነገራት ብዙሕ ተገሊፁ ናብኡ ዘሎ ኣነ ከማን ኣብቲ መፅሓፈይ ከማን ብስርዓት ኣፅሕፎ ከስፍሮ እየ ማለት እዩ ስለዚ እቲ ኣብዚ መንጎ እዚ ሕጂ እንደገና ናይታ ወርሒ 6 ናይ 78 ክትመፅያ ማለት እዩ
ቅድሚያ ግን ተወሊኖ ጽቡቕ ጌርካ ገሊጽካ ተኸፍሊ ባህሊ ምኽንያቱ ዋላቶም ዝሓለፉ ኣብታ ቀዳመይቲ ክፋል ወይ ካልኣይ ክፋል መሊእና ኢና ገለ ዝብል ዘረባታት ዝነበሩሉ ሓንቲ ንሳ ኣላ ሕጂ ካብ ሽዑኡ ተመስሪታ ከይዳ ስኻ ክትርክባ ከለካ ኣብዚ 77 እቲ ቅርፃ ከመይ ይመስል ነይሩ በዓል መን ነይሮም ክሳብ ትገዲፍካያ ትወፅእ ኣስማት ክንዝክሮም ከኣስብ ዝክሮም ገርመካ እታ ክፍሊ ባህሊ ዋላ ሽዑ እቲ መጀመርያ እኹላት ኢና ዝበሉ ግዜ ክማን ኣብቲ መወዳእታ ድሕሪ ጉባኤ እታ ክፍሊ ባህሊ ሲ በብቕሩተይ እንዳዓበየት እያ ከይዳ ምክንያቱ ፖሊስ ብወገኖም ባዕሎም ወፂኦም ኣለዉ ኣብቲ ቦታ ዝመፅሑ ግን ተኣኻኺቦም ግን በትን መፂኦም ብዙሓት እዮም ስጋብ 10 ንኸውን 10 ገለ ዋላ ነውን ተሓዊሶም እንዴ ሽዑ እጂ ሊስታ ኣለኒ ድሓን ክነግረካ እየ ደቂ ኣንስትዮ እውን ኣለዋ ስጋብ ብዙሓት እየን ተን ደቂ ኣንስትዮ ካብኣቶም ስጋብ ዲስታይል ኸውን ንኣብነት የማነ ዮሃንስ ሓላፊ ናይታ ክፍሊ ባህሊ ኮይኑ ይፀኒሑ ንጉሳ ኢለመንሰዓይ በረኸት መንግስቲ ኣብ ፀሃይቱ በራኺ ወዲ ገብሩ ተክሊንክኤል ገብሩ እምባይ ሃብቱ ኢዮብ ሃይለ በዓል ኢዮብ ሃይለ ፀጋይ ተስፋይ ካብቶም ሙዚቀኛታት በዓል ሓድጉ ነጋሽ ተኪየ ረህባ በረኸት መንግስታብ ኢለካ በረኸት መንግስታብ ኣብራር ዑስማን ሁሴን መሐመድ ዓሊ መሐመድ ዓሊ ዝበሃል ከዓ ናይ ዓፋር ዝደርፍ ነበረ መሐመድ ሽሙ እውን ናይ ብሳሆ ዝደርፍ ዝነበረ ሮሞዳን ሽሙ ትግረ ዝወቃዕ ነበረ ሮሞዳን ኦኪያል ዳቢሳ ዝገብር ነበረ መሐመድ ዝበሃል ከዓኒ ነይሩ ከዓ ናይ ሕዳርብ ዝደርፍ ተወልደ ገረዝጌር ሓድጉ ወልደ ሃይማኖት ፀጋይ ተስፋይ ክፍሎም ተስፋ ማርያም ገርጊሽ ቀለታ በረኸት ቤነ ነርኣዮ ኪዳነ ስኡ ነርኣዮ ፍዋድ ዓብዱ ሰሎሙን ገብረ ልኡል ሳምሶም ሙሳ ኣሮን ሰዲግ ዑመር ከዓኒ ሰዲግ ዘብ ዘሎ እዚኦም 24 ሰባት እዚኣቶም ኣወዳት እዮም ተን ደቂ ኣንስትዮ ከዓኒ ፀሃይቱ በራኺ ንግስቲ በላይ ኣርሄት ዓብደላ ፋጥና መሐመድ መርየም ፈኪ ሳድያ ሓሰን ጅምዕያ ዓሊ ዘይነብ ኣደም እሙና ዓሊ ኣምና ከራር ደሃብ ኣረይ ዓሻ እሙና መሐመድ ከዲጃ እብራሂም ከዲጃ መሐመድ ዓሊ መርየም ሽማ ከዓኒ ጓል ናራእያ ኣኽበረት ሽማ ከዓኒ ካብተን ተላሃይቲ እያ ኤልሳ ማረ ኤልሳ ኢሳ 19 ከዓ ደቂ ኣንስትዮ 24 ከኣቶም ተባዕትዮ እዚኣታ ክፍሊ ባህሊ እያ ምሕረት ኣይነበረት እንዳ ምሳኹም ሸ ምሕረት ከይዳ ፀኒሓትኒ ኣይርከብካ ኣላ ከይዳ ፀኒሓትኒ ምሕረት ሽዑ ከይዳ ፀኒሓት ጽቡቕ ንኽዝከሩ ስለ ዘለዎም ድሓን ናብቲ ብድሕሪኡ ዝነበረ ፍተ ናይ ኣብቲ ወርሒ ጅምር ኣቢልና ፀናሕና ወርሒ 6 ናይ 78 ካብዛ ክፍሊ ባህሊ ወፂኻ እወ ናይ ብሓቂ ኣነ ክቕፅል ኣይደለኹ ናብታ ካባ ባህሊ ሕፅር ዝበለት ዘረባ ሽዑ ቁርተይ ሓደ ኣብቲ መፅሓፍ ጠቒሰየ ኣለኹ ቁርተይ ዘሳይ ደይምርዳእ ተራእዩ ኣነ ሽዑ እምበኣር ተሕከሙ ኮይኑ ተሰናብቱኒ ተደይ ኮይኑ ኣነ ዋላ ኣብ ሰራዊተይ ክምል ከይደ ኢልዮም ብሎም እታ ደብዳቤ ተሓፍኳ ናብ ሆቴል ትኸይድ ዶብ ሆቴል ሽዑ እሶም ተፋነ ምስታ ክፍሊ ባህሊ ተፋኒኻ ተኽልካ ተጎርባ ናባይ ትመፅእ ኢልኒ ካብኡ ኣነ ምስታ ክፍሊ ባህሊ ተፋነ ሻንጣ ሒዘ ተጎሩባ ኣብ ተጎሩባ ሽዑ ቤት ፅሕፈት ናይ ፈፃሚ ሽማግለ እዩ ኣብኡ ሽዑ ኣጋጣሚ ሱ ኣብርሃም ተኽለ ኣብኡ ረኽቦ ማለት እዩ ወዲ ኮኸቡን ብርሃን ኮኸቡን ረኽቦ መደብ ክወስዱ ማለት ናይ መደብ ስራሕ ሽዑ ኣነ እቲ ከይደዮ ረኺበዮ ሽዑ ብለኒ ት ሆቴል ኩሉ ሰምዐ እንዴ خلاص ሓጂ መደብካ ምሳይካ ሕጂ ክትቢኻ ከበሳ ምሳይ ክትምደብ ኢኻ ብለኒ ሕራይ ኢለ ካብኡ ሽዑ ንኸበሳ ንዲብ ከበሳ ኺድ ምስ በልና ሽዑ ኣብ ሽዑብቲ እዋንቲ ከተማ ተታሒዙ ስለ ዘሎ ብግንባር እዩ ብካድራት እዩ እቲ ግንባራት ዝምራሕ ነይሩ
ኣብ ሓሙሽተ ተመቂሉ ከተማ ስለ ዘላ ማእከላይ ግንባር ተባሂሉ ከዓ ናይ መንደፈራን ከባቢያን ገለፅ ነይሮም ሕጂ ምዕራባዊ ግንባር ሰሜናዊ ግንባር ግምስታት ኮይኑ ኣነ ሽዑ ኣብታ ምዕራባዊ ግንባር ቀቅድመና ሽዑ በዓል ቴድሮስ ትዝጊ ሓደ እውን ናይ ፀጥታ ከዓ ነይሮም ክልቲኦም ኮይኖም ሓላፊን ምክትልን ኮይኖም እቲ ግንባር ዘካይድዎ ዝነበሩ ንዖም ተኪእና ሽዑም ስውእ ዮሃንስ ሃብተ ማርያም ከም ሓላፊ ናይቲ ግንባር ኮይኑ ኣነ ከዓ ምክትል ግንባር ኮይና ኣብኡ ተመዲብና ማለት እዩ ምዕራባዊ ግንባር ተመዲብና ማለት እዩ ካብ በዓል ዓረዛ ወዲትካ ኪድስ ካብ ሙልቂ ከምኡውን በዓል ቆሓይን ዘይደከሎም በዚ እውን በዓል ማየልቦ ናብዝሕና ንሶማን የማን ትኸይድ ኢኻ ንበዓል ባምቡቆ ገልምታት ከባቢ ገለ ዘሎ ኪድ ውረድ በዓል ለይቶ ስታት ኣብኡ እዩ ተመዲበ ማለት ዝኩሉ በዓል ዓፀፀር ገለ ሕጂ ሓንቲ ክፍሊ ተዕሊም ከዓ ነይራትና ብዓደ ጓሊዕ ትበሃል ዓዲ ኣብኡ እታ ክፍሊ ተዕሊም ነይራትና ሓዊ ሃይለ ወልደ ስላሴ ርእሶም ወልደ ስላሴ እሱ እዩ ነይሩ ናይታ ቤት ትምህርቲ ተዕሊም ሽዑ ክሳይ ነይሮም ዝስለፉ የሰልፍዎም ነይሮም ተሰለፉ ተባሂሎም ትለፉ ኣብኡ ንምክሮም ነርና ተዕሊም ነይራ ዘይደከሎም ዲ ሓቂ ነጆ ካብ ዓዲ ፀፀር ጥቃ ዓዲ ፀፀር እያ ነጆ ካብ ዓዲ ፀፀር ውልልካ ዘላ ዓደ ጓሊዕ ትበሃል ዓዲ እያ ኣብኡ ነርና ኢና ብውሳን ገሳይ ዳሕራይ ከዓ ሽዑ ከማን ገርመካ ናይ ፅርግያ ሓዱሽ ፅርግያ መገዲ ካብ ማይ ድማ ተበጊስካ ብገዛ ቃላቲ ገይሩ ንለይቶ ዝወርድ ከይተረፈ ንዑ ፕላን ንክገብር ከማን ኦረዲ ፕላን ኣውፅኤ ኣለኹ መን ፕላን ኣለኹ በካ ይወላ ፕላን ኣውፂእና ከም ስርዓት እዚ ካብ ማይ ድማ ጀሚርና ብኡ ጌርና ምላድ ማንታ ገለ ዝበሃል ቦታታት ኣሎ ገለ ካብ ብገዛ ቃላቲ ገይሩ ፅርግያ ናይ መካይን ዓበይቲ ማለት እዩ ሕጂ እሱራት ገለ ዝነበሩ ገለ ሰባት ንገለ ሓገዝ ትምጥዮምልና እዮም ማለት ጉልበት ናይ ሰብሲ ናይ ግድነት እዩ መደባት ጀሚርና ነርና ሽዑ ካብኡ ኣጋጣሚ ኣብ ሰፕተምበር ማለት እዩ ቅድሚ ሰፕተምበር ገለ ሽዑ ኣነ በቃታ ሕክምና ክሄድ ከም ዘለኒ ስታይ ምሸት ካብ ሰዓት 6 ናይ ምሸት ብዙሕ ይንቀሳቀስ ነይረ ዓይነ ብጣዕሚ ደኽሚ ነይሩ ሽዑ ቀትሪ ጥራሕ ይፅቡቅ እምበሪ ለይቲ ክሳያ ዝደነ በቃ የለ ሕጂ ሽዑ እምበኣር ክሳብ ክንገብራል ተባሂልና ሽዑ ናብ ከይድ ማለት እዩ ናብቲ ሓላፊየ ከይደ ማለት እዩ ነፀላ ኣብ ክፍላይ እዩ ነይሩ እሱ ነፀላ ኣብ ክፍላይ ናይ ምሉእ ሰራየ ፖለቲካል ኮሚሽነር ነይሩ ሕጂ ሽዑ ንዑ ክረክብ ኢለ ሽዑ ናብ በዚ ከባቢ ናይ በዓል ፀለማ ዝነጀው ኣለካ ዓዲ ሰፍኣ ከባቢ ሰምዓሰብ ኣብ ሰምዓሰብ ሽዑ ሓደ መስከረም በዓል ኣብኡ ነብዕል ነፀላ ኣብ ክፍላይ ከዓ ኣብኡ ይመፅእ ማለት እዩ ኣብኡ ሽዑ እታ ደብዳቤ ሂቡ ሽዑ ፅሒፍለይ ደብዳቤ እሱ ከዓ ንሕክምና ማለት እዩ ማያልቦ እያ ነይራ እታ ሕክምና ናህና ናይቲ ከባቢ ነበረት ማያልቦ ሕክምና ከይደ ሕጂ እቲ ሓኪም ተክሳይር እዩ ሰንትራል ሕክምና ሃዋሻይትካ ትኸይድ ናብ ዶክተር መሓመድ ብለኒ ሃዋሻይት ከይደ ማለት ሽዑ ወርሒ 9 ዳርጋ ኣብቲ ፍርቂ ኣጋጣሚ እቱም ዝበልኩ ከማና ኣብቲ ሃዋሻይት እቱም ዝበልኩ ሕክምና ዶክተር መሓመድ ከዓ መጀመርያ ካብ ቤት ማእሰርቲ ወፂአ ከዓኒ 10 መዓልቲ ሕክምና እዩ ዝገበረለይ ዝመንሹ ኣብ ደብረ ዓዲ ሓንስ መሓመድ ይባዕሉ እዩ ጀብዚ ምስ ረኺብኒ እንታይ ዳ ምፅኻይኒ ኢለዮ ታወራት ዝኸብኮ ኢሉ ኣብቲ ናይ ዓይኒ ሓኪም ኣሎ ሓደ ብቲ ናይ ዓይኒ ሓኪም ናይ እዝኒ ናይ ገለ ኣብ ኩሉ ከይድና ኣጋጣሚ ቶዮታ ምሸት ትክወፅእ ነይራ ሽዑ ቀጥታ ፅሒፎም ንከሰላይ ስራ ከይደ ብከሰላ ዘራእኻ ኣብኡ እግራ ተቆልፀት ገለ ተቆልፀት ገለ ናተይ ሕክምና ግን ህዲ ኢልካ ዝኸይድ እዩ ካብኡ ቁርቶ የፅኒሓ ከዓ ካርቱም ሓሊፈ ኣነ ሕጂ ደብዳቤ ስጋብ ከሰላ እያ ነይራታ ኣነ ግን ካርቱም ቢደ ወነነ ከይደ ኣብኡ ከይደ ከማን ቢደ ወነነ ኣብኡ ከማን ሕክምና ፕራይቬት ከማን ናይ ፋሚሊ ናይ ገለ መለ ሕክምና ኩሉ ወዲየ ግን ኮፍ ኢለ ኣይተመለስኩም ኣብኡ ኮፍ ኢለ መሳርፈ እውን ይብሉ ነይሮም በዓል ክቤት ፅሕፈት በዓል ምን ይሓትብሎ ነፍሲ ምሓር እዮ ብስራት ወኪል ቤት ፅሕፈት ዝነበረ ኣብ ሽወደን ሞይቲ ብቀረባ ግዜ ቅድሚ 2 ገለ ዓመት ሕጂ ቶቲል ብገለገለ መፅኡ ናብኡ ረኽበኒ ፍቲ ቤት ፅሕፈት ኣታ ተወልደ ወዳእኻ እንዳ ሕክምና ብለኒ ወዲየ ባብሎ 79 ወርሒ 6 ነይሩ ሽዑ ዳርጋ ልዕሊ 6 7 ወርሒ ገይረ ዘለኹ ሕጂ ነው
حاوية قال لي مو كسلات صنحنا موني برسولان خيري وبقيرنا ميدان أتينا بلن حجي ساعات شعتن ورح شديش تي تجزيت حجي زفول زنا كنا تحت سايد جورل زول جزية سلزنا بري أنا شعوت وتيل حراي ليو مسكدة نيو بسرات أنا كذا ساعات زي حجي يلا هنا بزي مس وتادر دبهال نقرا سراوي دبهال يبلين عند طويل له هيكين نيليو حجي نسوق وكيل بيت صحبة بس ما برحنا تودبي دخيل مو تولدينا هم تخونا دخان كاتو بثري كنا قلايلو تمصارف تطوبيلو كم جبو مصارف بنينيرو أو خلق شعو موسيقى لحاني موسيقى سزلو نايت كلوب موسيقى خصال جميرة مالتي تعدي صبغيو درجة كورحي سبعين ساعة مجمراسي سقاب 8 ورح ديش نيرة مالتي عامة فرعان مالتي نو تحرقن بتقف ناي فتوتي سعودية خاتي مالتي فيزا صبو كل ما صينا ناي سعودية قدميو جن من قدم ناي سعودية مقطعنا أب حدا وان ذكر كنا عدل كلا ناسي أب تصدق خلخا بز خبابي أب زبعل تعزقا غير خبا خلخا اسمران كبابي أن مالتي هو نبويتو لباسي ود لباسي كابي إثيوبيا تقريبا ورح 76 ورح 9 بيلهم تدفتنوا لنا من قصاي لماريم مقتل معتال بزعباسي مغزبلس بزعبا تسرحيت غير مكا في كوادس هوا مش متنسو مالتي سو كلهم تصويعهم كوادس هوا مش متقويتهم لباسي سو أبرام تخلى بغتان عاي تصويعون عاي تصوع عبيلو نخلتين خف هبيلو from A to Z بزعباتها مشين أديس أبابا تزدو قوانفة بمسو كقلت الكاي ود لباسي صراحاني ريبورت تقبلي له نخلتينا بحدا فولي بوتا خوفيلنا تيب بزي قلنا وراتنا دبدب بزي مصحافي حيزي انترفيو كبيرة مالتي درجة هيك حدا 100 بيج سخون بيدي صحف كله نبهبكم مالتي تيب كامل لاي حجي تامشين سلكمي يا قال دحلنا اب كودو خلو وقعويم كيدوم فصام شماغلي مستومنا اي بي ار بي ابالات اب ميدا متيوم لتمشين كفصامكم دلو بقى منغسو كلخم دلو منغسو دحت عليو ጉዳይ ሰውራ ኤርትራ ከመን ክፍታሕ እዩ ዝብል ከም ስርዓት መደብ ይስተገሩ እዚ ኣጥናፉ ኣብ ስልጣን ተመፅኡ ጉዳይ ኤርትራሲ ኢሚዲየትሊ ክፍታሕ እዩ ጥራሕ ንዑ ንምልዓሉ ንሕና ከዓ ትዝኣክል ብረት ኣለና ክላ ኣለና ክስታ ክንገብር ንኽእል ኢና ግን እቲ ናይ ከተማ ስርሒት ግን ተመክሮ ዓቕምን ስለ ዘለኩም ነዛ ጉዳይ እዚኣ ሓቢርና ደ ንሰርሓ ገለ ዝብል መፅኡ ኦኬ ሕራይ ኢሎም ከዓ ትመሪሕነት ሕራይ ኢሉ نسمران كوابيان بعلو ملاكة تخلي نسيو ملاكة تخلي دلو سو أبراهام تخلي دلو سو أبراهام سو ملاكة سو أبراهام تخلي سو مع قدوة فأكال بيوت زلو خاني بصياي عثمان عبد الغادر أبو عفان زلو نزي أنا عيد سوا كدايك سايت قبره أوريدي تسامعون متجمع حجي تحنت قرشي أب تقديدا تفرقة مستنا اي بي ار أبال الله تفرقة خان وردو نتي أرناف زبحال ندي ساعة غيب توهب تبهيلا مساعتهم تتحيزا لها مع سوع الملاكة مالتي حجيت عكيبهم مون بارد نمن سدت تبهيل سواله قلتهم لباسي أدي ساعة خيط كم دلو تبهيلو كم مراحي نسو كم ترناف خينو تلازي تامشين نعون نقورو تبهيلو تفرق قرشي غايباتو مسي بي ار بقى خسر رخو مخانو خا تنجيرو مالتي أو مسكدة خا مساعتهم تراخيب بتا قرشي مسترخبه تمشين كما جيرون كم فوتسونا منغستو سوم ترارادي مالتي جيم سوم ودي مصنعاتهم تغيرو نتا مشين تفصم ግን ማን ያተፈከም አባላት ነን ቶም محار ተስፋይ ወድ በላይ ተስፋይ በላይ ኤልሳማሬ ወድ ባሻይ وجنت كلتي حجي انا قلت لك ساعه تقبرني يا ود باشاي ساب تقدامي تمشين أبتا مشين سي كم زي نبرة جري جزارة أبكي خلي خلوا أنا زفلت قلنا دم دوات مسكولنا ودباشاي بسون كم تمد بيت فلت ميري كوين تاريخ جنها ودباشاي وتينا محار تسفاين بلاين
ገነት ቀለቶን ኤልሳ ማርያም ግን ኣለዋ ማለት እዩ እዚኣ ሕጂ እታ ሚሽን ሕጂ ብዙሕ ትንታነ ኣለዋ እዚ ጉዳይ ስለምንታይ ክፈሽል ክኢሉ እቲ ሚሽን ሕጂ ኣነ እንታይ እየ ዝብሎ ምስለካ ነዚ ቴክኒካዊ ፕሮብለም ነይሩ እዚ እቲ ቴክኒካዊ ፕሮብለም ዝበሃል እቲ ቅድሚኣ ዝነበረት ሚሽን ነይራሲ ክትግበርሲ ማኪና ተዋሂባቶም እታ ማኪና ዝኸዱላስ እንዳኸዱ ከለውሲ ጎማ ነፊሱ ሕጂ ምስ ብረቶም ምስ ገለ መሊኦም እዮም ገለ ዘለዉ ናብቲ ስታይ ደሎን ሚሽን ካ እዮም ክኸዱ ዘለዉ ሕጂ እንታይ ኢሎም ሓሲቦም ሽዑ ተመሊሶም እዮም እታ ሚሽን ተሪፋ ማለት እዩ ሚሽን ሰሪሕና ክንምለስ ከለና ከምኡ ጌራትና ነይራ ተትኸውን ከ ኣብ ስግር ኣቲና ማለት እዩ ፀገም ስለዚ ቅድሚ ሕጂ ከምዚ ገይሮምኩም ሕጂ ከዓ እንታይ ዓይነት ሚሽን እዩ ክትፍፅሙ ደሊኹም ገለ ዝብል ኣርእስቲ ተላዒሉ እዩ ዝብሎ ንሱ ኣርእስቲ ምስ ኣልዓላ ንዕን ከረድእዎን ከኣሳቶም ብፆት ከዓ ክምልሱለን ገለ ክምልሱለን ከዓኒ እቲ ወዲ ንዕኦም ክወስዶም ተባህለ ነታ ማኪና ዝሒዙ ዝመፅዎ ኢፒኣርፒ ኣብቲ ኣብ ደገ ገዛ ማኪና ክሒዙ ክመፅእ እታ ማኪና ሕብራ እንታይ ዓይነት ማኪና ከም ምዃና ሰብ እውን ከሞቱን ገለ መሊኦም ኩሉ ተነጊርዎን ልክዕ ሰዓት ክንዲ እዚኣ ውፅእ ኢልኩም ኣብታ ማኪና ተኺልኩም ተኣትዉ ተባሂሎም ማለት እዩ ሕራይ ኢሉ እዛ ሚሽን እዚኣ እቲ መምርሒ ሂብዎም እዩ ዝኸይድ ሕጂ ምስ ከደ ናቱ ዕማም ከ ኣለዎ ሕጂ ምስቶም ካልኦት ኣባላት ኢፒኣርፒ ኮይኑ ዕማም ክገብሮ ዘለዎ ኣብ ካልእ ተሰቂሉ ሕጂ ነቲ ቦታታት ድፍዓት ዝበልዎ እንዳዘረ ከሎ ተረኣየስ በይኑ እቲ ሓደ ሰብ እቲ በዓል እቲ ተለኣኸ ናብ በዓል ብፃይ ሓደ ብኣካል ብሂወት ኣሎ ሕጂ ብጀርመን ኣሎ መሓር ተስፋይ እኮ እዚኣቶም ደየለዉ እታ ማኪና ወዲ ለባሲ ዝረኣየስ ደየለዉ ሽዑ ተጠውዩ መፂኡ በታ ድሕሪታ ማኪና ከፊቱ ኮፍ ኢሉ ብድሕሪት ኮፍ ኢሉ እንታይ ነገር ኢልዎ ኣይመፁንን መፅአን ኣለኹ ኣነ እታ ቦታ ኢልዎ በላሓና ኣነ ክፍፅማ እታ ምሽን ብኣርቤጅ ሰበን ተባህለ ብካላሽን ኮይና ማለት እዩ ሕጂ እታ ካላሽ ከምዘይ ትዕወት ማለት ከምቲ ትድለ ዘይተዓወተት ብካላሽን መንባረ እያ ግን መንግስቱ ኣበየነይቲ ማኪና ከም ዘሎ ኦረዲ ፈሊጦም ኣሎ በታ ሓበሬታ ናይ ላምፓሊና ገለ ዝነበረ ካብቲ ኣፍ ደገ ጌት ክወፅእ ከሎ ኣበየነይቲ 4 ደን ዝወፃእ ኣበየነይቲ ከም ዘሎ ተነጊሩ እዩ ዳሕራይ ጎይቶኦም በታ ማኪና ስዒቦ ጎኑ ጎኑ ኸይዱ ብካላሽን ገይሩ ሃሪቦዎ ማለት እዩ ኣብዚኣ መንግስቱ ብእውነት ድሒኑ እዩ መንግስቱ ተሃሪሙ በዚታቱ ቁርተይ ከም ጨለት ዝኸበብ ማዕኮሩ ተሃሪሙ እምበሪ እቶም ክልተ ብቅድሚት ዝነበሩ ኣውቲስታንት ገለ ግን ሓደ ቅሳቶም ውሳይ ኮይኖም እዮም እታ ጉዳይ እታ ፍሽልት ማለት ኣለካ ምሽ እቲ ኩነታት ብሰንኪ ዘይምርዳእ እዩ ማለት እዩ ከሎ ቴክኒካል እንታይ ዝበሃል ስለ ዝነበረ እዩ እምበሪ እቲ ሚሽን ብተዓወተ ነይሩ ብዓብዩ ብኣርቤት ሰበን ነይሩ ተትኸውን እናታ ሓንቲ ምስ ሃረምካዮ ንኩለን ይድልከመ ንኹም ኣንስብ ኣለካ ምሽ እቲ ነይሩ እዚ ሕጂ ካብ ቃል ጋብ ስውእ ጎይቶኦም ለባሲ ዝረኸብክዎ እዩ ስታይ ግን እሱ ንዓታቶም ከም ተጋደልቲ ንፉዓት ጀጋኑ ተጋደልቲ ሓያላት ከም ምዃኖም እዩ ዝገልጽ ግን ነታ ምሸት ነታ ኣኼባ ገይሮም ዝገበርዋ ዲስካስ ዝገበርዋ ንሳ ግን ናይ ብሓቂ ነቲ ኩሉ ስራሓት ዘፍሸለት ኮይና ደረኺባ ግን ወላ ሓንቲ ዝገበርዎ ምርሳ የለን ምስ መፁ ጥራሕ ኣብ ከሎ ክሳ ገይሮም እዮም ክሳ ገይሮም ምክንያቱ ሳብ ከቢድ ስራሕ ኢኻ ትሰዶም ዘለኻ ወላ ሓንቲ ከቢድ እዩ ንማእከል ሃገር ንኢትዮጵያ እሞ መራሒ ሃገር ከቆት ማለት እቲ ኣጋጣሚ ናቶም ሚሽን ስለ ዘይኮነ ባዕልካ ትገብሮ ሚሽን ኣይኮነ ናይ ካልእ ሚሽን ስለ ዝኾነ እምበር ናትካ ሚሽን ተትኸውን እኮ ፖስትፖንድ ትገብሮ ኢኻ ግን ኦረዲ ክሳይ ሰብ ኮይኖም ደንጊዮም ዝሕር መፂኦም ካኸሲ ተኸታትልካ መፂኻስ ሓደ ነገር ፖስትፖንድ ትገብሮ ትኽእል ኢኻ እዚኣ ግን ኦረዲ ስታይ ስለ ዝኾነት እያ ናይ ምስ ኢፒኣርፒ ንገብራ ስለ ዝነበርና እታ ሚሽን ስለዚ ጎይቶኦም ለባሲ ካብኣ ወፂስ እንደገና እንዮም ምስከና ካልኣይ ግዜ ባሽዑ ብገለ መልእኽቲ ንኣዲስ ኣበባ ሰዲዶሞ ኣብ ኣዲስ ኣበባ ተይተሓዝ ኮፍ ኢሉ ከሎ መፂኦም ሒዝዎ ኣብኣ ከዓኒ ማለት መስዋእቲ ግን ከምቲ ወረ ንሰምዖ መንግስቱ እውን ብኣካል ረኺብዎ ጅግና ምዃኑ ገሊፁሉ እዩ ዝበሃል ኣብ መጨረሻ ኣብ ቤታዊ ስጉምቲ ተወሲድዎ ማለት እዩ
لعل سلز دلخ مخنيات بعلو بأكلون سلز حبر هو كابري باكل بحبر بتخالق مت زناي السودان قعزة تودي السعودية أب كباب 8 دن مود 8 تأتي الله ورا شدشته ورا شدشة الحريو أنا يوتي هوت قصيلات محبراوي هوت قون فتناي سنة طبب كنمت أب من مسرات دهاي بحلي إيرترا معاس نيرو تحسب كابي منشو مسارارتا قرصن قاوما نايتا غجل انتاي مسل بدحريو زقصله قلحات نطفتاتا خا هو بحكي هو قداسي انتاي مسلك شعون احنا اب السودان بسعوديه مساته خوسي بزحات موزيقኛታት እዮም ነይሮም ግን ኣብ ተዓዲስ ከምቲ ኣብ ሱዳን ትፃወቶ ኣብ ካልእ ዓድታት ትፃወቶ ምስ ገለ ተሓዊስካ ምስ ገለስ ኣይኮነን ናትካ ግሩፕ ጌርካ ከዓኒ ከተውፅእ ከዓኒ ብነፅነት ትሰርሓሉ ከም ድላይካ ኣይኮነን ተዓዲ ሓቃሓሽ ግን እንታይ ጌርና መጀመርያ ቅድሚ ድሃይ ባህር ኤርትራ ምስራትና ኣነን ተኽለ ተስፋንኪኤልን ተስፋ ልደትን ሓደ ከዓኒ ማሕሙድ ሽሙ ኦርጋኒስታ ኮይና ንሓደ ስብፃይና ተኽለ በርሀ ሽሙ ሓንቲ ካሴት ጌርናሉ ማለት እዩ እሱልካ ምክንያቱ እቲ ግዜ እቲ ብናይ ኣምሓርኛ ብናይ ወፃኢ ሙዚቃታት ኩኑ ገለ እዩ ኢና ተዓብሊልና ነርና ንሕና ትግርኛ እሞ ከዓ እቶም ኩሎም ዓበይቲ ደረፍትና ኣብኡ ከለዉ ገለ ካሴታት ይወፅእ ነይሩ ናይ በረኸት ማለት ካሴታት ይወፅእ ነይሩ ቁርተይ ከምቲ ናይ ኣምሓርኛ ግን ኣይኮነን ስለዚ ስለምንታይ ኢና ንሕና ሓደ ነገር ዘይንገብር ተባሂልና ሸው በረኸት መንግስቲ ኣሎ ኣስገዶም ኣሎ ቶ የማነ ኣሎ ቱሉ ሓይሎ ገብሩ ኣሎ ኩሎም ቶም ደረፍቲ ኣለዉ ሙሉኦም ስለምንታይ ኢና ሓደ ነገር ዘይንገብር እሞ በኣርሓላይ ተባሂሉ እሞ ኣኼባ ኣኼባ ፀዊዕና ኣብ እንዳ በረኸት መንግስቲ ኣብ እዩ ኩላህና ተኣኪብና ማለት እዩ ዳርጋ ኩላህና ብጀካ ንሓይሎ ገብሩን በዓል ዮኑስ እብራሂም ኣብደላ ኣቡበከር ኣብ ደማም ወዲ ገብሩ ኣብኡ ኣብ ሪያድ ስለ ዝነበሩ ንሕና ከም ድሃይ ባህሊ ኤርትራ ንብል ንገብር ከም ዘለና ከም ሓበሬታ ዋሂቦም እዩ ኣጋጣሚ ግን ኣብቲ ኣኼባ ዝገበርና ግን ኣይነበሩን ወላ ምንሽሙ ከማን ሓጎስ ብርሃነ ወላ ሓዉ ሳሚ ብርሃነ ኣይነበሩን ኣብቲ ኣኼባ በዓል ኣብራር ዑስማን ኣብኡ ነይሩ ኣብራር ዑስማን ግን ዕዱም ነይሩ ለካ ምሽ ከም ኣባል እጅቶም ኣብኡ ነበርና ግን ኣብ ጅዳ ዝነበርና ግን ንኣብነት ብሙዚቃ ወገን ድሕሪኢኻ ኣነ ተስፋ ልደት ኢንጂነር ኣስገዶም ነጋሽ መሐመድ ብርሃነ ወድጌ ተወልደ ርእሶም ፀጋይ ተስፋይ ተስፋ ልደት ኣብርሃም ቢለ ተኽለ ተስፋንኪኤል እዞም ሙዚቀኛታት ብሓደ እምባይ ሃብቱ ዑስማን ዓብደረሒም حسين محمد علي ካልኦት እውን ብዙሓት ኣልኣሚል እውን ነይሩ እንዲ ግን ምሳና ኣይነበረን ምስታ ድሓይ ባህሊ ኤርትራ ኣይነበረን ምስታ ዳሕራይ ካልኣይቲ ተፈጢር ነበረት እያ ኮይኑ ተሪፉ ግን እታ ድሃይ ተመስሪታ ማለት እዩ ኣጋጣሚ ብኣቦ ወንበር ናይ መሪፅና ሽዑ መን ይኸትሎ መሪፅና ማለት እዩ ንበረኸት መንግስቲ ኣብ ረኸባ በረኸት መንግስቲ ኣብ ምክትሉ ከዓኒ ብርሃነ ወድጌ ጌርና እየ ነርና ካብኡ ኣብ መንጎ ከም ገለ ኮይኑ ሱዳን ከይዱ በረኸት ንሱዳን ምስ ከደ ዳግም እንደገና ዳግም ስርዕ ጌርና ወድጌ ኣብ ቦምበር ኮይኑ ኣነ ምክትታና ሓነ ዋና ፀሓፍ ኮይና እታ ባንድ ሕጂ ሙላኣትና ቀጭና ማለት እዩ 86 ባርያ ምሳና ኣሎ ሸው ባርያ ኣብ መንጎ የማነ ገብረ ሚካኤል ኣብ መንጎ እዩ እዚ ካባና ዝፍለ ክፍለ ከሎ ግን ብምኹኒ ማለት ቅቡል ምኹኒ ባንዲ ፀሊእዎ ነቲ ማሕበር ምስ ዘይኮነስ ንሕና እቶም ዝነበርና ኩላህና ኣብኣ ዝነበርና ሙዚቀኛታት ነበርና ብሙልኣትና ሓደ የቡን ኣገዳሲ ሰብ ኣይዘከርክዎን ነፍስሄር ሓርበኛ መን ኢኻ ትብሎ እዚ ሃይለ መለኮት ቢተው መራሕ መደብና እዩ ነይሩ ሰኣላይ እዩ
ገጣማይ እዩ ብጣዕሚ ሓያል ዝኾነ ሰብ እዩ ነይሩ ሕጂ እዚኦም እምበር ክሳይ ንግበር ተባሂልና ሽዑ ባርያ ብለና ኣኼባ መፅዩ ኣብ ልምምድ እንዳገበርና ከለና ዕድል ሃቡኒ ሓንቲ ዘረባ ኣላት ንገለ ኢሉ ኣኼባ ሽዑ ንገብር ማለት እዩ ኣነ እሲ ሂወተይ ካብ ስነ ጥበብ እየ ኣብ ሙዚቃ እየ ካልእ የብለይን ንስኻትኩም ሰሪሕኩም ተኣትዉ ፅባሕ ንጎ ኣነ መገሻ እንድሕር መፂኒ ጠለብ ስራሕ ኣሜሪካ ድዩ ዓጥልያን ድዩ ወላ ዝኾነ ቦታ እንድሕር መፂኒ እሲ ናተይ ባንዲ ገይረ ክኸይድ ይደሊ ንዑና ኢለኩም ዝኾነ ግዜ ክኸዱ ትኽእሉን እዮም ስለዚ ፍቓድኩም ድሕር ኮይኑ ሲ ኣነስ ንዓይ ትኸውን ሓንቲ ናይ ባንዲ ክፈጥር ካብኡ ሽዑ ስታይሉ ብፅቡቅ እታ ጉዳይ ኣና ከዓ ተቐቢልናዮ ፅቡቅ ሓሳብ እዩ ፅቡቅ ኣለኻ ኢልናዮ በጋጣሚ ሽዑ እታ ዘመን ትብል ካሴቱ ሽዓ ትግበር ነይራ ደማም ከይዱ ሕጂ ሽዑ ኣጋጣሚ ከዓ ዳሕራይ መፂኦም በዓል ዓብደላ ጅዳ መፂኦም ሃይለ ገብሩ ሓጎስ ኩሎም መፂኦም ኣልኣሚል ከዓ ምስኦም ተሓዊሱ እቲኣ ናይ ዘመን ትበሃል ሓውሲ ግን ካልእ ሽም ነይርዋ ምስለና ሃገራውያን ዶ ገለገለ ትብል ኮይኖም ግሩፖ ኮይኖም 87 ንሕና ከምቲ ድሃይ ተመስረተትሉ ምክንያቱ ነቲ ዝነበረ ፀቕጢ ናይ ኣምሓራ ክሳይ ንግባር ንዑ ንምብዳህ እዩ ኤንወይ ተበዲሁ ከዓ እዩ ኩሎም ከዓ ካሴት ደይገበረ ከዓ ደርፊ ይነበረን ብምሎም ቶም ደረፍቲ ሕጂ 87 ይመፅእ 87 ከዓኒ ጉዕዞ ንዓጢልያንን ንጀርመንን ይኸውን ማለት እዩ ክልቲአን ማለት እዩ ተጋድሎ ሓይንስራ ዕድመ ሰዱልና ህዝባዊ ግንባር ከዓ ዕድመ ሰዱልና ንክልቲኦም ከዓ ንቕበሎም ንሕና ኩላህና ንሕና ከም ሃገራውያን ኣብ ዝኾነ ዳስና ኤርትራውያን ንፅቡቅ ጥራሕ ንሃገር ይኹን እምበር ብኡ ምክንያት ቪዛ ካብ ጀርመን ተላኢኹ ንሕና ይድንጉ ማለት እዩ ናይ ድሃይ ናይ በዓል የማነ ግን መፂኡ ውሕዳት ከዓ ስለ ዝኾኑ ንሕና ብዙሓት ኢና ንሶም ግን ውሕዳት እዮም ነይሮም ቪዛ መፂዎም ቪዛ ካብ ጅዳ ኣውቂዖም ዓጢልያን ቦሎኛ ከይዶም ካብ ቦሎኛ ከዓ ሽዑ ተኺሎም ከዓ ንጀርመን ከዱ ንሕና 87 ፌስቲቫል ናይ ጀብሃ ኣብ ፍራንክፈርት ተገብረ ኣይተሳተፍናየን ምክንያቱ ቪዛ ይረኸብናን ኣብ ቦሎኛ ተፃዊትና ወለና ቦሎኛ ዓጥለና ተፃዊትና እንደገና ስዑድያና ተመሊስና 88 ትመፅእ ማለት 88 ግን ንሕና ቪዛ ካብ ዓጢልያን ክንወስዶ ተገይሩ ንሳቶም ግን ካብ ጅዳ ወሲዶም ቅድሚ ዓመት ወሲዶም ስለ ዝነበሩ ብዘይ ሓደ ኮምፕሊሜንት ሂቦም ቪዛ ሂቦም ጥራሕተን ሊስታ ድብዳቤ ከብኞም መፅያ ተሰዲዳ ካብ ወፃኢ ጉዳይ ናይ ምንሹ ናይ ጀርመን ተሰዲዳቶም ሊስታ ናይቶም ሰባት ከይዶም ኣብቲ ኤምባሲ ኼሳ ገይሮም ይቦሞም ንዓና ግን ኣብ ዓጢልያን እዩ ተገይሩ ቦሎኛ ተፃዊትና ወዲእና ሚላኖ ምስ ተፃወትና ኣነ ኩሉ ፓስፖርታት ናይ ውፃትና ሒዘ ሮማ መፅአ ቪዛ ውቅዕ ኣነ ከዓ ንጀርመን ከዓ ሒድና ጀርመን ኣቲና ክልቴና ማለት እዩ በዓል የማንን ንሕናን 87 ብሓሳብ ተፃዊትና ማለት እዩ ኣብኡ ማለት እዩ ፅቡቅ ስታይል ስታይ እዩ ተገይሩ ዳሕራይ ቀፀለትን ከም ድሃይ ናብኡ ክትኸይድ ምክንያቱ እቲ ኣብ 88 ዝኸድናሉ ኣብ ድሕሪኦም ኢና ተፃዊትና ንሕና ሙዚቃ ድሕሪ በዓል ባርያ እዮም ተፃወት እዮም ንሕና ከዓ ድሕሪኦም ኢና ተፃዊትና ኣስገዶም ሕጂ እታ ጎሚዳ ኢሉ እንዳደረፈ ከሎስ ሓንቲ ካብኡ ኣብቲ ማለት ካብቶም ኣብኡ ነቲ ፀጥታ ዝሕሉ ገለ ዝሕሉ ናይቲ ዝነበረ ፌስቲቫል ኣስገዶም ሲን ነቲ ውድብ ፀርፍ ከም ዘሎ እቲ ጎሚዳ ገረታ ደርፍስ ከም ፀርፊ ገብር ዘሎ ጌራ ነጊራቶ ንሓደ ካብቶም ናይ ፀጥታ ዝተወዱ መፅኡ ሳብ እዝኒ መፅኡ ነስገዶም እዛ ደርፊ ጠጠው ኣበላ ኢልዎ ሕጂ ሕሶ ኣበኻ ኣብ ስቴጅ እናፃወቶ ከሎ ሞዲ ዘርፊ ትባህላ ጎሚዳ ዳ ጎሚዳሲ ንመን እንታይ ንመን ይደርፍ ዘሎ ነቲ ሰራዊት እኮ ደርፈሉ ዘሎ ማዕስ ፀርፍ ኣሎ ሰራዊት ጅግና እዩ ዝብል ዘሎ እንታይ እዩ ሞድኩም ምባል ኣይተረድኦም እዩ ዝኾነ ኮይኑ ናዕቡ ክትክሳብ ገይራ ማለት እታ ጉዳይ መንሳይ ሽዑ ነታ ስታይ ዓፂዋ ነታ መጋረጃ ኣብኡ ክንደይ ባእሲና ጌርና ክሓሽ ሕጂ ዳሕራይ ግን ናይ ባሓቂ ቀፂሉት ሙዚቃ ቀፂልና መደብና ወዲና ፀብሒቱ ኣኼባ ተፀዊዑ ሶሪ ብከቢድ ዝነበረ ሶሪ ነቲ ወዲ እውን ፀዊዖም ኣሰናቢቶሞ ንዓና ፅቡቅ ሶሪ የቕሬታ ናይ ሓቂ ሕማቅ ተገይሩ ተባሂሉ ሶሪ ተባሂልና
بساجنا بدحري أشعو أنا ترى خيد نيرة بولونيا مش خيد كخيد دحر كوينا أنا خيد في خيدة كأو بولونيا ودي قلت تبي خاني بيني ساكسفوني حيزة خاني جرمن خيد جرمن صايت خان حتى لين ملس يماني أو يمانون نخيد أبرار عثمان بعد نجاشتكي جرمتات كلهم أبجباهم تغنيرهم أنا ترى بولونيا هيدا كأوان تجنا أود مثلنور سيو نايدهاي كساب بولونيا خيدكا مرأي عبي أثر زلو صح حمش عامت تسنيدي حمش عامت كاب سمانة شوعتن سقاب تسعن حدن أوه حجي أبتي ناي تسعن حدن كأخدمت مخنياتو أي تباتخ كان أبت طبب أفرن دافرخا متيخا كسابتي موداتا ستيش تصوت نيركا إخا أب سعودية مالتي ولاون دحر انت كأت منأسياتون تأرنيفكم تبهروا نمفلاتون تعرتها تقبروا نيكم زي دمر مرة بيلكا ناي سنيت باند نتفتات كأ هو حجي لكايو خم دحري سعودية مستملسنا تغنتات كاني ناتشنت مسمت قلبوا صوتنا قاليهم تخدو ولا ودقن جزارسو كابولنيا يو تاريخ زمان شاعتن دي غير سيفو غيري خيدو ودقون تفلينا مالتي هايلو ملوكتون كيدو تفلينا سبات كفلي جميرهم بخستاين نبادو مغشا خودو قلب جمرو أنا إنجينير أسكدوم تول درسوم تسفالدت فيزيكال انكاساس نبرنا مالتي موزيوم دا مسكال كستايني وقبرسي حداس باند دين فتر سنيت نبرلا موني بان فتر شعو قاطامي محبركم ناي إيرترا نبجمع راجزي 95 يزخفت أب سعودية أوفيشالي وقعوي شعو غاتا باند سنيت باند شعو يا فتر أبا خلا نايت محبركم قالوت موزيكانياتاتون أو زنبارو موزيكانياتات قلي نحن نساتب محبر موزيكانياتاتون يقبرنا محبركم محبر موزيكانياتان هاجراوت محبر موزيكانياتات نيرترا خاني كان وكل تبعلنا انجينير اسكولومن أنا مالتي أو وكلت خينا همان لعلى 50 قالوا زخونو أبرات موزيكانياتات إرنيفا محبر موزيكانياتات نيرترا تبعلنا نيرا أبرياد اللو أبجدها حالنا سلازي تا سينيت باند خويناس كالوت مسلم كالوت بانتاتوني تاسكينيت بان مالسي تا دهاي تكأت مالتي أبا هلا أنا إنجينير أسكودهم تسفالدت خوينا نانصات نيرنا تولدر سوم دحرت أنا تم نسيات كأبو إندا وسخنا ندابلنا متس حتى حيش سقاب موداتا زمتاني كابسان حمشين كابتاوتا تا محبركم أول نايتا بايتو إنيري نايت محبركم أبتخلوا صراحتنا هي مكسعساتون نساتف نوركي مالتي كم أبال نايتي محبوركم أبال سي ساتف بخابتي كل مكسعساتي بعلات فيستيفالات كأني حمشت انتن بعلات هلاتنا تاناي ديكون سيالاتنا تاناي ناتسنة هلاتنا ورشديش تاناي سماعات هالو ورشوعات أنا هنان تايد بهالنير فيستيفال شعو ورشوعات نيرو زيتات كأنه كل جزء زملوا عني عمام قال لنا تحرقن درجة بتاع في البهلي درجة بيني يعني تعريفه مالتي بتاع ستاي من سياتي كنهم نيرون بزحات بعض قبر الأول ما تيجي كابزي سايقين بتشينا ونيرون سنة نيرو قالوا من ساعة أو تفوتهم فعت عرفت نيرون من ساعة ناشتو دكنا ناي محبر تاسينيت يا بقى تاسينيت باند قالت بهلنا سقابت مال سقاب أنا زملت كلتشحن 10 شمونتن ودي بتصبوا على السنة بتومني نايب حكي تصبوا جيروم هياب هيبوم قال هيبوم يوم فاني يوم محاوركم من تقنسليان بملوتي هاي امباسي كاو تغيلاني كلتشحن 10 شعاتن جنواري 14 تالي الاسمر عمتي مالتي قوي حفا بيلو شقوط او جوابي صبو إذا حجي أب أخيبا حدا نايتي مرحلة أخيبا مخاني تفتشهم كلهم آتيهم بجاكا رصاصين ورقات تليكوي نقال حانت زي بلو ماو يسنبودو مالتي أخبت أخيبا فقادي لو وچيلو بدأ تحريت كيلو كنتو أخلو بعد بلا بكا
ሰላም ዝኸበርኩም ተኸታተልትና ኣብ ዘለኹሞ ሰላምን ኣሳልጦን ዘለዎ ሂወት ክትመርሑ ሰብ ተስፋ ኢና ከም እትከታተልዎ ዘለኹም ኣብዛ መደብና ዝተፈላለዩ ኣጋይሽ እንዳዓደምና ኢና ንዕላል ናይ ታሪክ ካልእ ናይ ተመክሮ ሂወታቶም ነካይድ ዘለና ኣብ ዝሓለፈ ኣብ 4 ክፋላት ምስ ገዲም ሙዚቀኛን ተጋዳላይን ተወልደ ገረዝጋቢሄር ዘካየድናዮ ሰፊሕ ዕላል ብዙሕ ግብረ መልሲ ረኺቡ ብዙሓት ሰዓብቲ እውን ብተምሳጥ ካብ ዝተኸታተልዎ መደብና እዩ ነይሩ ብመሰረት እዚ ከዓ ካብቲ ዝመፀና ርእቶታት ፅሒፍኩም ዲኹም ደው ኢልኩም ብዝሓበርኩምና መሰረት ወይ ብኣካል ረኺብኩም ዝያዳ ክበርህ ኣለዎ ወላ ተወልደ ብኣካል ዘይነበረሉ ይኹን ግን ኣብቲ ከባቢ ምክንያቱ እቶም ብፆቱ ስለ ዝሰርሕዎ ታሪክ ክንፈልጦ ኣለና እትብልዎ ብዙሕ ናይ ታሪክ ፍጻሜታት ብፍላይ ምዝ ናይ ከተማ ስርሒታት ናይ ፈዳይን ዝምልከት ነይሩ እሞ ንዑ ከዓ ደጊምና ዝያዳ ኣንፋቲ ብዝኾነ መንገዱ ንኸነልዕሎ ኢና ንመበል 5 ግዜ ምስ ተወልደ ተራኺብና ዘለና እዚ ነካይዶ ዘለና ዕላል ብቐንዱ እንታይ እዩ ተወልደ ዝህቦ ሓበሬታ ዝያዳ ንተመራምርቲ ወይ እውን ካልኦት ኣብቲ ከባቢ ፍጻመ ፍልጠት ዘለዎም ወይ ዝያዳ ንሕና ብከምዚ መንገዲ ንጥምቶ ኢና ንዝብሉ ንኸተባብዕ ንኽድርኽ እሞ በዝን በትን ተመላሊኡ ከዓ እቲ ታሪክ ሓደ ምልኣት ዘለዎ ስእሊ ምእንቲ ንኽንሕዝ እቲ ዕላምኡ ብመሰረት እዚ ክንብለኩም ፀናሕና ኢና ተራኺብና ዘለና ተወልደ ከዓ ፍቃደኛ ኮይኑ ነዞም ገለ ፍጻሜታት ብፍላይ ናይ ፈዳኢን ናይ ተጋድሎ ሓርነት ኣብ ውሽጢ ኣስመራን ከባቢኣን ዝግበር ብዛዕባ ዝነበረ ንጥፈታት ኣብ ታሪክ እንፈልጦም ፍጻሜታት ንዕኦም ናቱ መረዳእታን ፍልጠትን ከካፍለና እዩ ምሳና ዘሎ እቶም ኣብቲ ፍጻሜ ዝነበሩ ዝበዝሑ ዝተሰዊኦም እዮም ውሕዳት እውን ሓደ ክልተ ካብ ዝተፈላለየ ክርናዕ ናይ ዓለም ነብሩ ስለዉ ተወልደ መበገስ ሓሳብ ክህብ እዩ ካልኦት ከዓ እንዳመልኡ እቲ ታሪክ ሓደ ምልኣት ንምትሓዝ ኢና ተራኺብና ዘለና ከምዚ ክጠቕሶ ዝፀናሕኩ ከም ወትሩ ክሳብ መወዳእታ ምሳና ክፀንሑ ናይ ወትሮ ዕድሜና እዩ ንምክትታልኩም እዚ ትገብርዎ ዘለኹም እቲ ሓሳባት መሃብ ተገዲስኩም ኣብቲ ታሪክ ክንድኡ ዓይነት ተገዳስነት ኣርእኹም ታሪክ ውልቀ ሰባት ወላ ግበርዎ መወዳእቱ ናይ ሃገር ግምጃ እዩ ዝብል መንፈስ ተደሪኽኩም ትገብርዎ ዘለኹም ንጡፍ ሙቕ ምትሕብባር ከዓ ደጋጊምና ነመስግን እሞ ግዜ ከይወስደልኩም ናብ ዕላልና ክንኣቱ ኢና ተወልደ ደጋጊመ ብሽመይን ብሽም ኩሎም ተዓዘብትናን ከመስግነካ ፍቐደለይ ልዕሊ ኩሉ ግዜኻ ወፊኻ ነፃ ኮይንካ ከምዚ ዓይነት ሓሳብ ምስ መፀ ወሸለውካ ኣነ ክፈልጦ ዝኽእል ነገር ከካፍል ኢልካ ንመበል 5 ሰዓት ኢና ንራኸብ ዘለና እሞ ይቐኒልና ክብረት ሃበልና ብቐንዱ ከምዚ ክጠቕሶ ዝፀናሕኩ እዚ ናይ ሕጂ ርክብና ተወልደ እንታይ እዩ ገሊኡ ብኣካል ስኻ ዝነበርካሉ ፍጻሜታት እዩ ትኻልእ ግን ብፆትካ ዝፈፀሞ እሞ ፈረስታን ቀዳማይ ጭብጢ ሓበሬታ ዘለካ ባዕሎም ካብ ቃሎም ትረኽቦ ዝነበርካ ወይ ትከታተሎ ዝነበርካ ስለ ዝኾነ ሓደ ስእሊ ንምትሓዝ እዩ ተወልደ ትህቦ ሓበሬታ ካልኦት እውን እንዳመልኡሉ መወዳእትኡ እቲ ዕላምኡ ንሰነድ እንዲና ንሰርሕ ዘለና ተወልደ ትህቦ ካልኦት እንዳወሰኹ ንክህብትሞ ንከዕምቕዎ ይህን ምሂን ንክንበሃለሉ እሞ በዚ መንፈስ እዚ ፍቃደኛ ኮይንካ ምርኻብና ይመስግን ናብ ሕቶታትና ክኣቱ ሕጂ እንታይ ኣነ ኢለ ምናልባት ካብቲ ዋላ ምስ ገለ ነቲ ኢንተርቪው ዝተኸታተሉ ክንዕልል ከለና ገሊኡ ገለብሎ እዩ ከም ብሱር ምእንቲ ክንሕዞ ቸንቶካትሮ ሓንትላ ናይ ከተማን ከባቢኡን ስርሒታት ሓንፃፂትን ፈጻሚትን ትበሃል ዝነበረት ሓደ መዓሲዩ ኣቃውማኣ ቅርፃ እንታይ ይመስል ድሕሪ ቸንቶካትሮ ከዓ ድሕሪ ካልኣይ ጉባኤ ናይ ተጋድሎ ሓርነት ከዓ እታ ጋንታ 62 ከዓ መፅያ ከም ቅርፂ ማለት እዩ ሕጂ እዚአን ኣመፃፅአን ትዝርግሐን ስእለን እንታይ ይመስል ምናልባት ሓደ ከም መንፀፍ መበገሲ ክንሕዞ ካብቲ ንስኻ ዘርከብካሉ ይቐኒለይ ደጊምና ከማን ምርኻብና ብዛይ ሳሙኤል ዝኾነ ኮይኑ እቲያ ቸንቶኳትሮ ኣቐዲማ ኣብ 74 እያ ተመስሪታ ማለት እዩ ኣብ 74 እታ ማለት ሲ ምሕፃፅ ምፍፃምን ኣካል ምስ 62 እያ ትመፅእ ቸንቶኳትሮ ግን ኖርማል ኣብኡ ካላ ብ 74
ኣብዚ ከባቢ ሰሓርቲ እዩ እቲ ቀንዲ ናታ መደበር ነይሩ። ብስውእ ሓድሽ ወልደ ገርግሽ እያ ትምራሕ። ምስኣ እውን በዓል ሲማስ ገዶም በዓሉ ስውእ ኣብርሃም ተኽለ ታረቀ በራኺ ነብሴር ታረቀ በራኺ ካልኦት እውን ዘለዋ ማለት እዩ ከም ሓለፍቲ ኮይኖም ወይ ድማ ጠርነፍቲ ኮይኖም ዝነበሩ እዮም። ካልእ ግን እቲ ቸንተኳትሮ ክበሃል ከሎ ብመሰረቱ ቸንተኳትሮ ስለምንታይ ተባሂላ ክማን ክትበሃል ቸንተኳትሮ ሲ ኣብ ዓንቀጻት ናይ ሕጊ ቤት ፍርዲ ሕጊ ካብ ጢልያን ኣትሒዝካ ኣርቲክሎ ቸንተኳትሮ ዓንቀጽ 104 ሞት እያ ትብል። ሕጂ እዚኣ ከዓኒ ክፍል መስዋእቲ እያ። እዛ ናትና እዛ ቸንተኳትሮ ክፍል መስዋእቲ እያ። እቶም ኣብኣ ዘለዉ ብፆት ብምልኣቶም ንመስዋእቲ ድልዋት እዮም ማለት ሲ ንመስዋእቲ ብካልእ የብላን ምልክት ንሳ ምክንያቱ ፈዳኢ ኮንካ ንከተማ እንድሕር ኣቲኻ ሲ ብየማና ኢትካ ሽጉጥ ኣሎ በዛ ፀጋሚት ኢኻ ትንፋስካ እያ እዚኣ ድሕር ደየላ እዚኣ ከይዳ ኣላ ማለት እዩ። ስለዚ መስዋእቲ ንከተማ ምእታው ማለት ንመስዋእቲ ኢኻ ትኣቱ። እዚ ብቃል ብደገ ስዊሳይድ ዝበሃል ገለ ዝበሃል ኖ ኦረዲ እስኻ ነብስኻ ስዊሳይድ ጌርካ ወፊኻ ኢኻ ትኣቱ ዘለካ። እዚኣ ቸንተኳትሮ ሕጂ ከም ዝበልኮ ኣብ 74 ተመስሪታ ትኸይድ ኩሎም በዓል ስውእ ኣብርሃም ተኽለ ዘለዎ በዓል ስውእ ኣርኣያ በዓል ሳልሕ በላይ ስውኣት እዚኦም ኩሎም እዚኦም ከምቲ ቀዲምካ ዝበልካዮ ስውኣት እዮም። ብዙሓት ስውኣት ኣለዉ። እንዳቐፀለት ኮላ ግን 74 ድሮ ከማን ሽዑ እዚ ኩነታት ናይ ክስታይ ምስ መፀ እዚ ናይ ወርሒ 2 ዝነበረ እዚ ናይ ሓድሽ ኩናት ገለምለት ዝተጀመረ ካብኡ ሽዑ ተጠርኒፉ ቀዲሙ ቅድሚ ቸንተኳትሮ ከማን ዝተፈላለየ ቦታታት ንኣብነት ከባቢ መንደፈራን ዓዲ ኋላን በዚ ከባቢ ኩሉ ብባርካ በዓል ዑርደት ኢልካ በዓል ስታይ ብዝተፈላለዩ ንናቶም ምሳይ ዘለዎ በዓል ሮምሳዕ ገልምልታት ፈዳኢም እውን ኣብተን ከተማታት ካልኦት ከተማታት ኣለዉ። እዚኣ ፍለይቲ ቸንተኳትሮ እዚኣ ናይ ኣስመራን ከባቢያ ከምኡ ናብ ሰምሃር እውን ኣለዉና። ዝኾነ ኮይኑ ሕጂ እታ ቸንተኳትሮ ሲ ዕድሚኣ ዳርጋ ናይ 74 ናብ 74 ዳርጋ ክፍሊ መወዳእታ እዩ እቲ ክሳይ ብቅድም ግን ብፋሕ ዝበላ በብናታቶም ንኣብነት ብመንደፈራ በዓል ተስፋይ ተኽልዝጊ በዚ ከበሳ እውን ነይሮም ዝተፈላለያ ክሳይ ስለ ዝነበሩ ጠቕሊላ ዝኸደት ኣብቲ መወዳእታ ሽዑ ናይ ካብ ኣኮሎ ግዛይ ዝመፁ እውን ነይሮም ሓድሽ ንገዛ ርሱ ካብ ኣኮሎ ግዛይ ካብ በዓልቲ ዶክተር ፍፁም ዝነበርዎ ቦታ ካብኡ እዩ ምስ መፀ ምዛ ጋንታ ቸንተኳትሮ ሽዕያ ተመስሪታ ንሱ ገለ ሒዝዎም ዝመፁ ተጋደልቲ እውን ነይሮም ካብቲ ከባቢ። ሕጂ እቲያታ ቸንተኳትሮ ትኸይድ ነይራ ማለት ቸንተኳትሮ ዛቱ ስጋብ ሕጂ ዋላ ስጋብቲ ንሕና 62 ምስ ተመስረተት ከተርፈ ቸንተኳትሮ ትበሃል ነይራ ባዕላታ ሽም ፀኒሑ። ስለዚ እቲ ታሪክ ናይ ቸንተኳትሮ ስጋብ 75 ወርሒ 9 እዚ ቸንተኳትሮ ነይራ ማለት እዩ። ምክንያቱ ከምቲ ድሕሪ ጉባኤ ሓዳስ ስታይ ማለት እዩ እዚኣ ምሕፃፅን ፍፃም ኣካል ተባህለት ድሕሪ ጉባኤ ቆይማ ኣብ ወርሒ 7 ኣብ ኮሎንቲባይ ማለት እዩ። ሽዑ ንሕና ኣነን ገዛ ርሰይ ኣብኡ ኮርስ ናይ ሕፀር ኮርስ ወሲድና ኣብኡ ኢና ተመዲብና ማለት ካብኡ ኢና ንጅምር ሕጂ ንሕና ማለት ሲ እታ ብሰለስተ እንታይ ዝበሃል ናይ ፀጥታን ስርዒትን ቁጠባን ኮይኑ ንዐን ከዓ ዝምእክልዎን ሰባት ከዓኒ ከም ንኣብነት ኣብርሃም ተኽለ ስውእ ኣብርሃም ተኽለ ኣብ ኣስመራ እንከሎ ድሕሪ መውጋእቱ ተወጊኡ ካብ ቤት ማእሰርቲ ምስ ኣምለጠ ካብዚ ሆስፒታል ምስ ኣምለጠ ገና ኣብቲ ጉባኤ እንዳተሓከመ ከሎ ጉባኤ ካየድ ስለ ዝነበረ ሽዑ ኣብቲ ጉባኤ ተመሪፁ ኣባል መሪሕነት ማለት ሲ ብታሪኹ እዩ ዝፈልጦ እቲ ሰብ እምበሪ መን ብርሃም ተኽለ ከማን ዝፈልጦ ይነበሩ ብምሉኦም እቶም ኣብቲ ጉባኤ ዝነበሩ። ሽዑ ንሕና ካብ ኮሎንቲባይ ግን ክንብገስ ከለና እታ ምሕፃስ ምብፃእካ ቆይማ ኣብርሃም ተኽለ እናታ ጠርናፊ ኮይኑ ከኸይድ ማለት እዩ። ናብ ምክትላቱ ምስኡ ክኸዱ ዝኽእሉ ከዓኒ መን ኢኻ ትብሎ እዚ ዑስማን ኣብ ዓፋን ዓብደልቃድር ዑስማን ዓብደልቃድር
عجيب أكل بهوتو سويسرلاند لسو نسو سو محمود قدوة إبراهيم محمود إبراهيم قدوة سو كلتي يوم ساتهم كم نعطو أسيستانت خوينهم نتن خفلتات زمرحول مالتي مساء جن أقاطع مجن شعوب مساناسي تارك براخ دايبون ير مسانا تارك براخ أبال قد لايت بايتي أبالت مرحناتيو جن نخبسا خاني نبزع محتصاب سان أكل تمجيبيو مجيو كما تقول جن أدونو تمدبات نسوز نبارو أنا خمتي زلني حبريتا رجوز حبريتا مالتي خديو خلو خامل على خديو خلو سي كم مكتل جيرو أيت سينايس مران كبابيان نايسر إيت حلافي كوينو ترحيو اللي تمشيو حتى يوم كتلات جن قدوان أبعفانني مالتي حجي درجة مسديبنا ورحشمو تنعنا حزنا ورحشوعات تنعنا حزنا زديبا نسيو تارك براخي شعوم سايز ديبو أبنت جبريل أبهلبي مساي ديبا شعو بعلو من شموزي أبو عفازي من شموزي بالانسيس بهال نيرو حدا كالأوت من شو بعل داويت فسال لي ون سو داويت ممر دانيال جبرلول كمان مسانا يوم نفتح ساينيرو تبلش كيدانة بهال قال نيراتنا اليوم حجي كبسا لك كباركا ورشعات تبقسنا ورشمنتسي سحرت أتينا مالتي جينا شعو زي أسوسان كلتن أي قومة تنزلها مناتو سو أبراهام تخلي أبس مراي نيرو مستوهم قالوا بكتوتنا مالتي لذي تتصبي نيران وعمالت كما تسموني شعوتي تقبر داق مسر راح قبر نتا سوسان كلتن كاني كت مسرت مالتي كاو نحنا نتوسن قلتين يعني تورحي ورحشمونتي أبز خبابي سقاب دكم حرق المتات كنزود سن إحنا أبراهام تخلي شعب تخباب ورجعت تمشي شعب كلنا ني بامبوكو إنا نورد مالتي أبامبوكو كله خب كذا ما تعرفنا برخون تاچن تقاتلو أكلافون كالون تي سراويت مبقات عميون سراويتون كاب كله بطاطات مشي أبز سبحة نايتي برجيدات مالت ناي بطلنتات ساعات زقبورلو سلازنا بره سلازي أور حيت شعت 75 زيا محساس بتصامنا كال قيمة مالتي تياتكيا نتياتكيا نتاچن تقاتلو زوسخو توسيخهم كاباتون كعندنا خاني سلس كفل خاني تيا ناي صدتان قطبان سرعتن مالتيو خاني أبلات تمريسنا قيمن مالتي لذي تا نايشن تقاتروسي تا سوسان كلتن تكايت نايشن تقاتريا مالتي تا سوسان كلتن أنا وزغرمني سي شن تقاترو بخومو تمسريتاس سوسان كلتن سلمتا تبهيلا تباركا سوسان كلتنون أنا بزلني ساي فلما ناي سوسان ناي فدائن بعلى غردت تقورلو سلازخوني بخومي قيمة مثلني سوسان كلتن نورمال سويل كعطيتو هبن ناي فدائن سراح سلازخوني تا عطرتو هبا مالتي أنا خمزي استايتلن لذي خمزي مسلتي تقاومن تقاومن بحق انتي دي تسمعت تسمعون دي خا ويوني العادي عشان تكاترو غانتا سان كلتن سلا زبحلسي مع اسمصين كمي تقاومن بوحدو حدا سيدن متحازي وانا نغرو حجي خافتم زك قال يوم كبرهلو ميلنا مو تفلطوم بقتا تخباب زنبركا لك كنمص حنتي انتي كم صالكا ناي والله مانوت كاسماي ود كاسماي ورح سلسته 75 كبابي تسويو حجي تخبابي اتا مسواتي ولا شعو ميدا تعليمات جن قدميون بدحريون قدميون تفطو سلت تخو سلا زرخه زغنكا
تا مسواتي كما هو مسواتي ناي ود خصماي بمجمريا نتي سب نتي سو نحادي دبدابي زتلأخو سب مونس دبدابي خا عند تلأخو خا سلازي فتصمو نخقتل استفرد سبيو نعو نيم سقومت نموساد يوم سو أبراهام تخلن سو ولداي ود خصماي نابتا مشين كيدو مالجي تامشين أبز خبابي تايز بال زي بارتونيليا أبتو بارتونيليا وشتي يعني را حجيتي مسوات زقاطم خمان تخونتاتو سي قربتاي تاتي أبراهام تخلي بدحري تصبي نير بز خباب ناي كلاب حماسي ناي قدم بارسجن دبهال دلا بتا أبتكي ناي قدم بارسجن دبهال دلا بتا أبتكي بأخا أي ود خصمياتي خانة تامشين كفتصم كملس كلها مشين فتصيمو እንደገና በታ ቦታት ያخملس አለው በዛ አብርሃም ተክለ ዘለዋ ናብተን ክልተ ጽርግያ ዘለዋ አብት ሚኒስትሪ ዝኸይድ ዘሎ ኣብን ክኸይድ ከም ደይብሉ በአብርሃም ተክለ መምርሕ ተዋሂቦ እዩ ስጉምቲ ፈጺሙ ዳይሬክት ናብኡ ገጹ ክመጽእ ከም ዘለዎ ምክንያቱ ሲኦም ክልቲኦም እዮም ነይሮም ሳልሳዮም ዳሕራይ ክንክሳሕሞ ክልቲኦም ስለ ዝነበሩ ምክንያቱ እሱ ተኪሱ ዝሕር መጺኡ ማለት ፈጺሞታ ስጉም ዝሕር መጺኡ ድስዕብ ሰብ ተመጺኡ አብርሃም ተጠቆብሎ እዩ استخاء قصيلو خيدي مالت كما كل جزء أبناء مشين كبر كله تي بوتاتات يات لوكيشن يمبري تا حادث بتدفع أمسب نتافس قداي فجيموا تخيلوا بتاتا بحالات مقدي مقياد رعي أفتسو دخوله مقدي دفعت له سب صعوبات اللي خيم دك هترفيا أبدي أجن كلتيهم ينزلوا أجت عمي ده حراك أني أبتي كلتيهم هلاو كأني تخوص أزلوا لوكيشن كأني صحيتو نبتمين استريكاتي بتعب سرجع سلزات هوي ማዘጋጃ ቤት ቆይ ለማዘጋጃት ገጽ ኸይዱ እንደገና ተመልሶ ካን ባርበረኸት ገጽ ይኸይዱ ሕጂ ድሕሪ ዝጎየዮ ሓደ ልስትሮ ነይሩ ዝጎይዎ እዩ ድሕሪኡ ጎዩ እጎይ ስለ ዝነበረ ኣውቶማቲካሊ ነዛ ሪስቶራንት ሪኖ ተጠውዩ ኪትብል ከሎ ሽዑት ግዜቲ ፋርማሲ ኣንበሳ ነይራ ሃማናው ፊታ ኣብኣ ከላብቲ ኣንጎሎ ገና ከይተጠውየ ከሎ እዩ ዝወድቕ ዘሎ ሕጂ ኣበይ ረኺቦም እዞም ሰባት ድሕሪ ኢልካ ግን ኣብቲ ከባቢ ስለ ዝነበሩ ጥራሕ በጋጣሚ እቶም ዝሃረሞ ኣብቲ ፊት ናይ ፒካዲሊ ካብ ኢምፔር ነጀው ዝላ ኣብቲ ኩርናዕ ከምዞም ናይ ኣይርወለድ ሰባት ምኩራት ዝነበሩ እዮም ነይሮም ጠጠው ኢሎም ሕጂ ጉያ ገለ ስለ ዝረኣዮ ካድም ስለ ዝረኣዮ ተደቢሩ ማዕዶ ኮይኑ ዝወቅዖ ዘሎ ሕጂ ኣብ ገለገለ ትሰምዕ ኢኻ ናይ እዚኣ ታድግፀኛ ኣነ ካብ ኣብርሃም ተክለ ዝሰምዖ ኮዩ እዚ ኣብርሃም ተክለ ተሞክሮታት ናይ ፈዳይ ተሞክሮታት ናይ ክሳይ ኣብ ዝመፁ ኣብ ንኣብነት ኣብ ሳዕርቲ ኣብ ዓዲ ገረፅ ንዓይ ብዙሕ ነገራት ምሂርኒ ንዓይ ኣብርሃም ተሞክሮታት ዋላ ስለምንታይ ዋላ ገለገለ ገለዮም ዝቁተሉ ኸማን ኣክንዲ ስጉምቲ ክውሰደሎም ተጨውዮም ክወፁ ዝብል ኣተሓሳስባ እዩ ተጨውይኻ ተውፅኦም ዶ ምናልባት ገለ ትብል ገለ ክሳይ ሕጂ ነዛ ጉዳይ እዚኣ ብከምዚ ክገልፀለይ ከሎ ሽዑ ንሱ በቃ ጋኒ ኮይንዎ ይፅብ እንዳተፀበዮ ከሎሲ ተኽሲ እዩ ትሰምዑ ዘሎ ብርሃን በዚ እዩ ዘሎ በዚ ባርሰገን በዚ ክላብ ሓማሴን ናይ ቀደም ሕጂ ኣብ ገለገለ ኸማ ንሰምዖ ከለኹ ገለ ሕጂ ብፆትናሲ ወድኻ ስማይ ንዓይ ዝበለኒ ብርሃም እየ ዝዛርብ ዘሎ ሕጂ ልክዕ ልክዕ ወድኻ ስማይ ሲ ተውቅዖሲ ካብቲ ባንካ ጎዩ ዝመፀ ይውቅዕዎ ባንክ ዓብይ كما تبل كم يوم سبلتهم صوتنا بقال انت بقال احسن ولا نوت ونسن قداي نجت بوتا كاب سيس بتصبيو مالدي ود خاصماي كاب بانكاس كاب تمصو نفتا انغولو تصبيو مالدي ريو حدا سقمتو وصيدو سوسيدو زهدم ويدمان زملت سب كاب تقدم نورمال دغويو زياده يزغوي فولتيرو ولا بعلقه تقبر تديك قالك اتزولو فيلم مساحات ولا فيلم كابتو توصو زلكا سبيد زياده هاتوي هذا كابارتونيل ناب ريستورانت رينوسي سقاب كابانكات متصم مصي كوعقل ايكونا سلازي تا مسواعتي ناي ود خصماي بخمتي تودا كاب زي شعو
በዓል ወተኽለ ካብዚ ቦታት ቀፂሉ ምስ ከደ በዚ እንዳ መሓመድ ሓጎስ በሃል እንዳ ኣትሌቲክ ገለ ዘሎ ኣብኡ በዓል ወዲ ባሻ ይራኸቡ ማለት እዩ። በዓል ወዲ ባሻ እቲ ከባቢ ነይሩ ማለት ኣማኑኤል ኣማኑኤል ወዲ ባሻይ ካብኡ ንስዕቦም ግዲ ነይሮም ኮይኖም ኣጋጣሚ ደድሕሪኡ እንዳጎየዩ ይኸዱ ነይሮም። ነዊሕ ምስ ከዱ ኣብ መጨረሽኡ ግን ኣብዚ ከባቢ እንዳ ጣውላ እንዳ ጣሓናይ ቀይሕ ፓላሶ እንዳ ማሕረሻ ከባቢ ኣብኡ በፅሑ ከለዉ እቲ እንዳ ጣሓናይ ኣትዮም ነቶም ዝዕቦም ነበሩስ ክደናውን ጣሓናይ ኣትዮም ትኺሉ ኣብርሃም ተኽለ እቱ ምስ በለ ሓንቲ ሰበይቲ ሓሪጭ ተሰኪማ ነይራ ነታ ሓሪጭ ካብኣ ግድፍ ኣቢሉ እንተቆዕቢ ኣብ ጅቡ ግብር ኣቢሎ እንተ ሓሪጭ ኣብ ርእሱ ገይርዎ ወፂ ብኣ ወፂ ተኺሉ ገዛ ኣብርሃኑ እዩ ከይዱ። ወዲ ባሻይ ግን ቁርተይ እቲ ከባቢ ፀቢቑ ፈልጦ ስለ ዝፀንሐ ከም ገለ ኢሉ ሸኒጉ ወፂኡ ከይዱ ማለት እዩ። ስለዚ እታ ናይ ወዲ ካስማይ መስዋእቲን እታ ኩነታትን ከምዚኣ እያ ትመስል። እዚኣ ኣነ ብርግፅ ካብ ስቡእ ኣብርሃም ተኽለ ዝተዋህበኒ ፅቡቅ ካልኦት ከዓ ካብተን ከልዕለን ዝመርፅ ሓንቲ እታ ምውፃእ ኣውቶቡሳት ናይ ኣስመራ ዝነበራ ናይ በዓል ስቡእ ኣሕመድሽ ዝነበርዋ እሳታ ሰራሒት ኣብ ሓደ ክፋል ናይ ዝሓለፈ ዝገበርናዮ ዕላል ከም ትንክፍ ኣቢልካያ እንዲኻ ግን ዝያዳ ብዕምቀት እሳ ከዓ ብኣካል ክብገሱ ከለውስ ስኻ ኢኻ ነርካ ኢኻ? እወ ልካ እዩ። ኣነ ብኣጋጣሚ ገርመካስ ናይ 10 መዓልቲ ካብ ቤት ማእሰርቲ መውፅአ እዩ ሽዑ ዕለት 10 ኣብ ፀዓት ዘጋ መፅአ ሽዑ ከዓኒ ንሕክምና ንደብረ ኣዳሓንስ የወሪደ 10 መዓልቲ ትሪትሜንት ተገይሩለይ ካብኡ ከዓ እንደገና መይሰል ልክዕ ዕለት 10 ከዓኒ ፀዓት ዘጋ ይመፅእ ማለት እዩ። ድሕሪ ቀትሪ ነይሩ ከባቢ ቅድሚ ከባቢ ሰዓት ሓደ ገለ ቢሉ ኣትየ ማለት እዩ። እቱ ምስ በልኩ ስቡእ ሓድሽን ስቡእ ማሕሙድ ቁድዋን ኣብኡ ኮፍ ኢሎም ፀኒሖም ተወልደ መፂኻ ኢሎምኒ ንዓ ኮፈል ኢሉ ኮፈል ኢልና ሓድሽ ኮፍ ኢለ ድሕሪ ብዙሕ ግዜና ተራኺብና ከማን ፅቡቅ ተሳይ ጌርና ገልምታ ሰላም ሰላም ተባሂልና ኮፍ ኢልና ፅቡቅ ኣብ ፅቡቅ ሰዓታት መፂኻ ኣለኻ ስለዚ ስራሕ ስለ ዘለና መደብ ኣለና ሕጂ ምሳና ክትኸይድ ኢኻ ብለኒ። እንታይ እቲ መደብ ይብሎ ኣውቶቡስ ከነውፅእ ኢና። ኦኬ ሞ ተፀኒዑ ድዩ ገለ ኢለዮስ እዎ ዝተፀንዐን ኢና ንብለካ ዘለና ስለምንታይ ስ ክትኸይድ ኢኻ ገለ መታት ገለ ኖ ማለተይ ሲ ተፀንዐ ክብል ከለኹ ሲ መዓስ እዩ ትንገብሮ እቲ ምሽን ሎሚ ሞ ሎሚ ሰንበት እዩ ሓቀይ ዕለት 20 እያ ነይራ ዕለት 20 ወርሒ 3 እያ እወ እሞ ሎም መዓልቲ ደኣ ቃፍላይ ኣሎን ድዩ ካብ ኣስመራ መፅኡስ ንበለዛ ዝኸይድ ሰዓት ክንደይ ከም ዝምለስ ከማን ኣይትፈልጥን ኢኻ። ስለዚ ኣብ መንጎ ሰዓት 5:46 እንተ ደኣ ኣብዚ ክመፅእ ኮይኖስ ኣብዚ ክረኸብ እዮም ጎፍ ጎፍ ንራኸብ ኢና። ስለዚ እቲ ስራሕ ሲ ኣይክዕወትን እዩ ዘይንቕይሮ መዓልቲ ሞ ኩላ ተዳልያ እንድያ ዘለኻ ከገብርዎን እዮም ክሰርሕዎን እዮም ገለ መለ ኢሉ ምስ ተስታይ ምስ ገበረኒ ቅድዋ ንዛ ጉዳይ ኣልያ ተወልደ ሓቂ እዩ ኣነ ከማን ርስዐ እያ እዛ ጉዳይ እምበሪ ካብ ወዳእናየ ግን ንሕና ንኺድ ንዕና ነዚ ዶክሜንት እንተወልደ ንግደፈሉ እሱ በዚ ኮይኑ ፎሎ ኣብ ግበረና ተባሂሎም ኸዱ ከይዶም ኒንዮም ምስ ከዱ ልክዕ ሰዓነ ተኽሲ ንሰምዕ ማለት እዩ። ንሕና ተኽሲ ኢና ሰሚዕና እቲ ተኽሲ ከዓ ናይ ነፋሪ እቲ ምስ ግደፉ ናይ ክሳድ ይኮን ናይ ነፈርቲ ስለዚ እታ ኣነ ዝበልክዋስ መፅያ ማለት እዩ። ሕጂ ከመይ እዩ እቲ ኩነታት ክንፈልጥ ምስ በልና ዳሕራይ ብፆትና ገለ ካብኣቶም ማለት ሰይዳሓን ዝኾኑ ሓደ ብፃይና ማለት እዩ ማሃፄን ወዲ ቀሺ ተወጊኡ ኣብ ሰለፉ ተወጊኡ ሕጂ 3 እየን ኣውቶቡስ ነይረን ካበየን ኣውፅኦምን ካብ ሓዝሓዝ እየን ካብ ሓዝሓዝ እየን ምክንያቱ ኩሉ ግዜ ካብ ሓዝሓዝ መወዳእታ ሳይ ስለ ዘሎን ሰዓ 6 ገለ ኣለካ ኢኻስ ካብኡ ኢኻ ካብ ሓዝሓዝ ጌርካ ብኡ ጌርካ በቲ ኖርማል ኩሉ ግዜ ነውፅኦ መገዲ እንድወፃ ካብ ሓዝሓዝ እየን ኣብቲ እሳ ኖርማል ኮይንተን ዝሰርሓ ንሓዝሓዝ ከተማ ዝወርዳ ሳተን ኮይንተን ሳይ ነይረን ሽዑ ኣይ ቲንክ እውን ቁርተይ ቅልጢፍ ኢሎም ነይሮም ከይኾኑ ኣብቲ እንታይ ዝበሃል ኣዋፃፅኣ ገለ
ግን تي أنا زيادة سمعه تخسي ناي دستا عينت تخسي تجيرو سلازي تخسي مستقبره كداي نجار تنابتا عند خربيت كباب زنجو بزحت رينبو دولو أبز رينبو أو سي تانكن كم زين 3/4 ما كاين قال ملتاس سحازوسي وسراوسي بدو نعوم تصبيو مالت كيدن اوريدي كيدو مالو اليوم تم قافلاي حجي السومس قابدو ملو سجن أو أدفع حزلوم يمساتهم ግን ነፈርቲ ከዓ ገና በዚ ቢጫናና ኩሉ ነፈርቲ ከይድ በዚ ከብዝላልና ኣነ ብጣዕ ዘጋይና ነርና ንሕና ከምዚ በዓል ምን ሽሙ ግን በዓል ኣብ ዓፋን ገንታት በዚ በዓል ዓዲ መርዓዊ ይኹን በዓል ዓዲ ሽማግለታት ከባቢ ውይታት እዮም ነይሮም ክገርመካ ሓንቲ ጋንታሲ ኦረዲ ኣብቲ ከባቢ ሳይስ ኣብኡ ካብቲ ማሊ ካብቲ ንጉእ ኩሲ ኣብኡ ኣብቲ ድፋዓ እያ ዘላ መታን ተኽስታይ ክጥዕሞም ኢሎም ገለ ሓንቲ ናይ ሃንደሳ እውን ክርቢት ዝመርሓ ክርቢት ኢና ንብሎ ብኡ ብሻነኽቲ ናይ በዓል ምን ሽሙ እዚ ዓዲ ንፋስ ከባቢ ዘሎ ብኡ ድፋዕ ዝሓዘት ነይራ እታ ጋንታ ናይ ሃንደሳ እያ ሕጂ ግን በቃ ብቐጥታ ተን ኣውቶቡስ መፅአን እንዳጎያ መፅአን እተን ነፋሪት ግን ድሮ መፅያ ኣላ ነፋሪት ነተን ክልተ ነፈርቲ ጠጠው ኦረዲ وقعماني تساسيتي قلنا إن دستها يا أوردي أفتخ بابي نبعد صعدة كريستيان زلوا ما يملأت البحال أفتخ قلام تصات أو أتيها عباية سكوت عباية نيرا كأو تخصي نيرو تخصيات نبرة نيرو تخصي جن مداتون عنا كبيت وخسارة أقوانيفو أنا تو حمش سبب صوتنا واتسويهم يا كلهم لما رحت بعد يوم سووا حدش سووا محمود قدوة نور ودحنكيل سامسون منجس حدا حاول نيرو مساعتهم طوفي نيرو سو محمد عمر قاعد بحال نيرو يوم حمشت يوم تسوي يوم مالتي تلاقي شعو كاباتعون كولونيا هندبت نسمر أتيوز لنبرة وخا تخصل الثلاث تخفته سلاخ عندنا البعل وكدبان بعل عبد يعقوب قلت ماشي او شعوس على سراوتنا قالت نيرو مش تخص غيرو اول حنت مسوعة ترخب يلين قبار يلين قن تمانيسهم دحري مود اساس زي نيراتاني موت اوتوبوس ولات قالت عسرة وحسل 7 شواتن بخمزي عبق سراينا حكي ወጥቃት ተጣቃቅስ ያ ዝተፈላለዩ ኣጋጣሚታት ስለዝኾነት እያ ዝያዳ ከዓ ኣጋጣሚ እታ ፍልዩነታ ዝተበገሱላ ዕለት ሲ ምስኦም ስለ ዝነበረካ እያ በኣካል ኣብቲ እዋን ገድሊ ዘበለ ሰውራ ማይ ኣሂ ክዘንብ ሓሳር መከራ ዕፁባት መዓንታ ደቂ ሓደ ስድራ سبكي يا مسنكر فداين إريترا حرنقنا يسورا هابت اوان قدلي زبلا سورا ماي اهي خزنب حسار مكرا عصوبات معان طارق حاري سدرا سبكي يا مسنكر فداين إريترا هابت اوان قدلي زبلا سورا ماي اهي خزنب حسار مكرا عصوبات معان طارق حاري سدرا سبكي يا مسنكر فداين إريترا حرنقنا يسورا نسايا هاجر كبي نسايا هاجر حجري عينت لم كينت لم بفتاري حلوة بسنة تفوري زمسوق نجار كسينا خيل نبراز هاجر سيدنا يو زي مسك زي سكر قال ምናልባት ኣብ شعوب 77 ካብኣተና ኣብቲ ድሓር እዋን እዩ ናይ 77 እዚ ናይ ምንቅስቃስ ናይ ፋሉል ምስ መፀ ኣብ ተጋብ ልሓድነ
ኣብቲ ሜዳ እቲ ዝፍለጥ ዝተረኽቦታት ነይሩ እቲ ሕንፍሽፍሽ እቲ ተተገዚዕኻ ምኹብላል ዝመስል ነገር ገለ ኣብ ውሽጢ ናይ ፈዳይን ኣካል እውን ኣብ ውሽጢ ኣስመራ ከዓ እናቱ ነፀብራቕ ክህሉ ባህርያዊ ስለ ዝኾነ ሲ እዚ ናይ በዓል ኪዳን ዓንዲ መስቀላት ተሓሒዝካ ብኸመይ ትገልፆ እንታይ መረዳእትኻ ናትካ ነይሩ ሽዑ? ኣነ ክገርመካ እዚኣ ናይ ፋሉል ትበሃል እታ ፋሉስ ዳሕራይ እንድያ ተሰይማ መጀመርያ ግን እዚ መበገሲ ናይዚኣ ክገርመካ ኣብ ወርሒ 9 ዝተገብረ ኣብ ካርቱም ዘተ ናይ ክልቲኡ ውድብ ናይ ህዝባዊ ሓይልታትን ተጋድሎ ኤርትራ ተባሂሉ ተገብረ ናይ ካርቱም ዘተ ብክልቲኡ ወገን ዋላ ብተጋድሎ ኤርትራ ዋላ ብህዝባዊ ሓይልታት እሲ እንታይ ዝበሃል ሕጋዊ ኣይኮነን ነይሩ። ሽዑ ተፅዕኖ ናይ መንሽሙ እዚ ኢሳት ሕሳበ ኣበይ ወልደኣብ ምክትል መራሒ ናይ መንግስት ናይ ሱዳን ንኣብልቃስም ከይዶም ንሕና ማለት ተጋድሎ ሓይሊ ኤርትራ ብዙ ስለ ዘለዉ ንሕና ከዓ ንስምረት ንደሊ ስለ ዘለና ከተራኽቡና ኣለኩም ኢሉ ምስ ከዶ ነቲ ሰብኣይ ምስ ከዶ እቲ ሰብኣይ ከዓኒ ፀዊዕዎም እቶም ኣባላት ናይ መርሕነት ናይ ታይ ጀብሃ ንኣብነት ኣሕመድ ናስር ብኣካል ነይሩ፣ ቶቲል ነይሩ፣ ዓብደላ ድሪስ ነይሩ፣ መላእከ ተኽለ ኣሎ ኩሎም እዮም ነይሮም ኣብኡ። ሕጂ ንሳቶም ብተፅዕኖ እዩ በቃ ንሕና ደኣ ነሞ ወከልቲ ብዛዕባ ስምረት ንገብር እንተኮይና ንሕና ወከልቲ ተጋደልቲ ኣለውና፣ ሸዓተ ተጋደልቲ ኣለውና። ኣብ ደቂሶም ከዓ ሜዳ እዮም ዘለዉ ናይ ዘተ ሽማግለ እሳቶም እዮም። ወገን ህዝቢ ሓይልታት እውን ክህልዎም ኣለዎም እቶም ወከልቶም ሲ ክህልዎም ኣለዎም። ስለዚ እቶም ወከልቲ ናይ ህዝቢ ሓይልታት ምስቶም ወከልትና እዮም ክዝትዩ ዘለዎም ተባሂሉ እቲ መልስታት ምስ ተዋህበ ተፅዕኖ ናይ መራሒ ምክትል መራሒ ናይ ሱዳን እቲ ተደይ ጌርኩማ ብዙሕ ነገራት ክሳይ ከምፃልኩም ስለ ዝበልዎም ባር ኣብዚ ተዓፃፂፋ ማለት እዩ ብወገን ጀብሃ እንታይ ኮይኑ ማለት እዩ እሞ ከምኡ ድሕር ኮይኑ መላእከ ተኽለ እዩ ዝብሎም ምስለኒ። መላእከ ተኽለ እንታይ ይብል ኣነ ኣቦ ወንበር ናይታ ናይ ስምረት ሽማግለ እየ። ስለዚ ኣብዚ ዝተገብረ ሒዘ ንሜዳ ኣትየ እንተተቐቢሎሞ ነዚ ዝገበርናዮ ፅቡቅ ተለይ ተቐቢሎሞ ከዓኒ መልሲ ክህበኩም ንክንህብ ኣነ እዚ ኣኼባ እዚኣ ክቕበላ እየ። ዝኾነ ኮይኑ ግን እሱ ግን ሳበ ግን ወኪል ናይ ህዝቢ ሓይልታት ምዃኑ ግን ንዘተ እውን ተዛልዮም ከም ምዃኑ ግን ፅሑፍ የቕርበልና ኢሉ ሕራይ እምበኣይ ተባሂሉ ሓንቲ መዓልቲ ድያ ገለ ፖስፖንት ተገይራ ምስለኒ ግን እታ ወረቐት ባዕሉ ዝፀሓፋ እያ ተመሊሱ ሒዙ ማውፂ ይውከለና እያ ትብል ናይ ሳበ ማለት እዩ። ሕጂ ኣበይ ወልደኣብ ከማን ኣብዚኣ ይብል መላእከ ማን ሓንቲ ሳይ ኣቱም ደቀይ ሎሚ ድሕሪ ተራኺብኩም ፅባሕ ሰይጣን ኣይእክበኩምኒ ኩሉ ግዜ ምስላታት ኣለዎም መሲሎምና እዩ ዝብል። ስለዚ እታ ናይ ስምረት ዘተ ተገይራ ኣብኡ ትገበር ኮላ ብወገን ጀብሃ ዝነበሩ ተጋድሎ ኤርትራ ዝነበሩ ከም መላእከ ተኽለ፣ ኣሕመድ ናስር፣ ዓብደላ፣ ቶቲል ካልኦት እውን ህልዎም ክኾኑ እዮም። ብወገን ናይ ህዝቢ ሓይልታት ከዓኒ ኣበይ ወልደኣብ ሳቤ ከዓ ነይሮም ኣብታ ሊስታ እኳ ኣላ እታ መፅሄት ኦሪጂናል ንዓነ እታ መፅሄት ሽዑ ዝወፀት መፅሄት ኦሪጂናል ስጋብ ሕጂ ምሳይ ኣላ ገርመካ። ሕጂ ነዚኣ ብመሪሕነት ናይ ገና በዓል መላእከ ተኽለ ነዚ ኣዋጅ እዚ ነዚ ስምምዕ እዚ ሒዞሞ ንኸበሳ ከይደይቡ ከለዉ ንሕና ኣብ ሳሕርቲ እንዲና ነርና ብወገን ሰሜናዊ ቀይሕ ባሕሪ ኣኼባ ገይሮም ድሮ እቲ ሳበ ዝገበሮ ስለ ዝረኣዩ እዚ ኣብ ካርቱም ዝግበር ዘሎ ዘቶ ኣይውክለናን እዩ ዝብል ሓንቲ መፅሄት ወፂኣ ተኺላ ንዓና ኣብ ዓዲ ሕደሮም ንርከባ ማለት እታ መፅሄት ተረእኻያ እስከም ትብል ገና ይውፅን ኣለዉ በዓል መላእከ ነታ ስታይ ሒዞም ትውዕሉ ሒዞም ንሕና ሽዑ ክሳይ ንገብር ሽዑ ባ መላእከ ሽዑ ዳሕራይ ድሮ መፂኡሲ ሊባን ነይሩ ነታ ክሳይ ሒዙ ምስ ሰራዊት ኣኪቡ ህዝቢ ኣኪቡ ሲ ክሳይ ክገብር ከምዚ ጌርና ኣለና ሞ ትድግፎ ዲኹም ትቃወሞ ዲኹም ንምባል እዩ።
كابو شعنو نحنا أخيبا نتقلب نحنا تاجن تكواترو لا باسوسان كلتنا لا كالوت ونيروم ناي حيلتات منيرن بناي كلا نيرن أخيبا بعد احترام قبر عبد القادر عثمان عبد القادر حيوات مرحوم مالتي نحنا زي حجيتي سمرتو كارتون دو قال زبها زرباتات تسمع له سلازي نحنا مسميننا نسمر نحنا نسمر تعرفنا مزمير زلي لذي زي مسيحتي يا خاني نعود تقاوم مسياس لزلا نحنا خاما نقاوم لنا الكاب جنا كو دايكم اي تبهلنا ندلوتي زرباتات ابكارتن تقبر نجر حجي قربكايو حفاش كتب لس يا حمد حفيزكمنا قبل يوحنس تي مرح مسرع بتاع السئل مساي زولو مرح مسرع نيرشعو يوحنس منقستا يبلو ياخذوكم بجازن هزبي قال دار كان خلنا لكم حامد تحفسنا يكونكم نحنا تقيمنا لنا خاب حجيز وينا خي سمعنا يخلنا تباين تاكل دحراي مو ملاكه شعو مچيو اب ليبان نيرو جي كابتا غانتانا اسا مسرع زيا يا تخيد نا ملاكه درجة برسكا ورد يا إلى ملاكه وخيدا كنت بها نقرات يلن ملاكه حتايقم تمالتكم يخم حد يوحنس كلمي نابانا منتو مسو طوف مسو ينيرمس ملاكه بوغيري يفلطو كوف دين الزرار كوف ديتو بلو انتاي داخم بأذن سلاح بحال برت كويت ويايت برتاي كوي ورني كوف تبلو ترادو ترادو دي خم كان زناتكم قدايو توكسو يلو كيف توشو خف يلو مسو نازي عزنا مسينا لنا بخمس ما خاينا هني كم تسجل تصنع خوبو ملكعنا خان احنا اخيبا غيرنا زتينا تسعنا لو قل كون عدي يكون نسغاتكم يخم حجة مؤمن تقفوا اهلا وسهلا لا تقفون كمان اهلا وسهلا لذي اخيبا غيرنا بدرو كم تقاومنا كان ريوم كن كلا لنا تبايلو تاقول داي عريفة بار شماغلتاتي وصو تبايلو شعو كاب تقارنتي كاب تشعاتي كاب عسرتي كاب شمونتي كوميتات دبت مجيوم شعو أكبر بمئة زخم سراوي تأكبون أبدم سوعي أخيبا تخيلو ملأك زمر حمالتي أو شعو بزح الساينيرو تقاوم الشعو ترايلو لزينا كارتم زثان حنا تقايمنا لنا تبايلو وتوفنا بنا تبايلو كابو أي سنحن دحر قربتي 76 أبكبابي ورحي حمشتي ورح شدشتي يمثلا ورح شدشتي ورح شعاتة قالي أخي باسنا يسال ساي سرعة أخي باقل لا يتبايتون يرو أبزي ساعات زيها أنا نجزار سي شعو أكل مئة ورح ربعتي أنا فنجي تهريما يري أوتوبوس كانوا وصخوا لنا أو تينان كان بشيك هذا وتيناس أبزنا ما ينفعي أو تهريما يري بصوتنا خلت بصوتنا وتسوي يوم نايم شعو سلسل خاطر توقينا أنا ناتي فوكس موقعتي نيرو ورح جاي تحكي مسي كاب سحارتس نبتع زجاج متى بقطع شعوب برهم تخله قاعد حال متى هاي كلي لهم ساجرو ومبارس نجزي صح عزيز بيصحبت في حزي خبلنا مالتي وكلنا جزي وكلنا ونات نحن حدي يسال لنا نسرح وعزل لنا أنا إنسان سيسرع خوا قال لا يتواجدون مجمرة يورد اللخو قدوة محمد قدوة مالت سوق محمد قدوة سرايك خيدي التي سرحتاتنا خريو أبو عفان نقولك زيك خيدي سقاب نيو شمجانا لنا أدي سوا أخونا ثات قال لك قبل تلازم الصحابة زخون كخان السرح تكايدوها إلو أبراهام أبزي فانون مالتيو أنا ها تامسر لالو رسمي تساي نتسرح كايدو ناس مران كوابي أنكا كايدو نيرا مالتي حجي كايدو ميم أو مسكروت أخي بس سرع أخي با ببوليتيكا تحفت حلافي إبراهيم دريستوتيل مالتي بوليتيكا تحفت وصل 3 سنة بي 3 سنين تنتمي بين يوم كاتعو تأخي باز نور سخاب صعبة قداي سمرة مونغونا مونغوز بعيلتاتني مو زينا كارتون زيت استقبل خان بسراويتي تنتي قسلو زلو بار حجي نحنا بزن 3 سنة بزين እንደገና مس نزخونتات كنقطمو تباهيلو أرسيت أجندة يوصل على شيء
حجي تقداميتي انتهت من نيرا ازينا كارتوم زته تقبري امونغونا امونغو هزب حيتات نقول دلو تناي دقن ناي ميدان تلا تسامعلو جواون تسامعلو تتقايمو خاني تقاوم مالتي ويكاني تعطر خلته مالتي تعطر خلته سي تقايمو مخا احنا نقاوم مالتي سالسيتي قن انت ياتي نفسك تا ناي دقن ناي وشتن مالت ناي ميدان ناي دقن ፖለቲካውን ውድባውን ፍንጫል ተሪኦም ግን ፍጻም ሽማግሌ ንገላይት ባይቶ ህጹጽ አኺባ ተዕድማ አትብል ነይራ ኣብዚ ሕጂ በቲ ዘረባታት ጥራሕ በቲ ነጥብታት ጥራሕ ዘይምርድዳ ሽዑቶም መንእሰያት ዝነበሩ ኣባላት መሪሕነት ናይቲ ውድብ መንእሰያት እዮም ሽዑ ፍሬሽ እዮም ታረቀ ተሲኡ ምስቶቲል ዳርጋ ኣብ ጎንፂ በፅሑ ኣብቲ ኣኼባ ስለምታይ እንታይኹም ነዚ ስምረት ኣብ ታስኪንኩም ጌርኩምዎ ዲኹም ትኸዱ ኣለኹም ገለ ተባሂሉስ ዳርጋ ሕሑሕ ተባሂሎም ታዛንታ ኸማን ክገርመካ ስቡ ኣብርሃም ተኽለ ኣብ ዝኾነ ኣኼባ ከምዚ ክትኣቱ ከለኻ ኣዳይ ነገር ተፈቲሽካ ኢኻ ትኣቱ ብረት ዝበሃል የለን ወረቐት ገለ ኣብኡ ይፀንሓካ እቲ ፒሮዲ ዋላ እቲ ወረቐት ኣብኡ ክፀንሓካ እዩ ብዝኾነ ይኹን ነገራሲ ኣይትሕዝካ ትኣቱን ኢኻ ተፈቲሹ እዩ ኣብርሃም ኣትዩ ሽዑ ይጫውጫው ምስ ኮነ ምስ በዝሐ ኣብርሃም ሽዑ ትበራኺ ቶቲሉ እኮ ግራት ናይ እንዳ በራኺ ኣይደፍኣልኩምን ብግራት ኣይኮንኩም ትበኣሱ ዘለኹም ብሃገር ኮኹም ትበኣሱ ዘለኹም ስለዚ ሃገር ከዓኒ ኢሉ ቆዩ ሓፍ ኣቢሉ ሽጉጥ ኣውፂኡ ኣብዚ ሰቦ እዚ ሕጂ ኣብ ኣኼባ ሓደ ናይቲ መሪሕነት ኣኼባ እሞ ከዓኒ ተፈቲሾም ኩሎም ኣትዮም ብጀካ ርሳስን ወረቐት እንተደይ ኮይኑ ካልእ ሓንቲ ዘይብሎም ኣብኡ ይስንቡዱ ማለት እዩ ብካልእ መልክዕ ይሪእዎ እዚኣ እታ መድሃኒት ኢሉ ብኻሶቶ ዝፍታሕ ምን የለን ሩስያሲ ናምሓራይ ዶ ንገለ ኢሎም ኣይሰርሕዋን እያ ንኩሉ ኣንጻር ሰውራ ኣንጻር ኢሉ እዩ ዝዛረብ እዩ ዝበሃል ድሕሪኡ ሽዑ መላከ ተኽለ እዩ ብኣምር ማለት እዩ ብረትካ ውርድ ብሎ ማለት እዩ ሕጂ እቲ ብረት ድርብየሉ ንመላከ ገሊኣ ኩላ ሃዲማ ካብቲ ኣኺቡ ወፂኣ ኩላ ግምታት ገለ ፋሕፋሕ ኢላ ሽዑ መፅኦም ዳሕራይ መጨረሹ እንታይ ሓደ በዓል ታረቂ እዮም ዳሕራይ ዝነግሩኒ ኣብርሃም በፍንጩ ደም በቃ በፍንጩ ሲ ደም ሰለል ኢሉ በቃ ፌንት ዓይነት ፊልም ብዕርቃን ስለዚ እዚኣ እታ ናይ ፋሉል ትበሃል ጉዕዝ መጀመርያ በዚኣ ትጅመር ሽዑ ንሕና ኣብ ከበሳቲ እንታይ ዝበሃል ተላኢኽና እዩ እቲ ፅሑፋት ንሕና ኣብ ጋንታና ካብቲ ብፀዓት ዘጋ ኹን ኣነ ከማን ተቃወምክዎ ነገራት ነይሩ ብፆትና ሲ ንሕና ከም ክፍልታት ጌርናስ እታ ጋንታና ሕጂ ኣብዚ ከባቢ በዓል ላውጌን ኣኼባ ጌራ ነይራ ኣብ ውሽጢ ኣኼባ ኣብኡ ብክትዕ ካብትዑ ገለመታት ገለ ሓደ ኣዶኖ ሓድሽ ምስለና ኣብታ ክፍሊ መፅኡ ወዲ ዓዲ ሰጉዶ እዩ ካብቲ ኣኼባ ፈቓዲሉ ውፅእ ኢሉ ብድሕሪት ከይዱ ብረቱ በኣ ከሎ ባዕበላ በቃ ኣብኡ ሕሳብ ቦቲ ክትዕ ብዛዕባ እዚ ክሳየት ምስ መፀ ገለ ኣብኣ ከሎ ወፂኡ ብታ ገዛ ብድሕሪት ከይዱ በቃ ብታ ህድሞ ነፍሱ ቀትል ማለት እዩ ሕጂ ኣብዚ ምንቅስቃሳት ጅመር ናይ ፋሉል ብኩሉ ሰራዊት ይኹን ገለ ይኹን ዋላ እታ ጋንታና ከመን ተመቂላ እያ ሽዑ ንምንታይ ክገርመካ ሳሙኤል 76 ወርሒ 2 ሲ ብ76 ሲ ካልኣይ ወርሒ 5 ወርሒ ካልኣይ ኣኼባ ናይ ምንሽሙ ነይሩ እዚ ድሕሪኡ መፅኦም እዚ ናይ ዝኩሉ ኩነታት ድሕርቲ ናይ ሳልሳይ ስራሕ ግባር ገላይ ተባይቶ ኣኼባ ናይ ገባር ሽማግለ ናይ ስምረት ነይሩ ናይ ሜዳ ብገባር ዝወፁ ብዙሓት ገባራት ወፅኦም ቀዳማይ ኣኼቦም ኣብ መቐርካ ገይሮም ኣብቲ ካልኣይ ኣኼቦም ከዓኒ ንምሽሙ ዓዲ ገብራይ ሕጂ ኣብታ ናይ ዓዲ ገብራይ ኣብቲ ናይ መቐርካ እንታይ ተባሂሎም ነይሮም
ሎሚሲ ብልክዕ ኣይመጻኹምና ዘለኹም ኣብቲ ትመጽኦ ዘለኹም ካልኣይ ኣኼባኹም ግን ሓይልታቶም ድዩ ቁፅረት ናይ ክፍለ ድዩ ናይ ገለ ድዩ ናይ ዝኾነ ደኹል ናይቶም ተጋደልቲ ንስምረት ዝተመርፁ ኣስማቶም ናይ ክልቲኡ ውድብ ወግዓዊ ናይቲ ውድብ ክሕዝኩምና ምፁእ ኢሎም እቶም ወከልቲ ናይ ስምረት ኣብዚኣ ሽዑ እታ ናይ ዓዲ ገብራይ ህዝባዊ ሓይልታት ኣነ በጋጣሚ ብሓንቲ ጉዳይ ኣነ ምስ በዓል ኣብርሃም ተኽለ ምስ ቅድዋን ንዓዲ ገብራይ መፅአ መልኣከ ኣብኡ ስለ ዝነበረ በጋጣሚ ሽዕሉ መልኣከት ኣብ ጉዳይ ምስ ሃብናዮ ሎም ከዓ ኣኼባ ኣለና ናይ ገባር ሽማግለ ስለ ዘሎ ንስኻትኩም ኣብዚኣ ምሳና ተኣትውኹም ተወልደ ከዓኒ ቴፕ ዘሎ እቲ ፅሑፍ ከዓኒ ትሕዝ ገለገለ ተባሂለ ካብኡ ማለት እዩ ኣብዚኣ ሕጂ ዘይምርዳእ ተገይሩ ምክንያቱ እታ ናይ ስምረት ርአዮት ናይ ስምረት ህዝባዊ ሓይልታት ወዲ ኤፍረም ሓደ ሽሙ ኣይዝክሮን መሸለኽ ቁርቲ ንኣሽቱ መሸለኽ ዘለዎ ምስኦም ነይሩ ሳልሳይ ማለት ሰለስተ ብኣና ወገን ከዓ ኮፍ ኢሎም ዝነበሩ መልኣከ ተኽለ ባዕሉ ሓሚድ ማሕሙድ ስዋ ሓሚድ ማሕሙድ ምን ኢኻ ትብሎ እዚ ገብራይ ተወልደ ምን ኢኻ ትብሎ እዚ ኣብርሃም ተኽለ እውን ነይሩ እንዲ ግን ምስኣቶም ኣብታ ክሳይ ኣእተዎም ኣብታ ሊስታ ኣእተዎም ሕጂ እቲኦም ፅሑፍ ሒዞም መፂኦም ሊስታ ኣብታ ሊስታ እቶም ሰባት ግን ኣይመፁን ግን ኦፊሻል ወግዓዊ ዝኾነ ዝተሸፈነ ብደብዳቤ ሒዞም መፅኦም እዮም ወግዓዊ ማለት እዩ ብኣና ግን ተዳለወ ሰብ ኣይነበረን ታሊ ፍራንክሊ ኣብኣ ናይ ስምረት ወከልቲ ተባሂሎም ወይ ደብዳቤ ሒዞም ኣይመፁን ኣነ ከማን ሻዓ ገሪማትኒ ስኡ መላከ ጻቢሉ እዛ ቦርሳ ሓፍ ኣቢሉ ጻቢሉ ንወልደ ዳዊት ተመስገን ሂቦ ወልደ ዳዊት ተመስገን ካብኡ ቻሌንጅ ቡክ ወውፅእ ኢልዎ ማሕተም ኣለዎ ገሎ ፅኡ እዞም ኣብዚኣ ዘለና ሊስታ ንኩላህና ፀሓፍ ኢሉ ንኩላህና ኣስማት ፅሒፍካ ኣብዚኣ ምፃልና ኢልዎ ሽዑ ኣብቲ ግን ንሳቶም እናረኣይዎ ባንታት ሕጂ ሪኢኻ እዚ ንገዛ እርሱ ተዋሂቦ ማለት እዩ ተዋሂቦም መዕረፍ ንግበር ተባሂሎም ዕሪፎም ከይዶም ዕረፍቲ ትበሃል ተኣኪቦም ነተን ክልተ ወረቐት ውሳኔ ሒዞም መፅኦም ሕጂ እምበኣር ውሳነና ሒዝና መፂና ኣለና ኢሉ ቅድም እዛ ናይ ህዝባዊ ሓይልታት ደብዳቤ መፅያ ዘላ እቲ ፅሑፍ ኣብኡ ደሎ ፅሑፍ ሕጋዊ ኮይኑ ግን ሙሉኣት ስለ ብዘይምምፃእኹም ማለት ሲ ነቐፈታ ብነቐፈትና ንሓልፋ ኣለና ኣብታ ትምፅ ዘላ ኣኼባ ግን እቶም ሰባት ክመፁ ከም ዘለዎም ትገብሩ ይብሉ ማለት እዩ እታ ናይ እዚኣ ናይ ተጋድሎ ሓይልትና ግን ንኹንና ኣትምፅ ኣብዚ መልኣከ ተኽለ ሓፍ ኢሉ መምህር እዩ ነይሩ እቲ ነይሩ ናይቲ ገባር ሽማግለ ቦምበር ስማ መምህር ኢልዎ ካላሽን እኮ ኢና ሒዝና ዘለና ኢልዎ ንውድብ ተጋድሎ ሓይልትና እኮ ትኹንና ዘለካ ኢልዎ ክትነቅፍ ትኽእል ኢኻ ትቃወም ማለታይ ማለት እዩ ኣብኡ ሕጂ ዓውዓው ኮይኑ እቲ ጌታ ጉዳይ ግን ተኣልያ ሳልሳይ ኣኸ በኣራት በላይ ከም ተባሂላ ተኣልያ ሕጂ እዚ ናይ ፋሉል ኦረዲ ጀሚሩ ኣሎ እዚ ናይ ፋሉል በዚ ከባቢ ዓላ ድዩ ዋላ ብዚ ከባቢ ኣድኖ ሳሙኤል ሶሪ ከይጋገ ብዚ ከባቢ ዓላ ድዩ ገለ ኣኼባ እታ ሳልሳይ ኣኼባ ነይራ ጋንታ በዓላ እዛ 62 ናይ 62 ጋንታ መፅያ እዚ ዝግበር ዘሎ ኣኼባ ኣይምልከተናን እዩ ልምታት እያ ተፈልዮም ነይሮም በቃ ዳርጋ ምስቲ ናይ ክስታይ ነይሩ ሕጂ ኣቦኡ ስዩም ዋንኬል ሓደ ካብቶም ሽማግለ ኣባል እዮም ነይሮም ኣብኡ ብደቡብ እዮም መፅኦም ስማዕ ስዩም ወደይ እዞም ኣብ ደገ ዘለዉ ተጋደልቲ ብፆትኩም ኣይውክሉናን እዮም ብልኹም ኣለዉ ኢልዎ ኣቦ ከምቲ ዝበሃል ሲ ብዕራይ ፍንጭር እንተበለ ዕርፍኻ ፅንዒ ዝበሃል ዕርፍና ፅንዒ ግዲ የብልካ ናቦ ብሎ ርእዮ ሕጂ እቲ ናይ ፋሉል ኦረዲ ተጀሚሩ ስለ ዘሎ ጀብሃ ሽዑ ካብዚኣ ምስ ወፀት ን30 መዓልቲ ግዜ ዕድል ሂባ ወይ ውድብኩም ተመለሱ ወይ ከዓ ንስኩም ተኽሰደኩም ተባሂሉ ማለት እዩ
هجر مكاش شعو قلا بصوتنا أنا عايش كمان كل جزء ذكراسي شعاع كابتن حيلتاتنا 200 شعاتن قلا نيرندي أبزي قال جمال ياسين والشامبل ياسين كابتن حيلتات مشيو أنا تعزقان يرشعو تعزقان مشي بين يرخبني تولدينا انت كبرينا بجاهد انت تقلب لنا هي تقاوم دي هذا لها هو قام الله جبتها بتكرسان يتعزق اخوف لنا هنا خلتينا تدقبت كنشل حتى نقرك هاي وإذا ثلاثة معلتي بات كذا لا جبهة بات كذا لا تقبل كاسرقيا خاسرك ويبزي أجر كشعب عيدي ليه لا جمال بقى بيك باكل الله تعدم سنة بقى جيرسو شعب عيدي حجتنا يفعلون ازيو دحريتي كادرنا هنا بأبعاليت خيبات جيرو تسفاي تخلص جيز مرحة وجبهة يوم التواهيلو شعون خباسات نكون هذا شعور وردي سايز خونا والدي نحن نجزار سنا شعور ني عودة السودان أتينا نيرنا أنا شعور كان يفعلون جزية والدي أو أخجر مكة سو فسا قبر مكال أول مرحلة نايتور دبي نتاخف الموسيقى حلا في أيو مكتل نا بوليتيكا بتصحبت كاي بتكل توتيلي سعجي نايتافالو خابتهم نايفالو دبالو أنا دحرة إذا فالو تبهال زوم سبعة زياتهم أولاد فالو دبهال دلو أبسو عن حمشتن ورحي دحرقوا بقى ورح شدشتي كسلات يعني رأي أب كسلات إريتريان ديمقراطيك موفمنت إيدي ببهال بارتي سيلفي سيو أب أخيبات جبنير بعد بساي أكلات ناتي أمنيرهم شو أنا شبه أنت قدامي بصراحة أتي حرية أبتاع قداميتي ناي مع مسكنيات أبتاع ناي مسكنيات نبرنا زي مردا مستلالنا بسبوتها سلسلالنا شعو أب تاجانتا أبتاع سايسي تاتقبل متحيل الناس كان بسيقو ترخيب قالوا الكس ده دريم كنت وي دوفوز قدايزي إلو نعيك ساجروني أخي وانا إيدي إم أنا وساتي فيه أخي تجرو أبجاون كوبتي حنتي ما أرمتا قبر اللينا بقدامي تبعي سياسة زخونكو أخي شو مستورد أخي ثلاث سبات حجين إحنا أنا خبت مسمسة 3 سبات حدا إدريس البهالي إدريس كابهان جارز ماتعي حركة وانا بسأتاو نيرو حدا خاني سمرة ولدو يعني اي فورسي نيرو أبتا بقدامي سايلي سمرة مويتوس إلنات يسمي عيالي حميم الله هو حجي أبزي أخاني سالسايم كوين ناسي أبتا نتانا إيدي إم كادرات كوين ناس بسطر نسراويت كساخ قبر تماريس معنيرنا سمرة قلنا هندبت كواشعة حاوتو قديو ومسلاني بدقب حدا قادي بقالي بزعب حوي لي تماريس قيدو وغير خاني أي تملسان أبتي أبو قدامي كان دموتة تعيسين يري بخوم حبيريتا سلزنبرتني حجيجن معرمتا متياتنا سلزلا بهوت الله حميمي زل سلزبلو ملو محرتي من السمر ولدو يقريتا خابتا سايز بنانبل سلازي تناي فالو زي يوتي حدا قال أي شعوب تاناي بصوتنا مالتي ناي بعال سوسا تسفاي بلاي ودباشاي حدون بصاي مستغانتانا زي كونه ابچن تكو اب 207 زنبره تكي استباحله ودي قشتي ابتاغانتا نبره نتانا 207 ناي صتا وينه مسمره داتو نور تكي محرت اب زبحال حدا خواته مينيرو سي مس بعل ابراهام مس بعل ودباشاي كلاشينات حزم سأننا كلاشين حزم من شمول اسمرا داتو مالو تشعون يفالون ساق انت خوينا مسلكاتا غداي أبتا ساعتي أبتا جزيتي أسي اتناي قطوة نحنا زنبري يا بحماسين دكي سوالو بعالس ودانجيش زنورو ناي كلو قتلومو مالتي حدا طوف مسو زنبري قتلو مالتي مقصاص ناي فالول دبال مقصاص قال حجي شعا جزي خاشعون بعل من شو بعل ود باشاي بعل ود بلاي
ሓንቲ ነገር ስእልካ ኣኼባ ገይሮም ነይሮም በዓል ወዲ ምን ሽሙ እዚ ኣብርሃን ለይክፍለን ገብረ ብርሃን ዘርአ ገለገለስ ኣኼባ ገይሮም ነይሮም ሰዓት ኩነታት ምክንያቱ ሽዑ ፍሬሽ እቲ ዝውቃዕ ዘሎ እቲ ናይ ቁጠባ ሓላፊ ዝነበረ ናብ ሓማሲ ናይ ምሕዳር 8 ሕጂ ሳቶም ብሃንደበት ምሰንቲ ኣኼባ ኣትዮሞም ድዮም ዋላ ብገለ ኣትዮሞም ሲ ብረትኩም ኣውርድ ኢሎሞም ነይሮም ሰን ዳኣነ ዝሰምዖ እዚኣ ሕጂ ካልእ ሳዕብየን ከይትመፅእ ተባሂላ እዮም ሽዑሶም ሰለስቲኦም ብረቶም ሒዞም ከኣስመሮም ዳኣተው ኣስመራ ኣትዮም ግን ከምኡ እውን እቲ ናይ ፋሉል ከይዲ በዚሒ እዩ ማለት ብሸነኽ ብመነኻትብሎ ብምሕዳር ቁጥር 4 ከይተረፉ ካብቲ ናይ ስዒድ ሳልሕ እንታይ ዝበሃል ነበርኩም ዳርጋ ብሓይሊ ብገለ ዝኸዱ ነይሮም ብኩል በዓል ኪዳና ዓንደ መስቀል ንገዛ እርሱ ብኡ ኸይዱን በዓል ወኪ ኸይዶም ኣብ መወዳእቱ ግን ኪዳነ ንኣብነት ኪዳነ ዓንደ መስቀል ነስመራ ኣትዩ ምስኡ ዝኣተዉ በዓል ስውእ ተወልደ ወዲ መኣዛ ስውእ ኪዳነ ዓንደ መስቀል እውን ትሰውኢ ሓደ እውን ካብቶም ውፍያት ዝበሃሉ ናህና ዝነበሩ ኣብዚ ከባቢ ክሮቸሮሳ ወይ ወንጌላዊት ቤተክርስትያን ዘላ ብትሕቲ ኣጋራጅ ነይራቶ ተኽለ ጊላጋብር ዝተባሃለ እሱ ምስኣቶም ተሰዊኡ ምክንያቱ ገርመካ ንሳቶም ብሓንሳብ ሰለስቲኦም እንዳኸዱ ከለዉ ተኽለስ እቲ ወዱ ንተኽለ ነቲ ተኽለ ጊላጋብርሲ ኣብ በድሕሪኦም ኸይድ ነይሩ ምስኦም ትቆልዓ ሕጂ ተኽለ ይብሎ ተመለስ ዝወደይ ገለ ኢልዎ ትቆልዓ ሞጎስ ሽሙ ኣብ ካናዳ ኣሎ ሕጂ ኣጋጣሚ ከማን ረኺበ ነይረሲ ኣብቲ መፅሓፍ ክሕግዘኒ ኢለሲ ከም ክገርመካ ስጋብቲ መስዋእቲ ከባቢኦም ዝነበሩ ከባቢ እንዳማርያም እዮም ተሰዊኦም ሳቶም ከባቢ እንዳማርያም ተሰዊኦም ስጋብኡ ምስኦም ከይደ እዩ ዝብለካ ስቆልዓ ኣቦይ ተመለስ እናበለኒ ከሎ ከይዳ ኣቦኡ ግን ኣብኣ ተሰዊኡ ምሳቶም እዚ ሓደ ካብቶም ውፍያት ዝበሃሉ ናህና ኣብ ስመራ ዝነበሩ እዩ ምስኣቶም ምስ በዓል ወዲ ዓወተ ምስ በዓል ወዲ መን ሽሙ ወዲ ላምዛ ዝበዓል ላምዛ ሪኢኻ ኣላ ምስኡ ዝራኸቡ ዝነበረ ወዲ ላምዛ ከዓ እቲ ወዲ ሕጂ እዚ ናይ በዓል ኪዳነ ዓንደ መስቀል እዩ ናይ በዓል ወዲ ባሻይን ናይ ኪዳነ ናይ ወዲ ባሻይን ናይ በዓል ተስፋይ በላይን ግን እዚ ከዓ ንበይኑ ከዓ እዚ ከዓ እሶም ከዓ ንበይኖም ስጋብ ኦፕሬሽናት ገብሩ ነይሮም ኣብ ኣስመራ ማዕት ኦፕሬሽናት ነይሩ ግን እቲ ሪፖርት ንመን ህቦ ወላ ሓደ ሪፖርት በሎን ህዝቢ ሓይልታት ክቡ ይኽእሉ ንጀብሃ ክቡ ይኽእሉ ዋላ ነቲ እንተዳ ኢዲኤም ኮይኖም ፋሉል ኮይኖም ንዕውን ሪፖርት ክቡ ይኹን ኣብ ማእኸል ኣስመራ እዩ ዘሎ ኩሉስ ተሓርቢትዎም እዩ እውን ሓንቲ ሳይ ነበረ ዳርጋ እውን እቲ ብወገን ጀብሃ እውን ናይ ጀብሃ ፈዳይን ገለ እውን ናይ ስጉምቲ ክውሰደሎም ከም ዘለዎ እውን ገለታት ነይሩ እዩ ተተኻኢሉ ይምለሱ ተለይኮነ ግን ኣለካ ምሽ ስታይ ኣብዚ ሕጂ ኣማኒኤል ወዲ ባሻይ ናብ ህዝቢ ሓይልታት ይኸይድ ከም ዝበልኩኻ በዓል ኪዳነ ዓንደ መስቀል ተሰዊኦም እዮም ተስፋይ በላይ ከዓኒ በይኑ ምሸት በዚ ከባቢ ፖችቪልያ ለይቲ ኣብ መሲሕ ሕላፍ ሰዓት እንዳኸደ ከሎ ተጠወብሎ ተታኺሱ ኣብኣ ይሰዋዕ ማለት እዩ ሕጂ እቲ ናይ ፅልዋ ናይ ፋሉል ዋላ ምሳና ንዓና ኣብታ 62 ከም ዝፀልወና ኣቐዲሙ ከምዚ ሕጂ ክገልፆ ፀናሕኹ ብኸምኡ እንዳጓሃረ ኣብ ከምዚ ደረጃ ይበፅሑ ስለዚ ናይ ፋሉል ብከምዚ መልክዕ እንተረኣናዮ ሓይሽ ምክንያቱ ሙሉእ ሜዳ ኤርትራ እዩ ፀሊዎት ከም ኣካል ናይዞም ፋሉል ተባሂሎም ዝጥቀሱ ኣነ ብምንታይ ፍሉይ ኣድቬንቸር እዩ ማለት ዝገበሮ በዓል ነብዚ ቀረባ እዋን ሞይቱ ነብሱ መሓሮ በዓል ወልዱ እያ እሶም ከዓ ምክንያቱ እንታይ ነይሩ ገሊኡ ናብ ህዝባዊ ግንባር ኸይድ ገሊኡ ናብ ኢትዮጵያ ወይ ስደት ገለ ንሱዳን ገለ እዩ ዝኸይድ ነይሩ ናይዚኦም ፍልይ ዝበለ ትርንፍ ኢሎም ከባቢ ክንደይ እዮም ዝኾኑ 8 ቢሎም ንሶማሌ እዮም ከይዶም ትጉዕዞም ነዊሕ እዩ ኣዲስ ኣበባ ገለ ገይሮም እዮም ቁርብ ስእሊ ተትበላ ክገርመካ እዚኣ ስእሊ ኣላትኒ ፀቢቓ ኣላትኒ ክብገሱ ከለዉ እዚ ሽዑቲ መጀመርያ ምብጋስ
تناي أخيبا دعرنا أخيبا نايدم سواي يناب سوان شدشين شعب متيوم أنا ذكرني أنا مسودي تخلي سو أبراهام تخلي أبزيا تخاتم لوجين يعني أنا حجسي ولدوس نالباتو بتصوتو فلتون ولدو جن متيوون إبراهام تخلسي عندنا نكاساسينا قال ملسي جلس مسارف تلا كارائلنا قليلو ذكرني إبراهام تولد لك قريب صح قليل نسي بعي وحدي نيرو قال شعوم شيء مش سيبوه مالتي خيد ولديو حجي ساتوم نسرح نخواب دكم حري فيتكا قال اسكزور خو اليوم مزوش نخيل نابتي استختماتات مالتي بقى جيروم سكدو بزي أجيروم يوم حجي زبوقا سدلو تخيلهم شو مجانا عم دخلوا أفش مجانا حديق الشي نيروم يا ريتا شو ما يذكركم من حجي نيب حكي اللي تقالوا الحين ترى بوغن شو مجانا لإثيوبيا سلابو أديس أبابا يفتون دابلو أبزيتهم بريت عتيرهم شوقوت حزوم سقاو أديس أبابا قمتا زخودو سبا زحلت نوو تقالتنا حلفو خلو بقى كينا سوم تبرتهم حزوم سوم بمسكال نرسالهم نحلفو حج نزيهم كاني مسوم تزاراريبهم حزومهم أديس أبابا أتيومهم زقور جيرم طوين طوابيهم مش برتهم قرمكا برت زلو مالتسي أبرهت تا أوبريتر يعني راتا بسيتنا يوم سوا زياتهم شعوب تخيلهم أجزاواتهم كوا أجزاء صوماليهم آتهم صومال دوتهم دلخاني I think حاو نتي دبساي عند استباله حاو حد نيقوم مع أديس كومادي قال زنبرة قال تات نيرو مثلني سب جيرو خاصون صومالاس جيروهم يوم شو منتندم تي سو ولدو دحراي تمريسوس أتيس أبزي سنكيلوس أبز غربا جزي حجي تسويو مرح مكتل مرح كان تغينيرو أيتا سانكلتن بس قلنا ودبرها كمان مرح مسرع نايتا حنت مسرع ينيرو تعمزقي أبالي نيرو تعمزقي براخي حجي هولاند الله بس قلنا برها أسمر لاتو دسمات كذكروا ذهبنا ما مسكنا براي تولد ترافيك ود مهمر عباي بايريو تمناي موسيقى مهمرناي تسفى عالم أبراهام كأني نيرو أبرهت أبرهت كأتاقوان السيتي خالا تمسوم غادت دبساي عندي و مسقون جنزوبو دبحالو زيادة مش همونتي أميمي هجي دحراي أنا سبعان شمونتن ورحي تشعات مودات كبابي خون أبكيرو مسكتكو أبكيرو تابرجيد ناي سعيسال حاوت سنحني أو لعلي كفل رخوة بابا تولي تبايلنا طبو تراخيبنا علينا بلا وتصورت راب زندي زلو بلاني سو أمانيل صورتو مال تمسايب سايس مرزنا براي أنت بطلنا بطلني نسته جيرماني أو رخبة خايلين أو أخيت ترى أخوها وشعو ولدون تولد ترافيكن أو ده زنقار هيبه يوم حجي توم سومال كيدوم تمني سوم نميدا زعتو مالت الشعب سواء شمونتن ورحت شعتيب كاو أنا ني أبيز خيد نيرن حكمنا يز خيد نيرن نعم شايت يدخل نري هشايت كيده بدحريو سوداناتي مالتي انتي بغناتو سي تي كم مع الترغبوتات اللي نيرو قديو نابتي قدنا يزيون قن فلي تفل نصومال قال خدي لهم هو مخالو من كمان محسابو من مخالو من كم تزقرمون مسبرتهم يماتيم أديس أبابا بروتهم حزامي أديس أبابا برتهم آتيم صومال كام مسبرتهم آتيم آتيم ساعتو بيت صومال من صومال بعالم إيدهم يبيبهم نحن خنجلنا هنا مسينا زبرت سخا برت نايتقاط الحين تراي لهم شعو سابئي ماتيو زيادة حنت نجار كمان أقداسي سابئ ماتيجين كاوي يزوجهم تبرت نايتقاط الحين تراي لهم تم صومال كأركي وما تبرت نايجوهايو تنبرت يوم سباسيد شعو سابئ نقول لهم أبتيهم نقليهم سعودية يوم سنة سعودية ماتيهم كاباتهم مسكنا ودبرها
ጥዑም ዝጊ መጪኦም ማለት እዩ ክገርመኩም ኣብዛ ሰዓት እዚኣስ ጥዑም ዝጊ ኣብ ጀዳ ምስ ረኸብክዎ ምስ ተራኸብና ቧዕ ተወልዲኖ እንታይ ዳ ከመይ ዳ እዛ ጉዳይ ገለ ብለኒ ኣብ ሶማልሲ ጣዕሚ ኣብቲ ቤት ማእሰርቲ ነይሩ ምሳና ተወልዶስ ተማሪኹ ኢልና እንታይ ጣዕሚ ምን ብለኹ ጣዕሚ ዘሎ ገንምታት ብለኒ ዋ እሞ ዳ ንዓይ እሱ እንዴት ትሕዝኒ ይብሎ እሱ ኢዱ ሂቡ ንፀላይ ንዓይ ተተሓዘኒ ጣዕሚ እዩ ዋይ ትንፈልጥ ነርና ዳኣኒ ሶማል ዳ ካራእያ ነራ ገለ ኢሉ ብከምዚ ይዕለን ጥዑም ዝጊ ሕጂ ኣብ ጥዑም ዝጊ በራኺ ሆላንድ ላ ሕጂ ስለዚ እቲ ኩነታት ከምዚ ነርና እዚኣቶም ብጣዕሚ ቨሪ ኣድቨንቸር ትበልካ ዓይነ ኣድቨንቸር ፅቡቅ ክለዓል ስለ ዘለዎ ኢለ እንዴ ኣገዳሲ መሲሉ ስለ ዝተረኣየኒ እዩ ኣብ ናይ መሽሙ ክንመፅእ ኣብዚ ናይ ናብ ካልእ ኣርእስቲ ሽሙ ስለ ፀኒሕና ንዝክሮ ነልዕሎ ስለ ዘለና ንስዋ ኣብርሃም ተኽለ ወዲ በይ ኮሎኔል ተኽለ ዓንደለ ኣብ ዝኾነ ይኹን ዕላል ናብ ዝበዝሐ ናይ ተጋድሎ ሓርነት ናይ ፈዳኢን ክለዓል ከሎ ሽሙ ከይተለዓለ ኣይስመን እሞ ሕጂ ንስኻ ብመጠንቲ መጀመርያ እውን ክትውደብ ከለካ ብመንገዲ ኢኻ ተወዲብካ ብድሕሪኡን ቅድሚኡን ስእሊ ክህልወካ ከል ብድሕሪኻ ብቕረባ ተፋልጥ መን እዩ ከም ሰብ ኣብርሃም መን እዩ እስኪ ግለፆ በትካ ኣብርሃም ተኽለ ናይ ሓቂ እሱ እዩ ናይ ኣብርሃም ኮኖታሲ መን እዩ ዘብል እዩ ኣብርሃም ኣነ ክገርመካ ኣነ ክፈልጦ ከለኹ ብነፍሴር ሓርበኛ ግርማይ መብራህቱ ጆርጆ እየ ትፈልጦ ግርማይ መብራህቱ ጆርጆ ንዓይ ብፃይ ኣብ ማርችን ባንድ ምሳይ ዝነበረ እዩ ካቴድራል ትሒዙ ማርችን ባንድ ምሕዳር ከተማ ብሓንሳብ ነርና ኢና ካብኡ እንደገና ኣብ ዳህላክ ማታ ከዓኒ ኣባላት ኮይና ብሓንሳብ ስለዝነበርና ሕጂ እሱ ምስ ኣብርሃም ኣቀዲሙ መራኸብ ስለዝነበረ ኣብርሃም ሳልሒ በላይ በዓል ወዲ ካስማ ይረኽቦም ነይሩ እሱ ኣብዚ 73 ናብቲ መጀመርያ የብለካ ዘለዎ ሽዑ ፍሬሽ ይመጪ ኣብርሃም ተኽለ ማለት ዳርጋ ገለ ዋሪሕ እዩ ነይርዎ ሽዑ ከምቲ ዝሰማዕኹ ኸማ ንማሕበር መንእሰያትን ተምሃሮን ናይ ምውዳብ እዩ ተኣትዩ ግን ኣብ መጨረሻ እሱ ናይ ፈዳይ ስራሕ ቀፂሎ ማለት እዩ ዳሕራይ ምስ ተረኸብና ከምቶም ብፆተይ ንኣብነት ከም በዓል ወዲ ባሻይ ማንኤል ወዲ ባሻይ ሳልሒ በላይ ከም ትውደብ ተወዲብካስ ኣብ ከተማ ድሕር ዝሰርሕ ኮንካ ምስኣቶም ሜዳ ከይድካሲ ተዋሓደ ናይ ሓደ ወርሒ ናይ ሰለስተ ቀነሲ ፖለቲካዊ ቁርቲ ያስተምህሮን ናይ ብረት ኣተኻኽሳ ናይ ሽጉጥን ናይ ካላሽንን ናይ እዚ ገለ ዝበሃላት እንጥቀመለንሲ ትመሃር ኢኻ ኣነ ግን ኦልሬዲ ምስ ተረኸብና ምስ ኣብርሃም ኣነ ወታደራዊ ትምህርቲ ኣብ ደቀ መሓሪ ዝወሰድኩ ብረት ኩሉ ዓይነት ብረት ዝፈልጥ እየ ወላ ሓንቲ ፀገም የለን ስለዚ ናተይ ሜዳ ከየ ወታደራዊ ትምህርቲ ንክመሃር ኣይተገደድን ኣብኡ ከለኹ ንሳቶም ኣብ ዝኾነ ኦፐሬሽን እውን ብረተይ ሒዘ ሶም ዝሳተፍ ነይረ ማለት ግን ብስትሩ ዋላ ሓንቲ ነገር ኣነ ሓይሽ ቁርብ ብተፈጥሮይ ወልፊ የብለይን መስተይ ሰቲኒ ሽጋራይ ሰቲኒ ሕጂ ኣብ ከምዚ በሪ ቁርተይ ኣብዚ ናይ ፈዳይን ስራሕ ወይ ከምዚ ናይ ዝኾነ ናይ ሰክረት ዓይነት ስራሕ ቁርብተይ ንዓኻ ከጋጌካ ዝኽእል ነገራት ክህልወካ ብጣዕሚ ከቢድ እዩ ስለዚ ኣነ ስለይተመርኩሲ ዋላ ብረት ሒዘስ ዋላ ኣብዚ ናይት ክለብ እንዳፃወትኩ ከለኹ ከይተረፍኩ ብረት ሒዘሉ ፃወተሉ ሙዚቃ ግዜ ነይሩ ኣብርሃም ሽዑ በዚ ፈሊጠዮ ምሱ ንነዊሕ ካብ 73 ስጋብ 75 ወርሒ ክልተ ንሜዳ ዝወፅእ ብሓንሳብ ነርና ማለት እዩ ኣብርሃም ናይ ብሓቂ እንታይ ዝበሃል እዩ ፍልይ ዝበለ ንከምኡ ተፈጥረ ሰብ እዩ ኣብ ስራሕቲ ዓመልያታት ኦፕሬሽንስ ክገበር ከሎ ኸማን ሓደ ግዜ በይኑ ፈፂሞ ዝመፅእ በይንስ ፈፂሞ መፅታ ስራሕ ዳርጋ ዋላ እውን ከምቲ ሽዑ ግዜ ብሓንሳብ ስለነበርናስ በዚ ከም ዝተፈፂሙ ገለ ትብስ ንሕና ዘይትፈልጦ ገለ ተፈፂሙ ባትርያ ተፈፂሙ
ካብኡ ግን ኣነ ሽዑ ንኩነታት ንዓይ ምስ ኣጓነፈኒ ካብዚ ምስ ወፃኹ ንሜዳ ምስ ከድኩ ልክዕ ድሕሪ ክንደይ ንራኸብ ማለት እዩ ድሕሪ 7 ወርሒ 6 ወርሒ ኢና ንራኸብ ምስ ኣብርሃም ማለት እዩ። ኣነ ባርካ ምስ ወረድኩ ወርሒ 8 እየ ድዲብ ዘለኹ እሱ ከዓ ወርሒ 9 እዩ ድመፅእ ዘሎ ካብ ኣስመራ። ስለዚ ወርሒ 2 ቅድሚታ ወፃኹላ ከማን እታ ወርሒ 2 ከማን ናይ ሰሙን ደገለ ባፅዕ ወሪደ ስለ ዝነበርኩ ኣይተራኸብናን ከይተራኸብና ኢና ኸይድና ምስኡ ሽዑ ወርሒ 2 ተራኸብና ኸይድና ሽዑ ወርሒ 9 ኢና ንራኸብ ዘለና ኣብ ዓዲ ገብራይ ኣብ ዓዲ ኸፈል ተራኺብና ካብኡ ሽዑ ኪዱ እምበር ድሓን ፅባሕ ክንዕልል ኢና ሞ ኪዱ ኢሉኒ ባርካ ኣክሶ ወሪድና ማለት እዩ ባምብቆ ኣብ ባምብቆ ወሪድና እቲ መደብ ኣዲመ ዝጠቐስክዎ ተመዲብና እንደገና መሲና ኣስመራን ከባቢኣን መፂና ኣብዚ ሕጂ ብርሃም ተኽለ ናይ ኣብርሃም እንታይ እዩ ሳይድ ገይሩ መካምሰካ ሽዑ ከመይ ጌርካ ክማን ብረት ከመይ ጌርካ ከም ትኩስ ኩሉ ግዜ ኣብዚ ሰሓርቲ ኮለና ኣብዚ ደም ከረንገመል ትበሃል ደንበታት ኣሎ ኣብቲ ሩባጋላ ማይ ወሓዚ ኩሉ ግዜ ፅሩይ ማይ እዩ ዘሎ ኣብኡ ሽዑ እዚ ቆልቋል ወዲ ቆልቋል ኣለኡ ሄድካ ተኻኽሳ ገንታት ገለለካ ምስ ክምረካ ከሉ ዳሕራይ ብዙሕ ናይ ኣክሮባት ስራሕቲ ዝሰርሕ ሰብ ዳሕራይ ንበይነይ ባህላ ኣይኮነን ወይ ኣብርሃም ተኽለ ዝኾነ ነገራት ከማን ዋላ ሳይ ዝኾነሲ ኣባል መሪሕነት ኮይኑ ከማን ናይ መሪሕነት ሉሲ ናይ መሪሕነት ከካብቦ ዘለዎ ቢሮክራሲ ይኹን ዋላ ዝኾነ ነገራት ናይ ኣብርሃም ኣይምልከቶን እዩ ብሓንሳብ ኣለኻ ንስኻ ንኣብነት ኣብ ሓደ ዓዲ ድሕሪ ኣለኻ ኮንካ ኣብርሃም ኣሎ ምሳኻ ወይ ኩልኻ ኣለኻ ከይዱ ስበት ከይዱ ኮፍ ኢሉ ምስ ክልተ ሰባት ድላይ ክገብር ይኽእል ክሰቲ ይኽእል ማይ ክሰቲ ይኽእል ዋላ ድላይ ክሰቲ ይኽእል ስኩም ከም ዝበሃል ነገራት የብሉ ነራ ዋላ ክሰቲ እንድሕር ደልዩ እዚኣ ኮፍ ኢሎም ኣለዎ 5-6 ኣለና ንመፅእ ኣላ ተሎ ብቲ ገዛ ስዋ ደሎ ገለ ዘሎ ዋላ ድሽየጥ ተሎ ከይዱ ከምፁ ስዋ ንስተ እዩ ዝብለካ ሓቢኡ ክሳብ ገይሩ ድፋዕ ስኻ ሒዚ ንዓኻ ስኻ ሓላፊ ኢኻ እዩ ዘለኹ ተጠንቅቆ ገልምታት ኢልካ ንሱ ከይዱ በይኑ ከምሳ ትገብር የለን ቁሉዕ ነገር ኣለካ ምሽ ሂወቱ ከምኡ እዩ ኣብርሃም ተኽለ ዳሕራይ ዝኾነ ነገራት ከዓኒ ድሕሪ ሰሚዑ ንዕኡ ገለ ሰባት ከይዶም ከምዚ እንዲኦም ድሉ ዘለዉ በዓል ተወልደ ወይ ድማ ከምዚ እንድሉ በዓል ሳሙኤል ድዒ ኢሎሞ ብቐጥታ መፂኡ ዝረኽበካ ባዕሉ እዩ ሳይ ትገብረካ ከምዚ ስለ ዝበሎሲ ስለምንታይ ከምዚ ኢልካ ኣይኮነን ዝብለካ ናይ ብሓቂ ኢልዎ ድዩ ኢሉ ገለ ኢሉሲ ዛረብካ መንዲ ኣነ ገለ ኢሉሲ ሓተካ እንታይ ከመይ ከምዚ ሕጂ ዝሓተትካዮ ማለት እዩ ስለምንታይ ከም ትብለን ዘለካ ትብሎ ንድዒ ስኻ ብኣይ ትዛረብ ኢኻ ኢሎምካ ገለ መለታት ገለ ከምኡታት ኣነ ብግርህ እየ ዝብለካ ዘለኹ ሓደ ኣብ ሓንቲ ኣጋጣሚ ስለ ዘጋጠመኒ ንዓይ ብፐርሶናል እዛ ሓንቲ ተቆስኩልካ ኣነ መስተይ ሰቲ ዝኾነ ወልፊ ዝበሃል የብለይን ሕጂ ምስ ገለገለት ኣብ ውሽጣዊ ምስ ኣብ ውሽጢ ተናሃሂርና ገለ መለሳት ኣታ ውፅኢት ግደ ኮይና ገለ መልታት ሽዑ ንዑ ገለ ኢሎሞ ንዓይ መፂኡ ትፅዋዕኒ እታ መደብ ከማን እውን ናይ ግዝያዊ መደብ ናይታ ቤት ፅሕፈት ውክልና ዝሃበኒ ኣኼባ እዚኣ ወዲእናታ ማለት መጪስ ከምዚ ኢልካ ተዛሪብካ ተወልደ ከምዚ ትብለና ኣለኻ ገለታት ትወቕሰና ኣለኻ ገለ መለ ምስ በለኒ ከለዲ ከም ኢልካ ኢለ ኣነ እኮ ፍልጥ እየ ከምደይ ትብሎ እቲ ጉዳይ ዝፍሎ ዘለካ ከምደይ ትብሎ 100% እየ ትፈልጥ ተወልደ ስለዚ ሓንቲ ነገር እያ ክነግረካ ኢልኒ ሕጂ ኣነ መገሻ ክኸይድ ስለዘይኽእሉ ወርድ ስለዝኾንኩ ባርካ ኢሉ እዚኣ መደበይ ሽዑ ዝወስዳኒ ኣብርሃም ሕጂ ይርእዮ ሙሉእ ሓላፍነት ዘለዎ ኣባል መሪሕነት ናይቲ ውድብ ናይቲ ቦታ ሓላፊ ኣቦ ወንበር ኣነ ድሕሪ ከም ዝገብር ኣለ ኢልዎ ኮይኑ ከይደ ኣነ ሳሙኤል ከም ዝገብር ኣለ ኢልዮ ንዓይ ዝኣምነኒ ኮይኑ ንዓኻ ካብታ ቦታ እቲኣ ኣልጊሱ ድላይ ይብሰደካ ዋላ ሰጎካ ዋላ ካልእ ሰብ ከምፃልካ ከምኡ ኢሎውነን ኣብርሃም ንክልቲኡ ድእርሞ ነቲ ሳይ ትገብርን ኣኻን ዳሕራይ ኩሉ ግዜ ኣብ ቅድሚት ክኸይድ ዘለ ዋላ ሲሲ ኣብቲ ሂወቱ ክሕልፍ ክሓልፍልካ ተደይ ኮይኑ ንዓኻ ቀዲሙ ኣይሰደካን ኣብርሃም ካብኡ ሽዑ ኣነ ምስ ተፈላለና ምክንያቱ ንሱ ክንፈላለ ከለና ኣነ ንሱን ኣነ ኣስመራ ተታሒዘ
እሱውን ኣብ መቐርካ ስልካ ሓደ ነገር ተረኺቡ ካብታ ቤት ፅሕፈት ተቐይሩ ንባርካ ፈጻሚ ሽማግለ ኣብ ፈጻሚ ሽማግለ ኸይዱ ኣነ ከዓ ከምገለ ኣብ ቤት ማእሰርቲ ከዓኒ ምስ ቀረባ ግዜ ዕድለይ ኮይኑ ካብ 7 መዓልቲ ብሸምኻትካ ኣብ ቤት ማእሰርቲ ወፂአ ካብኡ ሽዑ ፀኒሐ ቁርሰይ ምስ ጀነራል ብርሃኑ ክፈ ዝመርሖ ዝነበረ ምንቅስቓስ ኣብኡ ነይረ ካብኡ ግን ወርሒ 5 ግን ፖለቲካዊ ፅሕፈት ምስ ወረድኩ ተወልደ መፂ ኣሎ ባርካ ወሪዱ ኣሎ ኣብ ፖለቲካዊ ፅሕፈት ኣሎ ምስ በልዎ ብፅኺ ብሃዋሻይት ነይሩ እሱ ደብዳቤ ፅሒፍለይ ማለት እዩ እንኳ ድሓን ብሰላም ወፃኻ ገለ ኢሉ ይትገልፀለይ ኣብ ሓደ ነገራት ነይሩ እቲኣ ወረቐት ኣላ እሳ ኩሉ ግዜ ኣብቲ መፅሓፍ ክልተኣትያ ማለት እዩ ዋላ እትኡ ደሎ ተፃሒፉ ዘሎ ወይ እምብቦ ዳሕረ ይበሃላቶም ናብ ክልዓል ስለ ዘለዎ ኢለ እንደ ምክንያቱ ብዙሕ እዩ ዝጥቀስ ብዛዕባ ኣብርሃም በቲ ናትካ ፍልጠትን ዝነበረካ ቅርበት ከዓ ከም ኩሎም ማለት እዩ እቲ ኣጣምታኻ ክተካፍል ስለ ዝመረፅከ ንኖ እንታይ ድዩ ምስካ ክውስኸልካ ብታ ክሳይ ብድሕሪኣ እውን ዓብኣ ዝያዳ እቲ ኣብ ክፍሊ ባህሊ ምስ መፃኹ ካብ ክፍሊ ባህሊ ተቐይረ ኣብ ካልእ ቦታ መደብ ክወድብ ክወስድ ኣብ ተጎሩባ ምስ ከድኩ ኣብ ተጎሩባ ከዓ ነሱኻ መደብ ክወስድ ንራኸብ ማለት እዩ ኣብኡ ተራኺብና በቃ እቲ ፅቡቕ ዝኾነ እንታይ ዝበሃል ተራኺብና ኮፍ ኢልና ዕሊልና ታይዳ መፂኻ ገለ ኢልኒ ኣነ መፂ ኣለኹ መደብ ክወስድ መፂ ኣለኹ ከምዚ ከምዚ ኢለ እቲ ታሪኺ ኩሉ ገሊፀሉ ፅቡቕ ኣነ እውን መደብ ክወስድ መፀ ኢልኒ ኣብኣ ወዲ ኮኸብ ብርሃኑ ወዲ ኮኸቡ ነፍሴር ብርሃኑ ወዲ ኮኸብ ሓርበኛ እውን ነይሩ ኣብኣ መደብና ወሲድና ኣነ ንተሰነይ ምስ ሆቴል ኸይድ ንሱም ብመገዱ ከዓኒ ተሰነይ ይመፅእ ኣብኡ ፈፃሚ ሽማግለ ነይራ ኩሎም ነይሮም ኣኼባ ገይሮም ኣኼባ ነይርዎም ናይ ተስታይ ሕጂ ብቲ እንዳ ሻሂ ተራኺብና ነርና ግልምታት ኣበይካ ትምድብ ዘለና ኢልኒ ከበሳ ኸይድ ኣለኹ ኢለዮ ኣነ እውን ከበሳ ተመዲበ ስለ ዘለኹ ክንራኸብ ኢና ይብለኒ ማለት እዩ ኣብ ከበሳ ክንራኸብ ኢና ሽዑ ትዝገርመካ ናይ 2-3 መዓልቲ ከመን ኣይትኸውንን ሽዑ ኣኼባት ገይሮም ወዲኦምሲ ኩነታት ነዚ ናይ እምኒ ሓጀር ገለ መለታት ወምኒ ሓጀር ፀላኢ ኣቱ ስለ ዝነበረ ኣደነኡ ሓደ ብክፍልታት ኣጠማምራ ቢሎም ሓደ ሓይሊ ኣዳልዮም ነዚኡ ሕጂ ሓይሊ ዝመርሕ ትምሳሕ ነይሩ ኮሚሽነር ከዓ ግርማይ ቀሺ ኣብርሃም ከዓ ናይ ፀጥታ ኮይኖም ነሳ ቀጠሎን ድያ ብርጌድ ድያ ዝኾነ መቸስ ንዓ ሒዞም እዮም ናብቲ ድፋዕ ኸይዶም ስለዚ ኣነ ከበሳ ክመፀኒ እንዳተፀበኹ መስዋዕት ተፈሊ ማለት እዩ ኣብርሃም ተኽለ ንሳን ኣዛ ሃገር ክብሪ ንሳያ ኣዛ ሃገር ሕግሪ ኣይንጥለም ከይንጥለም ብፈጣሪ ሓልዋ ብስኒት ትፍልቕሪ ዘምሶም ነገር ከሲና ኺነብራ ኣዛ ሃገር ናብ ካልእ ድሓን ክንውፅእ ክንብል ቅድሚ ሕፍታ ቅድሚ ሕጂ ዕላልና እኮ ዝያዳ ገለ ክፋሉ ዝበዝሐ እውን ተንኪፍካዮ ዲኻ ግን ካብቶም ዝመፁና ርእቶታት ክንፅር ኣብዚ ናይ ኣዲስ ኣበባ ንተልእኾ ዝኸዱ ዝነበሩ ኣባላት ፈዳኢን ሕጂ ናይ መንግስቱ ሃይለማርያም ኣብ 76 ወርሒ 9 እታ ዝተፈተነትሉ ቅድሚኡን ከዓ ነይሩ ዋላ ኣብ ድሕሪ እውን ነይሩ እንዲ ሕጂ እቶም ሰባት ዝለኣኹ ዝነበሩ እቶም ትፈልጦም ክነነፅሮም ደልየ ምክንያቱ ኣብቲ ዋላ ደው ኢሎም ክሕቱኻ ከሉ ናይ ሰባት ምትሕውዋስ ስለ ዘሎ ብዘለካ ሓበሬታ ብጣዕሚ ኣገዳሲት እያ እዚኣ ክገርመካ እወ ኣዲስ ኣበባ ዝተመደቡ ኣቐዲሙ ዝተመደቡ እፅዋት ነይሮም እዮም ነቲ ከም እሱ ኣብርሃም ወዲ ልቢ ከም ተኸስተ ካሕሳይ እሱ ነፍሴር እውን ሓርበኛ እሱ ናብ ሽወደን ዝዓረፈ ዘርኡ ክፍላይ ካልኦት እውን
ነይሮም እዮም ትምደቡ እቲ 76 ናብቲ መጀመርያ ማለት እዩ። እዛ ናይ መንግስቱ ግን ፍሉያት ሰባት ተመሪፆም ኣብ ፀዓት ዘጋ ተበጊሶም ኣዲስ ኣበባ ኣተው እዮም ፍሉያት ሰባት ኦፊሻሊ በቲ ውድብ ማለት እዩ። ኣብቲ ዝሓለፈ እኳ ሰፊሕ ገሊፀ እቲ ተኣታትኦም ኣመራርፅኦም ከይተረበ ስለዚ ኣብ ጥቕሱ እንደ ብሎ ካብቲ ኮሜንት ሳብ ገለ እውን ሰሚዐ እንደ እቶም ሸዓ ዝኸዱ ገነት ቀለተን ኤልሳ ማረን ወዲ ባሻይ እውን ምስኦም ከይዱ እዩ። ኣነ ኣብ መደብ ክንፈልጦ ሽዑ ኣማኒኤል ወዲ ባሻይ እዚ መሓሪ ተስፋይ ወተስፋይ በላይ ወዲ በላይ ስቡ ማለት እዩ። ሕጂሲ እዚኦም እዮም ንኣዲስ ኣበባ ጎይቶም ለባሲ ከዓኒ ጠርናፊ እዮም። እዚኦም እታ ናይ መንግስቱ ጉዳይ ዝኣተው እዚኦም እዮም እቶም ተመዲቦም ዝኣተው። ቅድም ግን ኣይነበሩን ዝበለ ሰብ የለን። ንኣብነት ተሰዊኡ ስቡ ልቢ ተሰዊኡ እዩ ተኸሰ እውን መፂ እዩ ሽዑ ከማላ ምስ ንኣዲስ ኣበባ ክኸይድ ከሎ ከማን ወዲ ባሻይ ምስ ወዲ ባሻይ ሓሳብ እዮም ከይዶም ንኣዲስ ኣበባ ኣዲስ ኣበባ ክኸዱ ከለዉ ግን ተኸሰ ግን ኣብታ ናይ ኣዲስ ኣበባ ኣይተበደበ ተመሪፆም እዮም። ኣብዚኣ ኣብ ፀዓት ዘጋ መልኣከ ተክለ ዘለዋ መንሽሙ ስው ኣብርሃም ተክለ ዘለዋ ስው ማሕሙድ ቅድዋ ዘለዋ ኣብ ዓፋን ዘለዋ እዚኦም ኣርባዕትኦም ኮፍ ኢሎም ነቶም ሰባት መሪፆሞም እዮም። በቲ እንታይ ዝበሃል ንወዲ ለባሲ መንሽሙ ይሓፂዎ መን ይሓትሎ ቅድዋ ኣብ ዓፋን ይምፅዎ ምስኡ ከዓ እዩ ነይሩ በኮሎግዛይ ሕጂ ከም መራሒ ጉጅለ ኮይኑ እዩ ንሱ ተመዲቡ ከም መራሒ ጉጅለ ክኸውን እዮም ክሳገሮሞ ወላት መልእኽቲ ይኹን ምስ ኢፒኣፕ ክንሰርሕ መቲ ምስጢር እውን ዝሃብዎ ንዕዮም ንሱ ከዓ ኣባላት ሒዙ ክኸይድ እዩ። እቶም ኣባላት ከዓኒ ነቲ ምሽን ክፍፅሙ እዩ። ንሱ ከዓ ንቡር እዩ። ሓለፍቲ ድሕር ኣለውካ ኮይኖም መፅናዕቲ ተፀኒዑ መፂኡ ዝንዝን ክገበር እዩ። እቲ መራሒ ጉጅለካ ድዩ ድሕር ገለ መምርሒ ይብካ ሕራይ ኢልካ ክትኸይድ እምበሪ ስለምንታይ ኢልካ ትማጎተሉ ነገራት የለን። ስለዚ እዚኦም ኣብዚኣ ከይዶም ብሓንሳብ ዝኸዱ እዚኦም እዮም። ካሊእ ዋላ ሓንቲ የለን። እቲ በዓል ወዲ ልቢ ኣይነበሩን ኣብኡ ተመደቡን ኣይኮነን ተዘረባ። ኣብዛ ናይ መንግስቱ ሚሽን ግን እዞም 5 ሰባት እዚኣቶም ሻድሻዮም ወዲ ለባሲ ከም መራሒ ጉጅለ እዩ። ንክነነጥሮ ኢልና እንዲና ምክንያቱ ከምኡ ዝመስል ሕቶታት ወይ ኣጠቃምታ ስለ ዘሎ እዩ። ናብ ካልእ ክወስደካ ተወሊኖ ኣብ ገፊሕ እንዲት ርእስቲ ግን ኣፅም ኣቢልካሲ ናይ ሰንበል ምውፃእ እሱራት ኣብ ወርሒ 2 ከባቢ ናይ 75 ቅድሚ ወርሒ ጥሪ እወ ምሳቅ በቃ ቅድሚያ ዳ ኣይትኾኑ እቶም እሱራት ሽዓ ወፂኦም እዮም ዝወፁላ ሽዑ ኣብ ዛዕባ እታ ስርሒት ምስ ተገብረት ሸዓ ንሸዓ ክድገም ስለ ዝተመርፀ እሱ ዝኩሉ ወፂኡ ሽዑ ንሽዑ እዮም ተኪኦሞ ወፅእ ከዓ ኣብ ከምኡ ዓይነት መስርሒ ከላ ንሓደ ኣብኡ ዝነበረ ሓደ መኮነን እቲ ዝሓሸ መራፅስ ንዑ ንምእላይ ስለ ዝተወሰነ ሓደ ስርሒት ተገይሩ ነይሩ። ካልእ ከዓ ካልእ ኣሎ ገለ ሕጂ ከምዚ ግር ድብለካ ነገራት ዝመስል ኣሎ እንድዩ እቲ ናትካ ኣቃምታን መረዳእታን ወይ ዘለካ ፍልጦ እንታይ እዩ? ኣነ እዚአን ክልቲአን ተንሚሽን ፈልጠን እየ ናተን ሳይሲ ኣለኒ እንታይ ዝበሃል እቲ ዶክመንት ኣሎ ዳዕራይ ክሳይ ስለ ዘሎ ኣለኒ። ሕጂ እታ ቀንዲ ግን እታ ናይ ዕዳጋ ሓሙስ እያ ማለት እታ ኣብ ዕዳጋ ሓሙስ ዝተፈፀመት ነቲ መኮነን ንሳ እታ ሓቂ እታ ነቲ ናይ ሰንበል ናይ ምውፃእ ተገብረት ሚሽን ኣብኣ ማለት ስውምቶ ወስደሉ ተዓልየ ሰብ ንሳ እታ ናይ ሰንበል ተባህለት ትበሃል። እቲያ ካልኣይቲ ግን ምክንያቱ
تا دوكيمنتي اللو تبهال ويد ما 5 تبهال دلات أنا عدك 5 تياجن كلتين أو تين كانت سب تبصينا خاني من شو زي ودي باشا حجن أبنت نروح يزوق ماكينة غيرو ني عدك 5 أبتحيو أبا خاني سو تولدو دعوتي سو أبرام تخلي تركيبو مني أبتا غزا أبتحيو إزبل أباون فساي سو فساي سلومون نيرو خوني كنا يرأي المسلني سلزي እዚኦም ንሳቶም ከም ምዃኖም ንዚኣ ናይ ዕዳጋ ሓሙስ ከተብለና ዝገደደና እቶም ሰባት እዚኣቶም ኣብ 86 ሓደ ኢዱ ዝሃበ ሰብ ነታ ጉዳይ ነታ ኩነታት ብምልእታ እንተሰሚዕዋ ኮይኑ ተባካል ነይሩ ኮይኑ ብዝኹን ኣፍልጦ ዘለዎ ሰብ ንፀላኢ ስለ ዝነገረ ነታ ሰበይቲ ከይዶም ብቐጥታ ንርግበ ኣብ ገዛ ከይዶም ሒዞማ እዮም ሻምበል ባሻ ጳውሎስ ኣቦ ሄለን ጳውሎስ ማለት እዩ ከይዶም ትስሕቦም ወፂኦም እዮም ነቲ መኮነን ተማን ነቲ ጉዳይ ነቲ ሰብኣይ ነቲ መኮነን ከምፆ ሒዝዎ ዝመፀ ኦፊሰር ኤርትራዊ ናይ ሓዝሓዝ ዝነበረ ምንግስታብ እቲ ሞት ኣለቃ መንግስታብ ንዕኡ ከዓ ንሱስ ሕጂ ካብ ሃረር ያምፅኦሞ ኮኔረል ኮይኑስ ኣብ ሃረር እዩ ነይሩ أتبيمتهم كان سلسيوم كاني رشينهم ማለት እዩ ስለዚህ ሲ ታናይስ ታኹነታ ታኔ ዚኣ ብታናይ ወዲ ብታናይ ወዲ በላይ አማኑኤል በባ ምንሹ ዑስማን ሳልሕ ዑስማን በላይ ዝተቕሳኻኒ ታናይ ፊት ክሮ ቾረሳያ ማለት እዩ ሳኻኒ ኣባኻ ሓደ ሰብ መኮነን ተቐቲሉ ማለት ስታሊ ኣባኻኒ ዘለዎ ክገርመካ ዝነበሩ ከዓ ኣባኻኒ ተወልደ ወዲ ዓወተ ወልደርቤል ወዲ ዕሺ ወብላክ ኣብቲ ኣብ ብላክ ነይሩ ኣይብላን እዩ ኣማኑኤል ወዲ ባሻይ ማኪና ክብፅሕ ከሎ ኣባቲ ፀንሑኒ ከለን እዩ ዝብል ማለት ናይቶም ኣብርሃም ተኽለን እሱ ኣብርሃም ተኽለን እሱ ተወልደ ወዲ ዓወተን ኣብቲ ከዓኒ ተወልደ ወዲ ዓወተ ኣሎ ብላክ ኣሎ ወልደርቤል ወዲ ዕሺ ኣሎ ሳልሕ በላይ ከዓ ኣሎ ሳልሕ ኣሎ ፍሳይ እውን ኣሎ ፍሳይ ሰሎም እወ እዚኣቶም ሲ ኣብቲ ኣነ ሕጂ ሲ እንታይ ኮይነ ምስለካ እቲ ወዲ ዝወዲ ኢዱ ሂቡ ዝመፀሙ ዳሕራይ ንዓታቶም ዝተቆሶም ፍለትሳት ኤቪደንስ ዘሎ ኮይና ትስማዓኒ ኢለ እምበሪ ምናልባት እንታይ ይህምበልኩም ሰካ ኣብ ክልቲአን ስለ ዝኾኑ ሲ ኣብቲ ኣዳኣደ ትኸውን ገለ ኢለሲ ክልተ ከም ምዃኑ ዝገልፀልካ ማለት እዩ እቲ ሓደ ነይሩ ተትኾንስ ካብኡ ምፅኦም ሲ ኣብቲ ምፅኦም ከምኡ ገይሮሙ ነይሮም ተኮይኖም ሲ ኣብርሃም ተኽለ እውን ኣብኣ ከሎ ነይሩ ማለት እዩ ኣየለን ከዓ እታ ጉዳይ ከዓ ኣብቲ ዕዳጋ ሓሙስ እያ ተፈፂሙ ኣብቲ ዕዳጋ ሓሙስ ተፈፀሙ ሰባት ከዓኒ ስጉም ተወሲድዎም እቲያ ናይ ምንሽሙ ግን ፈፂማ ኣይተፈልጠትን ሬሳ ናይቲ ኣብ ዕዳጋ ሓሙስ ዝተቐትለ ሰብ ሬሳ ጥራሕ ተፈትሽ ናይቲ ኣቶም ግን ተገዛእቲ ኣይተፈተሸት ኣሎ ዋላ ሓንቲ ይኮነን ክሳዕ እወ ልካ ኣለኻ የማይ ራይት የስ ሞ ሕጂ ድሓን ክንፈላለየ እንደልየ እንደ ሕጂ ንምንታይ ኣበጊስካዮ ኣለኻ ንኣብነት ከም ሓሳብ ካልኦት እውን ከምዚ ኸማኻ ብዛዕባኡ ፍልጠት ዘለዎም ከኣነ እናቶም እንታይ ኢሎም በዝን ብዝመፅእ ሓበሬታ ሓደ ውድእ ምስሊ መረዳእታን ክንሕስ ስለ ዘለና ኢለ ማለት እዩ ካብ ክልተ ዳርጋ ፍጻሜታት ክወስደካ ትወሊና ሓንቲ እንዳኣጀካ ኣጀካ እዚ ናይ መድሃኒት መካፈሉ ዝነበረ ኣብ 77 ገለ ከባቢ ሓደ ስርሒት ተገይሩ ነይሩ ሓበሬታ ሃለወካ እዩ ዝብል ግምት ስለ ዘለኒ ወ እጂ ናይ እንዳኣጀካ ክገርመካ ኣነ ኣብቲ ብዶክሜንት ስየ ዝፈልጦ ማለት ኢንተርቪው ተገይሩ እቶም ነቲ ብተግባር ኣብቲ ቦታቲ ብኣካል ነይሮም ነበሩ እሞ እንደገና ከዓ ብኢንተርቪው ገይሩ ቃል ምልልስ ገይሮም ዝሃብዎ ንፁህ ሓበሬታ ማለት እዩ
ሕጂ እንታዮም ዝብሉ ነታ ጉዳይ እቲኣሲ ፋርማሲታ ናይ ፋርማሲ ዝዓበየ ዝነበረት ኣብ ኣስመራ ተዛዓበየት ናይ መድሃኒት መከፋፈሊት ዝነበረት ኣጀካ ነይረን እንድን ካልኦት ናይ ጢልያን ነይረን ገለ ነይረን እንድን ንስንስ ዝበላ ግን እሳታ ዝዓበየት እያ ነይራ ኣብ ርእሲኡ ሽዑኡ ኣጥናፉ መፂ ነይሩ ናብ ኣስመራ ኣብቲ ቃልኛው ከዓ ነይሩ እዎ እቲ ምክትሉ ነበረኒ ሶሪ እቲ ናይ ደርጊ ናይ ደርጊ እዎ ሕጂ እንታይ ኢሎም ባለታት ነዛ መደብ እዚኣ ስለምንታይ ተገይራ ተባሂላ እዮም ዝብሉ ንሳቶም ኣኼባ ተገይሩ ክንገሮም ከሎ ኣሎ ታሪክ ክንሰራሕ ንክእል ኣለና ተባሂሉ ዳርጋ ከምዚ ኣድቨንቸር ዓይነት እዩ ክትብሎ መስዋእቲ ንመስዋእቲ ትብሎ በቃ ዋላ ንሰዋዕ ግን እሰብኣይ እዚ ክሰማዕ ኣሎ እዚ ሓይሊ እዚ ብዝብል እዮም ንሳቶም ምክንያቱ ተቃኘው ሴሽን ሲ ካልኣይት ማዕፆ እያ ተገዛ ኣብኣ እያ ዘላታ ኣጀካሲ ኣብ ፀጋም በቃ እታ ኣንጎሎ እያ ዘላ ነታ ማዕፆ እምበሪ ሓደ እያ ኣብኣ እያ ዘላ እቲ ቅድሚኡ ከዓ ናይ ቀይሕ ባሕሪ ቤት ትምህርቲ ካኒ ሰራዊት ኣሎ ብኡ ከዓኒ ዘን ኣፋኝ ማካይኑ ኣብኡ ፐርከቡ ስለ ዘሎ ኣቱ ገለመለ ሮንዳ በቃ ሽሲ በቃ ታንክታት ገለታት ኣውቶብሊንዳታት ኢኻ ትርኢ ሽዑ እሞ እንታይ ተባሂሉ ሽዑ እቲ ንዓ ነታ መደብ ዝመርሓ ዝነበረ ስው ሓርጎት እዩ ክንኣቱ ኢና ክንዕወት ሚእቲ ከዓ ሚእቲ ክንብል ኣይንኽእልና ዋላ ገለ ተኮይኑ ግን ብፀላኢ ክትንተሓዝ የብልናኒ ሂወትኩም ሂወታስ ባዕልና ንሕልፍ ማለት እዩ ምክንያቱ እዚ ጉዳይ እዚ ታሪክ ክንሰርሕ ንክእል ኣለና ክሰማዕ ኣለዎ ሰብ እዚ ካብ ኣፍንጭኡ ካብ ኣብ ተጊኡ ተዘሚትና ውድና ተዓዊትና ክንወፅእ ንክእል ኣለና ተኽኣልና ዝበለፀ እዩ ተተረፍና ከዓ ንትረፍ ገለ ዝብል እዩ ነይሩ እቲ ስታይ በዚ መሰረት ንኺድ ተባሂሎም ብሰለስተ ንኣሽቱ ማካይን ሓንቲ ከዓኒ እንታይ ዝበሃል እዛ ትግሬቶም ሒዞም እዮም ናብኡ ዝኸዱ ኣብኡ ከዱ ከሎ ሕጂ በብሓደ ገይሮም እዮም እታ ማኪና ትግሬቶ መጀመርያ ሰዲዶማ እሳኣትያ ተፈትሻ ክትኣቱ ከለካ ይትፍተሽ ኒኻ ኖርማሊ ግን ነታ ማኪና እቲኣ ዓባይ ስለ ዝኾነት ግን ንዓ ጠጠው ኣቢሎም ኣብቲ ኣብ ደገ ተራእዩ ኣቑሑት ኣለና ኢሎሞ እትዮሞም ዳሕራይ እትዮም ካልኦት ግን በብናቶም በብናእሽቱ ማኪና ተሪሎም ኣትዮም ብቐጥታ ኣብ ስራሕ እዮም ኣትዮም ተኸፋፊሎም ኦልሬዲ ሰለስተ ገለ ናብቶም ክስታይ ኣቲኻ ንከሎም ነቶም ሰራሕተኛታት ኣብ ሓደ ቦታ ምእካብ ገለ ከዓኒ ናብቶም ናይ መኽዘን ቦታ ከዓ ከይዶም ክልተ ከዓኒ ነቲ ዋርድያ ኣብዚ ሕጂ እቲ ክልቲኡ እቲ ኣብ ውሽጢ ቤት ፅሕፈት ዘሎ ተቆፃፂሮሞ ነዚ ኣብ ደገ ግን ክቆፃፀርዎ ኣይከኣሉን እቲ ሰብኣይ ከዓ ብዕድመ ዝበለ ዓብ ሰብኣይ እዩ ነይሩ እሞ ነቲ ሰብኣይ ንእለዮ ካብታ ቦታ ነልግሶሞኒ ሰብ ስዶ ተባሂሎም ስውእ ደረስ ብርሃነ ይኸዶ ማለት እዩ ስውእ ደረስ ብርሃነ ይብሎስ ሞ ሚካኤል ይፅዋዓኩም ኣሎ ማናጀር ኢልዎም ሚካኤል ይኹን ዝኾን ይኹን ዝፀዋዓኒ ኣነ ካብዛ ቦታ እዚኣ የልግስኒ እብሎ እቲ ሰብኣይ ፅውዕኩም ኣሎ ንዑ ብኸይዱ ተልካ ኣብዮም ኣብ መጨረሽኡ ሽዑ ሽጉጥ ኣውፃእ ኣቢሉ ንሕና ተጋድሎ ሓርነት ኤርትራ ኢና ኢልዎ እቶም ሰብኣይ ተስዮም ኸይዶም ሕጂ ሸጊርዎም ኣብዚ ዓብ ሰብኣይ ዋርድያ ነይሩ መንእሰይ ድሕር ኮፍ ኢሉ ሲ ነቲ ካልእ ሲ ክሳይ ክመጪ እዩ ተባሂሉ እንታይ ክንገብር ኣለና ሽዑ ሽዑ ኢልካ ሓደ ዓብ ሰብኣይ ባሻ የለዉ እንዲኦም ኢሎም ዓብ ሰብኣይ ይመፁ ኣብ መፅኦም እዮም ዝንዑ በኢሎም ኣብታ ሰድያ ናቶም ኮፍ ኣቢሎሞ እሶም ሽዑ ትካልእ ቦታ ወሲዶሞ ስርሖም ሰሪሖም ኣብ ውሽጢ ግን 45 ደቂቕ ኣኪቦም ነቲ ኣብኡ ደሎ ሰራሕተኛ መደረ ሂቦሞም እዮም ማለት ፖለቲካል ክሳይ ሂቦም መልእኽቲ ሂቦሞም እዮም ስለምንታይ ንገብር ከም ዘለና ስለምንታይ ተቃለስቲ ኢና ንሕና ምንታይ ሃገር ኢና ንቃለስ ዘለና እዚ ንወስዶ ዘለና ንብረት እውን ንሰውራ እዩ ብዙሕ ክስታይ እዩ ኣብ መጨረሻ እውን ፅሑፋት ከይተረፈ ፅሒፎም ኤርትራ ትቅደም ኢትዮጵያ ትውደም ገለ ዝብል ብቻርኮል ጌርካ ዋላ ናይ ፈዳኢ ናይዞም ኣፋኛ ስማት ከይተረፈ ድሕዚ መስኻ እዚኦም ክስዕቡ እዮም ገለ ስማቶም ከይተረፈ ፅሒፍካ ገለ መለ ተገይሩ ኩሉ እቲ ኣቑሑት ምስ ተፃዓነ ገለ ምስ ተፃዓነ በቃ ከምዚ ናይ ኣዋፃፃ ድሕ ደሊኻ ከምቲ ዝገልፆ ትክስታይ ከምዚ ናይ ኮሎኛ ብኸምኡ ኢና ወፂና እዮም ዝብል
ወጪኦም ከይዶም ኣብታ ቦታ ብሰላም ተዓዊቶም ኣቑሑት ወፂኡ ሓንቲ ደሰሓቐተኒ ናብኣ እንዳኸዱ ከለዉ ድጉሲ ሓንቲ ኣድጊ ምስ ኣቑሑታ ጠፊኣ እናኸዱ ከለዉ ምስ ኣጓዱ ካብ ሓዝሓዝዩ ተኣኪቡ ነይሩ። ስለዚ ናይ እንዳ ኣጀካሲ ክትግበር ከላ ኸማንሲ ክትብል እኒኻ ኣብቲ ንኸይድ ብል ንመስዋዕትነት በቃ ገለሲ ክንሰርሕ ኣለና ዋላ ሱስ ክፈሎ ዋላ ንሰው ኣዳ እምበሪ መን ኢና ባፍንጮም መፂና ኸማን ንምንጥል ከም ምዃንና ክፈልጡ ኣለዎም ተባሂሉ ብመደብ ዝተገብረት እያ ብኸምኡ እያ ትግለጽ። ንምንታይ ኸልዕል እዚኣ ቁርባ ጌርካ ስሚርካ ኣላ ናይዛ ናይ እንዳ ኣጀካታ ፍሉይነታ ቃኘውሲ እሱ ይቃኘው ንባዕሉ ቃኘው ኣፍቲ ኣፍ ደገ እያ ያኒ ሰነኽ የማን ትኸውን ካብኡስ ቀትሪ ምድሪ መድሃኒት ጓሕጒሕካ ክትወፅእ እሲ ንኣድቬንቸር እዩ እምበር መእሲታት ክትለዓል ኣለዋ ስለ ዝበልኩ እየ። ክገርመካ ግን ቶም ሽዑ ኣብኣ ተሳተፉ ኣለዉ መኖ ክትሶም በዓል ኦኬ ኣብኣ ተሳተፉ ኣለዉ ሻዕ ሰባት የምስስ መን ምንሰካ ዘምህረት ዮሃንስ ኣለዋ ስውእ ሓረጎት ወዲ ኣማኑኤል ወዲ ባሻይ ዮሃንስ ዘሚካኤል ወዲ ባልጃ ገብረ ሕይወት ካብኣቶም ገለ ክልተ ኸማን ረሲዕኻ ይክብሉ። ስለዚ ንሳቶም እዚኦም ብሸሞንተ ሰባት ብትሽዓተ እዮም እምበር ትሽዓተ ሰባት እዮም ነይሮም ክገርመካ። ስለዚ ንሳቶም ብሰላም ከዓ እዮም ወፂኦም ማለት እዩ ብትሽዓትዮም እታ ጉዳይ። ስለዚ ኣብቲ ውሽጢ እቲ ኣስተምህሮ ዝሃቡ በዓል ዘምህረት እዮም ኣስተምህሮ ሂቦሞ ኣብቲ ውሽጢ ማለት እዩ። ስለዚ ንሳቶም ክትቆሱ ስለ ዝደለኹም እቶም ሰባት ተሳተፉ ማለት እዩ። ምስኣት እተኣሳሰርኩም ዓይነት ክንዝክረን መዓት እንዲትኸውኑ ስርሒታት ዝመስል ግን ሓንቲ ክነልዕላታ ብዛዕባ እዛ ናይ ባንክ ብዙሕ ሰዓት እንዲተገይሩ ማት ውሕድ ኣይኮነን ግን ሓንቲ ዛዕተ ናይ ባንክ ገለ ፍሉጥ ስለ ዝኾነ ከይነዋሓና ኣበይ ክመፅእ እንደለኹ ብዛዕባ ዋፃዕፃኻ እንዳ ኣጃያ ገይሮም ዝወፁ ኣጃያ ማለት ምናልባት ዓዘብትና እዚ ናይ ከተማ ጓሓፍ ኣጃያ ናይ ፅሬት በተን ናይ እንዳ ጓሓፍ ማለት ናይ ጓሓፍ እዮም ወፅኦም። ሕጂ እንታይ ምስለካ እዚኣ ናይ ኮመርሻል ባንክ ኦፕሬሽን ታስርሒት መሰረቱ ብናይ ስርዓት እያ ትብገስ። ሕጂ ገንዘብ ናይ ምውፃእ እዩ። ሕጂ ገንዘብ ከተውፅእ እንድሕር ኮንካ ካብ ባንካ ገንዘብ ከተውፅእ ብጎነፅ ከተውፅእ ኣይትኽእልና ብብረት ጌርካ ኣቲኻ ከምዚ ናይ ማፍያ ስራሕ ትሰርሕ ኣይትኽእልኒ ኢኻ። ምክንያቱ ኣብቲ ውሽጢ ከይተረፉ ኣብቲ ላዕሊ ኣብቲ ካልኣይ ፍሎር ዘለካ ብክሻ ገይሮም ብሬን ኣለዎም ኣብቲ ውሽጢ ነቲ ክሳይ ነቲ ቴለር ዝርዩ ጥራሕ ከምዚ ኢሎም በቃ ምስቲ ህዝቢ ክሳይ ትገብር። ስለዚ እዚኣ እንታይ ኢኻ ብሜላ እያ ክትኸውን ዘለዋ ተባሂላ እሞ እቲ ሓደ ካብቶም ስርዓት ዳዊት ኣስገዶም ዝበሃል ኣባል ኣዋድ ስራሕ ዝነበረ ኣብኡ ዝሰርሕ እዩ። እዚ ነዚ ስራሕ ክንሰርሖ እንድሕር ኮይና ነዛ ሚሽን ዝሕዝ ወይ ድማ ነቲ ናይ እንታይ ዝበሃል ደውፅእ ናይ ቡክ ዘውፅእ ዝኸፍተልካ ሕሳብ ዘሎ ሚሽን ሒዝዋ ዘሎ ሰብ ንዑ ክንኣልዮ ኣለና ኢሎም እሱ ተኣልዩ መተካእቱ ኣነ ክመፅእ ክእል እየ ዝብል ስለ ዝኾነ ነቲ ሰብ ንጭወዮ ንእለዮ ተባሂሉ በዓል ዘምህረት ኢሎም ካላስ ንጭወየና ኢሎም ዳዊት ሒዞሞ ናብቲ ገዝኡ ከይዶም ገለ ሓልፈሉ ስራሕ ንኸይድ ኣለና ክንማልኣካ ኢሎም ቤነ ዘሪሁን ይበሃል ንሱ ቤነ ዘሪሁን ንዓይ ከማ መምሃርተ እዩ ኣበስታይ ሒዞሞ ምስ ከዱ ኣብቲ ቦታ ምስ ወሰድዎ እቶም ሰባት ኣይኮንኩም ከምዚ ስለዝኾነ ሕጂ ወላ ሓንቲ ኣይትምለስኒ ኢኻ ንሕና ናባኻ ወላ ሓንቲ ሳይ ንገብረሉ ዝኾነ ነገራት ክንሕግዝ ተሓጋገዘና ክንሕግዘካ ኢና ገለመለ እቶም ባዕለይ ምገበርክለኩም ነይረ እንደ ይቦም እዚ ጉዳይስ ባዕለይ ምገበርክዎ እዚኣ ሕጂ እውን ድሕር ክሳይ ደረስ ንሓደ ምሓራይ ክቦ እዮም ማለት ንኻልእ ሰብ ክቦ ንሲ ኤርትራዊ ዝበሃል ኣይክቦን እዮም ዝኾነ ኮይኑ እዛ ጉዳይ ግን
I think ኣይተኻእለን ዲ ሰብ ተዋሂባ ንኻልያ ተዋሂባ ነይራ ግን ዳሕራይ ዳዊት ሒዝዋ ዳዊት ምስ ሓዛ 4 ሰባት እዮም ሕጂ ናብታ ቦታ ትነብሩ ዘምህረት ዮሃንስ እዩ ዝመርሓ ነይሩ ነታ ታይሓትብላ ዘምህረት ዮሃንስ ጨጋ ዮሃንስ ዮሃንስ ዘሚካኤል ወዲ ባልጃ ገብቶት ወዲ ባልጃ ዕቑባይ ዝበሃል ከዓ ነይሩ እዚኦም እዮም ነይሮም ኣብ ኣታስታይ ሕጂ ኩላቶም እዚኣቶም ሕጂ ቡክ ከፍቱ ኣለዎም መን እዩ ዘለፍታ ቡክ ትኸፍት ሕጂ ዳዊት እሱ ሕጂ በቃ ከይዶም ቡክ ስለ ዘለዎም ናብኡ ኸዱ ንሱ 100,000 ፅሕፈሎም 50,000 ፅሕፈሎም ከይዶም ብቸክ እዩ ቸክ ፅሒፎም ካሳቶም እታ ቸክ ፅሕፎምሽ ናብኡ ኸዱ ተኸቢሎም 100,000 ሒዙ ወፅእ ሓደ 50,000 ሒዙ ወፅእ 20,000 ሒዞም ከምኡ እንዳገበሩ ናብ ጣጥቃ ኣብ ዳሜራ በቃ ዳሜራ ኣብ ላዕሊ ሻርሻይ ፍሎር 4 ፍሎር ነበረ ብርሃነ ሃይለ ስርዑና ዝወና ቶታል ሲኔማ ኦድዮ ብጣዕሚ ካብቶም ውፍያት ሓደ እዩ ኣብኡ እቲ ገዛ ኣብኡ እዮም ኮፍ ኢሎም ምሳይ ዝኾኑ ካብኡ እዮም ድብገሱ ተገንዘቡ ናብኡ እዮም ሒዞሞ ድኸዱ ዳሕራይ ዝኣክል ምስ ሓዙ ቁርሰይ ምስ ሓዙ ገለገለ ነገራት እውን ሪኦም ምስ ረኣዩ ዘምህረት ጠጠው ኣብልዎ ኢሉ ያኽለና ኢሉ ሓደ 400,000 ድዩ ገለመለ ምስ ውፁእ ልዕሊኡ ክኸውን ይኽእል እንድዩ ግምታት ከምቲ ዝብሎ ኣብቲ ናይ ክሳይት ሪኦ ከለኹ ኣብቲ ኢንተርቪው ዝገበርዎ እቶም ሰባት ኣብኡ ብኣካል ዝነበሩ ገልፆ ከለዉ ወይ ድማ ዳሕራይ እውን ዳሕራይ ዝረኣኸቦ ግን ብዙሕ እቲ ገንዘብ ሒዞሞ ወፂኦም ሕጂ ትፀገም ዘሎ ከመይ ጌርካ ውፃእ ድሮ ዳሕራይ ከዓ ሓንቲ ነገር ገይሮም ከዓ ዝገርመካ ከዓኒ ከምኡ ዝበሃል ኢለ ኣነ ከማ ነብሰይ ቴሌፎን ደው ኢሎም ነቲ ባንክ እዚ ገንዘብ ተዘሚቱ ዘሎ ተጋዳሓ እንትራይ ኣውሲዳቶ ኢሎምሲ ቴሌፎን ደው ኢሎም ሎም ሕጂ ቴሌፎን ዝተደወለ ኣስመራ ኩለን ቦሎካታት እየን ተዓፅየን በይን ክወፅእ ሰብ ብጣዕሚ ፅዑቕ ዝኾነ ፀጥታ ገይሮም ክሳይ ገይሮም እዚ ሓሲቦም እዚ ማለት ዮሃንስ ሚካኤል ሓደ ዓብደልዓዚዝ ዝበሃል ናይተን ናይ ኣጅያ ከምዚ ኮንትራት ወሰደን በቃ ንሱ እዩ ሓላፊአን ንሱ እዩ ውሳይ ትገብር ባዕሉ ውሳይ ገይሩ ብንእሽተይ ማኪና ገይሩ ንገለ ሰባት በዓል ዘምህረት በዓል ገለ ሕሊፍዎም ማለት እዩ በዚ ናይ ኣጅያ ማለት ንስካሪኮ ነቶም በዓል ዮሃንስ በዓል መኒኻ ትብሎ ወዲ ባልጃ ህልምታት ከዓኒ ክዳን ናይ ኣጅያ ተኸዲኖም ናይ ጎሓፍ ምስተን መካን ዓበይቲ ናይ ጎሓፍ ምስአን ኮይኖም ነቲ ገንዘብ ከዓኒ ኣብ ክሻብ ገለ ናይ ጎሓፍ ከሻ ገለም ገይሮም ኣብኡ ገይሮሞ ብኣ ገይሮም በዛ ቤት ጌርጊስ ክወፁ ከሎ ጠጠው ኣብልዎም ጠጠው ኣቢሎሞም ሕጂ ትወዲ ስለ ዝፈልጦም ፅቡቅ ሌላ ስለ ዘለዎም ሓለፍቲ ደው ኢሉ ተዘራሪቡ መቸስ ካብታ ሽግርትያ ወፂኦም ስካሪኮም ኸዱ ማለት እዩ ስካሪኮ ምስ ከዱ ከዓ ካብቲ ጎሓፍ ገንዘቦም ሒዞም ብኣ ገይሮም ምድርፎ ገይሮም ንበዓል በዚ በዓል ውኩኳ ይኸዱኒ ነጀዋብ ዝበዓል ናይ ካርኔሽን ገለ ጌርካ በዓል ገይሮም ኣብ መገዲ ሕጂ ተጋደልቲ ናይ ህዝባዊ ግንባር እዮም ዝረኽቦም እዞ ኣቢሎሞም ሲዋ እዚ ንሕና ተጋደልቲ ናይ ጀብሃ ኢና ኣብ ከተማ ነርና ዝኻ ንብረትና እዩ ገለ ኢሎሞም እሞ ንሕና ክሳዕ ክንገብር ኢና ክንተኣማም ኢሎም ምስ ብፆትና ተራኺቦም እዮም ብፆትና ተራኺቦም ዎ ብፆትና እዮም ገለ ተባሂሎም እሶም ሒዞም ኣሽዑ ክሳዕ ዘጋ ናብ ኣብርሃለይ ክፍለ ማለት እዩ ብርሃለይ ክፍለ ብኸይዶም ገንዘብ ቆፂኦሞ ተዓውት ከምዚኣ ተወዲኣ ኣብቲ እዋን ገድሊ ዘመነ ሰውራ ማይ ኣሂ ክዘንብ ሓሳር መከራ ዕፁዋት መዓንታ ደቂ ሓደ ስድራ ሰብቅያ መሰንክር ፈዳይ ነይሪትራ ሓበን ግና ይሰውራ ኣብቲ እዋን ገድሊ ዘመነ ሰውራ ማይ ኣሂ ክዘንብ ሓሳር መከራ ዕፁዋት መዓንታ ደቂ ሓደ ስድራ ሰብቅያ መሰንክር ፈዳይ ነይሪትራ
هابت اوان قدلي زمن سورة ماي اهي خزنب حصار مكرا عصوبات مع طارق حاري سدرا سكي يا مسنكر فدايني ريترا عندنا يسو ምክንያቱ ዓቅሎም ፀበቦም ብናይ እንዳጓሓፍ እየ ብናይ ጓሓፍ ስራሕ በቃ ገንዘብ እውን ኣብቲ እንዳጓሓፍ ይብክሻ ኣሜዚ ዘገርም ነገር እዩ ናብታሽሙ ክንሰግር ሽዑ ካልእ ሓንቲ ስርሒት ኣብዚ ደርግ ምህጋር ከም ሰምፀአ ስልጣን መፅኡ ትካላት ክህግር ምስ ጀመረ ብዙሕ እንድዩ ከምኡ ኣጋጢሙ ግን ሓንቲ ከብቲ ዝነበሮኦም እንዳቤ ቀሺ ማሕረሰብ ሽዑ ካለቀ ምኒር ሃለቀ አንጽባን ነረኑ እናቶም ካልእ ኣብነት ሕጂ ካብ እንድሕር መንግስቲ ተሃጊርዎ ሲ ንምንታይ ኣብ ንብረት ሰብኡራ ዘይውዕል ተባሂሉ ኢሉ ኣብ ድባርባ ከባቢ ብዙሕ ነገር ከምኡ ስርሒታት ተገይሩ እዩ እዚኣ ሕንቺ ከም ሓንቲ ንፅልቲ ኣብነት ክነልዕላ ምደሎ هو ገርመካ ሸዓልካ እዚኣ ጉዳይ እዚኣ ትፍፀም ኮላ ኣስመራ እየ ዘለኹ ኣነ ኣስመራ ምኸመን ኣብቲ ቦታት እቲ ከባቢ ካምፖ ፖሎ እንደ ሓደ ስሮና ኣብኡ የልና ነርና ሕጂ ሃንደበት ተኽሲና ንሰምዕ ንሕና እንታይ ተረኺቡ እዩ ዳኣዚ ተኽስታት ገለ ተበልካ በቃ ወላ ሓንቲ ስቑልና በቃ ደቂስና ኢና ንግሆ ውቅሕ ምስ በለ ሰዓት 7 ናይ ንግሆ ሓደ ሰብ እንዳጉየ መፅኡ ተስፋልደት ሽሙ ኣብዚ እንዳባራተሎ ዝሰርሕ ነበር ስርዑ ናይ ኣክቲቭ እዩ መፅኡ እታ ቦታና መፂስ ቧዕ ኣቶም ሰባት ከምዚ ኢሉ ትማልሲ እዛ 107 ቀበሌ 107 ናይ ምንሽሙ ናይ ጀብሃ ሓይሊ እታ ቦጠሎኒ ኣትያስ ከብቲን ናይ እንዳሃለቀ ወሲዶሞ ኣብዚ ከዓ ተኽስ ነበረ ስለዚ ሓደ ብፃይ ኣብዚ ተወጊኡ ኣብዚ ከምዚ ኣምሰለ ጋራጅ ኣሎ እብሉና ኣነ ሃራይ ሽምባር ዝሃራይ ኣነ ክኸደ ኢለ ከይደዮ ኣብ ናይ ጎማ ናይ ማካይን ዓቢ ጎማ ኣኽቢቦም ከምዚ ገይሮም ኣብቲ ውሽጢ ታሕቲ እትዮም በዚ ጎማ ጌሮም ሓቢኦሞ ድብላዕ ትስታይ ዝፅሟዕ ገለመለ ገለ እንጨምሉ እግሩ እውን ጀኒኖሞ ብጨርቂ ገይሮም ገለመልታት ሕጂ ስካላ ገይረ ደይበ ብላዕሊ ምተልኩ ስካላሽኑ ከምዚ ዝገበረል ገይርለይ ብፃይካ ኢልዮ ድሓን ናኽወስደካ ኢና መፂና ኢለ ብፃይካ ኢልዮ ሽጉርቲ ኣብ ጀረ እዮ ብምታት ኢለ ታክሳይታ ጎማ ስሒብና ኣውፂና ብናይ ፖሊስ ማኪና ዘ መንግስቲ ራብቻ ድልብል ፖሊስ ተስፋይ ሽሙ ተስፋይ ኣነኒ ኣብሎ ስካብ ሕጂ ኣነ ከማና ይረኸብኮን ኣለኹ ናዑ ሓትት ኣለኹ ደልዮ ተስፋይ ፖሊስ ኣብ 4ይ መደበር እዩ ነይሩ ደው ይድሕሩ ደው ኢልና ቴሌፎን ኖርማል ኬና ካብቲ ደው ኢልና ከም ዝተረኺቡሉ ምስ በልና ማኪና ናይ ፖሊስ ሕዚ ይድመፅ በታ ናይ ማኪና ናይ ፖሊስ ነዚ ሰብዚ ጌርና ሒዝናዮ ተኸቢልና ናብዚ እንታይ ዝበሃል ቪያጀታ ዝብሎ ናይ ሸደልካ ምሕራም ጭራ ኣብኡ እንዳ ተስፋይ ሃይለ ኣብኡ እንዳ ማንጎሎ ዋና እንዳ ማንጎሎ ዝነበረ ኣቦይ ሃይለ እንዳ ተስፋይ ሃይለ እንዳ በዓል ጓል መምህር ወልደ ገርጊስ ያ ሰበይቱ ፀሓይቱ ኣብ ጎፁ ኢና ንወስዶ ነቲ ስቡ ወሲድናዮ ኣብኡ ሽዑ ካብ ሜዳ ሓንቲ መስርዕ ትመፅእ ለይቲ ትወስዶ ምዛ መስርዕ እዚኣ ጣዕሚ እየ ትመፅእ ገርመካ ጣዕምስ ምስኣ ነይሩ ኣብ ኣብታ ገዛ ፅቡቅ ክሳይ ገይሮም ዝጋብዙና በጋጣሚ እቲ ገዛ በዓል ዘምህረት ገዝኦም እዩ ካብኡ ለይቲ መፅኦም ተሰኪሞም ሒዞሞ ነዚ ሓውና ይወፅእ ማለት እዩ ገርመካ ወላ ሽሙ ኣይፈለጥ ኣይሓተትኮ ወላ ገለ ሓተትኮ ይኸይዱ ብኡ ገይሩ ይኸይዱ ናይዚኣ ግን ድሕሪ ክንደይ ኣነ ኣብ 2015 ናብ ካናዳ ኢንተርቪው ገይረ ነይረ ብዛዕባ ውዕሎ ጀጋኑ ኤርትራውያን ኣብ ኣስመራ ዝግበር ዝነበረ ምክንያቱ ትዝከረኒ ኣነ ናይ ብፃይ መምህር ዘርኡ ገብረ ኢየሱስ ተጋዳላይ ናይ ትግራይ ኤርትራ እዩ ነይሩ 78 ኣቢሉ ሰሊፉ ሜዳ ትስኣት ይመስለኒ ግን ንሱ እንታይ ተቂሱሲ ከምዚ ካብ 73 ስጋብ 79 ናይ ከተማ ተቃላሳይ ምዃኑ ካብ ዓዱ ኻላ ስጋብ ኣስመራን ከባቢያን ከም ዝነበረ ትጠቅስ
أبقى حنتي ويب سايت ليه نعلت كنت زخاني إنترفيو كقبليو أبدم سير تراجله حجي بوع زياس أيفولد كون كداي نجري كم سب أيفولد كون زياس أقداسي تياسك خن سواعي ليش عو أنا أوا آتي صحاتات كو تراخيت خونتات كله نسو كباب عدو خاله تدي كوينو وند فرا خمان يكون كباب عدو خاله كمان نيرو حاو من كم يدعم سلاحو نيرو هيل ماو اسمرهم هيل صور هاي لقبلي هيل ماو حجي مسو صبو رخ كبر نيرو خون خيلي وبون صبو مكساس نيرو خون خيلي مامر سلازة أنا نعو حق حش بروح سايجري مالتي كاو حجي أبو بعلال علال حجي أنا تناثيك سايت تمكري في جلس كله خو حدا هاب كولومبوس دي قاب قالوا دي قالوا دويلسي إذا تو أسي سخاخ سايدوت أخاسي أب كولومبوس الله قال ملسات قال يبلن يلس زارب أنا عجي قرمني بزعبون دا زارب خلقوا بعض دويلة أنا هدي بلن دا خويني يزقالي لي تخون خوينو نعا كم ساعات حليفة قنت تودي أو زخوني شمو سلدي قالت دي قولوت لي أي فلت أني نخاني رأي شمو نزيد سب دحر خندي كلتشان عصرت حامشان شعون دي انترفيو تقول كله أسمرة متى يعني أسمرة متى نازمرت مساعتهم نازمرت على ناي سيناين دخبتي قالتها الناس تيو توجه أسمرة توجس أب كولومبوس الله اليوم كم زي مسا بتاع انترفيو ماي كندا زغوركوا أب سوات عيسون لي كلا خلاص قبل زين زمرت أبزين دي زلت داني بلني بوع كمي مالت كاب زلو أبزي قمت نسو مسانا اندي أتي لو مسايكو ياتي سو مساقم كو ياتي ناب الجوها ناب سيزبو حيلتات نازبا قمبا يلني من دابلو يوبا ماني اللي بال قالو أنا راخبا كاينا عب تليفون هبامني دويلة رخوا قصرا قبر مالتي تراخيبنا بحراي كالو ونالو مساي زنور بتكزيتي زي تها مالسي بسلام دواتي قالو من حديثي تسوى علم تبهدلو أبزي وحسبيتالو ورقتي حليبة السرح اللو يلني رخيبيو قرمكايو تي ناي من شمو ناي إيوبسي مالسي كندي سبعة تسوي ميلي أنا شو حدا سبينا نفلت نيرنا نحن سو تخصص سلومون أقاطع خاني أبتات إرجعت طويل منو معاد سلزو عليه مستر هرمي بركتليت تخصو خوينسي وتخلوسي مع التخصي تجيرو أجي أبقى 4 سوات يوم توم استسووا 4 سوات يمساتهم سلومون تخصصي أفوركي قدي قبر سلاسي زرعي نقصي محاري جابرييل حاجوس زر ماريا زي بلينا يزود زمان زيوم حجي توم تحدي أبسمارا ما خلاص مرة يتسوي توم قالوا هون نودق يوم كيدهم تي سالسا تي رابع يوم أبي تحريز مقيو بزنقرن مالتي يا أبي مش كشت مسوات حميتهم تلزي أبزا مشين زيا 4 سبات تسويهم كندا يخونا كنكبتي كفتو بزحاتين نيران تقدري بصحي وعي حق عاش وطران كل زين كبلا كين ندن بزحات كبتين بزحات كبتي وتين بسوطة كجر مكاتي مرحي بطلوني علي حسن وحكي مرح بطلوني نسو أبس مراي تريفو ما خوص أي كالا فقاتا من هذا جمسو نيرو تقاتا لا ينسمرا دفلتا بسحرت وتشيو مسمرا فتا مسكتر بقتر وتشيو أنت مسرعون إلهي بقى شو تخسر رأيه تي بزي حقاوي نحنا دين فولتو مالتي تي نحن صاف أكلاي فولتوني بزي مصنعتي تجيرو بعنا زعتو يخون بنعتهم مصنعتي تجيرهم زعتو وصل زخونو زعتو أفتي وجيتو بتعمي حدا جنيا وين ترحم مالتي مناتو تي سايس سلزي كونه تي جن
እንታይ ተገይሩ ሽዑ ትዝገር መካን መምህር ዝመን ሽሙ ዝቀሺ ምሕረታ ወይ ዝማ ሃለቃ ኣብቲ ሰዓት ግዜ እዚ ቅድሚያ ሓንቲ ምሽን ንሕና ፈፂምና ነርና እንዳኸናቴራስ እታ ትግሬተናቱ በታ ትግሬተናቱ ጌርና ኢና ኩሉ ንብረት ኣጓዒዝናዮ ኣነ ኣክቲቭ ስሩዕ ሰብ ኣብ ገለገለ እንተሪብ ሰማዕኹ ናይ በዓል ብፃይ ሕድራይ እውን ዝገለፆም ቅድሚ ሕጂ ከብቲ ኣፈን ዓፅዩ ገለ ኣረኪብና እዩ ዝብል ንዑ ስጋ ምስ ውድብሲ ናይ ምክንያቱ እተሓባበር ነይሩ ብሰፍሕ ግን ተጓይዮም ኣብኡ ምስ ከይዶም ተጓይዮም ሽዑ እቲ ጉያ ስታይ ኮይኑ ቀልጢፍ ገለ ሆስፒታል ተላኢኸነን ምናልባት ፅቡቅ ፍሉያት ክንዝክር ስለ ዘለና ከም ፍፃሜታት እንዲና እዚኦም ክንጠቕሶም ዘለና ኣብዚ ናይ ስራሒት ከተማታት ኣስመራ እንዲ ዝያዳ ጥራሕ ንብል ዘለና ካብ ኣስመራ ከዓ ሙሉእ ሃገር እዩ ሙሉእ ሃገር ከዓ ድሓን በብመንገዱ ዝተፈላለየ ኣጋጣሚ ክለዓል ክእል እንድዩ ናይ ባፅዕ ግን ብዛዕባ ሓደ ሰብ ተለዓልና ተመራፂ ይመስለኒ ብዛዕባ በረቐ ናይ ብሓቂ ገርመካ ኮይ ከምዚ ኣብ ሓደ ቦታ ሲ ከም ሓደ ኣብ ርሑቕ ቦታ በይኑ ዝነብር ካብ ገዳም ዝነብር ዝመስል ነይሩ ብፃይ በረቐ ምስኡ ከዓ ነይሮም ብፆት ገለ ኣነ ዝዝክሮም ክልተ በዓል ገብረሂወት ወዲ ኣሸብር ኣብርሃ እሱ ሓደ እውን ተኸስተ ተባህለን እውን ነይሩ እዩ ገለ መስረዕሲ ነይራቶ እያ ግን ውሑዳት ኢና ንሕና ኣብ ሰምሃር ጀብሃ ይነበረትን ብጀካ ብዛ ውሽጢ ከተማ ባፅዕን ከተማታት ጊንዳዕ ገለ ገለምታት ከምዚ ኦፐሬሽናት ክገብረስ መስርዕ ዓይነት ነይራ እያ ሕጂ ንሱ ዝኩሉ ቦታታት ዝሰርሓት ዋላብቲ 75 ቦምባታት ድርበ ዝነበረ በዓል ንሶም ዝገብርዎ ነይሮም ኣብኡ ባታ ሕጂ ንሱ ኣነ ከም ዝገርኮ ኣብታ ከተማ ጊንዳዕ ድያ ዋላ ደንጎሎ ድያ እምበሪ ምሽን ነይረ ኣብታ ምሽን ኣባይ ተሰውዩ በረቐ ተሓደ እውን ሓደ ግዜ ኣጋጣሚ ነይሩ ምስ ናይ ዝዋሕ ግንባር ኣብ ሓደ ገለ ተራኺቦም ተታኺሶም ገለገለ ኣብኣ ተሰውዮም ተሰው ብፆት እውን ኣለው ተኸስተኪ ብለካ ዘለኹ ሓላፊኦም ነይሩ እዚ ምንኻ ትብሎ ገብረሂወት ወዲ ሸብር ንሱ እውን ገዛ ርሱ ኣብታ ምሽን ነይሩ ምስቶም ተወግኡ ተሰው ባገለ ደምናቶም ተፅኡ ከምዚ ደፊቖም ተሰው ብዕድል ወፅአን ወይ ካብኣ እዚኣ መዓስያ ብዚ 77 ግዜ ኣብ መንደፈራ ተሓኪሙ ከማ ንሱ ቁርተይ ከማ ናይ ስምባደ ገለ ኣርእዩ ነይሩ ሕጂ ብሂወቱ ኣብ ጀርመን ኣሎ ብጣዕሚ ሓያል ዝኾን ዳሕራይ እውን ድሕሪ እዚ ናይ ኩነታት ምስ ኣጋጠሙን ኣስመራ ከም ፈዳይ መፂ ነይሩ ኣስመራን ከባቢያ ገርመካ ገብሪ መፂ ነይሩ ሕጂ ኣብ ጀርመን ሓደ ካብቶም ንፉዓት ሰባት እዩ ኮይኑ ዘሎ ናይ በረቐ ሓፂር እቲ ስታይ እዩ ማለት ኣለካ ምሽ እቲ ኣነን ገዛ ርሰይ ከማን ኣብ መወዳእታ ኣብዚ 76 ናይ ምቅያራት ክግበር በሃል ስለዝነበረ ዳግመ ስራሕ ክግበር ስለዝነበረ ንሱ ናብ ኣስመራን ከባቢያን ክመፅእ እሱ ሳልሕ ዑስማን በላይ ባፅዕ ከባቢያን ክኸይድ ከም መደብ ከም ዝነበረ ኣነ ፈልጦ እየ ሓበሬታ ነይርኒ ግን እሱ ኣጋጣሚ ኣብኣ ከይመፀ ተሰውዩ እቲ ከዓ ኣጋጣሚ ከዓኒ ኣስመራ ከዓ ተታሒዙ ኣብ ቤት ማእሰርቲ ነይሩ ማለት እዩ ኩነታት ብድሕሪኡ ሳይ በረቐ ስታ ናይ ባፅዕሲ ምስ በረቐ ዳርጋ ቅሂማ እያ እታ ናይ ሰማራ ግን ልዕሎ ኣገዳሲ እዩ ኣብታ ናይ ቅድሚ ሕጂ እውን ኣብታ ካልእ ክፋል ኣቢሉ ዘልዓልካ እያ ኣብዚ ከባቢ ዕዳጋ 5 ፈንጂ ነታጉ ዝተፈንጀረኩ ዝተፈንጀረ መስዋዕቲ ዘጋጠመ እንዳ ሕደጋ ሕደጋ ጓልከረን እወ ሕጂ ገለ ተወሳኺ እንተትህበና ሓበሬታ እንታይ ምስለካ ብዛዕባ እታ ኩነታት ኣቐዲመቶ ቀደም ገሊፀ እንዴ ሕደጋ ግን ኣይገለፅና ሕደጋ ማለት እየ ሕደጋ ክገርመካ ድሕሪ እቲ ኩነታት
نخبب على 5 عمت تأثيرها بزح خا تساوية كرتشين عصرت حمشتن أنا زمت أخلو كابدا عرفت متى شو جزء مس أنا أقول جزء لازم مرات لازخيت أبجزان لازم مرات بعلال على ناخلنا تودب تبو جزء متى خالدن تبو أقعد أميو هذا قال متى الله قال كرنا أبز حفتال أبزي مشو سي ما تحط متى حال متى أسدلاس أنا نسولس انترفيو كتقبر أبي تبيري كدال ولا صراحة مس تصدقونكم كيدو قلت جزا خيتكم برخوبة نعخا خات بقعد أمينكم عم تسخا مساحة سخا فيلكا انترفيو مساحة توبريهم قلي يبلن مالتي ماكينال علنا أنا نتصدقان داوينا ما جوت نخيل مس تصدق سيت زمرت مالتي سيت زكا مساحة خوينا ما جوتنا نخيل ما جوت تصدقات فوتوس لزنبر تجزا رخيبو ما سلزنبرو كدنا دخلنا خلنا تابيلدين تابيلدين لازم باركين جيري نفتا بيلدين شعو تخدناس أبتي جنايت كانشلو مرد موتناي هدقا مرق مالتي نيب حقي دسمبدي بذكر نعاقن ركبينا منسنا لسولس كاني انترفيو كتقبري أبتي بي الريموني أنا خاني دحرتي كونتات مستوى فنان عنا ودحريو أيرا أخوان المجمرة جزية الشعو خريئة زي كل عامتات مالتي حامي ما خيام مسألة لا بتعم سنكت نايبيت مع أسرتي بتعم تقولي يا دخنتي عدلا حجي كلا خلص حدا نقدر نقبلنا انت اللي بتقبريها قالمتات ممكن تحجزها خان سخال لك كامش تبهي لي يا أخي كيف تقول كسي نعادي خون كس نايموتا مردي سمعي أبتجازا أبتكنشل أوتوب تنكيف سنحان بيتبلكس موت ناي يحدقا عارفة حتبل حكينا أتينا وشتو خفيلنا عن سبنا لحراي صنحنا قال خبتم بيتسب حاتيت ناس بقى عارفة قال لهمنا قبل خمي قال لنا نخرن قال زولو نيرون قال تاتبلو نيرون نو أسمري عبزي والشمية تقبر حاز تواهيلو أو حاز كسبتم بصوتا أنا زنفرت صقاينا نيرنا مالتي كدنا حنت عن بابا بسم بصوتا مهنا حنت عن بابا حسنا مغابر أب حاز يا تغبيرا بونت نور زخونة ويدماني المين كمان والسي أبتا تبير وجا تزارب كمان في عبي تايز بالي نيرو تمسوا تاسي فرم حلو مالتي فرم حلو نيرو برزيا حبتنا سيتنا دي خلاها نبحكي مسواتي يا لو مسواتي تفلياتنا السبعني أبزناي كتما سرحيتات ما بقسي سداز كونت نساناي حدقا كالوت وفيات زنبرو بزحات أبتي أكتيفلي تقادلتون معرض تقادلاي كوينوم بزحات تحيزهم كسابي هوتهم كفيلهم يم كنذكرهم سلازلنا تزرزر توعلتهم كأنه بعلو قال معلتكم لو نخلينا طرحتهم أسماتون تتذكرهم تصبوا أنا كمجمرة أنا بنفسير حربنيا قرماي مبرهات جورجيا يعني قرماي مبرهات جورجيا كابس مراخي وتي سقابتا هادي موز وصلنا حبز عدي وتيو اندغنا ميدا خيدو بسدت كيدو خاني حمام تسوي مالتي حليفو قرماي كل نجري أنا عين جزار سي أبزنا مقصاص ناي فداين ومقصاص ذات هو النسب سي أوش تختم خوينو زنكاساس سرحون دا سرح زنكاساس نبري كابتون وفيات نبري بتاعي كمون سو بخرج أنا محري هذا كابتون أبزي وشتاو سرعت كوينو أبتت بعض زمرز بعد الحدرايس وبعد الحدراي كوينو سرح نبري كرما كاناتو سوا خمتي بصوت نايكرا بصوت نعوز قلصو مس تحزي تعسيرو تعس مستعسري بقاطعمي كم عجون تقيسي أسلو زخونكو بيرسو تهانسو حتونو يا مسلني أب تجزء
ሓደ ደጋ ተፈጢሩሲ እሳት ተሰወርትሉ ማለት እዩ ምስቲ ብፃይ ዓብለሎም ስእሊ ናይቱ ረኺቦም ተኣሲሩ እንደውን ዘሎ እሱ ስእሊ ናቱ ካብኡ ተሰቂሉ ድዮም ተመሊሶም ከይዶም እዮም ቀቲሎሞ እታ ስእሊ እቲኣ ምስ ረኣዩ ማለት እዩ እምበር ንሱ ከም ሓደ ኣብ ከተማ ሳይ ዝኾነ እዩ ነይሩ ካብቲ ፍልይ ዝበለ ከዓኒ ምስ ኩሉ ሸነኻቱ ናይ ስቡ ብርሃነ ተስፋ ማርያም ወዲ ባሊላ እዩ ወዲ ባሊላ ምስ ክልቲኡ ውድብ ይሰርሕ ነይሩ ገርመጋ ህዝባዊ ግንባር ብቕጥታ ዝሰርሕ ነይሩ ምሳና ካሰንሕ ነይሩ እዩ ምክንያቱ ሲ ኣብቲ ዋፃፃ ናይ ጀነራል ጎይቶም ሲ ንመን ኢኻ ትብሎ ንበዕሉ ወዲ ኣለም ጎይቶም ብማኪና ገይሩ ዓዲ ገብራ ይደብፅሐ ንሱ ባሊላ ከማን ይብሉ ሽዑ ኣቦኡ ወይ ተስፋ ማርያም ወድኻ ከይዱ ገለመለሱ በሰሎሱ በቃ ብዓዲ ገብራይ ተራእይ ምስ በልዎ ሽጋራን ገለመለታትን ሒዙ ናብኡ ከይዱ እሱ ነስመራ ተመሊሱ ንሱ ከይዱ ኣብኡ ረኺብዎም ይበሃል ነቶም ሰባት ረኺቦም ገለ ከይፈጅ እዚኦም ሕጂ ብቕጥታ ምስ ህዝባዊ ግንባር ይሰርሕ ኣቃታተላ ናይ ሰብ ዝኸመን ኣብ ቲቪ ተኻትብሎ ኣብ ግቢ ብሕማቕ እዩ ተቐቲሉ ኣብ እሱ ተገብረ ግፍዒ ኣብ መርመራ ጥራሕ ኣብ መርመራ ሲ ዳርጋ እዮም ቀቲሎም እዮም ዝበሃል ብዓረብያ ናይ ዓረብያ ከምቲ ገይሮም ካብቲ ቤት ማእሰርቲ ውፅኦም ኣብቲ ውሽጢ እንታይ ትብሎ እዚ ግቢ ኣብኡ እዮም ረሽኖሞ ክንቀሳቀስ ኣይክእልን እዩ ነይሩ ብማሃረንትን ብክስታይን እዚኦም ሕጂ ሪኢኻ ኣለኻ ውፍያት ኮይኖም ኣብ ኣስመራ ዝሰርሑ ዝነበሩ ብማካይኖም ብሂወቶም ኣብ ዝኾነ ድፋዕ ምሳና ዝኸዱ ዝነበሩ እዮም እዚኣቶም ኣብጂ ትቐንዲ ምስ ህዝባውን ግንባር እዩ ነይሩ ምሳና ከዓ ሰርሕ ነይሩ እሱ ማሃፀን ወዲ ባሻይ ኣውቶኖሎጂ ፈራንተ ክራይ ማኪና ዝነበሮ ሓዊ ተስፋ ማርያም ኣምባሳደር ዝነበረ እስራኤል እዚ ሕጂ ብቐጥታ ምስ ህዝባዊ ግንባር ዝሰርሕ ነበረ ሰብ እዩ ተወሳኺ ግን ንሕና ብዝኾነ ኩን ነገራት ግን ረኽቦ ነርና ምሳና ሓተሓበር ማለት ሲ ብቐጥታ ገለ ደልየና ጉዳይ ማካይ ቀዳይ ነገር ናይ ክራይ ማኪና ነይሩ እዩ ሰብ እዚ ሰብ እዚ ሕጂ ሲ ናብቱ ቃታትላኻ ትሪኦ ከዓኒ እንዳጎሰስካ ካብ ማእኸል ገዙ ካብ ቅድሚ ደቆም ገለ መሊኡ ከምዚ ጌርካ እዮም እዚኦም ኣብ ማእኸል ኣስመራ እዮም ዝስዉ ዘለዉ እዚኣቶም ሕጂ ክዝከሩ ዘለዎም እዮም ናይ ብሓቂ መስዋዕቲ ድርብ መስዋዕቲ ዝኸፈሉ እዮም ከምኡ ብሂወቶም ዘለዉ ከዓ ኣለዉና እንዲኦም ሕጂ ንኣብነት ገዛኢ ወዲ ማማ ሃንሱ ገዛ ማንዳ ዝነበረት ማማ ሃንሱ ካብ ቤት ማእሰርቲ ምስ ወፃኹ ኣነ ሃዲሚ ምስ ወፃኹ ንጣባ ንግርማ ጀርጆ ማኪኑ ሒዝዎ ዝመፅእ ዝነበረ ንሱ እዩ ዋላ ክትቀደም እውን ኣብ ገዝኦም ስለንድቅስ ነበርና ምስ ማኪኑ እዩ ምሳና ዝሰርሕ ነይሩ ቸንቹካንታ ማኪና ነይራቶ ሕጂ ብሂወቱ ኣብ ኣሜሪካ ኣሎ እሱ ሰጊድ መዘንጋዕ ኣብዛ እንዳሸል እንዳደናዳይ ዝነበረ እዚ ግደፎም እዚ ከዓኒ ብማኪኑ ኣብ ዝኾነ ኦፐሬሽን ከይተረፈ ምሳና ዝሰርሕ ዝነበረ ኣብ መወዳእቱ ካብ ማእኸል ኣስመራ ከዓ ተቐቲሉ እዚኣቶም ዓበይቲ ማለት እቶም ኣነ እውን ይብለ ቅድሚ ሕጂ ተዒሰ ካባና ንላዕሊ እዮም ከማን እቲ ነቶም ደቆም ጠቂስካ ነርካ ስኻ ከማን ኣብ ትሕቲ ስድሮኦም ኣብ ደቆምን ምስ ስድሮኦም ምስ ገለዎም ከሎ ሂወቶም ክሳዕ ክገብሩ ንሕና ግዳኡ ወዲእና ኢና መፂና ዘለና መኸቦኦም ኢና ንሕሎ ስቡት ሃንሱ ንገዛ ርሳ ሓንቲ ካብተን ውሽጣዊ ስርዒ ዝነበረት ሰበይቲ እያ ኣብ ማእኸል ገዛኣ ከዓኒ እያ ከዓ ትሰውያ ምሳ ዓብለሎም ዝበሃል ተጋዳላይ ስለ ዝነበረ ኣብ ማእኸል ገዛኣ ትሰውያ ሃንሱ ካብተን ስሩዓት ኣዴታትና ሓደ ሓደ ዝያዳ ንሳ ብኣካል ትሳተፍ ዝነበረት ሰብ እያ ሓደ ከማን ካብቶም ናይ ቀደም ንሓና ኣስመራ ከም ኣክቲቭ ኮይኑ ምሳና ብዙሕ ዝሰርሕ ነበረ ስብሃቱ ባርከረን እዩ ብሂወቱ ኣሎ ሽወደን ኣሎ በቲ ዓዱ ርአ ኣለኹ ብቐዳ ርአ ነይረ ባርከረን ከመይ ዝኣመሰለ ሰብ እዩ ነይሩ ኣብታ ባርከረን ኮላ ሓደ ግዜ ሲ ኣብ ኣብርሃም ተኽለ ስዋር ኣያ ባርያ ገለ ኮፍ ኢሎም ነይሮም ኣብታ ባር ሕጂ መፂኦም ኣፋንቺ መፂኦም ሲ ኣትዮም ኣብቲ ገዛ
بت حدا سايدهم كان يرمساتهم حجي صحيح ጨርቂ ናይ መወልወሊ ሒዙ ካብቲ ሳይምጪ ናብ በዓል አብርሃም ከይድስ ተኸቢብና ኣለና ብሎ አሎ ኣቴና ኣሎ ኣይኑ ሓን ዘና ተሓነጆም ገለ ሕጂ መቸስ ርኦም ስጋብ ከምዚ እዮም ነይሮም እዚኣቶም ሰባት እዚኣቶም ምሳና ንሕና ኣብ ትሕቲኦም ኣነ ሓንቲ ነገር እዚኣኒ ብጣዕሚ ትገርመን ነበረት ካኒ ናይ ዶክተር ጴጥሮስ እያ ዶክተር ጴጥሮስ ሓደ ክኢላ መምህር ኣብ ኣስመራ ዩኒቨርሲቲ ብናይ ማዕድን ናይ ገለ መምህር ዝነበረ እዩ መጀመርያ ሃታት ገርመና ካል መጀመርያ ኣብ ኣስመራ ብስልኪ መሓነቕቲ ብናይ ስልኪ ኤሌክትሪክ ዝተቐትለ ዶክተር እዩ መጀመርያ በዓል ሳቶም ሪኻ ኣለኻ ብሃገር እዮም ኤርትራ ስለ ዝጠቐሰ ኤርትራ ስለ ዝበለ እዩ ኣብቲ ቤት ትምህርቲ ተምሃራይ ናቱ ኮይኑ ኤርፎርስ እዩ ቀቲልዎ እዚ ኤርፎርስ ከዓኒ ኢሚድየት ለኻ ጀብሃኒ ስጉምቲ ወሲዳትለ እያ ነዚ ሰብ እዚ ተስታይ ስቡእ ተኽለ ጊላጋብር ከማን ክዝክሮ ደለ ስቡእ ተኽለ ጊላጋብር ኣብዛ ክሮቸሮሳ ትሕቲ ክሮቸሮሳ ከባቢ ናይ ወንጌላት ቤተክርስትያን ኣብኡ ጋራጅ ነይራቶ እሱ ከዓኒ ምስ ተወልደ ወዲ መኣዛ እዩ ዝንቀሳቐስ ነይሩ ናይ ተወልደ ወዲ መኣዛ ስሩዕ እዩ ነይሩ ኣብ መወዳእቱ ከዓኒ ኣስመራ ምስ ኣተው በዓል ኪዳን ዓንደ መስቀል ተወልደ ወዲ መኣዛ ምስ ኣተው እቲ ግዜ ናይ ፋሉን ማለት እዩ ምስኦም ከዓ ዝንቀሳቐስ ነይሩ ኣብ መወዳእቱ ብሓንሳብ እንዳኸዱ ከለዉ እዮም ሰለስቲኦም ብሓንሳብ እንዳኸዱ ከለዉ ኪዳን ዓንደ መስቀል ተወልደ ወዲ መኣዛ ተኽለውን ኣብኣ ዝሰዋ እዩ እዚ ሓደ ካብቶም ውፍያት ኣብዚ ማእኸል ኣስመራ ኮይኖም ምሳና ዝሰርሑ ንብሉ ለዚ ክዝከሩ ኣለዎም ኣነ ካልኦት እውን ብዙሓት ስለ ዘለዉ ከምኡ ከዓ ብዙሓት ኣለዉ ኣነ ዝፈልጦ ኣነ ሕጂ በቲ ዝፈልጦ እየ ዝኸድ ኣለኹ ካልኦት ብፅሑፍ ኩላና ከዓ ንፈልጦ ማለት ኣይኮነን ናይቶም ሰባት ካልኦት ነተረዲእካ ክዝከሩ ስለ ዘለዎም ልክዕ ኣለኻ ንኽብል ኢለ እየ ምናልባት ኣብ መወዳእታ ኣብ ኣምሆ የብዕላልና ናይ ሓደ ብስራት ኢኻ ነጊርካኒ ናይ ኣማረ ደቁ ድሃዮም ረኺብካ ግርመካ እታ ራብዓይቲ ኢንተርቪው ዝገበርኩላ ቴሌፎን ቁፅሪ ስለተገብረላ ብኣ መሰረት ንሰይተማረ ንሉችያ ሰይተሓዋ እያ ካብ ርያድ እያ ትድውለለይ ተወልደይ ላትኒ ብጣዕሚ ነማረን ንሉችያም ዝዘካርካ ብጣዕሚ እንዳመስገንኩ ምናልባት ትረቦም ትደሊ ትኸውን ኣይትኸውን ክልተ ደቁ ከዓኒ ኣብ ዓዲ ቁንፁ ኣለዎ ትብለን እዚ ዓብዪ እንታይ ዝበሃል እዩ ዓብዪ ብስራት እዩ ናይ ሓቂ ስለዚ ኣነ ነዚኣቶም ሕጂ ክረኽቦም እየ ከምኡ ምስ ዝምልከቱ ኣካል እውን ተዘራሪበ ተረኺቦም ኣለዉ ደቂ ማረ ከም ዝኣመሰሎ ዓዲ ቁንፁ ኣለዉ ሕጂ ደቂ 40 ገለን ዓመት እዮም እዚኦም ክኾኑ እዞም ቆልዑ ሕጂ ሰብኡት እዮም እዚኦም ሓዳር ናብራ ገይሮም ኣለዉ ከመይ ኣለዉ እሞኒ ምናልባት እውን ብመጠኑ ዋላ ብሃገር ደረጃ ክሕገዝሉ ዝኽእሉ መገዲ ንክእል እንተለዉ ክንፍትን ኢና ኣነ ክኸዶም ወይ ከዓ ክረኽቦም ሕጂ ቴሌፎን ግን ነታ ሰብ ደዊለላ ነይረ ኣይመለሰትለይ ሰባት እውን ሰይድ ኣለኹ ብጅዳ ደዊ ቴሌፎን ኣሰይድ ኣለኹ ሓቲቶም ቴሌፎን ድዮም ብቴሌፎን ዲኹን ብገለኹን ክርከቡ ዝኽእሉ መገዲ ከይድ ዝገብር ኣለኹ ብጣዕሚ ዘሐጉስ እዩ ናይ በርኬ ኣማረ ሓሊፊኡ ሉችያ እውን ሓሊፋ ሕጂ ሰሚዐ ናይ ሉችያ እውን ኣብ ኣስመራ ምስ መፅኹ እየ ሰሚዐ እዚ ከምዚ ይመስል ናይ ብጣዕሚ ፅቡቕ ምክንያቱ ዓብ ብቐዳማይ ከምኡ ምስ በልካነሲ ዋላ ኣብቲ ኮመንት እውን ሓትሉ ስለ ዝኾኑ ኢለ እየ ሓትሉ ፅቡቕ እሞ ተወሊኖ ምናልባት ዝገበርናዮ ዕላል በዚ ዘበቃ ኣይመስለንን ምክንያቱ ትሕቶታት ተገዳስነት እንዳዓበየ ይኸይድ ስለ ዘሎ ካልኦት ፍጻሜታት ከዓ እንዳዳህሰስና እስኻ ብመንገዲ ትፈልጦ ክሳብ ክንደይ በዚ ናይ ምግላፅ ዓቕምኻ ናይ ምዝካር ክእለትካ እውን ልዑል ምስ ምዃኑ ከምኡ ጌርና ክንዕምቆ ክንፍትን ኢና እዚ እንታይ ዓይነት ካልእ ክዛረብ
ክመራመር ክስንድ ንዝብትን ሓደ ወከስ ሸፋይ ረቑሒን ክኾኖ ማለት እዩ ምናልባት ኣብዚ ቅድሚ ሕጂ ዝገበርናዮን ወላ ሕጂ እውን ንገብሮ ዘለና ብፍላይ ብዝሓለፈ እቲ ተገዳስነት እንዳዓበየ እንዳተኸታተሉ እንዳደወሉ እንዳፀሓፉ ተገዲሶም ሓሳባት ዝህቡ ሕቶታት ዘምፅኡ ርእቶታት ዝህቡ ኣለዉ እሞ ጠቓሊልካ ነዚ ተኽትም ትኽእል ይቕኒለይ ዛሚ ብጣዕሚ ኣገዳሲት እያ ኣብ ዝሓለፈ እውን ኣነ እውን ገዛእ ዝተባብዓኒ እቲ ምክትታል እዩ ዝነበረ ሎባታት እውን ዋላ ኣብቲ ኮሜንት ስደ ዝነበረ ብጣዕሚ ፅቡቅ እዩ ዋላ እቲ ሰዓቢ እውን ብምሉእ ነዚ ጉዳይ ዝተገዲሱ ስዒቡ መኻኻዊ ሪኢኻኒ ሎባታቱን ርእቶታቱን ዝህብ ዝነበረ ብዙሕ ስለ ዝኾነ ሕጂ ብኡ መሰረት ካብኡ መሰረት እየ ከዓኒ በቲ መሰረት እያ ሓምሸቲ ክፋል ክንገብራ በቂዕና ዘለና ሕጂ እውን እንተኾነ ብዙሕ ነገራት ኣለብዚኣ ርእቶኹም ልባኹም ተቐቢለ እውን ካብኡ ዝሰፍሐ ነገራት እውን ክቐርብ ኣነ ብድልው እየ ስለዚ ብጣዕሚ እየ ዘመስግን ክብረት ሃበልና እንዳበልና ኣነ ብችስ ብዚኣ ክሓልፋ ምስለኒ ክንገብሮ ፀናሕና ዕላል ንሕጂ ኣብዚ ከኣኽለና እዩ ንግዜኻ ንተገዳስነትካ ምክንያቶም ክትውከስ ትገዲኡ ትፈልጦ ስለ ዝነበርካ ንዝያዳ ዝኽርኻ ክትሕድስ ከዓ ክትፈታትሽ ቀኒኻ ዕሚቕና ኢና ብዓቕምና ክንፍትሾ ፈቲና ማለት እዩ ካልእ ከዓ ንዕኡ ሰሚዑ ተወሳኺ ናቱ ገይሩ ክህትሞ እዩ ፃውዒትና ንግዜኻ እዝየ መስግን ብሽመይን ብሽም ኩሎም መሳርሕተይ ተስፋ ገብር ካልእ እዋን ክንራኸብ ኢና ንሎሚ ብዚ ከኣኽለና እዩ ይቐኒልና ታንኪዩ ብጣዕሚ ምስግን ዝኸበርኩም ተኸታተልትና ምስ ገዲም ተጋዳላይን ሙዚቀኛን ተወልደ ገብረእግዚአብሔር ብፍላይ ኣብቲ ናይ ከተማ ስርሒታት ምስ ዝተኣሳሰር ዝፈልጦም ዝርዝራት እቶም ኣብ ዝተፈላለዩ ፍጻሜታት ከዓ እቲ ዝነበሮም ወይ እውን ካብ ብቐጥታ ካብቶም ፈፀምቱ ብፆቱ ስለ ዝነበሩ ካልእ እውን ሰነዳት ከዓ እንዳተወስከሰ ከካፍለና ፀንሐ ታሪክ እዚ ክትከታተልዎ ዝፀናሕኩም እዩ ነይሩ ኣብ ቀጻሊ ብካልእ ኣርእስቲ ብካልእ ጋሻ ገይና ክንረኸብ ክሳብ ሽዑ ኣብ ዘለኹሞ ሰላም ንሳያ ሃገር ሕዝሪ ዓይነት ፍለም ከይንፅለም ብፈጣሪ